ብእውነት ናይ ብሓቂ እምብዛ ናፊቐ ዘረብ ምሳኺ ሓንጊኤ። ሰላም ሰላም፣ ሸር በሎ ወልዳይ፣ ኣሕፊስካ ሃቦ። ብእውነት ናይ ብሓቂ እምብዛ ናፊቐ ዘሕለፍክዎ ኩሉ። ሰላማት ሰላማት ኩልኹም ትኣትዉ ዘለኹም፣ ናይ ሰንበት መዓልቲ ዕረፍቲ ንኺድ በሉ እስከ፣ ንኺድ በሉ። ይስማዕ ኣሎ ድዩ ንምዃኑ? ሓደ ሓደ እስከ ሃቡኒ። ይስማዕ ኣሎ ድዩ? እንዶ ይስማዕ ኣሎ ድዩ? ድምፂ ንዓዲና ኣሎ። ይስማዕ ኣሎ? ሓባ ሓባ። ኦኬ፣ ቴንክ ዩ። ንኺድ በሉ፣ ቁሩብተይ ሙዚቃ ክንሰምዕ እሞ ሽዑ ናብቲ ቁም ነገርና ክንከይድ። ኣታ እዚ ስእሊ ገለ ሰዱለይ ዘለኹም እንታይ እዩ? ናይ እንታይ ስእሊ እዩ? እዞም ፕራይቬት ትጽሕፉለይ ዘለኹም ግሕፈኩም እየ። ክብረሎ ህዝቢ ትግራይ ክበሃል ከሎ ውሽጢ ፍናን ወለሎ ልበይ ታሕጓስ ፍትሕ ይብለሎ። ያኮመኮ ወዲ ትግራይ ክበሃል ከሎ ፍናን ፍናን ወለሎ ልበይ ታሕጓስ ፍንጽሕ ይብለሎ። ህዝቢ ትግራይ ለጋስን ነጋስን ኣማእዚንካ መራሕን ገና እሞ ድማ ውሕድን ምዑዝን እናሃለኻ ኮይንካ ድጉፋስን ሽንኳይ ንሰብ ንጉስ ጸልእን። ህዝቢ ከም ሓደ ሰብ ሓደ ይጽዋዕ፣ ከም ሓደ ይሕሰብ፣ ሓደ ይሕሰብ። ዕረ ዝኣምን ማዕርነት ክብሩ ሕልፊ ዘይደሊ ወይ ግን ሕልፊ ገቢሩ ንኸይጎብጥ ካን ተኣምር ንዝጎብጦ ሕልፊ መሪር ናይ ማዕርነት ብዕሪ። ንትንቢተ ኦሪት መላኣዩ ኣፉ ደጊመ ይሓልፍን ግዜ ክንሕለፍ ኣይገርፈናን ሎሚ ከይተማለና መን ሞ ሒዙ ክኸድ ሰዋእና ከለና። ክብረሎ ህዝቢ ትግራይ ክበሃል ከሎ ውሽጠይ ፍናን ይወርደሎ። ልበይ ታሕጓስ ፍግእ ይብል ኣሎ። ኮምቦኮ ወዲ ትግራይ ክበሃል ከሎ ፍናን ፍናን ይወርድ ኣሎ። ልበይ ታሕጓስ ፍንፅሕ ይብል ኣሎ። እንግዳኻ ስልጣነ ፈልማዊ፣ መበቆልካ ንግስተ ሳባዊ፣ ማይ ፈለግካ ጥበብ ያረዳዊ፣ ቤት ፈላስፋ ዘርኣ ያዕቆባዊ፣ መረባኻ ይነጥዖ ሊቅነት፣ መኣድኻ የኹልስ ጅግንነት። ከም ደቅኻ ቀያሕትን ጸለምትን፣ በዓል ገሬ በዓል መሓመድን፣ ህዝቢ ከም ሓደ ሰብ ሓደ ይጽዋዕ፣ ከም ሓደ ይሕሰብ፣ ሓደ ይሕሰብ። ዕርያ ዝኣምን ማዕርነት ክብሩ ሕልፊ ዘይደሊ ወይ ግን ሕልፊ ገቢሩ ንኸይጎብል ካን ተኣምር ንዝገብቶ ሕልፊ መሪር ናይ ማዕርነት ብዕሪ። ንትንቢተ ኦሪት ምልኣዮ በልኣፉ ደጊመ ይሓልፍ ግዜ ክምሕለፍ ኣይገርፈናን ሎሚ ከይተማረጠና መን ሞሒዙ ክኸድ ሰዋእና ከለና። ከመይ ከለኻ፣ ከመይ፣ ከመይ ኣለኻ፣ ከመይ ኣለኻ፣ ከመይ ኣለኻ፣ ንቡር ኮይኑኒ ተሓተትኩኻ፣ መዓዝ መሲሒከዮ፣ መልስኻ ተለባመይ፣ ወረጃ ህዝቢ ደሓን የልካኒ፣ ዓቢኻ ልቢ። ኣነ እሞ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ኣታ ኣነ እሞ ይኹርኩሐኒ ኣሎ። ከመይ ከለኻ፣ ከመይ፣ ከመይ ኣለኻ፣ ከመይ ኣለኻ፣ ከመይ ኣለኻ፣ ንቡር ኮይኑኒ ተሓተትኩኻ፣ መዓዝ መሲሒከዮ፣ እቲ መልስኻ ተለባመይ፣ ወረጃ ህዝቢ ደሓን የልካኒ፣ ዓቢኻ ልቢ። ኣነ እሞ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ኣታ ኣነ እሞ ይኹርኩሐኒ ኣሎ። ኣነ እሞ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ይኹርኩሐኒ ኣሎ፣ ኣታ ኣነ እሞ ይኹርኩሐኒ ኣሎ። ኣታ ኣነ እሞ፣ ኣታ ኣነ እሞ፣ ኣታ ኣነ እሞ፣ ኣታ ኣነ እሞ። Thank you ሙሉጌታ ካሕሳይ ወዲ ሮሚጭ። Thank you, thank you, thank you። ገዲም ተጋዳላይ ናይ ህወሓት። ሕጂ ኸዓ ምስዞም ሓያላት ጀጋኑ መንእሰያት ኣብ መንእሰያት ተጋሩ ወይ ከዓ ትግራይ፣ ንመሬቱን መንነቱን ብረት ሒዙ ዝቃለስ ዘሎ ተባዕ ገዲም ተቓላሳይ፣ ሙዚቁ ብጣዕሚ እየ ኣነ ዝፈትዎ። ብዝኾነ ሎማዓንቲ ጋሻ ኣለኒ፣ መምህር ተመስገን ካሕሳይ እዩ። ሎማዓንቲ ሓያል ወጥርታት ክህልወኒ እዩ ማለት እዩ። ሃርድ ቶክ፣ ኣብ ህሉ ኩነታት ፖለቲካ ሃገርና፣ ብዛዕባ ሰራዊት ኢሳያስን ደገፍቱን ኣብ ልዕሊ ህዝቢ ትግራይ ዝፈጸምዎ ገበን፣ ኤርትራውነት ማለት እንታይ ማለት እዩ? ኤርትራውነት መንነት ከ እንታይ እዩ? እቶም ሕሉፋት ኤርትራውያን ከ እንታይ ዓይነት ኤርትራውያን እዮም? እዚ ብዙሕ ሎማዓንቲ ቻለንጅ ክገብሮ እየ። ምናልባት ንዕኡ ከም ፖለቲካ ክሳራታት ከየጋጥሞ ወይ ካልእ ካልእ፣ ዝምልሶ ክምልሶ እዩ፣ ዘይምልሶ ከዓ ኣይክምልሶን እዩ። ግን መምህር ካሕሳይ ከዓ መን እዩ? ኣብ መምህር ተመስገን ካሕሳይ ማለት እየ፣ መን እዩ? ኣብ ፖለቲካ ናይ ሃገርና እንታይ ንጥፈታት ኣለዎ? ኣውንታውን ኣሉታውን ከዓ ክንገልጾ ኢና ማለት እዩ። ስለዚ ኣብዚ ኢና ሎማዓንቲ ክንከይድ ማለት እዩ። ኦኬ፣ እሞ ኣቐዲምና እቶም ደንቢያውያን ስለ ዝኾንኩም፣ ብዕጣን ናይ ደርሆ ኣፍንጫኹም ተዓጢንኩም ጋሕ በሉ፣ ምስ ኣዴታትኩም፣ ምስ ኣቦታትኩም ጉዳይ ኣይኮነን። ሎማዓንቲ ግን ሓንቲ ኣላትኒ። ብፍላይ እዚ ሕጂ ደራፋይ ብዛዕባ ህዝቢ ትግራይ እንታይ ህልውነትካ፣ እንታይ እዩ ድሃይካ፣ ኣበይ ኣለኻ፣ ከመይ ኣለኻ ክብል ጸኒሑ። ምኽንያቱ ህዝቢ ትግራይ ቅድሚ ሕጂ ዝነበሮን ሕጂ ዘለዎን ህይወቱን ሰማይ ምድርን እዩ። ውዒሉ ሓዲሩ ግን ከምቲ ናይ ቅድሚ ሕጂ 17 ዓመት ተቓሊሱ ንደርጋውያን ስዒሩ፣ ስለ ሓርነቱ ተጓናጺፉ ንህዝቢ ትግራይ ብዙሕ ነገር ዝገበረ ሕጂ ከማን ከምኡ ክመጽእ እዩ ማለት እዩ። ኣብቲ ወተሃደራዊ እንተሪእናዮ 90 ፐርሰንት ናይ ወያነ ወይ ህወሓት ጸብለልትነት ኣለዎ። ሕጂ ካብ ምክልኻል ናብ ጸረ መጥቃዕቲ ክትገብር ተኾንካ ቦታታት ስትራይታዊ የድልየካ፣ ኣበይ ተጥቅዕ ኩሉ ክትፈልጥ። ሕጂ ኣብኡ ምድላዋታት ክህልዉ ይኽእሉ እዮም። እቶም ዕሩባት ዝዓረብኩም ግን ሓለፍትኹም ብፍላይ እቶም ህግደፋውያን፣ ብፍላይ እቶም ሰራዊት ናይ ደንቢያውያን ኩሎም ሞት ክናና መይቶም ደሞም ተሰትዮም እዮም። ኣብ ዝኸድዎ ነገር የብሎምን። ኦረዲ ኣብቂዕኹም ኢኹም። እቶም ህግደፋውያን ንሕማቕ ትሓስቡ፣ ጽላኣት ናይ ሓደ ሕብረተሰብ ዘለኩም፣ ነብስኹም ዝሸተትኩም ከም ዝመተት ኣድጊ፣ ንዓኻትኩም ቁሊሕ ዝብለኩም ሰብ የለን። ካብ ሕጂ ዓለም ከኣ ፈሊጣትኩም እያ። እስኹም መን ኢኹም? ቅድሚ ሕጂ ትኸድዎ ነበርኩም መገድን ሕጂ ዘለኹሞን፣ ኣነ እስኹም ዋላ ሶሪ ሓቲትኩምኒ ንዓ ምሳኻትኩም ክሕቆፍ ኣይደልን እየ። ሓደ ሓደ ፖለቲከኛታት እንታይ እዮም ዝብሉ? ንተጋገየ ሕብረተሰብ ክንመልሶ ኣለና። እስኻትኩም እንዳፈለጥኩም ን40 30 ዓመት ነዛ ሃገር እዚኣ ኣብ ዘውደቅኩም ሰባት ስለ ዝኾንኩም ኢድ ጸናሒትን ሸናሒትን እስኻትኩም፣ ምሳኻትኩም ኮይና እዛ ሃገር እዚኣ ክነጥፍኣ ተዘይኮይና፣ ምሳኻትኩም ኮይና ሃገር ትለምዕ ስለ ዘይትኽእል፣ እዛ ሃገር እዚኣ መጀመርያ ክትድምሰስ ኣለዋ። ኤርትራ ትበሃል ሃገር ካብ ሱር መሰረቱ ካብ ኣፍሪቃ ማባ ይኹን ህዝባ ይኹን ገለ ይኹን ኩሉ እቶም ደንቢያውያን ተጋሒጥኩም ክትወፁ ክትክእሉ ኣለኩም። ዓዲ ኣምሓራኹም ዲኹም ክትከዱ፣ ኣብ ስደትኩም ዲኹም ክትበልዩ፣ እዚ ናይ ምልክት ሕቶ እዩ። ንሕና ምሳኻትኩም ዋላ ሓንቲ ንዋፅዮ ነገር የለን። ቅድሚ ሕጂ ዝዋፃናዮን ዝኸድናዮን ተቓለስናዮን ኣብ ግምት ብምእታው ክሳራታት እምበር መኽሰብ ስለ ዘየጋጠመና፣ ሕጂ ንኸስቦ ሕብረተሰብ ከም በዓል ህዝቢ ትግራይ ጥራሕ ኢና ናብኣቶም ንጽጋዕ። ካብ ህዝቢ ትግራይ ብዙሕ ነገር ተማሂርና ስለ ዘለና ብታሪኽ ናብኣቶም ተጸጊዕና ሓመድና ነጊፍና ከመይ ጌርና እዛ ሃገር ሰንኪላ ዘላ ሃገር ነተስኣ እቲ ቀንዲ ዕላማና ማለት እዩ። ካልእ እንታይ እዩ? ብፍላይ ኣነ ምሽ ኣለካ፣ ቅድሚ ሕጂ ነንሕድሕድና ተበላሊዕና ኢና እሞ ከምኡ ከየጋጥም ሕጂ ኸዓ ገለ ኢልና ብፍላይ እቶም ደቂ ኣከለ ጉዛይ፣ ኣነ ስቕ ኢለ ሸለል ዝበልኮ ነገር ብዙሕ ነገር ኣሎ እዩ። ብዙሕ ነገር ሸለል ኢልና ንዑ ግደፉ ነንሕድና እንዳተበላላዕና መሳሓ ደንቢያውያን ንኸውን ኣለና እንዳተባሃልና ከይና መጨረሻ ግን መብዛሕትኦም እቶም ደቂ ኣከለ ጉዛይ ተሪኢኻዮም፣ ተቓለስቲ መሲሎም ኣብዚ ጸኒሖም ገሊኦም ናይ ተስፋጽዮን ኩርኩራት ኮይኖም ተስፋጽዮን ተጠቒሙ ብዘይ ኮንዶም ረዊ ሰይድዎም። ሕጂ ኸዓ ተመሊሶም ከዓ ከም በዓል እዚ ተሜ ምሩር ዝበሃል ሓደ ዕፋና ዝኾነ ሰብ ሃገራዊ ኣገልግሎት ኣይፈልጥ። ኣብ ሻብዓይ ክፍሊ ምስ በጽሐ ብኣ ገይሩ ሃዲሙ ይወፅዩ። ኤርትራ ኣብ ቀርኒ ኣፍሪቃ ኣበይ ትርከብ ኣይፈልጥን እዩ። ኣይፈልጣን እዩ። ብኡ ገይሩ ስደቱ መፅዩ። ተሜ ምሩር ገለገለ ዝበሃል ገፁ ትከወል ክፅሕፍ እዩ ዝውዕል። ከምዞም ቆሎ ዘለዎም ማሰኛ ክፅሕፍ እዩ ዝውዕል ሙሉእ መዓልቲ። ሕጂ እንታይ እዩ? ቅድሚ ሕጂ ጆን ብላክ ክብል ነይሩ ክትብል እኒኹም። ድሕሪ ቁሩብ እዋናት ምስ ተስፋጽዮን ኣርሓ ናይ ተስፋጽዮን ኮይኑ ክመፀኩም እዩ። ልክዕ ኣርሓ ናይ ተስፋጽዮን ኮይኑ ክመፀኩም እዩ። ሕጂ እንታይ ኣነ እስኺ ንዒ ኤደን ዶ ገለልቲ ዘለኺ ጓልታ መበለት ሸርሙጣ ንዒ ውፂ። ክንደይ ግዜ ኣነ ኣስተውዒለልኪ እየ፣ ምኽንያቱ ትርጉም ዘለኪ ሰብ ኣይኮንክን። ውፂ ጓልታ ጋሕባ፣ ጋሕባ ጋሕባ። እተን ደንቢያውያን ካብዚ ውፃለይ፣ ውፃለይ ኣብዚ ናተይ ክትኣትዋኒ ይደልየክን ነገርክን ትከውን። ስለዚ እንታይ እዩ ዝብል ዘለኹ ኣነ፣ እዚ ተሜ ምሩር ዝበሃል ሰባት ተዳናግር ነይሩ። ሕጂ እዞም ማሕበር ባዞ እዚኣቶም ሲ፣ እዚ ማሕበር ባዞ ህዝቢ እዚ ባዞ፣ ባዞ እዩ ኩሉ ግዜ። ዕድሚኡ ሙሉእ ተቓሊሱ ነንሕድሕዱ ክኸውን ዘይክእል፣ እዛ ርእሶም እንታይ ዓይነት ርእሲ እያ ሒዞም ዓብዮም ኣነ ኣይርድኣንን እዩ። ምዚ ሰሎሙን ተስፋማርያም ዝበሃል ወይ ከዓ ወዲ መሬት ኢሉ ዝኣቱ ዝነበረ ኣብዚ ኣብ ፓልቶክ ይኹን ኣብ ገለ ወዲ ደንቢያ ንብረት ናይ ሆላንዳውያን ሰሪቑ ሕጂ ኣብ ካናዳ ኢዱ ሂቡ ዘሎ። እሱ ንህዝቢ ክጻረፍ እንዳወዓለ ነቲ ሓደ ኣውራጃ ኣከለ ጉዛይ ክጻረፍ እንዳወዓለ ሲ ልክዕ ምስኡ ኮይኑ ሲ መዓልቲ ናጽነትና ነንጸባርቕ ዶ ገለገለ? ኣበይ ዘሎ ናጽነት ከንጸባርቕ ደልዩ? ደሓር እቲ ናጽነት ማለት ትርጉሙ እንታይ? እንታይ ማለት እዩ ናጽነት? ናጽነት ዘይትፈልጥ ተኾንካ ሲ ብዛዕባ ናጽነት እንታይ ኢኻ ትዛረብ? በዓል ተሜ ምሩር ዝበሃሉ መልሓስ ጥራይ እያ ዘላቶም፣ መልሓስ ኣለዎ ምሽ? ሓደ ግዜ ኣብቲ ናይ ተፈታዊ ሾውሩም መፂኡ ነይሩ። ሃገራዊ ኣገልግሎት ፈፂምካ ዶ ገለ? ኣነስ ኣቐዲመ ስለ ዝሓሰብኩ ኣብ ጥንሲ ደይ፣ ኣብ ከብዲ ደይ ከለኹ ስለ ዝፈለጥክዎ ንህግደፍሲ ምስ ተወለድኩ ሃገራዊ ኣገልግሎት ከይከድኩ ሻብዓይ ክፍሊ ምስ በጻሕኩ ሃዲመ ከይደ ኢልዎ። ካብ ቀደሙ እንታይ ናይዚኣ እኮ ግርም ይብለካ። ሕጂ ሰባት ክእርምዎ ገለ ተፈተኑ ኣለዉ ኸዓ ነዚ በዚ ውራጃ ዝሽቅጡ ስቕ ኢልና ልቦና ጌርና ስቕ ኢልና ጸኒሕና። በዚ ውራጃ ዝሽቅጡ ነዚ ውራጃ ክእከብ ከሎ ፋሕ ከብሉ ዝውዕሉ ንቆልዑት ከበላሽዉ ዝውዕሉ 24 ግዜ ብቴሌፎን ጥራሕ ነዚ መንእሰይ ዘደናግሮ እቲ ውራጃ ከም ኣውራጃ ነብሱ ክኢሉ ንኸይከይድ ፋሕ ጭንግራሕ ዘብሎ ዘለዉ ሰባት ክድግፍዎ ርኢና። ንተሜ ምሩርስ እንታይ ኹን ክድግፍዎ? እዚ ሽለት ሽለት ኮይ ሓደ ሽለት ኮይ ሞዴስ ናይ መን ኢና ክንብሎ? ሞዴስ ናይ ጓል ዓሊ ሓንቲ ትርጉም ዘለዎ ሰብ እኳ ኣይኮነን። ኣብዚ መፂእ ጥራሕ እዩ ከምዚኦም እንታይ ኢና ክንብሎም? ሃለሉያ ድዮም ክንብሎም? ገለ ክንብሎም? ምሉእ መዓልቲ ብታ ፌስቡክ ተገቲሩ እዩ ዝውዕል። ዋላ ሓንቲ ዝገበሮ ነገር የለን። ሕጂ ከምዚ ዓይነት ኣካይዳ ሓውኹም ስለ ዝኾነ ክትከላኸልሉ። ኣንታ እምበር ዶ ኣእምሮ ኣለኩም እዩ? ሓንጎል ኣለኩም ድዩ? እንታይ እቲ ናትኩም? ኣነ ጆን ብላክ ወላ ንዓይ ሓወይ ኩን ዓርከይ ኩን ገለ ይኹን እንድሕር ተጋጊኻ ክትእረም ጥራሕ እዩ ዘለካ። ወዲ ዓድኻ ስለ ዝኾነስ ክትከላኸለሉ እንዳተጋገ። ህዝቢ ኣኮለ ግዛይ ኣየነይቲ መዓልቲ ናጽነት ርእዩ? ናጽነቱ እንተዝረክብ ነይሩ ዓዱ፣ ስደቱ፣ ደቁ፣ ኣያታቱ ዝተሰውኡ ኣያታቱ ኣብ ዋጋ ዕዳጋ ዘእቶም ስርዓት እሞ እቶም ፍሉያት ሕብረተሰብ እዚኦም እዮም ዝቃወሙ ዘለዉ እንዳበለ እስያስ ዝቕጥቅጠኩም ዘሎስ ኣብ ምንታይ መዓልቲ እዮም ናጽነት ረኺብኩም? በሉ ክነግረኩም፣ ካብዘን ኩለን ኣውራጃታት ናጽነት ዘይረኸበ ሕብረተሰብ ተልዩ እንተኾይኑ እቲ ህዝቢ ኣኮለ ግዛይ። ምኽንያቱ ብቓንዛ ዝነብር ከም ሕብረተሰብ ህዝቢ ኣኮለ ግዛይ ማለትስ መንእሰይ ኣኮለ ግዛይ ጥራሕ ኣይኮነን ተቐቲሉ መፅዩ። ኩሎም እንዲዮም ተቐቲሎም መፅዮም። ግን እቲ ዝሳቐ ዝነብር ኩሉ ግዜ እቲ ህዝቢ ኣኮለ ግዛይ እዩ። ከም ሓንቲ ጓል ብዳማ ወይ ከዓ መርዓት ወይ ከዓ ሸቃሊት ምኒኒ ኣያታትና ንሕና ንሕና ክትብል ትውዕል። ንበዓል እዚ ዘይኣለኻ ንበዓል ከምዚኦም ዘየፅረኻስ ብዛዕባ ኣያታትካ ተቐተሉ ኢልካ ክትኣሊ ወይ ትቃለስ ኣለኻ ማለት ድዩ? ነዚኦም ክትከላኸል ነዚ ብድብድ በጥባጥ ዝኾነ ሰብ ሓንቲ ኣእምሮ ዘይብሉ እንታይ ናጽነት ረኺብኩም? ናጽነት ኣለኩም ንስኹም? እስኻትኩም ኣይኮንኩም ንኦድኩም ናጽነት ኣይረኸብኩም። ጥሪትኩም ዋላ ንብረትኩም ዋላ ገበላ ዓድኹም ገበላ መሬትኩም ከማን ናጽነት ኣይረኸበን። ስለዚ ሕጂ ክትከላኸሉ ጥራሕ ትደልዩ፣ ክትከላኸሉ ትደልዩ ወዲ ዓድኹም እንተኾይኑ ክትከላኸሉ። ከምዚ ዓይነት ኣካይዳ እንተኾይኑ ኣይተማሃርኩምን ኣለኹም ማለት እዩ። ብጣዕሚ ኢኹም ዘይተማሃርኩም። ንምንታይ ከም ዘይተማሃርኩም መሲልኩም? መንእሰይ ኣኮለ ጉዛይ ካብ ሰብዓታት ኣትሒዙ እሳያስ ምስ ደቂ ደንቢያ ኮይኑ ደሞም እንዳሰተየ መፂኡ። ድሕሪ ናጽነት ከኣ መጺኹም ከኣ እንደገና ኤገን ተደጊምኩም። ኣብቲ ቃልሲ ኣያታትኩም ኣዕጽምቶም ከስኪሶም። ከም ተቓለስቲ ከማን ከም ኣብ ሰውራ ኤርትራ ከም ዝነበርኩም ከማን ደንቢያውያን ኣይኣምኑልኩምን እዮም። ኣማውትና የማውትና ነይሮም ዓዶም ከኣ ተጋሩ እዮም ከይዶምና ኣለዉ ይብልኹም ኣለዉ። ሕጂ እንታይ ኢኹም ትገብሩ ዘለኹም? ናበይ ኢኹም ትኸዱ ዘለኹም? እንታይ እቲ መልእኽቲ ናትኩም? ሓንጎል ኣለኩም ዶ ንምዃኑ? ትዛረብዎ ትሰርሕዎ ትፈልጡ ዶ? ኣነ ብጣዕሚ እዩ ዝገርመኒ፣ ብጣዕሚ። ስለዚ እዚ ሰብ እዚ ሰበይቱ ጓል ደንቢያ እያ። ክልተ ኣንስቲ እየን ዘለዎ። ሓንቲ ጓል ደንቢያ ኣላቶ፣ ሓንቲ ጓል ሰራይ ኣላቶ። ካብ ክልቲአን እዩ ወሊዱ ኢሎሞ። ከመይ ገይረን እየን እዘን ደቂ ኣንስትዮ ሎምስ ሓሲረን ካብ በዓል ተሜ፣ ካብዚ ርእሲ ዓዲ ሙሩግ ዝመስል ርእሱ፣ ካብ ክልቲአን ወሊዱ። ሕጂ እቲ ሃምቦ ሃምቦ ናይታ ደንቢያዊ ሒዝዎ መስለኒ፣ "ጸሓይና በሪቓ ክትበርቕ ዶ? ጸሓይና በሪቓ ዘብል ዳ? ጸሓይና ኣበይ ዲኻ ትፈልጣ ጸሓይ? ጸልማት ኮነ ግዜ ዝኸድካ እንታይ ይፈልጣ ብዛዕባ ኤርትራ ሰብ እዚ?" ሕጂ ኣእምሮ ግበሩ በጃኹም ኢለኩም። ናበይ ይኸዱ? ትማሊ ትማሊ እቶም ደቂ ኣከለ ጉዛይ ትበሃሉ ኣገልገልቲ ናይ ኩለን ውድባት፣ ኣገልገልቲ ናይ በዓል ተስፋጽዮን፣ ኣገልገልቲ ናይ ትግራይ ትግርኝን፣ ኣገልገልቲ ናይ ኩሉ ኢኹም ነርኩም። ስቲል ኖ ቸንጅ። ሕጂ ከማን ነብስኹም ዘይትፍትሹ፣ ናበይ ከም ትኸዱ ዘይትፈልጡ፣ በራጃ ትብሉ ኣውራጃ ኣብ ኣርባዕተ ሓሙሽተ ተመቒልኩም። እንታይ ዓይነት ርእሲ እዩ ዘለኩም? እዞም ደንቢያውያን ዝበሃሉ ክዋራዘዩ ኢልኩም ብኣኻትኩም ክውዕሉ ሓቆም እዮም። ምኽንያቱ ርእሲ የብልኩም ንስኹም። ርእሲ ኣውራጃኹም ክመርሕ ዘይኮነ ንነብስኹም ክትመርሑ ዓቕምን ብቕዓትን የብልኩምን። ሰራየ ራእይዎም፣ ሰራየ ከመይ ገይሮም ተወዲቦም ኣለዉ። ደንቢያውያን ካብ ሰማንያታት እዮም ተወዲቦም ብኣውራጃ። እዚ ሕጂ ኣውራጃውያን ኢሎም ጸርፍኹም ዘለዉ ካብ ቀደም እዮም ተወዲቦም። ሕጂ ነቕ ምባል ኣብዮምኹም ዘለዉ። ንስኻትኩም ግን ነታ ኣውራጃኹም ክትመርሑ ዘይኮንኩምስ ንነብስኹም ከማን ዝምድና ዘይብልኩም ኣውራጃ ክንመርሕ ኢና ኢልኩም ከኣ ትሓስቡ። ኣነ ገርመኒ። ሕጂ ነዚ ብጽብጽ ሰብ እዚ ሲ እንታይ ክትከላኸልሉ ኢኹም? መሰል እዩ፣ መሰል እዩ። How do you know መሰል? እንታይ መሰል ኣለካ? መሰል፣ ብዛዕባ መሰል እንታይ ትፈልጥ? ፖለቲካ ልዕሊ ዓቕምኹም፣ መሰል ልዕሊ ዓቕምኹም፣ ዓቕምኹም ንስኹም ምሕራስ ጥራሕ፣ ሓሪስኩም ጥራሕ፣ ሓሪስኩም ጎልጊልኩም ጥራሕ ብልዑ። That's it። በውራጃ ትብሉ፣ ነንሕድኩም ትበላልዑ ትውዕሉ። ሓደ ኣውራጃ ኣከለ ጉዛይ የውጽእ፣ እቲ ሓደ ካብ ናታ ምስሊ ውጺኡ ናብታ ኣውራጃ ገብር። እዚ ደይኮነን እዚ ንሪኦ ዘለና። ነብስኹም ዘይትፍትሹ፣ ጸገምኩም ኣብ ባይታ መጺኹም ጸገምኩም ዘይትፈትሑ። ንበዓል ዝብጽብጽ እዚ በቲ ኣውራጃ፣ በቲ ጅግና ኣውራጃ ዝሽቅጥ ዘሎ፣ ጽባሕ ንግሆ ተስፋጽዮን ኮይኑ ተዘይመጺእኩም ዓቕልኩም ትፈልዩ። ልክዕ ተስፋጽዮን ኮይኑ መጺኡ ክድስቐኩም ክነብር እዩ። ባእ። ሕጂ ብጣዕሚ እዩ ዝገርመኒ። ነዚ ክትከላኸሉሲ ኣነ ደምጺኒ። ስለዚ ኣነ እንታይ እየ ዝብል ዘለኹ? በጃኹም ፕሊስ ሓንጎል ግበሩ። ንሕና ጸላእቲ ነብዝሕ ኣለና። ነንሕድሕድና ከይተረዳዳእና ጸላእቲ ክንሃርም ኣይንኽእልና። ከም ኣውራጃውያን፣ እቶም ኣውራጃውያን ትበሃሉ፣ ብፍላይ ከዓ ዓደቦኹም ክህረም ከሎ እቶም ደቂ ኣከለ ጉዛይ ኣብ ሓደ ምጹ። ንምንታይ ደቂ ደንቢያ ኣብ ሓደ መጹ ኣለዉ? ሕሉፍ ሓሊፍዎም ነቶም ኣብ ሓማሴን ዝዓበዩ ናይ ኣምሓራ ዘርኢ ዘለዎም ደንቢያንካ ከም ደቂ ሓማሴን ገይሮም ሓቒፎም እዮም ምስኣቶም ኮይኖም ዝተኸሱኹም ዘለዉ። ስለዚ ናበይ ከም ትኸዱ ፍለጡ። ፖለቲካ ዓለም ናበይ የብል ተረድኡ። ሰባት ኣይተደናግሩ። ሆየ ሆየ ኣይተብዝሑ። ኣያታትና፣ ኣያታትና፣ እኒ፣ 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 እኒ እናዘርኩም እንታይ ፋይዳ ኣለዎ? ብተግባር ስርሕሉ። ብኣውራጃ ትውደቡ ፋሕ ትብሉ፣ ብኣውራጃ ትውደቡ ፋሕ ትብሉ። ንበዓል እዚ ገጫጭ ርእሲ ማቶኒ ዝመስል ሰብ ከኣ፣ ሓንቲ ኣፍልጦ ዘይብሉ፣ ንዑ ተጸሪፉ ወይ ከኣ ተነቒፉ ኢልኩም ከኣ ውሕውሕ ትብሉ ጀሚርኩም። እንታይ፣ what's wrong with you? እንታይ ጸገምኩም ንስኹም? እንታይ ሽግርኩም? ወይ ኣነ፣ ኣሕ። መላገጺኹም ኮይኑ እዚ ውራጃ እዚ፣ በዚ ውራጃ እዚ ንስኻትኩም፣ እስካ ድብሌን ሃይበለኒ፣ ኣለኺ ዲኺ? በዚ ውራጃ እዚ ንስኹም፣ ከተብሉ፣ ክትላገጹ ገለመታት፣ ኣነ I don't know, what can I say? ስለዚ፣ ትገብርዎ ፍለጡ፣ ፕሊስ። ናበይ ከም ትኸዱ ፍለጡ። በዚ ትኸድዎ ዘለኹም ኣውራጃኹም ክተድሕኑ ዘይኮነ ነብስኹም ክተድሕኑ ይትኽእሉን እዮም። ነብስኹም ክተድሕኑ ይትኽእሉን እዮም። ሓደ ሰብ ፖለቲካዊ ራእይ ተዘይብሉ ይጠፍእ ጥራይ። ፖለቲካ ራእይ እንድሕር ደኣ ዘይብልካ ጥፍኣትካ ኢኻ ትቐድም። ህግደፋውያን ፖለቲካዊ ራእይ ስለ ዘይነበሮም ኣነ ንሱ ምስ ኢሳያስ እንዳበሉ ከይዶም 20 30 ዓመት ኣብ መጨረሻ እዛ ሕጂ ንሪኣ ዘለና ኤርትራ ተተኺላ ማለት እዩ። ንስኹም ከኣ ኣያታትና ጀጋኑ እዮም፣ ንሕና ከምዚ ኢና፣ ከምዚ ኢና ትብሉ ኣለኹም። እንድሕር ኮንኩም ኣብ ሓደ ምጹ፣ ኣብ ሓደ ከይመጻኹም ተድምዕዎ ወይ ተስምዕዎ ጸላኢ የለን። ክትስዕሩ ኣይትኽእሉን ኢኹም፣ ክትሰዓሩ ጥራሕ ኢኹም። ጸላኢ ኣብ ድኽመትኩም እዩ ዝነብር ዘሎ፣ መሰረት ስለ ዘየንጸፍኩም። ሎሚ ኣብ 21 ክፍለ ዘመን ኣብ ኣውሮጳ ኢኹም ዘለኹም። ኣብ ሃዘሞ ወይ ኣብ ጨዓለ ኣለኹም፣ ንዓጎባይ ትብሉ ኣለኹም። ሎሚ ትኸድዎ ዘለኹም ኣካይዳ ተረዱ። ዓዲ ዓድኻ ግደፍዎ። ንዓይ ጸላኢየይ ተኾይኑ፣ ሓወይ ዋላ እንድሕር ደኣ ካብ መትከል ናተይ ሸተት ኢሉ ገደል እዩ ዝኣቱ። እዚ ሓወይ ሓውኻ ግደፍዎ። ሓወይ ሓውኻ ን30 40 ዓመት ከድኩም ዘምጻኹሞ ለውጢ የለን። ሰብ ማዕተብ ተዋጋእ እንተኢሎምኻ ትዋጋእ፣ ሕረስ እንተኢሎምኻ ትሓርስ፣ ፖለቲካ ግን ልዕሊ ዓቕምኻ የብልካን። ስለዚ ፖለቲካ ተምሃር። ሃገር ብዘይ ምሁር ክትመሓደር ኣይትኽእልን እያ። ኣውራጃኹም ከኣ ምህሮ ተዘይብልኩም ክተገልግሉ ኣይትኽእሉን እዮም። ኣገልገልቲ ናይ ደንቢያውያን ኮንኩም፣ መሓዮ ናይ ደንቢያውያን ኮንኩም፣ ከምዞም ጁንታ ድዮም ዝብሎም፣ እዞም ባንዳ ዲኹም ትብሎም፣ ከምዞም ባንዳታት ናይ በዓል ደንቢያ ኮንኩም ትሰርሑ ትኽእሉ እዮም። እዚ ወዲ ዛልሆማ እዚ ኸኣ ናይ ደንቢያ ባንዳ እዩ። ፈሊጥኩም ኣለኹም? ኣገልጋላይ ምሳኻትኩም መጺኡ ክትከላኸሉ ገለ ይትፈትኑ። ባእ! ያኻ ኣነ ያኻ ኣደይ መዓረይ ምሳኹም ያኽ፣ ያ፣ ያ ኣፍጋኒስታን ተኻይድካ ምስቶም ተራወር ኣብኡ ዋላ ክስታይ ትገብር ያኽ። ዓደቦኹም ክትከላኸሉ ትኽእሉ፣ ነብስኹም ክትከላኸሉ ትኽእሉ፣ ነንሕድሕድኩም ትባላልዑ ትነብሩ። ኣብ ቅድመኹም ዝኾነ ሰብ ጠጠው ክብል ዘይክእል ብሓይልን ብትብዓትን፣ እታ ኣእምሮ ግን እታ ሚሞሪ ግን የላን። ሓደ ክተመሓድሩ ይኮንኩም ንስኹም ነታ ደንበ ገዛኹም ሓዳርኩም ከማን ከተመሓድሩ ይትኽእሉ ኢኹም። እዘን ኩለን ኣንስትኹም ዝፈትሓኹም ዘለዋ ስለምንታይ ደን? ኣብ ዓዲ ዝለመድኩሞ ጽፍዒት፣ ኣብ ዓዲ ጽፍዒት እዮም ለሚድኩምኖ። ኣብዚ ምስ መጻ ሽዑ፣ ኣቲ፣ ኣቲ ቆልዓ ቀረብ እያ እንዶ ትኽሳይ። ዋ፣ ግደፈኒ፣ እዚ እኮ ኣውሮጳ እዩ። ሃዘሞ ዘለኻ መሲሉካ። ብጽፍዒት ኣላ ድዳ ኢሉካ እዩ። ሽዑ ኮንታክት ፐርሰን ትጽውዕ፣ እንታይ ገይሩኪ? ሃሪምኒ። ንዓ፣ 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 ክዳውንትኻ ሒዝካ ኣብ ጽርግያ ኢኻ ትድርበ። በቃ ሃዘሞ ዘለኻ መሲልካ ብሓይሊ ገለ ገዓት ብርጭቕ ጠስሚ ክትብላ ከብድኻ ናይ 9 ወርሒ መሲሉ ክንዲዚኣ ኮይና ታባ ክትወፅእ ኣይትኽእልን ኣብዚኣ መፂኻ ሽዑ ኣከለ ኣከለ እንታይ ኣከለ ኣከለ ብኣከለ ስርሓሉ ክሰርሕ እዩ ዘለካ። ኩሉ ግዜ ፅጋባ ፅጋባ እዩ። ንስኻ ኖም እንታይ ኢልካኒ ኢኻ ሃይ ትብለኒ ዘላ? ንዓስከ ንዓሞኒ ከእትወካ እንድየ ወድዛ ገለ ተልካ ክጉሕፈካ ምዃኑ ኣይትረስዕ። ድውል ኢልካ ኣለኹ እስከ ንሆም ኢልካ ዘለኻ። ኣቢሎምና ሎም ማራ ማራ ትረቦ ክስታይ ኣኽፊኹሞ፣ ብጣዕሚ ኣኽፊኹሞ፣ ብጣዕሚ። ናበይ ትኸዱ ትፈልጡ፣ እንታይ ትገብሩ ትፈልጡ፣ ሃዲሙ። ጽብቕቲ ኣበለቲ ንሆም ዝብሎ። ንሕና ሓቂ፣ ሰብሲ ሓደ ሓደ ግዜ ክሓስብ ክኽእል ኣለዎ፣ ኖ፣ እንታይ ይገብር፣ ገለ ገለ ክሓስብ ክኽእል ኣለዎ። እንድሕር ዘይትሓስብ ኮይንካ ኩሉ ግዜ ክስታይ ኢኻ። በቃ ኣኺሉካ፣ ዘርዐኛ ኮንካ ጥራሕ ክትነብር፣ በቃ ጓሳ ኮንካ ክትነብር፣ ሓረስታይ ኮንካ ክትነብር። ንሓደ ብፅብፅ ሓደ ዘይትፈልጦ ሰብ እሞ ኸዓ ባንዳ ናይ ደምቢያሲ ወዲ ዓድኻ ስለ ዝኾነ ክትከላኸለሉ ኣይትሓፍርን? ናበይ ከም ዝኸይድ ኣይትፈልጥን? ንዓ እስኻ ሕጂ እዚ ዘድልየካ ዘሎ ንዓኻ ብሎክ ሂበካ ኣለኹ። ስለዚ እዚኣ ክስታይ ግበሩ በጃኹም፣ ፕሊዝ፣ ፕሊዝ። እንታይ ከም ትሰርሑ ፍለጡ፣ ተረድኡ። ካብ ርድኢት ወፃኢ ተኸይድኩም ኣኺልኩም እዩ ክትጠፍኡ ዘለኩም። ብፍላይ ኣነ ሓደ ብሓደ ከምፅኦም እየ። እዞም ብፍላይ ኣብቲ ኣውራጃ፣ ብሽምቲ ኣውራጃ፣ ብሽምቲ ህዝቢ ትሽቅጡ፣ ኣነ ቀልዓለም ዝበሃል ነገር ኣይክገብረልኩምን እየ። ካብ ሕጂ ስቕ ኢልና ዝረኣናዮ እዋን ይኣክል። The time is over። ኣነ ንስለ ቀልዓለም ማለት ሰብ ከይብሉኒ እንዳበልኩ ነዊሕ እዋን ከይደ እየ። ኣብ ሕጂ ግን ቀልዓለም ዝበሃል ነገር የለን። ነዚ ኣውራጃ መን እዩ ስሙ ኮይኑ ዘሎ? ብኣውራጃ ተጠርኒፉ ነዚ ኣውራጃ ነዚ መንእሰይ ከደናግር ዝውዕል ሕሉፍ ኣውራጃዊ ወይ ከዓ ኣከለጉዘታዊ ኮይኑ ንኩሎም ኣንጻር ናይቶም ዝተኣከቡ ኮይኑ ዘገልግል ዘሎ ኣነ ተክተሮ ከብሎ እየ። ትረቦ፣ ኣኽፊኹም ኣለኹም። ንሰባት ክተደናግሩ፣ ሕሉፋት ክትመስሉ ገለገለ እዩ ዝድለዩ። ልዕሊ ሰብኩም ዝገበርኩሞ ነገር ነዚ ኣውራጃ ዋላ ሓደ የለን። ኦኬ፣ እዚኣ ተኣኽላ እያ። ተኣኽላ እያ፣ ዋላ ሓንቲ የብላን። ሓደ ኣብዚ ስዊስ፣ ኣብ ዓዲ ገለ ብፍራንስ ይመስለኒ። ሓደ ካብዞም ጠልጣላት ጀበርቲ እንታይ ኢሉ ሲ፣ እዚ ናይ በዓል እስራኤል ከመይ ኢኻ ትሪኦ? ገለገለ ኢልዎ ሲ፣ እንታይ ኢልዎ? ኣነ ጀበርቲ እየ፣ እስላማ እየ፣ ኣነ እስላማ እየ እምበር ኢሉ። ኣነ ጀበርቲ እስላማ እየ። እዚ ኲናት ናይ እስራኤል ኣብ ልዕሊ ፍልስጤም ዝኸይድ ዘሎ ንሕና ኤርትራውያን ብምሉእና ተቃዊምናዮ ኣለና። ተቃዊምናዮ ስለ ዘለና ከም እስላም መጠን ኢሉ፣ ንሕና ኤርትራውያን ኩላትና ከም እስላም መጠን ንኩሉ ተቃዊምናዮ ኣለና። ንመን ድዩ ወኪሉ ከምኡ ኢልዎ? እዚ ጀልጃል ራእይዎ፣ እዞም ጀልጃላት እዚኣቶም እታ ርእሶም ሃይማኖት ምዃና፣ እታ ርእሶም ሲ ብጀካ ሃይማኖት ካልእ ኣይሰርሕን እያ። ዳሕራይ ካስ መን ዲኻ ወክለና ኢልዎ። ንዓይስ ንዓይ እንታይ ድዩ ይውክለና? ኣነ ሃይማኖት የብለይ። ሃይማኖት የብለይን ኣነ። ንመን ድዩ ዝውክሎ? ከም ኤርትራውያን ገለ ገለ። ንሕና ኤርትራውያን ኩላትና ምስሊሚን ስለ ዝኾንናስ፣ እዚ ኣብ ልዕሊ ህዝቢ እስራኤል ዝኸይድ፣ ህዝቢ ፍልስጤም ዝኸይድ ዘሎ ሲ ኣይንቕበሎ ኢና ዝብልስ መን ድዩ ወኪልዎ? ንዓና ውክለና ሰብ እዚ ዝድግፎ ኣለዉ እንዶ? እንድሕር እሱ ኣስላማይ ኮይኑ፣ ኣስላም ስለ ዝኾኑ ፍልስጤም ተደጊፍዎም፣ ንፍልስጤም ድግፍ ኣሎ ተኾይኑ፣ እቶም ካልኦት ኤርትራውያን ካብ ክርስትያን፣ ነቲ ብክርስትያንነት ዝፍለጥ ጅሻዊ ወይ ከዓ መንግስቲ እስራኤል ክድግፍ መሰሉ እዩ። ስለዚ እንታይ ኢና ንብል? ብቐዳማይ ነጊረኩም እየ። ንሕና ሽግርና ዘይፈታሕና ብዛዕባ ናይ እስራኤል፣ ብዛዕባ ናይ ፍልስጤም ክንዛረብ ኣይግባኣናን እዩ። ኣብ ከምዚ ዓይነት እንድሕር ኣቲኹም ግን ትሓስሩ ጥራሕ ኢኹም። ኣስላማይ ስለ ዝኾንካ ንፍልስጤም ክትድግፍ፣ ክርስትያን ስለ ዝኾንካ ንእስራኤል ክትድግፍ፣ እዚ ተኾይኑ ኣካይዳኹም፣ ጽባሕ ንግሆ ኣብ ኤርትራ ከማንታ ኤርትራ ንሕና ሃገር ከም ሃገር ከነምጻ እንደሊ ዘለና፣ እስኹም ትሰርሕዎ ስራሕ ጽባሕ ንግሆ ኣብ ኤርትራ ሰብ ቦታ የብሉን፣ ክቕመጥ ኣይክእልን እዩ ማለት። ስለዚ ሃይማኖታውያን እንተኾይንኩም እቶም ምስልምና ተራ ቦራ ኺዱ። ተራ ሰወዳ መዓንጣ የብልኩም፣ ጀልጃላት መዓንጣ የብልኩም እምበር ተራ ቦራ ኺዱ። ኣብኡ ጭሕምዎም ኣንውሑ፣ ኣላሁ ኣክበር እንዳበልኩም ብሁማ ምስ በዓል ኣሜሪካ ተኻሳተሩ ንሃይማኖትኩም። እቶም ክርስትና ኸዓ ኣብ እስራኤል ኪዱ፣ ኣብ ጣልያን ኪዱ፣ ኣብ ቤተክርስትያን ኬድኩም፣ ሽዑ ኸዓ ተፋናገሩ ነንሕድሕድኩም። ንኤርትራ ወኪልኩም፣ ንህዝቢ ኤርትራ ወኪልኩም ግን ቃላት ኣይተውፅኡ። ምኽንያቱ ንሕና ኤርትራውያን ሓንቲ ሃገር ኣላትና። እዛ ሃገር እዚኣ ለሚሳ ዘላ ሃገር፣ እዛ ለሚሳ ዘላ ሃገር ክነተስኣ ኢና ንኸይድ ዘለና። ናይ ሃይማኖት ጉዳይ ግን ኣይኮነን። ሕቶና ናይ ሃይማኖት ጉዳይ ኣይኮነን። ሕቶና ናይ ሃገር ሕቶ እዩ። ሃገራዊ ሕቶ እዩ ዘለና ንሕና። ሃይማኖታዊ ሕቶ የብልናን። ስለዚ ነዚ ክትርእይዎ ተብልዎ ኣለኩም። ተረዲእኩም ኣሎ? ስኢልካ እዚ ዘይከውን ነገር ኣብ ድምፂኻ፣ ንሕና ምስሊሚን ኢና፣ ኤርትራውያን ኣብ ጎኒ ፍልስጤም ኣለና ዶ፣ ገለ ዶ፣ ገለ እዚ ስኢልካ ሽጣራ ናይ ነዲኣ ኸዛ በላ፣ ነዲኣ ኸዛ። ሃይማኖት ተሊካ ኺድ ኣብ ኣፍጋኒስታንካ ኺድካ፣ ኣላህ፣ ኣላህ፣ ያ ባባ፣ ሰላም ኣላህ፣ ያ ባባ፣ እንዳማንዛ፣ ከምኡ በልኪ። ኣብዚ መፂኻ ንዓና ክትዋናጠ ብኣና ብሽምና ክትሽቅጥ ገለ ኣይትፈትን። ንሕና ኣፍጋኒስታን ይኹን ፍልስጤም ይኹን እስራኤል ይኹን ንዓና ጉዳይ ኣይኮነን። ጉዳይ ንዓና ሽግር ኣለና። ሽግርና ዘይፈታሕና ብዛዕባ ናይ ፍልስጤም ክንፈትሕ ዓቕምን ብቕዓትን የብልናን። ኣለኒ ዝብል ሰብ ተልዩ እንተኾይኑ ኸዓ We will see። ኣድብለን እድውለልክ እኮ ኣለኹ እንተኾንክ ዳኣ። ስጋብ ተሜ ዝመፅእ ዶ ከእትወኪ ንዓኺ? ስጋብ ተሜ ዝመፅእ ነእትወኪ። ስጋብ ተሜ ዝመፅእ ሰዓት ኣይኮ ኣኺላ፣ ግን ስጋብ ተሜ ዝመፅእ እስከ ኣላ፣ ኣላ። ሃዲምካ ኸዓ ከይትግደድ ኣይመዓገዲ ግን ዝሃድም ዝብላ ሰብ እዚ። ኣዱ፣ ሃይ በለኒ። እዚኣ እያ እዛ። ኣዱ። ደሓን ዶ? ጆኒ፣ ከመይ ኢልካ? ከመይ ሌላ ደኣ ዘሎ? ሰላም ድዩ? ዋ፣ ጽቡቕ እዩ። ጥዕና ከመይ ኣለኻ ኣዶ ሕጂ? ደሓን እየ፣ ደቂሰ ጸኒሐ፣ ሶሪ። ኣጆኺ፣ ከመይ ኣጆኺ። ክንዕወት ኢና። ትግራይ ትዕወት ንበል። ትግራይ ትዕወት። ትግራይ ትዕወት፣ ትግራይ ትስዕር፣ ትግራይ ትዕወት። ኣጆና ጥራሕ። ስምዓኒ ኣሎ፣ ስምዓኒ ኣሎ፣ ስምዓኒ ኣሎ፣ ስምዓኒ ኣሎ፣ ስምዓኒ ኣሎ፣ ትግራይ ዝዓደየ። ኦኬ፣ ሰሚዕካ፣ ደንቢያውያን፣ ሕጂ ኸዓ ኣዱ ካብ መቓብር ተሲኣ ገለ ተባሂሉ፣ ወይ ይብሉ ኣለዉ። በቃ፣ እንታይ ኢና ክንገብሮ? ስምዓኒ ክነግረካ ጆኒ፣ እንታይ ክብለካ ደሊ ጸኒሐ? እንታይ እያ እዛ ታራ ቦራ? ፍሉይ ፍቕሪ ናይ ኣፍጋኒስታን እኮ ሒዙካ። ሓንቲ ኖ፣ ኣፍጋኒስታን ታራ ቦራ፣ ሃይማኖታውያን ቶም ራዲካል ኣብኡ ከይዶም፣ ታባታት እዩ፣ ጎቦታት እዩ፣ ኣብኡ ከይዶም ጥሒኖም እንዳበልሑ፣ እንዳተጎንብሑ፣ ሽዑ ኣሜሪካ መፂኡ፣ ቡምባ! ኣሜሪካ መፂኡ፣ ቡምባ! ዝብልዎ ቦታ እዩ፣ ታራ ቦራ። ቀደም ኣብ ጣሊባን ዝሞተሉ ቦታ እዩ። ስማዕ፣ ኣንተ ግን ሓንቲ ኣፍጋኒስታናዊት ሓዛ ኣደይ መዓርያ ወይ ሳናን እየን ኣብቲ ጣሽሙ። እሰን ቤላ እየን ብእውነት። ሩዝን ገለን ጠጠጢቓ መዓኮርካ መዓኮር ሓያም ከተብስለካ ኣብሊዓ ኣብሊዓ። ተገዲሰካ እንታይ ገበረት? እንታይ በዲለክ እትያ? እቲ እንታይ ሓውኺ ዶ ኣይኮንኩን? ክንደይ ጭክን እየ ጓለይ። ጓ! ኤኒወይ፣ ብጣዕሚ ጽቡቅ ጌርካ ኢኻ ክትገልጾ ጸኒሕካ ጆን መዓረይ። ንሕና ከምኡ እዩ በቃ ዘሎ እቲ ኩነታት። ህዝቢ ኤርትራ፣ ህዝቢ ኤርትራ እናበልካ መከረኛ ህዝቢ፣ ገለ ኢልና እንተተዛረብና ንህዝቢ ኤርትራ ኢልኩም ይብሉና። ህዝቢ ኤርትራ መን ስልጣን ምስ ሃቦም እዮም ኣብዚ ሕጂ ትብሎ ዘለኻ? I stand with እስራኤል ድብሉ መጺኦም ኣለዉ፣ ገሊኦም ከኣ I stand with ፍልስጤም። ፕሮፋይሎም ረኣዮ በጃኻ። I stand with ትግራይ ክብሉ ሓፊሮም ሲ፣ ብሓዎም ዝሓፍሩ፣ ብሓዎም ብርእሶም ዝሓፍሩ ሲ፣ I stand with እስራኤል ገይሮም ኣለዉ ሕጂ እቲ ፕሮፋይሎም። ብጣዕሚ እዩ ዝገርም። ላምሲ ብኢዳ ዝቐርባስ ብእግራ ትሓክኽ ኢሎሞ። ኣዲኣ ገዲፋስ ሓትናኣ ትናፍቕ። ግርም እኮ እዩ ዝብለካ። ስለዚ እዛ ክትብላ ዝጸናሕካ ነጥቢ ብጣዕሚ እያ ደስ ትብል። ኣብ ኤርትራ ሃይማኖት ዝበሃል ኣይሰርሕን እዩ። ከምዚ ከማይ ከማኻ ሃይማኖት ዘይብሎም ሰባት ኣለዉ። ተረዲእካ? ሃይማኖት ስለ ዘይብልካ ኸ ኤርትራውነትካ ዝሕድገካ መን እዩ? ኤርትራውነት ዝኸልኣካ መን እዩ? ንሕና ንፍሪደም ኢና ንቃለስ። ስለዚ ገሊኣ ብሃይማኖት ክትሽቅጥ ትፍትን ኣላ፣ ገሊኣ ብገለ ክትሽቅጥ። No way፣ ቦታ ዝበሃል የለን። ቦታ ዝበሃል የለን። ብሃገር ጥራሕ ክትሓስብ ኣለካ። እንድሕር ዳ ሃገራዊ ኮይንካ ኩልኻ ኣብዚኣ ሃገራዊ ትመስል። ትዳር የለ፣ ናይ ሃይማኖት ስቃይ ተለኩም ከምዛ ዝበላ ጭሕምኻ ኣንዊሕካ ምኻድ ጥራሕ፣ ወይ ከዓ ፈላሲ ኮይንካ ጨርቅኻ ጠምጢምካ ገዳምካ ምእታው ማለት እያ። እታ ዘላ ንሳ እያ። ገሊኣ ብሃይማኖት ሕማም እኮ እያ። ኣነሲ ሎም መዓልቲ ርኢኻዮ ዲኻ እቲ ወዲ ሓጂ ክዛረቦ ዝወዓለ ቪድዮ? ኣይ፣ ኖ፣ ኖ፣ ኣነ እኮ ከም ሰብ ኣይቆጽሮን እንዴ። እሱ ውቃዕ ኣበይ ዘሎ ውቃዕ ግን እንታይ ይብል ነይሩ? ንሕና ኢና ወላ 10 ግዜ ጌጋታት ይሃልዎ ዳ እምበር ኣነ ምስ እየ ጠጠው ድብል ኢሉ፣ ምስቲ ቴሮሪስት ጠጠው እየ ዝብል እብል ነይሩ። ዓንተ ወይ ቪድዮ ሰሪሑ ኩላትና ሙስሊሚን ንተስእ። እሶም ሓደ ይበድል ኣይበድል ብዘየገድስ ጥራሕ ወዲ ሃይማኖት እዩ ይኹን እምበር they don't care። ወላ ኣሲድ የፍስስ፣ ወላ ሰብ ይቕተል፣ ወላ ድገበረ ይግበር፣ በቃ ኣይግድሶምኒ። ጥራሕ ንሶም ኣባሎም ይኹን ጥራሕ። እዚ ርኢኻ ኣኽራርነት እዩ። እዚ ተኣሽሙ እዩ። በቃ እንታይ እዩ ዝበሃል እዚ? እንታይ እዩ ዝበሃል እዛ ዓሌትነት? ከምኡ እዩ። ራሲስትነት፣ ራዲካላት። ስለዚ ከምኡ ዝበሃል ነገር ኣይሰርሕን እዩ። No way። ከምኡ ዝበሃል ነገር የለን። ኣብዚኣ ሕኛቕ ንማሰል ኢና። ኩልኻ ሓርሓራዊ ስራሕ ኣተሓሳስባ ዘለካ ኹን ወላ ወጃብ ኹን ወላ ባዕልኻ ትፈልጥ። ሕጂ ንኣብነት ኣብ ኤርትራ ስማዕ እንዶ ጆን፣ ሃይማኖት ዘይብሎም ሰባት የለውን ድዮም? ሃይማኖት ዘይብሉ ሰብ ኣብ ኤርትራ ክነብር መሰል የብሉን ዝበለ መን እዩ? ገለገሊኡ ኣለሲ፣ በቃ ክልተ ሃይማኖት እየን ዘለዋ ኣብ ኤርትራ ብሉኻ። በቃ ክርስትያን ኣስላማይ ክልተ ሃይማኖት። ሃይማኖት ዘይብሉስ ኣሎ እንዲ? ሃይማኖት ዘይብሉ ኸበይ እዩ ክኸይድ? ሃይማኖት ዘይብሉ ኸ መሰል የብሉን ማለት ድዩ? ትሕቲ ሃገራዊ ማለት ድዩ? መን እዩ ከምኡ ኢሉ? ከምኡ ዝበሃል ነገር የለን። እዞም ብሃይማኖት ተቐንቅኑን ብሃይማኖት ክተብሉ ትፍትኑን የለን ቦታ ዝበሃል የብልኩም። እዘን ቆፀርቲ ፍርንጭት ከዓ ሕጂ ኣልባሶ ክገዝኣ ሸባሸባ ኣለዋ። ፈቐዶ ሎካል ሎካል ክካረያ በቃ ልበን ጠፊእወን እዩ ዘሎ። ጎማ ፍርንጭት ኣሎ ከዓ ኣብ ውሽ ክእዝዛ ክእላ እየን። በዚ ኣጋጣሚ እዚ ጎማ ብጎማ ዝተሰርሐ ፍርንጭት ኣሎ፣ ከምዚ እንቋቑሖ እንቋቑሖ። እዚ ሎም መዓልቲ ብጣዕሚ ብዙሕ ፅቡቅ ነገር ክንፅበ ኢና ካባኹም። ክንሰምዓኩም ክንፅበየኩም ኢና። ተሜ ከኣቱ። ኣጆኹም። 10 ደቂቕ ፅበየካ። ያ። ስለዚ እንታይ ክብለኪ ደልየ መሲሉኪ፣ እተን ቆፀርቲ ፍርንጭት እኳ ኣነ ኣይመስለንን ሎሚ ዘብለ፣ ምክንያቱ እቲ መንእሰይ እቲ ወለዶ ሎም ጎሪሑ እዩ፣ ጎሪሑ እዩ። ዋታ እዚኣተን መረቕና ወዲአን ሓደ መረቕ የብለን ነው፣ ኩሎም ዝጎበጣ እየን። ተረዲእኩን? ሕጂ ክሃድም እዩ። ገለይ ትብል ሕቆኦም ምስአን እንተሓዲሮም እኮ መሳኪን ምስጋና ዘይብለን፣ ተመስገን ዘይፈልጥ፣ ኣቕሐአን ኣይመልእ፣ ሓንጎለን ኣይመልእ፣ ባዶ ኮንቱ። በቃ ዝሃብካ ሂብካየን ምስጋና ዘይብለን ኣይትኹይኑ ኢለ እዮም እዞም መንእሰያት። ተደሊኹም ዋላ ምስ ጸዓዱ ውፁ። ከዘን ኣለዋ እንዴና ኣብዚ ገንዘብ ማኪና ገለ ህብኦም ምእንቲ ክድቅሳ ምስኦም ኢለን ዘና ህግደፍ። ኣይትኺድወን፣ ኣይትኺድወን፣ ብዘይ መዓልትኹም ከይትሽይቡ። ኣይትኺድወን፣ እዚአን ዘይመልእ ጉድጓድ ሒዘን መዋእለናዊ ጭቡጣት። እታ ንስኻ ትምህለለ፣ እዋይ፣ ዘይነገርኩ እታ ዮዲት፣ እታ ዮርዳኖስ ትበሃልካ፣ ትጽልየልኪ ነይራ። እንታይ ትገብር ነይራ? ከሰደልኪ እታ ቪድዮ። ሃሌሉያ! ንዓዲ ጸሊና፣ ሓሽ እቲ መዝሙር ናታ ገለ ትገብሮ ነይራ፣ ትዝምረልኪ ነይራ። ፈቲሃኪ እያ መስለኒ ሎምስ። መዓስ እዩ? ትማሊ። ኦይ፣ ንዓይ ዳኣ ክትጽልየለይ ዳኣ ተዋርደኒ እምበር ነይራ፣ ነይተልዕልኒ ኢላ ዘይትሰምዕ። ግደፋ ዳኣ፣ እሳ እኮ ደሓን ግደፋ፣ እሳ ሕማም ኣለዋ እንዲ ደሓነይ ግደፋ። ፖለቲካውን ኣምር ናይ ፖለቲካ ዝበሃል የብላን ይበሃል ኢላ እያ፣ ደጋፊት እያ። ኢለን ዘን ዓጃውዝ ደገፍቲ እየን ኩለን። እንታይ ህይወት ኣለወን ኢልካ ኢኻ ዘና ልዕሊ 40። ንምንታይ እቲ ጥራሕ፣ ኣብቲ መብዛሕትኦም እንተሪእዮም እቶም ጴንጠሲ ኣብቲ ናይ ፖለቲካ ናይ ህግደፍ ኢዶም ኣትዮም ጸኒሖም ነው። ግርም እዩ ዝብለካ። ሕጂስ ሃይማኖት እንተኾይኑ እሶም እንድዮም። እ? እሶም እንድዮም ሕቑኡ ንኢሳያስ። እሶም እንድዮም ሕቑኡ ንኢሳያስ። ዋ፣ እሶም እኮ እዮም ሕቑኡ ንኢሳያስ። ዓሻ፣ ጴንጠ እኮ እዮም ደጊፎሞ ዘለዉ ንኢሳያስ። መን ድዮም? ጴንጠ እኮ እዮም፣ ጴንጠን እዞም ራዲካላትን ጥራሕ እኮ እዮም ሒዞሞ ዘለዉ። ሳልሳይ ካ እዞም ዓሌት ሽዋ። ካልእ ዋላ ሓደ የለን፣ ሓደ ዝድግፎም የለን ካብ ኤርትራ፣ ህዝቢ ኤርትራ። ማንም። እቶም ደንቢያ ማለት ድዩ? እቶም ደንቢያውያን? እዋ፣ እንታይ ደኣ፣ ካልእ ደኣ መን ኣሎ? ብዝኾነ፣ ሓድሽ እኮ ኣሎ፣ መዓንቲ ተሜ ጋሻይ እንድዩ። ሕጂ ኸዓ ኣትዩ ከማን ኣሎ። ተኸታተልዎ፣ ሸር ግበርዮ ካብቲ ናትኪ፣ ሕቶ ተድልይኩም ሕቶታት ኣብሉ። ሎማዓንቲ ብዙሕ ትምህርቲ ኸዓ ዝመሃሩ ሰባት ስለ ዘለዉ፣ ኩላትና ማለት እዩ፣ ክንመሃር ኢና። እዚኦም፣ ገሊኦም ደንቢያ ኸዓ ደንቢያ ሓማሴን ዝመስሎም ከዓ ሓማሴን ኣይኮኑን ደንቢያ። እዞም ሓማሴን ትፀርፉና፣ ሓማሴን ባዕለይ ኣነ ሓማሴን እየ። ተረዲኩም? ሓማሴናይ፣ ደንቢያ፣ ሓማሴናይ ደንቢያ የብልናን። ደንቢያ መን ምዃኖም ፅቡቅ ገይሮም ይፈልጡ እዮም። ስለዚ እቲ ዘይኮነ እንድሕር ደይኮንካ ኮይንካ ኣይኮንካን ኣይስምዓካን እዩ። እንድሕር ኮይንካ ጥራሕ እዩ ዝስምዓካ። ቆጭቆጭ ኣይበልኩም። እምበኣር ሕጂ ከምኡ ትብሊ ጀሚርኪ። በሉ እሶም እዮም ደንቢያ። እሶም እዮም ደንቢያ። ጆን ግደፍ፣ ግደፍ። ኖ፣ ኖ፣ ጆን ግደፍ ኣይትበሊ፣ ጆን ግደፍ ኣይትበሊ። እሶም እዮም ደንቢያ። እሶም እዮም እቶም ሓማሴን ዝበሃሉ ባዕሎም ደንቢያ፣ ንደንቢያ ሓቂፎም ኣለዉ፣ ተለቓቒሞም ካ ደንቢያ። እንታይ ነቶም ሓቂፎሞም ዘለዉ በል፣ ነቶም ሓቂፎሞም ዘለዉ ሕሊፎም ይሃብዎም። እዚኣ ጎስጓስ ንግበረላ። ሕጂ ብሕማመይ ከይትመፅኒ፣ ብርእሰይ ከይትመፅኒ፣ እሶም እዮም ደንቢያ፣ ስቕ በሊ። ደንቢያውያን ሓማሴን ምዃኖም ክትፈልጢ ኣለኪ። ድሓር ኣነ ጓል ሓማሴን እየ ትበሊ። ጓል ሓማሴን ኮይንኪ ትፈልጢ ኢኺ። ብሌን እንተ ሓማሴን ዝበሃል ብሌን የብልናን። ሓራይ፣ የለን። ስማዕ ጆን፣ ክነግረካ ሓደ ነገር። እቲ ውሽጢ ሃገር ዘሎ ህዝብና ብኸመይ ትሪኦ? ኣብዚ ገለገለ ጽሑፍ እንዲ ክርኢ ጸኒሐ። ኣብ ውሽጢ ዓዲ ዘሎ ህዝብና ብኸመይ ትሪኦ እስኪ? እንታይ ክገብር ከ ይግብኦ? በዚ ሕጂ ዝኸይድ ዘሎ ንኢሳያስ 10 ኢዶም ደጊፎም ጠጠው ኢሎም ዘለዉ እዞም ፓርቲ እዚኦም ሲ እንታይ ክትብሎ ትደሊ? ነቲ ህዝቢ ኣብ ውሽጢ ዘሎ ህዝብናስ እንታይ ዓይነት ስምዒት ይፈጥረልካ? እንታይ ክብል ይግብኦ ህዝብና? ህዝብና ክዛረብ ስምዑ እንዶ፣ ህዝብና እኮኒ እንዳመተ ንሞት ዝፈርሕ ሕብረተሰብ እዩ። ሕጂ እንዳመተ ንሞት ፈሪሑ፣ ድሓር ከም ህዝቢ ኤርትራ ጎራሕ የለን። እስኹም ኢኹም ዘይርዳእኩም። ህዝብና ሰኣን ኣፍልጦ ዶ ገለ፣ እዚ ቃል ዓለም ዘረባ እዩ። ህዝቢ ኤርትራ ፈልጥ እዩ። ካብ ሰብ ንላዕሊ ፈልጥ እዩ። ሕጂ እቲ ኣብ ውሽጢ ዘሎ እንድሕር ተዛሪቡ ይቕተል እዩ። ስለዚ ንኸይቅተል እንታይ ክገብር ኣለዎ? ብዝተባሃሎ ክኸይድ ኣለዎ። ጽቡቕ። ኣብ ደገ መጺኻ ኸ? ኣብ ደገ መጺኻ፣ ሕራይ ኣብ ኤርትራ ከምዳስ ፈሪሕካ። ኣብ ደገ ምስ መጽ እንታይ ዘፍርሕ ኣለካ? ኣነ ከዓ ምሳኻ ኣለኹ። ዋላ ብዲቲቲ ጥፍኡ ኣብ ደገ ዘሎ፣ I don't care። ምሳኻ ኣለኹ። ምሳኻ ኣለኹ ብለካ ኣለኹ እኮ። እዞም ኣብ ደገ ዘለዉ ጸጊቦም ብእስቲ መዓኮሮም ኣሕቢጦም ከክንዲ ገለ ዝኾኑ እዞም ዝድግፉ ዘለዉ እሶም እሞ ብዲዲቲ ጥፍኡ። እቲ ውሽጢ ዘሎ ሓማሴን ክትብልኒ ጀሚርኩ ነው። እስከ ደሓን እስከ እቶም ሓማሴን ሲ ምሳኺ ቃልሲ ኣለዉ ድዮም? ነቲ ኢሳያስ ዘይኮኑ ዝድግፍዎ ዘለዉ። እሳቶም ድዮም ከበሮ ሓደ ሓደ ዘውዕሉ ዘለዉ? ኣለዉ፣ ኣለዉ፣ በዓል ደሳለ ኣለዉ፣ ሓደ ሓደ ውሑዳት እዮም። ናይ በዓል ደሳለ ግደፍዮ። ናይ በዓል ደሳለ ሓደ ሲሶ መፅኦም ንደቂ ሓማሴን እኮ ሓደ ሲሶ እኮ ኣይውክልዎም እዮም። ሓማሴን፣ ህዝቢ ሓማሴን ፍርቂ 50% ተዝመፅእ ነይሩ ኣብ ደንበ ተቃውሞ፣ ያ፣ ፅቡቅ ኣለኹ እንተዛረብኪ። እዞም ሰባት እዚኣቶም ግን 90% እዮም ዘለዉ። ሕጂ ነዚ ክንሪኦ ክንክእል ኣለና። ተረዲእኪ ኣሎ? እስከ ተሜ እንተመፂኻ ኣለኻ ትኾንካ ሃይ በለኒ ፕሊስ። ተሜ፣ ወሪዳ ኣላ ኣዱ ብሌን። I don't know what can I say። ኣዱ ብሌን፣ ተሜ እስከ ሃይ በለኒ ፕሊስ። ስለዚ እዚ ምስሉይነት ንደመን እዩ። ደንቢያ ደንቢያ እዩ። ኩሉ ግዜ ድንቢያ ማለት ጥንቢ እዩ። ደንቢያ ማለት ርእሲ የብሉን። እታ ርእሲ ናቶም ኣዱ ወሪድክ እንዲኹም ሞኒ። ሕጂስ ንጋሻ ይቅበል። ሕጂ ጋሻ ይቅበል ኣዱ ሽኮር። ኣዱ ጋሻ ይባቅበል ሕጂስ ተሜ። ሶሪ፣ ውፅያትኒ፣ ውፅያትኒ ጆኒ። እዋ፣ ኣጋጣሚ ኣብቲ ሰዓተይ ስለ ዝኣኸለ ሲ፣ ብዝኾነ እንታይ ክብለክ ደልየ ኣነ፣ ምስሉይነት ንግደፍ። ምስሉይነት ዝበሃል ነገር ግደፉ። ኣይ፣ ኣነ እኮ ምሳኻ እየ ዘለኹ፣ 100% ምሳኻ እየ ዝሰማማዕ፣ ምሳኻ እኮ እየ ዘለኹ ጆን መዓረይ። ግን ገለገሊኡ ኣሎ ሲ፣ በልማማ ሕብረተሰብ ይሃርመና ኣዱ ገለ ኢሎም ብውሽጢ ዝፅሕፉለይ ብዙሓት ኣሕዋት ኣለዉ። ዋይ፣ ንሕና እናተቃለስና ሲ ከምዚ ተሃርሙና ገለ፣ ኣነ ምስኦም ይፃረፍ ይበኣስ እንዴ፣ ገፅ ዝበሃል ኣይህቦምነ። ግን ሓፈሻዊ እቲ ውሽጢ ዘሎ ህዝብና ኸ እንታይ ስምዒት ይፈጥረሉ በዚ ንስኹም ትገብርዎ ፖለቲካ? ብኡ እስከ ገለ ተዛረቡ ስለ ዝበሉኒ እየ። እንተ ደይኮነ፣ ህዝብና ገለ ኣይትበሊ። እቲ ኣብ ኤርትራ ዘሎ ህዝቢ ማዕረ ሽግር ይወርዶ ኣሎ። ብዘየገድስ፣ ንሕና ማዕረ ሽግር ከም ዝወርዶ ኢና ንፈልጥ። ኣብ ደገ ዘሎ ደንቢያዊ ግን 99% ነቶም ሓደ ሲሶ ደሳለ ትካቦ፣ ኣነ ወዲ ያዕቆብ ሓደ ሓደ ኣለዉ። ተዘይኮይኖም መን ደሎ እዩ ኣፍ ልቡ ነፊሑ ዝቃለስ ወዲ ሓማሴን ኣሎ ድዩ ደገ? ኣሎ? የለን። የለን። እቶም ዘለዉ ሰለስተ ድዮም ኣርባዕተ እዮም። ንሳቶም ትሪኦም ዘለኻ በዓል ደሳለ፣ ወዲ ያዕቆብ እዚኣቶም እዮም። ዓው ኢሎም ከዓ ኣብ ደለይቲ ፍትሒ ኣለዉ። ረኣዮ እቲ ኣማኑኤል፣ ዮናስ ኣማኑኤል ዝበሃል ሲ፣ እንታይ ኢሉ? ትግራይ ሲ ገዛ ኣይኮነን፣ ብታንኪ ኣይኮነን ሲ ንድሕሪት ን30 40 ዓመት ክንመልሶም ኢና። ደሞም ጉሰጀኛ ኢሉ ቅድሚ ሰለስተ መዓልቲ። እሞ ተቃዋማይ ዝበሃል ኣብ ጀርመን ዘሎ ድርባይ ተቃዋማይ ዝበሃል። ተረዲእኩም? ይገርም። እዋ። ሕጂ ከምዚ ዓይነት ሒዝና ከምዚ ዓይነት ብስነ ሓሳብ ምሻለቲ ንኩሉ ሰብ ኣነ ኣይትሓዝለይ፣ ኣይትሓዝለይ። ደሓር ጽቡቕ ዘለኻ በሎም በሎም ዝበጦም ጥራሕ ኣብ ምኽንያቱ ምቅብጣር ከማን ኣይከይድን ምስ ህዝቢ። ሓቅኻ ኢኻ ዘለኻ። ንምንታይ? ኩላ እዛ ከማን ክነግረኩም ዶ? ስምዑ ክነግረኩም። እዞም ልሙጥ ባንዴራ ሒዞም ምስ ኣምሓሩ ሆ ዝብሉ ዝነበሩ ከማን ንስኹም ኢኹም። ፈቲኹም ክትጸልኡ። ወዲ ሰንሒት ኣይኮነ፣ ወዲ ኮሎ ግዛይ ኣይኮነን። ከዓ ኣብዚኣ ከዓ ዝፈልጦ ጭብጢ ኣለና ኣነ። ንፈልጦም ሰባት እዮም ኣብዚ ልሙጥ ሒዞም ሆ ዝብሉ ዝቐነዩ ክነግረኩም። ሕጂ እውን ናተይ መልእኽቲ እንታይ እያ ጆን? ትጸርፉና፣ ኣይኮነን ጸርፊ ብበረኪና ሓጺብና ክንሰጥሐኩም ኢና። ገና ብዙሕ፣ ብዙሕ ሕነ ዝግበረሉ ኣሎ። ተሜ በቲ ሪኮስት ባስ ደደለይ በቲ ናይ ኮሜንት። ሕነና ከነውፅአልኩም ኢና። ሕነና ደግፉ ጥራሕ ንስኹም ኣምሰሉታት ሕሉፋት ኤርትራውያን መሲልኩም ኣጣውዑ። ያ። ኦኬ፣ ሪኩዌስት እስኻ ዲኮንካን ትሰደለይ? ሃይ እንተ ኢልካኒ፣ ኣነ ጥራሕ ኣብታ ናይ ኮሜንት ዝገብሩ ኣብኣ ጥራሕ ሃይ በለኒ፣ ሽዓ ንባዕለይ ከእትወካ እየ። ኦ፣ ኣቲኻ ዲኻ? ቀደም ኣትየ። በቃ ኣዱ ቴንኪው፣ ጋሻ ይመጽእ ኣሎ ሞኒ፣ ንቕበሎ። ንኻልእ ግዜ፣ ሓራይ፣ ሓራይ፣ ቻው። ውጻእ እሞ በዚ እሞ ውጻእ፣ በቲ ሓደ ሃይ በለኒ፣ ኣብቲ ናይ ህዝቢ ኮሜንት ዝገብሮ እታ ፌስቡክ ላይቭ ናተይ ረኺብካዮ ዘለኻ? ካላስ ሃይ በለኒ በቃ። ስለዚ እንታይ ዝብል ዘለኹ ኣነ ክቡራት ኣሕዋት፣ እንታይ ዝብል ዘለኹ ካብ ሱር መሰረቱ እቲ ሓቂ ንዛረቦ። ኩሎም ሓደ እዮም። ጠላቶም ተቃወምቲ ኢና ዝረኣናዮም ዘይኮኑን ጠሊሞሞም ከይዶም ዘለዉ። ንመን ኢና ክነደናገር? ንመን ኢና ዘይንህና ክንመስል? ኣብ ደገ ዘሎ ሓማሴን ወይ ደንቢያ ተቃዋማይ ኮይኑ ይፈልጥን እዩ። ሄለን ገለልቲ ዘለኺ ሃይ ትበለኒ ዓል ማዘፋከር። እስከ ሕጂ ተሜ ሃይ በለኒ። እንተ ኣለኻ ኮንካ ተሜ ሃይ በለኒ። ኦኬ፣ ተሜ ኣቲኻ ከም ዘለኻ የርእየኒ ኣሎ። ተሜ ሃይ በለኒ። ተሜ ሃይ በለኒ። ኣብዚ ከም ዝኣትኻ ሪኢኻኒ ኣለኻ። ተሜ። ተሜ ሃይ በለኒ። ተመስገን ካሕሳይ ሃይ በለኒ። ሃይ፣ ትሪእዎ ኣለኹም ሃይ ይብለኒ ኣሎ። እስከ ራእይዎ። ኣነ ኣይርእዮን ኣለኹ። እስከ ንሪኦ። ኦኬ፣ ኣድ ገይሩኒ ኣሎ ጸኒሑ። ኦኬ፣ ኣትየ ኣለኹ። እስከ እንድሕር ዳ ኣቢላትኒ ኮይና። ዝኾነ ሕጂ ሰላም፣ ሰላም ተሜ፣ እንኳዕ ደሓን መጻኻ። መርሓባ፣ መርሓባ ጆኒ፣ እንኳዕ ደሓን ጸናሕካ። መጀመርያ ዕድመይ ኣኽቢርካ ናብዚ ምጻኻ ብሽመይ ብሽም ኣብዚ ዝከታተለካ ዘሎ ህዝቢ ከመስግን ፈቱ። ሎማዓንቲ ድሕሪ ነዊሕ እዋን እዩ ማለት እዩ፣ ኣብዚ ህሉው ኩነታት ዝኸይድ ዘሎ ናይ ኣብ ልዕሊ ህዝቢ ትግራይ ዝፍጸም ዘሎ ገበን ይኹን ህሉው ኩነታት ናይ ህዝቢ ኤርትራ ኣብ ልዕሊኡ ፖለቲካዊ ጠፈሽ ናይ ህዝቢ ኤርትራን ኣብኡ ኢና ክንዝቲ ማለት እዩ። ዝኾነ ድሕሪ ባይታኻ ኣነ ኣይሓተካን እየ፣ ምኽንያቱ ድሕሪ ባይታኻ ነዊሕ እዋን ኩሉ ሰብ ስለ ዝፈልጠካ፣ ብዓብዩ ኸኣ እቲ ኣብ ኤርትራ ዘሎ ስርዓት ድሕሪ ባይትኡ ስለ ዘይንፈልጦ፣ ናይ ሓደ ሰብ ድሕሪ ባይታ ዘይነገርካ ኢልካ ዝዝረብ ነገር ሎሚ ኣነ ኣይክፈልጥን እየ። ስለዚ ቴንክ ዩ ተሜ ሓወይ። ቴንክ ዩ፣ ቴንክ ዩ ጆኒ። ድምፀይ ጽቡቕ ክስማዕ ክህሉ ተስፋ ገብር። ደጊመ ኣነ እውን ጋሻ ጌርካ ስለ ዝዓደምካኒ ከመስግነካ ይደሊ። በዚ ኣጋጣሚ ንኩሎም ተኸታተልትኻ ድማ ሰላም ክብሎም እደሊ። የቐንየለይ። ኦኬ፣ ጽቡቕ ስማዕ ኣሎ ዶ? ንዓይ እኳ ጽቡቕ ስማዕ ኣሎ። ቁሩብተይ ግን ቮሊዩም ተትገብራ፣ እቲ ስዋ ናይ ኣባሻውል ጎረሮኻ ዓጺድካ እዩ መስለኒ ተሜ ዓርከይ። ያ፣ ሕጂ ኸ ከመይ ኣሎ? ሕጂ ከመይ ኣሎ? ንዓይ ወላ ሓንቲ ጸገም የለን። እስከ ጽናሕ። ያ። ስለዚ ቸክ ክንገብር። ተሜ። እስከ ጽቡቕ ሰምዑ ኣለኹም ዶ? ጽቡቕ ሰምዑ ኣለኹም? ድምፀይ ከመይ ኣሎ? ስማዓካ ኣሎ? ንዓይ ዳዎ፣ ንዓይ ጽቡቕ ኣሎ። ያ፣ ኦኬ። ኦኬ። ንኺድ ተሜ። ኦኬ፣ ቴንክ ዩ። መጀመርያ ሎማዓንቲ ናተይ ናትካን ቻለንጅ እዩ። ኣነ ዝሓተትኩኻ ሕቶ ዘድልየካ ትምልስ፣ ዘየድልየካ ትገድፎ ማለት እዩ። ምክንያቱ ሃርድ ቶክ እዩ ሎማዓንቲ፣ ዘይሎማዓንቲ ዘይረኸብኩኻ እቲ ከም ፖለቲካዊ መጠን ሓፊርካዮ ትኸይድ ወይ ከዓ ቁሩብተይ ድንን ተብሎ፣ ሎማዓንቲ ቶክ ተረክ ተብሎ፣ በዚ ኣጋጣሚ ተስፋ ኣለኒ ኣነ። እታ ናይ መጀመርያ ሕቶ ናተይ፣ እዚ ኣማኑኤል ኣሰና ኣዳልይዎ ዘሎ ቀጥዕታት ወይ ምንቅስቃስ ወይ ከዓ ጎስጓስ ኣብ ልዕሊ ህግደፍ ዘርዕድ ዘሎ፣ ንብዙሓት ሰባት ቀጥቀጥ ዘብል ዘሎ ውፅኢቱ ኣብ ህዝቢ ኤርትራ ከመይ ጌርካ ትሪኦ? ምክንያቱ ብዙሓት ምሁራት ከማን ዓሲሎሞ ኣለዉ። ስለዚ ንዓኻ ከመይ እዩ? ከመይ ጌርካ ትሪኦ ነዚ? መጀመርያ ደጊመ የመስግነካ። ካልኣይ፣ ቅድሚ ናብታ ሕቶኻ ምምላሰይ፣ ሓደ ነገር ክዛረብ ደስ ይብለኒ። ኣብ መንጎይን ኣብ መንጎ ጆን ብላክን ናይ ኣረኣእያ ፍልልያት ነዊሕ ግዜ ከይዱ እዩ፣ ኣይተራኸብናን። ሎሚ ኣነ ጋሻ ኮይነ ኣብ ናትካ መድረኽ ክመጽእ ከለኹ፣ ዝስምዓኒ ዕግበት ክገልጽ እደሊ። ምኽንያቱ መድረኽ እዩ። እቲ መድረኽ ተቐይሩ፣ ኣብ ሓደ መፂና፣ ድሮ ከማን ብጉዳይ ዓድና ክንዘራረብ ጋሻ ጌርካ ዓዲምካኒ። እዚ ምስቲ ዝሓለፈ ነዊሕ ግዜ ኣብ መንጎይን ኣብ መንጎኻን መትከላዊ ዝኾነ ፍልልይ ስለ ዝነበረ ዘይኮነስ እቲ መድረኽ ስለ ዘይሓገዘ እዩ። እዚ ሕጂ ኣቲናዮ ዘለና መድረኽ፣ ኩሉ ሰብ ከም ዝርድኦ፣ ዝሓለፈ 20 ዓመት፣ 10 ዓመት ንስኻትኩም ነዊሕ ግዜ ኣብቲ ቃልሲ ፀኒሕኩም ኣለኹም። ብጀካ እቲ ስርዓት ህግደፍ ፀላኢ ምዃኑ ካልእ ፀላኢ እውን እናተቐመጠ እዩ ክኸይድ ፀኒሑ። ስለዚ እቶም መድረኻት እቲኣቶም ፍልልያት ፈጢሮም ፀኒሖም ኮይኑ ይስማዓኒ። ኣብ መንጎይን ኣብ መንጎኻን ብዙሓት እውን ከምዚ ናትካ ኣረኣእያ ዝነበሮም እቲ ፀገም ኣብ ዓድና ዘሎ፣ እቲ ብዓድና ዘሎ ሽግር፣ እቲ ጠንቂ ሽግር ናይ ኩሉ ፀገምና እዩ ኣብ ንብለሉ ዝነበርና እዋን፣ ብጀክኡ፣ ካልእ ሓይሊ እውን ኣሎ ሽግር ዝኾነና። እቲ ዝዓበየ ሽግር ድማ፣ እቲ ኢሳያስ ብወያነን ብጁንታን ደመኽንዮ ኣብ ልዕሊ ህዝቢ ትግራይ፣ ዝነበረ ዘቋምት ናይ ሕነ ምፍዳይ ሽግር እዩ። ስለዚ፣ ንሕና ካብ መጀመርያ ኣብቲ መርገፂ ዝነበረና እቲ ጠንቂ ኩሉ ፀገምና እቲ ስርዓት እዩ። ካልእ ፀገም እንድሕር ኮይኑ ኣብ ዓዶም ዘለዉ ምስ ግዜ ዝፍታሕ ጉዳይ እዩ። ቀንዲ ግን ኣብ ውሽጢ ገዛና ኣትዩ ዘሎ ሓውን ሽግርን እዩ ኣብዚ ደረጃ ዝብፅሐና ዝብል ቀዳማይ ፀላኢ ንኢሳያስን ንስርዓት ህግደፍን ኣቐሚጥና ኢና ክንከይድ ፀኒሕና። ናይ ኣረኣእያታት ፍልልያት ነይሮም። ሎሚ ኸ እቲ ትማሊ ንሕና ንዛረቦ ዝነበርና ህዝቢ ትግራይ ፀገምና ኣይኮነን። ብሽም ህዝቢ ትግራይ ተመኽንዩ ፖለቲካዊ ውድብ ህወሓት እውን ፀገምና ኣይኮነን። ንህዝቢ ኤርትራ እቲ ቀዳማይ ፀገሙ እቲ ኣብ ዓዱ ተፈጢሩ ዘሎ ዲክታተርሺፕ እዩ። ኣተሓሳስባ እቲ ፀላኢ ቀሚጡ ጥራይ ክነብር ዝኽእል። ሎሚ ኸዓ ተጋሂዱ ግዜ መድረኽ ኣኺሉ ኩሉ ኣፅዋሩን ስንቁን ሒዙ ኸዓ ንትግራይ ኣትዩ። ንዓይ ንዓኻን ሎሚ ተራኺብና ኣለና። ምኽንያቱ እቲ ኣብ ልዕሊ ህዝቢ ትግራይ ብዝተፈላለየ ምኽንያት ተመኽኒኹ ክዝናሕ ዝፀንሐ ፅልኢ፣ ነቲ ደንበ ተቃውሞ እውን ኮለል ኣቢልዎ ፀኒሑ። ስለዚ ሓቢርና ነቲ ስርዓት ኣብ ንቃለሰሉ እዋን ማንታ ልቢ ሒዙ እቲ ደንበ ተቃውሞ ክኸይድ ፀኒሑ። ሕጂ ግን፣ ተፈላሊና። ምኽንያቱ፣ ኢሳያስ ቀዳማይ ፀላኢኡ ዘይነበረ ደንበ ተቃውሞ እዩ ሓዋዊስና ፀኒሑ። ሎሚ ኸዓ ኣነ ኣብዚ ሰዓት እዚ ክሪኦ ከለኹ መድረኹ ኣኺሉ ንፁር መርገፂ ይርእየልካ ጆን። ብፍላይ ድማ ኣብ ልዕሊ ህዝቢ ትግራይ ወሲድካዮ ዘለኻ መርገፂ፣ እቲ እንኮ ፀላኢ ኢሳያስ እዩ ዝብል መርገፂ፣ እዚ እዩ። ስለዚ ብኣቢለ ናብታ ደምፀኻኒ ሕቶ ኸዓ ምሳኣ እያ ትኸይድ። ምኽንያቱ እዛ ሕጂ ኣቲናያ ዘለና መድረኽ እዚ ብሓውና ገዲም ተጋዳላይ፣ ኣብ ቃልሲ እውን ነዊሕ ዝፀንሐ፣ ኣማኑኤል እያሱ ኣሰና ፋውንዴሽን ተበገሰ ኢኒሼቲቭ ነዞም ኣቐዲመ ዝጠቐስክዎም ነገራት እዮም ዘግህድ። ንዓና ፀላኢና ውሽጢ ዓድና እዩ ዘሎ። እንኮ ፀላኢና ኢሳያስ እዩ። ካልኣይ ሳልሳይ ፀላእ ዝበሃል የብሉን ህዝቢ ኤርትራ። ስለዚ እዚ ተበግሶ እዚ ብመሰረቱ ነዚ ዕላማታት ዝወቅዕ እዩ። እዚ ዕላማ እዚ ድማ ነቶም ናይ ብሓቂ ኣብ ውሽጢ ኤርትራ ፍትሒ ክመፅእ፣ ሕጊ ክነግስ፣ ኣብ ውሽጢ ኤርትራ ድማ፣ ዘሎ ዲክታተራዊ ስርዓት ብሓቂ ካብ ገፅ ካብ መንደዓት ህዝቢ ኤርትራ ክእለ ዝደልዩ ሰባት ሎሚ ኣብዚ መትከል እዚ ዓሚሞም ኣትዮም ይቃለሱ ኣለዉ። ስለዚ ከምቲ ዘቕረብካለይ ውፅኢት ከምፅእ ድዩ? ብጀክኡ ካልእ መማራፂ የብልናን። ሕጂ ስርዓት ህግደፍ ካብ ገፅ ምድሪ ኤርትራ ክእለ እንድሕር ኮይኑ እቲ እንኮ ኣማራፂ እዚ ሕጂ ተወሲዱ ዘሎ ተበግሶ እዩ። እዚ ሕጂ ተበጊሱ ዘሎ ክልተ ነጥብታት ኣሎ። ቀዳማይ ብጀካ ኢሳያስ ህዝቢ ኤርትራ ፀላኢ የብሉን። ህዝቢ ትግራይ ፀላኢ ኣይኮነን። እዚ ብህወሓት ብጁንታ ብካልኦት ካልኦት ነጥብታት እናተመኽነየ ዝፀንሐ ኣብ ልዕሊ ህዝቢ ትግራይ ክትከል ዝፀንሐ ፅልእን ኣብ ልዕሊ ዘርኢ ትግራይ ዘለዎም ኤርትራውያን እውን ከይተረፈ ክትከል ዝፀንሐ ፅልእን ንህዝቢ ኤርትራ መፍትሒ ኣይኮነን። ስለዚ እንኮ ፀላኢና ኢሳያስ እዩ። እቲ ካልኣይ እዚ ኣብ ውሽጢ ትግራይ ነዚ ንዓይን ንዓኻን ካብ ገዛና ዘውፅአ ጀጋኑና ሓይሩ ውልቀ መላኺ ነጊሱ ምሽ ክንነብረላ ክንቀበረላ ዘይንኽእል ዓዲ ዝሰርሐ ስርዓት ህግደፍ ኣብ ባይታ ብረት ኣልዒሉ ከም ቀዳማይ ፀላኢ ዝዋግኦ ህዝቢ ትግራይ እዩ። ስለዚ ነዚ ህዝቢ ትግራይ ድማ ፅምዶ ፈጢርና ካልኣይ ሓይሊ ብምዃን ስትራቴጂካዊ መሓዛና ብምግባር ጥራሕ ኢና ንኤርትራ ከነድሕና ንኽእል። ስለዚ እቲ ዕላማ ንኤርትራ ምድሓን እዩ። ንኤርትራ ምድሓን ማለት ብኻልእ እውን ከይትርጎም ነቲ መሬት፣ ነቲ ባሕሪ፣ ነቲ ገለ ኣይኮነን፣ ህዝቢ ምድሓን እዩ። ስለዚ ህዝቢ ክድሕን እንድሕር ኮይኑ ድሕር ሕጂ ናይ ዘለኣለም ፍታሕ ክመፅእ ተኮይኑ፣ ህዝቢ ኤርትራ ብሰላም ክነብር እንድሕር ኮይኑ፣ ህዝቢ ትግራይ ከዓ ብሰላም ክነብር ተኮይኑ፣ እዘን ክልቲኦም ህዝብታት እዚኦም ተፀሚዶም ክሰርሑ ኣለዎም። ሕጂ ሎሚ ኣንፃር ክልቲኦም ፋሽስታውያን ሓይልታት፣ እዞም ክልቲኦም ኣብ ኢትዮጵያ ተፈጢሩ ዘሎ ሓድሽ ፋሽስታዊ ሓይሊ ናይ ኮሎኔል ኣብይ ን30 ዓመት ንዓይ ንዓኻን ዘድመየ፣ ኣያታትና ኣብ ትሕቲ ጉድጓድ እቲ ድምፂ ዘይብሎም ዝቐበረ ፋሽስታዊ ኢሳያስ ክሰዓር እንድሕር ኮይኑ፣ ህዝቢ ትግራይን ህዝቢ ኤርትራን ከዓ ብሰላም ክነብሩ እንድሕር ኮይኖም፣ እዛ መራፂ ተወሲዳ ዘላ ሓቢርካ ምቅላስ ጥራሕ እያ እዚኣ። ስለዚ ክዕወት ድዩ ውፅኢት ከምፅእ ክእል እዩ ዝበልካዮ ድሮ ትሪኦ ኣለኻ። ብዙሕ ህዝቢ ስዒብዎ ኣሎ። ብዙሓት ምሁራት ኣትዮም ኣለዉ። እቲ እንኮ ፍታሕ ኣብ ሰዓት እዚ ንስርዓት ህግደፍ ክንኣልየሉ ንኽእል፣ ነቲ ገቲሩ ሒዝዎ ዘሎ ሓይሊ ብምትብባዕ ኣካል ናቱ ካልኣይ ክንፊ ብምዃን ሓቢርካ ብምቅላስ ጥራሕ እዩ። እዚ ክብሎ ዝኽእል። Thank you። ኦኬ፣ ተሚ ሓወይ፣ ነዋሕቲ ሕቶታት፣ ብዙሓት ሕቶታት ኣዳልየልካ ስለ ዘለኹ፣ እተን ርእሲ ርእሲ ምቅር ምቅር ዝበላ እንድሕር ዳ ሕፅር ሕፅር ኣቢልካየን፣ ግዜ ንዓኻ ከማን ከይደክም ምእንታን ከብለካ እየ። ካልኣይቲ ሕቶ ናተይ፣ ኣብ ልዕሊ ህዝቢ ትግራይ ኢሳያስ ኣፈወርቂ ገበን ፈፂሙ። ንትግራዋይ ደሙ ሰትይዎ። ንትግራዋይ ደሙ ክሰትዮ ከሎ ግን ኢሳያስ ጥራሕ ኣይኮነን። ክፋላት ህዝቢ ኤርትራ፣ ብፍላይ ከዓ ደንቢያ ኢልና ንፀውዖም ህዝቢ ሓማሴን፣ ምስቶም ናይ ርእሲ ሃይማኖት ፀገም ዘለዎም፣ ናይ ሃይማኖት ጥራሕ ርእሲ ዘለዎም ኤርትራውያን ፍሉጣት እዮም። ከም በዓል ኣልናህዳ ጀበርቲ እዚኣቶም ዝመሰሉ ህዝቢ ትግራይ ንክመውት ኢዶም ሓፍ ኣቢሎም። ብዘይ ቀልዓለም ክነግረካ ኣነ። ዓለም ሙሉእ ዝረኣየ እዩ። ፅባሕ ንግሆ ህዝቢ ድዩ ተሓታቲ? ኢሳያስ ኣፈወርቂ። ኢሳያስ ኣፈወርቂ ክሕተት ብገበን ተሓታቲ ኩሉ ግዜ። ህዝቢ ኤርትራ እዩ ተሓታቲ እንድሕር ኢልካኒ ግን፣ ህዝቢ ኤርትራ፣ ክፋል ህዝቢ ኤርትራ ተቃዊምዎ እዩ። ሓደ ሕብረተሰብ ጥራሕ እዩ ደጊፍዎ፣ እዚ ህዝቢ ሓማሴን ወይ ከዓ ደንቢያ ዝበሃል፣ እዚ ኣብ ደገ ዘሎ፣ ምስቶም ጀበርታውያን። ስለዚ ንስኻ ከመይ ኢኻ ትሪኦ ነዚ? ኣወል፣ ዲክታተርሺፕ ኣብ ኤርትራ ዘሎ ውልቀ መላኽነት ሓማሴናይ ኣይኮነን፣ ኮሎግዘታይ ኣይኮነን፣ ወዲ ሰራይ ኣይኮነን፣ ወዲ መታሕት ኣይኮነን፣ ኣስላማይ ኣይኮነን፣ ክስታናይ ኣይኮነን። ዘርኢ የብሉን፣ ዓሌት የብሉን፣ ብጻይ እውን የብሉን። ከምቲ ደጋጊመ ዝገለጽክዎ፣ ሓደ ዲክታተርሺፕ ሰለስተ ዓበይቲ ዓንድታት ኣለዎ። እቲ ቀዳማይ ዓንዲ እቲ ጸጥታዊ ሓይሊ እዩ። እቲ ካልኣይ ቀንዲ እቲ ወታደራዊ ሓይሊ እዩ። እቲ ሳልሳይ ሓይሊ ድማ ምሕደራዊ ሓይሊ እዩ። በዞም ሰለስተ ዓበይቲ ዓንድታት ዝቆም እንድሕር ኮይኑ፣ ንኤርትራ ምልስ ኢልና እንድሕር ርኢናዮ፣ ናብ ሓደ ከባቢ ጥራይ ክነተኩር ኣይንኽእልን ኢና። እቲ ኣብ ባይታ ወታደራዊ ስልጣን ሒዙ ብጀነራላትን ብኮነሬላትን ላዕለዎት ሓለፍትን ኣብ ኩሉ ሓይልታት ምክልኻል ናይ ኤርትራ ዘሚቱ ዘሎ፣ ብብዝሒ ብደገ ክንሪኦ ከለና ምናልባት ሓማሴናይ ክመስል ይኽእል ይኸውን። እቲ ንዑ ሓንጎል ኮይኑ ዘዛውሮን ስንቂ ዝቕርበሉን ሓበሬታ ዝህቦን ግን እቲ ኣብ ጸጥታ ዘሎ ሓይሊ ኮሎግዘታ እዩ። ከምኡ ድማ ነዚኦም ኩሎም ሓቢሮም ክሰርሑ ምምሕዳራዊ ስራሓትን ቅርጽታትን ዘዳሉ ከዓ እቲ ወዲ ሰራየ እዩ። ኢሳያስ ነቲ ፓዝል ክሰርሖ ከሎ ካብ ኩሉ ኣእዳው የእትዩ እዩ ሰሪሕዎ። ኢሳያስ ፈታዊ ንእከለ ኣቕሪቡ ንእከለ ዘርሕቆ የብሉን። ስለዚ ህዝቢ ሓማሴን ክንብል ከለና ሓማሴን ገፊሕ እዩ፣ ሃገር እዩ። ህዝቢ ኮሎጉዛይ ክንብል ከለና ገፊሕ እዩ፣ ሃገር እዩ። ህዝቢ ሰራየ ክንብል ከለና ገፊሕ እዩ፣ ሃገር እዩ። ስለዚ ህዝቢ ሓማሴን ኢልና ንኩሎም እንድሕር ደኣ ናብ ሓደ ወሲድናዮም፣ ካልኣይ ኣካል ናይቲ ጸላኢ ብምዃን ነቲ ንሱ ከዛውሮ ዝደሊ ኣጀንዳ ምስሳይ ጥራይ እዩ። ህዝቢ ኤርትራ ክርድኦ ዘለዎ ሓደ ዘርኢ ዘይብሉ ፍጹም ምልካዊ መን ምዃኑ ሓቲትናዮ ዘይነገረና እንታይነቱ ዘይንፈልጦ ስርዓት ከም ዘለና ጥራይ ክፈልጥ ኣለዎ። ንስርዓት እዚ ዝምግብዎ ኤርትራውያን ኣለዉ። ካብ ኩሉ ወገን፣ ካብ መታሕት፣ ካብ ከበሳ፣ ካብ እስላማይ፣ ካብ ክስታናይ። ስለዚ እዚ ስርዓት እዚ ዓይነት የብሉን፣ መልክዕ የብሉን፣ ናይ ዝተወሰነ ቦታ ክሕዝ ኣይክእልን። ከምኡ እንድሕር ጌርና ኣካል ናይቲ ስርዓት ኮይና ጥራይ ኢና ክንቅጽል። እቲ ስርዓት ንሱ እዩ ዝደሊ። ንሕና ሓደ ውልቀ መላኺ ስርዓት ኣለና። እንታይነቱ ብዘየገድስ ክንቃለሶ ይግባኣና። ኣብ መወዳእታ ድማ ዝኾነ ይኹን ኤርትራዊ ካበይ ይወለድ ብዘየገድስ፣ ሃይማኖቱ ብዘየገድስ፣ ኣካል ናይ ስርዓት ኮይኑ ዝገብር ዘሎ ገበን ብሕጊ ክሕተት ምዃኑ ክፍልጥ ኣለዎ ቅድሚ ህዝቢ ኤርትራ። ነፍሲ ወከፍ ስድራ ቤት ተበቲኑ እዩ። ነፍሲ ወከፍ ስድራ ቤት ተቐቲሉ እዩ። ነፍሲ ወከፍ ስድራ ቤት ተሰዲዱ እዩ። ብዙሓት ስድራ ቤታት ተበቲነን። ናይ ነፍሲ ወከፍ ሓጢኣት ዝቕበል ኣካል ናይቲ ስርዓት ኮይኑ ዝፀንሐ ኣብ ደገን ኣብ ውሽጥን እንታይነቱ ብዘየገድስ ኩሉ ተሓታቲ እዩ። ስለዚ በቲ ሓደ ወገን ክንሪኦ ከለና ዕሙቕ ኣቢልና ክንሪኦ ሓደ ኣካል ናይ ሓደ ስርዓተ ዲክታተርሽፕ ወይ ከዓ ውልቀ መላኺ ብሓደ ኣካል ጥራይ ክኸውን ከም ዘይክእል ኣፀቢቕና ክርዳእና ይግባእ እየ ዝብል። Thank you. ኦኬ ተሜ፣ thank you። እፈልጥ እየ ኣነ፣ እፈልጥ እየ። ንስኻ ፖለቲካዊ ኢኻ። ነቲ ናተይ ከም ዘይትደፍሮ እፈልጥ እየ፣ ምክንያቱ ክሳራታት ከየጋጥመካ እምበር ብሪኦ ትሪኦ ኢኻ ዘለኻ። እዚ ሕጂ ተዛረብካያ፣ እዛ ሕጂ ዝመለስካያ ኣነ 10 ፐርሰንት፣ 80 ፐርሰንት ኣይክሰማምዓሉን እየ። ምክንያቱ እንታይ ኢኻ ኢልካ፣ ኣብ ሚሊታሪ ፓወር ዘለዉ፣ ኣብ ናይ ፀጥታ ሓይሊ ዘለዉ፣ ኣብ ናይ ዳስን ገለን ዘማዕርጉ ዘለዉ። My question was ብዛዕባ ህዝቢ እየ ተዛሪበ ኣነ። ኣብ ህዝቢ እየ ተዛሪበ፣ ኣብ ሓለፍቲ ይኮንኩን ተዛሪበ። ሓለፍቲ መሪሕነት ዘለዉ ንሪኦም ኣለና። ከም ንስኻ ዝበልካ ይልክዕ። ንሕና ዘዛርበና ዘሎ ንዓይ ንዓኻን ብዛዕባ ህዝቢ ኢና ንዛረብ ዘለና። ብዛዕባ ህዝቢ ከዓ ሓንቲ ሕቶ ክሓተካ እየ፣ ምክንያቱ ስለ ዝመለስካላይ እንድሕሪ እስከይምለስ የስ ኦር ኖ ኢኻ ትብለኒ። ትፈልጥ ዶ ንእሳያስ ኣፈወርቂ ክቡር ሓምሓም እንዳወቕዐ ኤርትራ ንኤርትራውነት ብኤርትራውነት እንዳበለ ወለዶ እንዳፀነተ እሞ ከማኻ ኣብ ስደት እንዳበለ 90 ፐርሰንት ህዝቢ ሓማሴን ወይ ደንቢያ ከም ዝድግፎ ትኣምን ዶ ኣይትኣምንን? ወል ኣብዚ ሕጂ እቲ ትብሎ ዘለኻ ስታትስቲክስ ክንሓብኦ ዘይንኽእል ንሪኦ ነገር እዩ ኣይኮነን። ግን ንኢሳያስ ክድግፎ እንድሕር ኮይኑ ሓማሴናይ ኮይኑ ኣይኮነን ዝድግፎ፣ ቀታሊ ኮይኑ እዩ ዝድግፎ። ንኢሳያስ ክሕግዞ እንድሕር ኮይኑ ዓማፂ ኮይኑ እዩ ዝሕግዞ እምበር ሓማሴናይ ኮይኑ ኣይኮነን ዝሕግዞ። ሓማሴንነቱ ገዲፉ እዩ ናብ ዓመፅ ዝኣቱ። ሓማሴንነቱ ገዲፉ እዩ ናብ ቅትለት ዝኣቱ። ኮሎግዛይታይቱ ገዲፉ እዩ ናብ ቅትለት ዝኣቱ። ንኢሳያስ ኣካሉ ኮይኑ ክሰርሕ እንድሕር ኮይኑ ኤርትራዊ ሰብኣውነት እዩ ደጥፍእ፣ ምሽ ሓማሴንነት፣ ምሽ ወዲ ኣስመራ ምዃን፣ ምሽ ወዲ ሰገነይቲ ምዃን፣ ምሽ ኣስላማይ ምዃን፣ ክስታናይ ምዃን ገለ ኣይኮነን። ሰብኣውነቱ ኣጥፊኡ እዩ ንኢሳያስ ዝድግፎ። 400 ኣሕዋትና ኣብ ላምፓዱሳ ክጥሕሉ ከለዉ ድሕሪ ሳዕሲዑ ሓማሴናይ ኣይኮነን ንዓይ፣ ሰብ ኣይኮነን። መጀመርያ እኮ ንስኻ ሓማሴናይ ክትከውን፣ ኮሎግዘታይ ክትከውን፣ ሰብ ክትከውን ኣለካ። ሰብ ከይኮንካ ወዲ ሓማሴን፣ ወዲ ኮሎግዛይ፣ ወዲ መታሕት፣ ወዲ ከበሳ፣ ወዲ ሰምሃር፣ ወዲ ባፅዕ፣ ወዲ ኣስመራ፣ ወዲ ባሻወር ክትከውን ኣይትኽእልን ኢኻ። መጀመርያ ሰብ ኢኻ ክትከውን ዘለካ። ንኢሳያስ ዝድግፎ ካብ ሰብኣውነት እዩ ዝወፅእ። ኣሕዋትካ፣ ደቂ ኣቦኻ፣ ደቂ ኣዴኻ ኣብ ውሽጢ ዓዲ ኣቤተ እቲኻ ን3 ዓመት ሙሉእ ዓንዲ ሕቖም ክሳብ ዝስበር እንድሕር ኣዒንቶም ክሳብ ዝዕውር ኣብ ፀልማት እቲኻዮም፣ ከመይ ጌርካ ሰብ ክበሃል ከኣል? ስለዚ ንኢሳያስ ዝድግፍ ሰብ ካብ ሰብ ወፂኡ ናብ ኣራዊት እዩ ዝፅጋዕ። ኣራዊት ከዓ ካብኡ ዝኸፍእ መግለፂ ስለ ዘየለ፣ ሓማሴናይ እንድሕር ኢልካዮ፣ ኮሎግዘታይ እንድሕር ኢልካዮ፣ ሰራይ እንድሕር ኢልካዮ፣ ኣስላማይ እንተኢልካዮ፣ ክስታናይ እንተኢልካዮ፣ ተንእሰሉ ጥራይ ኢኻ ዘለኻ። ስለዚ እዞም ንኢሳያስ ዝድግፍዎ ዘለዉ ብደገ ባንዴራ ገይሮም ዝስዕስዑ ዘለዉ፣ እዞም ወፅዓን መከራን ሞት ህዝቦም ዘይግድሶም፣ እዞም እዋኑ በብመዓልቱ ኣብ ትግራይ ኣትዮም መዓንጣ ዘይቆፀሩ ቆልዑ ኢንተርቪው እንዳገበሩ ተዘሪሮም ደቂሶም ዝሓድሩ፣ ንዓይ ንዓኻን ካብ ስክሪን መፂኦም ኤርትራ ዝብሉና ሰባት ኣይኮኑን። ከመይ ጌርካ ኢኻ ንሓማሴን ክትቦም? ከመይ ጌርና ኢና ንኮሎግዛይ ክንቦም? ስለዚ ናተይ መግለፂ ኪንኡ እዩ፣ ልዕሊ እዩ። ኣብ ኢሳያስን ዙርያ ኢሳያስን ዘሎ ዘቐብል፣ ዝእዘዝ፣ ዝለኣኽ ምሽ ኤርትራዊ ክብሎ ሰብ እውን ክብሎ ኣይክእልን እየ። እሳ ጥራይ እያ ክገልፃ ዝኽእል ጆ። ኦኬ፣ ከም ራብዓይቲ ሕቶይ ወይ ሳልሰይቲ ሕቶይ፣ ራብዓይቲ ሕቶይ፣ ኣብ ህዝቢ ደንቢያን ኣብ ኢሳያስን ኤርትራውነት ማለት ምድጋፍ እዩ። ንኢሳያስ ተደጊፍካ ኤርትራዊ ኢኻ። ካበይ ምጻእ፣ ካብቲ ምጻእ ብዘየገድስ። ንኢሳያስ ተቃዊምካ ግን ኤርትራዊ ኣይኮንካን። ኣብነት ኣብ ነብስኻ ክመጽእ እየ። ነዊሕ እዋን ዝረኣኽዎ። እስኻ ከም ተመስገን ካሕሳይ ኣብ ኤርትራ ዓቢኻ ተወለድካ ሰብ ኢኻ። ግቡእ ሃገራዊ ኣገልግሎትካ ኣገልጊልካ፣ ኩሉ ሰብ ኣብቲ ተወዝዖ ተወዚዕካ፣ ጉዳይካ ጌርካ። ከም ኩሉ ሰብ ከኣ ተሰዲድካ መጺኻ። ኣብ ፖለቲካ ኢድካ ምስ ኣእተኻ ግን ነቲ ስርዓት ስለ ተቃወምካዮ ዓጋመ ተባሂልካ። ንኣብነት ኣብ ኣሜሪካ ትቕመጥ ኣለኻ፣ ናሽናሊቲ ናይ ኣሜሪካ ተወሲድካ፣ ንስኻ ኣሜሪካዊ ኢኻ። ዘይተወለድካ ከለኻ፣ ሕጂ መጺኻ ከማን። ናሽናል ሰርቪስ እንድሕር ደኣ ጸዋዒት ንኹሉ ኣሜሪካዊ ተተባሂሉ ኸኣ፣ እስኻ ናይ ናሽናሊቲ ናይ ኣሜሪካ ስለ ዝወሰድካ ይግባእካ እዩ ክትከትብ። ሓቀይ? ምሽ ተወሊድካ። እዞም ሰባት እዚኣቶም ግን ንእሳያስ ስለ ተቃወምካ፣ እሞ ኸኣ ተመስገን ካሕሳይ በዲኻ ኤርትራዊ ኢኻ። በቦኻ ኸዓ ዓው ኢልካ ገሊጽካ ኢኻ፣ ትግራዋይ ኢኻ። ንእሳያስ ስለ ተቃወምካ ግን መንነት ክብረትካ ዓጋመ፣ ከምዚ ዶ እንዳተባሃልካ ተጸሪፍካ፣ ተቐጥቂጥካ ኩላትና ማለት እዩ። ንስኻ ሕጂ ንኣብነት ብክልተ ኢኻ ትውለድ። ባዕልኻ ዓው ኢልካ ተዛረብካ እዩ። ዋላ በዓል ኣነ ኣደይ ጓል ምፉኣልታ ሰረወታ እያ። ኣቦይ ወዲ ቃላ በዓልቴት ሃዘሞ፣ ቃላ በዓልቴት ሃዘሞ ጋል ሓፂን እዩ። ማለት ካብ ትግራይ፣ ምናልባት ኣብ ነዊሕ ዝወለዶ ዝራኸብ ተኮይኑ ኣነ ኣይፈልጥን፣ ርክብ የብለይ። ንእሳያስ ስለ ተቃወምኩ ግን ሓንሳብ ኣፍጋኒስታን ዝሰዱኒ፣ ሓንሳብ ኣቦይ ንስትሮ ብሎ፣ ሓንሳብ ገለ ብሎ። ሕጂ ነታ ንስኻ ቃል ዓለም ትገብረላ ዘለኻ ክመፀካ ስለ ዝኾንኩ እየ። እንታይ መሲልካ ተምኒ ዓርከይ? ነዚ ህዝቢ እዚ ክንቅይሮ እንተኮይንና በቲ እሱ ዝፈልጦ መዝሙር እንተዘሂብናዮ ክርዳእካ ኣይክእልን እዩ። ስለዚ ኤርትራውነት ብምድጋፍ እዩ ኤርትራውነት እምበር እስኻ ትማሊ ስለ ተቃለስካ፣ እስኻ ስታይ ስለ ዝገበርካ ኣይኮንካን። ስለዚ ኤርትራውነት ናትካ ንዓኻ እንታይ እዩ? እንታይ ንዓኻ ኤርትራውነት? ወል፣ መጀመርያ፣ ህዝብና ተበዲሉ እንዲ። እንታይ ተበዲሉ መስለካ? ሓንቲ ነገር ኣላ፣ ሕጂ ሰብ ዘየስተውዕለላ፣ ኢሳያስ ካብ ነዊሕ ግዜ ዝተጠቐመላ መሳርሒት፣ ስርዓት ህግደፍ እውን ከምኡ። ህዝቢ ኤርትራ ከዓ እንተ ብየዋህነቱ፣ እንተ ብግርህነቱ፣ እንተ ብዕሽነቱ ከዓ ዝሰዓባ ማይ ኣስቲኻ ዘጠጥዓ ቅድም ሃገር ትበሃል። ቅድም ሃገር እዩ ዝበሃል። እንታይ ማለት እዩ ሃገር? ኣይትንትኖን፣ ኣይነግረካን። ቅድም ህዝቢ እንተዝብል ነይሩ እኮ እዚ ኩሉ ሽግር ኣይመፀን። ቅድም ህዝቢ ክንዲ ዝብል ቅድም ሃገር እዩ። ሰባት ኣብ ኤርትራ ዋጋ የብሎምን። ሃገር ትዓቢ ካብኦም፣ እቲ ባሕሪ ዓቢ ካብኦም፣ እታ ባንዴራ ትዓቢ ካብኦም፣ እቲ ሃገራዊ መዝሙር ይዓቢ ካብኦም። እቲ ንስኻ ዝወዓልካዮ፣ ኣነ እውን ብድሕሪኻ ዋርሳይ ኮይነ ዝተቐበልክዎ ታሪኽ ኤርትራውያን፣ ጅግንነት ኤርትራውያን ይዓቢ ካብኦም። መጀመርያ ግን ክመጽእ ዘለዎ ህዝቢ እዩ። ሃገር ማለት ንዓይ ህዝቢ እዩ። ስለዚ እቲ ኤርትራውነት ክስራሕ ከሎ መሬት ኣቐሚጡ እዩ ተሰሪሑ። ሃገር ኣቐሚጡ እዩ ተሰሪሑ፣ ባሕሪ ኣቐሚጡ እዩ ተሰሪሑ፣ ባንዴራ ኣቐሚጡ እዩ ተሰሪሑ። ንሰብ ብዛዕባ ሰብ ዝግደስ የለን። ኣነ ከዓ ንህዝቢ ኤርትራ ሓንቲ ነገር እየ ነጊረዮ፣ ዘርኢ እየ ነጊረዮ፣ ዓሌት እየ ነጊረዮ። ምኽንያቱ ኤርትራዊ ዝበሃል ዘርኢ የለን፣ ኤርትራዊ ዝበሃል ዓሌት የለን። እሳቶም ንዓይ ዘይኮኑ ክምልሱለይ ዘለዎም ዘርኦም እዮም ክነግሩ ዘለዎም፣ ዓሌቶም እዮም ክነግሩ ዘለዎም። ኣነ ዘርእይ ካብ ትግራይ ዝውለድ ክብል ከለኹ፣ እወ ኣነ ከዓ ካብ ሶማል እየ ዝውለድ፣ ወይ ካብ ናይጀርያ እየ ዝውለድ፣ ወይ ካብ ቢን ዓመር እየ ዝውለድ፣ ወይ ካብ ኑባ እየ ዝውለድ፣ ወይ ከዓ ካብ ትግራይ እየ ዝውለድ ክብሉኒ ኣለዎም። እዚ ናይ ኣተሓሳስባ ፀገም እዚ ከነዕሪ ኢና ከዓ መፂና። ኣነ ንኣብነት ኣብ ኤርትራውነት ክስራሕ ክንደቕ ከሎ ኣብኣ እንድያ ተባላሽያ እታ ሱር። ሓደ ሰብ ኤርትራዊ ክኸውን እንተኮይኑ ፀላኢ ከቐምጥ ኣለዎ። ኤርትራዊ ክበሃል እንድሕር ኮይኑ፣ ብፍላይ ከዓ ነቲ ከምኡ ትግርኛ ዝዛረብ መሰረቱ ዝኾነ ጎረቤትን ሓውን ከቋሽሽ ኣለዎ፣ ክንዕቆ ኣለዎ። እዚ ካብ ጥልያን ዝጀመረ ኣተሓሳስባታት እዩ። ስለዚ እቲ ኤርትራውነት እዩ እቲ ፀገም። እቲ ኤርትራውነት ክስራሕ ከሎ ኣሰራርሕኡ እቲ ንዕኡ ተባሂሉ ዝተቃመመ ሽጉርቲ፣ በርበረ በሎ፣ እቲ ፀብሒ ክስራሕ ከሎ ጌጋ እዩ። ስለዚ ሓደ ሰብ ትግራዋይ እየ ክብለካ ከሎ ዘርኢ እዩ ዝነግረካ ዘሎ፣ መበቆሉ እዩ ዝነግረካ ዘሎ፣ መሰረቱ እዩ ዝነግረካ ዘሎ፣ ዓሌቱ እዩ ዝነግረካ ዘሎ። ንስኻ ኸ ዓሌትካ ኢኻ ክትነግሮ ዘለካ። ንሳቶም ኣነ ትግራዋይ ክብል ከለኹ ኤርትራውያን እዮም ዝብሉኒ። ኣነ ዝብሎ ዘለኹ ንሳቶም ዝብልዎ ዘለዉ ቋንቋ በበይኑ እዩ፣ ኣይራኸብን እዩ። ግን ንግዜ ንግደፎ፣ ምስ ግዜ እንዳተማሃረ ሰብ ይኸይድ ስለ ዘሎ ባዕሉ እቲ ሓድሽ ወለዶ ዓቢ ሕቶ ኣልዒሉ ኣሎ። እንታይ ኤርትራውነት? ክፍትሾ ጀሚሩ ኣሎ። ናይ ግዜ ጉዳይ ከዓ ክጉሕፎ እዩ። እቲ ኤርትራውነት ነዲቕዎ ዘሎ ስነ ሓሳብ ፍሩስ እዩ። ሰብኣውነት፣ ሕጊ እንዳባ፣ ስርዓተ ክብርታት፣ ኣተሓሳስባን ኣነባብራን ሕብረተሰብና ዘይውክል ኤርትራዊ ብጥልያን ተበጊሱ ኣብ ሳሕል ተኸሊሱ ዝመፀ እዩ። ብኻልእ ኣዘራርባ እዛ ሕጂ ኤርትራ ኢልና ንፅዋዓ ዘለና ሃገር ኣብኣ ዝነብር ህዝቢ ኤርትራዊ ዝበሃል ዜጋ ኣሎ። እዚ ዜጋ እዚ ከም ሃገር ሕጊ ቀሚጡ ሕብረተሰቡ ኣኪቡ ወሊዱ ፈርዩ ነጊዱ ሓሪሱ ክነብረላ ዘይክእል ሃገር ሰሪሑ ኣሎ። ነዚ ኩሉ ጠንቂ ዝኾነት ኤርትራውነት፣ ነዚ ኩሉ ኣብ ሰዓት እዚ ገበን እንዳተገብረ ከሎ ዘሳዕስዕ ዘሎ እቲ ኤርትራውነት እዩ። ኣብ ጎረቤትካ ዝግበር ዘሎ ቅትለት ከም ዓወት ዝውሰድ ዘሎ ኤርትራውነት እዩ። ስለዚ እቲ ኣብ ልዕለይ ዝወረደ ኣብ ልዕሊ ካልኦት ዝወረደ ጉጉይ እዩ። ዘሕዝን ነገር ከዓ እቲ ኤርትራውነት ሰሪሑ ሂብዎም ንዑ ተቐቢሎም ዘሳስዩ ዘለዉ ባራዩ ከዓ ትግራዋይ ዝልእኾም ዘሎ ንባዕሉ ትግራዋይ እዩ። መበቆል ዓሌቱ ትግራዋይ እዩ። ኤርትራውያን ክኾኑ ግን እዞም ከምዚኦም ዝኣመሰሉ ነገር ክትፍተሎም ኣሎ። ስለዚ ኣነ ሃገር ኣላትኒ፣ ዓደይ ኤርትራ ትበሃል፣ ኣብኣ ተወሊደ መድሓንተይ ተቐቢራ፣ ኣብኣ ዓብየ ሓንቂቐ፣ ዘገድሰኒ ንዓይ ህዝቢ ኤርትራ እዩ። መጀመርያ እቲ ዝዓበኹሉ ከባቢ የገድሰኒ። መተዓቢተይ፣ ኣሕዋተይ፣ ኩሎም ደቂ ገዛውተይ ክሳቐዩን ክስደዱን ከለዉ መስዋእቲ ከፊሎም ብላሽ ክተርፍ ከሎ ንዑ ክቕይሮ ክቃለስ ኣለኒ። ብዛዕባ ዘርእይ ምንጋረይ ግን ዘርኡ ጥራይ ክነግረኒ ዘለዎ እዩ ዝብል ካብኡ ንዮ ወላ ሓንቲ ከነምፅኦ ንኽእል ዘሎ ኣይመስለኒ። ምኽንያቱ ኣቃውማ ናይቲ ዓዲ ዘይምፍላጥ ጉጉይ ስነ ሓሳባዊ ኤርትራውነት እዩ። እሱ ከዓ ምስ ግዜ እናተቐረፈ ክኸይድ እዩ። ሓድሽ ወለዶ እውን ሕቶታት የልዕል ኣሎ። መን እየ ኣነ ክብል ክጅምር። እንታይነትና ከዓ በቲ ትማሊ ን30 ዓመት ዝገበርናዮ ብረታዊ ቃልሲ ኣይግለፅን። በቲ ኣብ ኣርባዓታት ፖለቲካዊ ቃልሲ ኣይግለፅን። በዚ ሎሚ ነሕልፎ ዘለና ዲክታተራዊ ስርዓት እውን ኣይግለፅን። እዚ ሕብረተሰብ እዚ ናይ ባዕሉ ዝኾነ ኣመፃፅኣ ዘለዎ፣ ናይ ገዛ ርእሱ ስርዓት ክብርታት ዘለዎ፣ ናይ ገዛ ርእሱ ሕጊ እንዳባ ዘለዎ ስርዓት ህዝቢ እዩ። ስለዚ እቲ ሓንቲ ክንክሕዳ ዘይንኽእል ኤርትራ ልዕላዊት ሃገር እያ። ኤርትራ ጥልያን ኣካሊሉ ከም ሃገር ኣቐሚጥዋ ዝኸደ ዓዲ፣ ከም ኩለን ኣፍሪቃዊ ዓድታት ድማ ሃገር ኮይና ክትቅፅል ትግባእ እያ። ብዛዕባ ናይ ዓሌትን ዘርእን ሕብረተሰብ ኣብ ውሽጣ ዘሎ ግን ንኣንትሮፖሎጂስትስ፣ ንታሪኻውያንን ንሊቃውንትን ንግደፈሎም። ነፍሲ ወከፍ ሰብ ግን በዚ ኣጋጣሚ ከተሓሳስቦ ከዘኻኽሮ ዝደሊ ዓሌቱ ክፈልጥ፣ ከምዚ ናተይ ዘርኡ ክፈልጥ ክሕብሮ ኣለኒ። ኤርትራውነት ዝበሃል ዘርኢ የለን። ኤርትራውነት ዝበሃል ዓሌት የለን። ኤርትራዊ ዝበሃል ዘርኢ የለን። እዚኣ ጥራይ ኣጸቢቐ ክነግሮ ኣለኒ። Thank you. ኦኬ፣ ኤርትራውነትን ኤርትራን ኤርትራውነትን ትርጉሙ እንታይ እዩ? ኣሕጽር ኣቢልካ እስከ ነቲ ዘይተረድኦ ነቲ ዘይፈልጥ ክፈልጥ ምእንታን። ኤርትራን ኤርትራውነትን ትርጉሙ እንታይ እዩ? ኤርትራ ሃገር እያ። ከም ኩለን ናይ ኣፍሪቃ ሃገራት፣ ኣብ ሙሉእ ዓለም ዘለዋ ሃገራት፣ ዶባታ ዝተሓንጸጸ፣ ኣብ ውድብ ሕቡራት ሃገራት ዝተመዝገበት፣ ናይ ገዛ ርእሳ ከም ኩለን ሃገራት ማዕረ ዝገብራ ሃገር እያ ኤርትራ። ኤርትራውነት ግን ስነ ሓሳብ እዩ። ከመይ ኢኻ ትነድቆ እዩ? ከመይ ጌርካ ተቐምጦ እዩ? እዚ ኤርትራውነት እዚ ካብ ነዊሕ ግዜ፣ ብፍላይ ድማ ኣብቶም መረርቲ ጽንኩራት እዋናት ናትና ጸላኢ እንዳቐመጠ እዩ ክህነጽ ጸኒሑ። ስለዚ ኤርትራውነት ንዓይ ስነ ሓሳብ፣ ኤርትራውነት ኣብ ነፍሲ ወከፍ ኤርትራዊ ብዛዕባኡ፣ ብዛዕባ እቲ ኣነ እዩ ዝብሎ መንነቱ ኢሉ ዘቐምጦ ዘለዎ ኣተሓሳስባ ኣረኣእያ እዩ። ኣብ ሓንጎል ዘሎ ነገር እዩ። ኤርትራውነት ኣይዲዮሎጂ እዩ። ፍትሓዊ፣ ኣብ መሰል ዘተኮረ፣ ኣብ ምክብባር ዘተኮረ፣ ኣብ ማዕርነት ዘተኮረ፣ ኣብቶም መሰረታዊ ስነ ክብርታትናን መበቆልናን ኣካይዳናን ሕጊ እንዳባናን ኩሎም ዘተኮረ እንድሕር ኮይኑ፣ ኤርትራውነት ብኣይዲዮሎጂ ደረጃ ኣፍራዪ፣ ሓቋፊ እዩ፣ ሓጋዚ እዩ፣ ሓቀኛ እዩ፣ ሓብሓቢ እዩ፣ ፈራይ እዩ፣ ኣፍራይ እዩ፣ ፃዕራም እዩ፣ ንነፍሱ ኮይኑ ንካልኦት ዝኸውን እዩ። እዚ እዩ እቲ ኣብ ሓንጎልና ግን ፍሉይ እየ፣ ኣነ በይነ እየ፣ ከማይ ካልእ ሰብ የለን ኢሉ ዝሓስብ ምስ ካልኦት ኩሎም ብፍላይ ከዓ ምስቲ ከም ፀላኢ ኣቐሚጥዎ ሎሚ ኣብ ገዝኡ ኣትዩ ድንድዶ ዘሎ ርክብ ከም ዘይብሉ ፍሉይ ዓሌት ምዃኑ ዝሓስብ እንተኮይኑ ከዓ እቲ ኣይዲዮሎጂ ግጉይ እዩ። ስለዚ ኤርትራ ሃገር እያ። እቲ ኤርትራውነት ግን እቲ ኣይዲዮሎጂ እቲ ኣተሓሳስባ እዩ። ሎሚ ኣተሓሳስብኡ ኤርትራዊ ካብቲ መጀመርያ ናፅነት ዝነበረ ተፈልዩ ኣሎ። እቲ ኤርትራውነት ኣይኮነን ተቐይሩ፣ እቲ ኣይዲዮሎጂ ኣተሓሳስባ እዩ። ኤርትራውነት ማለት ምስ ኩሎም ጎረባብቱ ብሰላም ክነብር ዝኽእል ከም ኩሉ ህዝቢ ዓለም ፍሉይ ነገር ከም ዘይብሉ ሓደ። ካልኣይ ብዓቕሚ ደረጃ እውን ኣብ ሰዓት እዚ ሕጊ ዘይብሉ ስርዓት ዘይብሉ ክነብረላ ጥራይ ዘይኮነ ክቕበረላ ዘይክእል ሃገር ከም ዘላቶ ስደተኛ እዩ። ስለዚ እቲ ኤርትራውነት ከመይ ነቐምጦ፣ ሃገራውነትና ንመዝነሉ ኣተሓሳስባ እዩ፣ ኣይዲዮሎጂ እዩ። ኤርትራ ግን ሃገር እያ፣ ከም ኩለን ሃገራት፣ ከም ኢትዮጵያ፣ ከም ሱዳን፣ ከም ግብፂ ዝተፈለየት ነገር ኣይኮነን። ኦኬ፣ ኤርትራውነት ስነ ሓሳብ እንተኮይኑ ኤርትራ ኣብ ፅልኢ ህዝቢ ትግራይ ዝተደኮነት ወይ ዝተመስረተት ሃገር እያ። እዞም ሎሚ ምሸት ንስኻ ክትከላኸለሎም ዘምስኻ ህዛብ፣ ብፍላይ ከዓ ህዝቢ ሓማሴን ዝበሃል ቃል ብቐንዩ ውልድ ክብል ከሎ ክዓቢ ከሎ ኣብ ማህፀን ኣዲኡ ከሎ ትግራዋይ ፀላኣይ ኢሉ ዝዓበየ ቆልዓ እዩ ዘለዎ። ንስኻ ንዓኻ ቀልዓለም ክኸውን ይኽእል እዩ። ወዲ ኣስመራ ኢኻ፣ ኣስመራ ትፈልጣ ኢኻ። ንህዝቢ ሓማሴን ግን ኣይትፈልጦን ኢኻ። ህዝቢ ሓማሴን ቁንቁኝኡ ውልድ ክብል ከሎ ፀላኢኻ እንተልካዮ ወይ ፀርፊ ናቱ ዓጋመ እዩ ዝብል። ስለምንታይ እዚ ስነ ሓሳብ እዚ ኤርትራውነት ስነ ሓሳብ እንተኮይኑ ስለምንታይ ነዚ ስነ ሓሳብ እዚ ሒዝዎ ዓብዩ? ፕሊዝ ኣንሰር። ኦኬ፣ እቲ ዓንተወይ ዝጠቐስካዮ፣ ትግራዋይ ከም ረሳሕ ዘርኢ ከም ዘይብሉ፣ ከም ስደተኛ ማዕሬኻ ከም ዘይኮነ ትሕቴኻ ጌርካ ዝርኢ እቲ ሕማቕ ኤርትራውነት እዩ። እቲ ኤርትራውነት እዩ ከምኡ ዝገብር። ኤርትራ ኣይኮነትን። ኤርትራ ክትዛረብ ዘይትኽእል፣ ክትሰምዕ ዘይትኽእል መሬት እያ፣ ሃገር እያ ከም ኩለን ሃገራት። እቲ ኤርትራውነት ግን እዞም ጠቐስካዮም ነገራት ተነዲቑ ዝዓበየ እዩ። ናይ ሓማሴን ከም ኣብነት ኣልዒልካዮ ኣሎ። ኣነ ኣስፋሕ ኣቢለ እየ ዝሪኦ፣ ብትኽክል ከዓ ክሪኦ ዝደሊ። ምክንያቱ እቲ ስነ ሓሳብ እዚ ንህዝቢ ትግራይ ኣቋሽሽካ ምርኣይ ከም ሓደ ድኻ፣ ከም ሓደ ዘይርብሕ፣ ከም ሓደ ዘይጠቅም ስደተኛ፣ ከም ዘይ ታሪኽን መንነትን ከም ዘይብሉ፣ ስልጣኔ ከም ዘይነበሮ ዝድውን ኣተሓሳስባ ኤርትራውነት ኣብ ኣስመራ እዩ መበቆሉ። ምክንያቱ ኣስመራ ቀዳመይቲ ካልኣይቲ ሮማ ናይ ጥልያን እዩ። ጥልያን ነዚ ኣተሓሳስባ እዚ ክነድቆ ከሎ ኣብ መጀመርያ ኣብ ኣስመራ እዩ ነዲቑ። ኣስመራ ማእከል ሓማሴን እዩ። ምናልባት ንስኻ ሓማሴን ኢልካ ንሙሉእ ሓማሴን ተቐምጦ ዘለኻ፣ እቲ ሓሳብ ግን መጀመርያ እቲ ኤርትራውነት ዝበሃል ኣብ ልዕሊ ህዝቢ ትግራይ ዘቋሽሽ ታሪክ ከም ዘይብሎም፣ መንነት ከም ዘይብሎም፣ ህዝቢ ከም ዘይኮኑ ኣናኢሱ ዝርኢ፣ ንዓይን ከምዚ ከማይን ዝመሰለ ከዓ ዕድሜና ሙሉእ እንዳሰማዕናዮ ዝዓበና ፅያፍ ቃል መበቆሉ ኣስመራ እዩ። ኣስመራ ከዓ ማእከል ሓማሴን እዩ። ኣስመራ መጀመርያ ትፀልዎ ንቐላይ በዓቲት ኣይኮነን፣ ንደቀምሓረ ኣይኮነን፣ ንመንደፈራ ኣይኮነን። መጀመርያ ትፀልዎ ከዓ ንኻርነሽም እዩ። መጀመርያ ትፀልዎ ከዓ ንኣርባዕተ ኣስመራ እዩ። መጀመርያ ትፀልዎ ከዓ ንገጀረት እዩ፣ ንጎዳይፍ። ስለዚ እቲ መበቆል መበገሲ ናይቲ ስርዓት ኮይኑ ሓማሴን ጥራይ ኣይኮንኩን ንብለካ፣ ብምሉእ ወዲ ኣስመራ። ኣነ ኣስመራ እየ ተወሊደ ዓበየ። ብምሉእ ወዲ ኣስመራ ከምኡ እዩ ዝሓስብ። ዓጋመ ከይበሃል ዘይገብሮ ነገር የለን። ዘርኢ ተለዎ ይሓብእ። ቀሊል ኣብነት ኢሳያስ ወዲ ኣስመራ እዩ። የማነ ገብረ ሚካኤል ወዲ ኣስመራ እዩ። ኩሎም እቶም ላዕለዎት ሓለፍቲ ንስኻ ትፈልጦም ዘይትፈልጦም ናብ ላዕለዋይ ፅፍሒ ኣብ ቤት ፅሕፈት ፕሬዚደንት ዘለዉ ኣብ ኩሎም ናይ ፀጥታ ኣካላት ዘለዉ ደቂ ኣስመራ እዮም። ትግራዋይ ኢሎም ኣይፈልጡን እዮም። ትግራውነት ከይበሃሉ ኣንፃር ተጋሩ ኮይኖም እዮም ሰሪሖም። ኣብ ሰውራ እውን ከምኡ። ትግራዋይ ኮይኑ ንሜዳ ዝቃለስ ብዙሕ እዩ ነይሩ። ካብ ትግራይ መበቆሉ ኣበይ ዓድኻ ተባሂሉ ዘይኮነ ዓዲ ዝነግር ነይሩ ተጋዳላይ ኮይኑ ይሓቦ። ኣነ ኤርትራዊ ኣብ ኤርትራ ተወሊደ ክጋደል መፅአ፣ ግን መበቆለይ ኣቦይ ካብ ዓድዋ እዩ ኣይብልን እዩ። ናይ መጀመርያ ግዜ ኣብ ኤርትራ መበቆሎም ተዛሪቦም ብቃልዕ ዝተዛረቡ ተልዮም ኣቦና ወልደኣብ ወልደማርያም እዮም። ምናልባት ኣብ ደንበ ተቃውሞ ከዓ ኣነ ክኸውን ይኽእል። ትግራዋይ ኣነ በቦይ ዝበልኩ መጀመርያ። ምናልባት ኣነ ክኸውን ይኽእል። ቅድሚ ኣይሰማዕኩን። ግን እዚ ናተይ ዋላ ደገ ወፂኦም ኣይዛረብሉ፣ ንብዙሓት ትብዓት ከም ዝፈጠረ ክነግረካ ደለ። ብዙሓት ሰባት እዮም ዝድውሉለይ። ኣነ ከማን ዘይግምቶም ዝነበርኩ ፍሉጣት ደቂ ኣስመራ። I'm sorry፣ ከሊፈካ፣ ካልድ ዓብዱ ከ ኣሎ? ካልድ ዓብዱ ኣሎ ምሳኻ? ካልድ ዓብዱ እውን ኣሎ። ያ፣ ጽቡቕ ኣለኻ። ናይ ካልድ ዓብዱ ግን ኣነ ኣይሰማዕኩን ብእዝነይ ክብሉ እየ ሰሚዐ። ኖ፣ ኣነ ኣብ ፓልቶክ ኣምፅአ ነይረ ጋሻ ገይረ። ኣነ ካልድ ዓብዱ ይበሃል፣ ኣብ ኤርትራ ዓብየ ተወሊደ፣ መበቆለይ ግን ትግራዋይ እየ ኢሉ። ጅግና እዩ እዚ። ናይ ብሓቂ ቅድሚ 10 ዓመት እየ ዝብለካ ዘለኹ። እስኻ ደንበ ተቃውሞ ከይመጻኻ ከለኻ ዓው ኢሉ ተዛሪቡ። ያ፣ ስለዚ እንታይ እየ ዝብል፣ እቲ ትብሎ ዘለኻ ንሓማሴን ኣይነልግበሎም። ሓማሴን ሰፊሕ መሬት እዩ። ላዕላይ ዓንሰባ ታሕታይ ዓንሰባ ጥራይ እሞ ረኣዮ። ኣነ ኣብ ሓማሴን ሰሪሐ እየ። ህዝቢ ሓማሴን ኣጸቢቐ እየ ዝፈልጦ፣ ብፍላይ ድማ ህዝቢ ካርነሽም። ካብ ካልእ ህዝቢ ዝተፈለየ ነገር የብሉን። ኣዴታቶም ከም ኣዴታትና እየን። እቲ ሕብረተሰብ እውን ከምኡ እዩ። ምናልባት ናይ ኣስመራን ከባቢኣን ጽልዋ ክህልዎ ይኽእል ይኸውን። እታ ቀዳመይቲ ጸላኢ ተጋሩ እኮ ኣስመራ እዩ። እዛ ቆላ ወዲ ኣስመራ ካብ ትግራይ ትውለድ ንትግራዋይ ክትጸርፍ ትውዕል ንሳ እያ። ስለዚ ነስመራ ገዲፍካ ከመይ ጌርካ ኢኻ ንሓማሴን ትኸይድ ዘለኻ? እንታይ ክትገብር ኢኻ ትኸይድ ዘለኻ ንዓንሰባ? እንታይ ክትገብር ኢኻ ትኸይድ ዘለኻ ንዴዳ? እሱ ንሓማሴን እዩ። ስለዚ ብፍላይ ታሕታይ ሓማሴን እንድሕር ርኢና ስኒ፣ ብፍላይ ቆላ ሰሬ ዝጽጋዕ ደንበኦም ትግራይ እዩ። ዓሓኦም ትግራይ እዮም። ዕድሜኦም ሙሉእ ምስ ተጋሩ እዮም። ተዋሊዶም ተዛሚዶም እዮም። በዓል ዴዳ በዓል ሓበላ ብምሉእ ስጋብ በዓል ዓዲ ሃገራይሲ መብዛሕቶም ሓማሴን ተዛሚዶም እዮም። ከመይ ኢና ንሪኦ ዘለና? ስለዚ ኣነ እንታይ እየ ዝብል፣ ኣጽብብ ኣቢልካ ትሪኦ ኣለኻ፣ ኣግፋሕ ኣቢልና ንርኣዮ። መጀመርያ ኖ፣ ኖ፣ እንታይ ድዩ ክፈተኒ? ኣነ እስኻ ከምቲ እስኻ ዝበልካዮ፣ ከምቲ እስኻ ዝበልካዮ። እዚኣ ክወዳእካ። ኣነ ንዓኻ መጀመርያ በዚ ጉዳይ እዚ፣ በዚ ኤርትራውነት ዝበሃል ኣጉል ኣተሓሳስባ ዘለዎ ረሳሕ መንነት ነቲ ኣተሓሳስባ እየ። ምናልባት ሰብ ካልእ ከይመስል። ነዚ ከምዚ ዓይነት ረሳሕ ኣተሓሳስባ ዘለዎ ኤርትራውነት ኣብ ሓንጎል ጸሚድካ ክትሕዞ ከለኻ መጀመርያ ንደቂ ኣስመራ ጸሚድካ ክትሕዞ የድልየካ። ካብኦም ዝኸፍእ የለን። ሎሚ እውን ነቲ ስርዓት ዝድግፍዎ ዘለዉ 95 ካብ ሚእቲ ደቂ ኣስመራ እዮም። 5 ካብ ሚእቲ ይኾኑ እዮም ኣብ ደንበ ተቃውሞ ምሳና። ከምኦም ከዓ እተበደለ የለን። ግን ትግራውነቶም ሓቢኦም ንትግራይ ክፀርፉ ዝውዕሉ ከዓ ደቂ ኣስመራ እዮም። እዚ ኣነ ብዘይ ቀልዓለም ክቐምጦ ደሊ። ኣስመራ ግን ካብ ኩሉ እዩ ዝእከቦ። ስለዚ ፅልዋ ናይ ጥልያን እዩ። ስለዚ ዝያዳ ንህዝቢ ሓማሴን ብፍላይ ድማ ነዚ ከምዚ ዝመሰለ ዓቢ ሕብረተሰብ ኣብዚ ጉዳይ እዚ ከነምፅኦ ቁሩብ ካብ ክውንነት ዝወፀ እዩ። ስለዚ ንስኻ እውን ክትእረመላ ይደልየካ በዚ ኣጋጣሚ። Thank you። ኖ፣ ኖ፣ ፅቡቅ ኣላ። እዚ ናትካ እንድዩ፣ ናትካ እንድዩ። ኣነ ብዘይ ቀልዓለም 100% ብዘይ ቀልዓለም ህዝቢ ሓማሴን ኣብ ህዝቢ ትግራይ ዝነብር ሕብረተሰብ እዩ። ግደፎት ናይ ኣስመራ። ኣስመራ እኮኒ ካብ ኣኮሎግዛይ፣ ካብ ሰራየ፣ ካብ ጋሽ ባርካ፣ ገለ ካብ ትግራይ ዝመፁ ዝመስረትዎ እምበር ሓማሴነታይ እኮ ኣይቅመጣን እዩ። ክንደይ ካብ ሚእቲ ሓማሴነታይ ይቅመጥ ኣስመራ? እቲ ከተማ ሓደ ሲሳ ኣይከውንን። ኣነ ዝብለካ ዘለኹ ብታሪኽ እየ ዝዛረበካ ዘለኹ፣ ብታሪኽ። ንኣብነት ንሓማሴናይ ንደርሆን ቆሎ እናሃብካ ንሓማሴናይ እንዳመሓልካ እንዳጠሓልካ ኢሎም ታሪኽ ዝነድቅዎ ንሕብረተሰብ ሓማሴን ዝህብዎ ነቲ ናቶም ጎይታ ዝብልዎ ኣልዕል ኣቢሎም ድሓር ገበል ገይሩ ትግራዋይ ቀቲልዎ ዝብልዎ ኣልዕል ኣቢሎም ሓማሴነታይ ኣብ ሓማሴን ኮፍ ምባል ስኢኑ ኣብ ትግራይ ከይዱ ዕቑባ ኣዲኡ ሰይዳቶ ዕቑባ ኣዕቑቢዎ እሞ ወታደራዊ ትምህርቲ ካልእ ገይሩ ነቲ ጉዳይ ምስ ኣረጋግአ ድሓር ምስ መለስዎ ኣብ ስልጣን ዝመፀ ሰብ ኣብ ፅልኢ ህዝቢ ትግራይ ስለ ዝነብሩ ትግራዋይ ናይ ሰለሙን ክስቶ ዝበሃል ሓላፊኹም ወይ መራሒኹም ከምዚ ገይሩ ቀቲልዎ ተባሂሎም ታሪኽ ዝተዘንተዎም ሕብረተሰብ እዮም። ተመስገን፣ ኣነ ከምዚ ኖርማል ከይመስለካ። ኣብዚኣ ሓንሳብ ክኾልፈካ እየ። ሓንቲ ጌጋ ዲሞግራፊክ ፊገር ኣቕሪብካ ኣለኻ። ኣብ ህዝቢ ኣስመራ ተቐማጣይ ህዝቢ ኣስመራ እቲ ዝበዝሐ ሓማሴን ኣይኮነን ካብ ካልእ ከባቢ እዩ ትብል ኣቀማምጣ ኣቐሚጥካያ ኣለኻ። ንሕና ኣብ ህዝቢ ኣስመራ ዘሎ ፖፑሌሽን ካብ ዘይቁፀር 20 ገለን ዓመት ኮይኑ ኣሎ። ክንደይ ካብ ካልእ ቦታ መፂኡ፣ ክንደይ ካብ ሓማሴን መፂኡ ብንፁር ስታትስቲክስ የብለይን። እቲ መንግስቲ እውን የብሉ። ስርዓት ህግደፍ እውን ንባዕሉ ጉዳዩ ስለ ዘይኮነ የብሉ። ሓንቲ ነገር ግን ክነግረካ ኣለኒ። ኣስመራ ንባዕላ ተኸቢባቶ ዘላ መሬት ሓማሴን እዩ። ንባዕላስ ሓመሰነይተይቲ እያ። በቀማምጣ ብምምሕዳር እየ ዝብለካ። ርእሲ ከተማ ናይ ኤርትራ ስለ ዝኾነት ንኩሉ ኤርትራዊ ማዕረ እያ። ግን ኣስመራ እቲ ዝበዝሕ ህዝባ ክትግምቶ ከቢባቶ ዘላ ዓድታት ጎዳይፍ፣ ገጀረት፣ ኣርባዕተ ኣስመራ ብዓብዩ ክሳብ ዓዲ ሴር። ነስመራስ ተገምጊምዋ ዘሎ ቦታ መሬት ሓማሴን እዩ። ዓዲ ኣቤቶ፣ ወክድባ፣ እዚኦም ከይጠቐስኩልካ ደሓን ጨሏቕ መሬት ኣለዎም ርክብ፣ ግን መሬት ሓማሴን እዩ። ክሳብ ኣፍ ደገ ማይ ተመናይ። ማይ ተመናይን ዓዲ ሴልን ብምሉእ ተሪኢኻዮ እቲ ፖፑሌሽን ክንደይ ካብ ካልእ ኣውራጃን ካብ መታሕትን ዘለዎ ተቐማጢ እንድሒልካ፣ I can say you 98 ካብ ሚእቲ ደቂ ሓማሴን እዩ። ዓዲ ኣቤቶ እዮም፣ ባደርሆ እዮም፣ ካርነሽም እዮም፣ ክሳብ ታሕቲ ሽማኑ ብስታሕታይ ማለት። ስለዚ ብጀካ እቲ ሓማሴን ከም ሃገር ኣስመራ ንባዕላሲ ያንከ ከማን መሰለስ ኣይትኸውንን እያ። እታ ሰንተር ኮምቡሽታቶ ተዘይኮይና ዳርጋ ኣስመራ ብምሉኣ መሬት ሓማሴን እዩ። ስለዚ እቲ ዲሞግራፊክ ፊገር ኣፀቢቕካ ኣይረኣኻዮን ኣለኻ፣ ኣብኣ ጌጋ ኣላ። ስለዚ እቲ ዝበዝሐ ወዲ ካልእ ከባቢ እዩ ዝበሃል ኣዘራርባ ፈፂሙ ክቕበል ኣይከኣልን። ኦፍ ኮርስ ስታትስቲክስ የብልናን ጭቡጥ፣ ግን ርግፀኛ ኣቀማምጣ መሬት ጥራይ ንባዕሉ ቀሊል ነገር ኣይኮነን ክብለካ ኢለ። Thank you። Thank you። ኣነ ዝበልኩኻ ተመስገን፣ እቲ ጫፍ ጫፍ ናይ ሓማሴን መሬት ኣይኮንኩን ዝብለካ ዘለኹ፣ እቲ ዝዳውሮ ወይ ዝቕመጥዎ ሕብረተሰብ ኣይኮንኩን ዝብለካ ዘለኹ። ኣነ ከም ወዲ ኣክሎ እቲ ተቐማጣይ ሕብረተሰብ ጆኒ፣ እቲ ተቐማጣይ ኣብ ናይ ኣስመራ ጥራሕ ኢለካ፣ ኣብ ኣስመራ ዘሎ ጥራሕ ኣብ ኣስመራ እንደ ዝብለካ ዘሎ፣ ኣብ ኣስመራ ተቐማጣይ ሕብረተሰብ ሲ እቲ ዝበዝሐ ዝምግቦ ኣብ ማእኸል ሓማሴን ብምዃና፣ እቲ ዝበዝሐ መሬት ሓማሴን ድሕር ዝምግቦ ኮይኑ ሲ እቲ ዝበዝሐ እቲ ፖፑሌሽን ዝያዳ ክኸውን ምዃኑ ዘጠራጥር የብሉን እየ ዝብለካ። ካልእ ከይከድና ኣርባዕተ ኣስመራ ብምልኦም ድሕር ርኢኻዮም፣ ገጀረት ብምልኦም ተሪኢኻዮም፣ ገጀረት እንድሕር ኬድናስ ክሳብ ሳን ፍራንሲስኮ እዮም ዝመፅእ መሬቶም። ዝሕረስ ነይሩ እዩ፣ ስጋብ ትማል ብቆልዑት ከለና ርኢናሉ ኢና። በለዛ ክሳብ ማይ ባውዛን እዩ ዝሕረስ ነይሩ መሬቶም፣ ክሳብ እቲ ቦርቦሬላ ማለት እዩ። ዓዲ ሴል ከምኡ ስጋብ ጥቃ ኣስመራ እንታይ ምኽኑ ማርቲን፣ ቤት ትምህርቲ ማርቲን ሲ ሕርሻ ከሎ ኣነ ብቆልዓ የርኪበሉ ማጋልያኖ ማለት እዩ። ስለዚ እዚኦም ክንሪኦም ኣለና። እቲ ዲሞግራፊክ ፊገር ንባዕሉ ይነግረና እዩ ዝያዳ መን ምዃኑ ንኽብለካ ኢለ እየ። Anyway, thank you። ዝኾነ ደሓን ኣብ ከምኡ ኣነ ኣይካትዓካን እየ። እቲ ስታትስቲክስ ወይ ከዓ እቲ ቁፅሪ ናይ እቲ ህዝቢ ዋላ ሓንቲ፣ ከም ዝበልካ ልዕሊ 20 ገለን ዓመት ዝኾነ ዝቆፀሮ ስለ ዘየለ ሕጂ ንካትዓሉ ኣብነት የለን። ግን ካብ ስር መሰረቱ ንህዝቢ ሓማሴን ኣነ ምናልባት ዋላ እቲ ወዲ ኣስመራ ዝበሃል እቲ ኣዝማሪናዊ ኣተሓሳስባ፣ ኣዝማሪናዊ ኣተሓሳስባ እንታይ ማለት እዩ? ኣዝማሪናዊ ኣተሓሳስባ ኣንነት ትምክሕቲ እዩ። ኣነ ጥራሕ በሃላይ። ሕጂ እቲ ኣነ እየ በሃላይ ከዓ ካበይ ዝምንጩ? ካብታ ኣስመራ ትበሃል ቦታ እያ። ፍሉይ ኮይኑ እዩ ዝቐርብ። ኣብ ሕብረተሰብና እንተኣትዩ ግን ንሃዘሞ እንተኸይዱ፣ ንሰራየ እንተኸይዱ፣ ንጋሽ ባርካ እንተኸይዱ፣ እዚ ፍሉይ ወዲ ኣስመራ በዓል ሚሞሪ ማስተር ማይንድ ዝመስሉ ኣብ ኣስመራ እንድሕር ናብ ሕብረተሰብ ቀሪቡ ትሕቲ ዜሮ እዩ። ካብ ዝገርመካ ትሕቲ ዜሮ። ወላ ምሁር ከሎ እኮ እዩ። እቲ ሕብረተሰብ ስንዑሲ ሓደ ባህሊ ይፈልጥን እዩ። ካልእ እቲ ኣንነት ጥራሕ እያ፣ በጃኹም ኣይፈልጥን እዩ። ኣንነት በቃ ንሓደ ኣቱም ትብሎ ኣታ ጥራሕ እዩ ዝፅውዕ። ካብ ስር መሰረቱ እዚ ከዓ ካብ መዓዝ ዝመፀ እዩ? ኣነ ኣይመስለንን ከማን ተሜ እንድሕር ደኣ ኣቢልካሉ ኣብ 80ታት ኣዝማሪኖ ብታሪክ ኣነ ክሰምዕ ከለኹ ቦቕቧቕ፣ ምስ ኩሉ ፅምቡር በሃላይ ገለገለ ኣዝማሪኖ ሽዑ ነይሩ እዩ። እዛ ኣዝማሪኖ ትባላሾ መዓስ እያ? ኢሳያስ ኣፈወርቂ 91 ምስ መፀ ኣዝማሪናዊ ርእሲ ሽከና ተበላሽያ፣ ልክዕ ከም ኮሚደረ ምሽምሻ። ሕጂ እንታይ ዝብለካ ዘለኹ ኣነ ንህዝቢ ሓማሴን ኣነ ከማኻ 90 ፐርሰንት እየ ዝፈልጦ። ምስኡ ዓብየ፣ ምስኡ ተወሊደ፣ ኣብ ኲናት ዝፈልጦ። ኣብነት ክበካ እየ። ኣብ ህይወተይ in my lifetime ዘጋጠመኒ 98 ወያነ ናይ ኲናት ናይ ባድመ ምስ ተጀመረ ክተት ተባሂሉ ኩሉ ሰብ ከቲቱ። ኩሉ ሰብ ከቲቱ ከብቅዕ ናይ 98 ኲናት ናይ በዓል ገዛ ገረላሰ መጥቃዕቲ ዘነበሮ ገለመታት ተወዲኡ፣ ደሓር ንግንባር መረብ ሰቲ ዝበሃል ቦታ ምስ መጻና እንታይ ኦርኒክ መጽያ መሲሉካ? ናይ ትግራይ ዘርኢ ዘለዎም ኣባላት ኦርኒኮም መሊእኹም ስደዱልና ተባሂሉ። እቶም ናይ ትግራይ ዝበሃሉ ዘለዉ ኸዓ መብዛሕትኡ ኣብቲ ናይ መጀመርያ በዓል ግንባር መረብ ሰቲት፣ እዚ በዓል ገዛ ገረህላሴ፣ ጨጓር ጎቦ፣ ገለገለ ዝበሃል ናይ በዓል ተከዘ ኣብኡ ተሪፎም እዮም ኣዲኦም ትደፋእ። ገሊኦም ናይ 90 ነይሮም፣ ገሊኦም ሃገራዊ ኣገልግሎት ነይሮም ተሪፎም እዮም። ገሊኦም ሰንኪሎም እዮም። ሕጂ እዛ ኦርኒክ እዚኣ ንምንታይ ተደልያ ተባሂሉ? ሓረጎት ወዲ ፍርዙን እዚ ሕጂ ፓራላይዝ ዘሎ፣ ተመንጢሉ ዘሎ ብወያነ እሱ እዩ መራሒ ጌርና ነይሩ። ታሪክ ክነግረካ ስለ ዝደለኹ እያ። ሕጂ እንታይ ኢልናዮም ንሕና ኣብ ኣኼባ? ስለምንታይ እዛ ኦርኒክ እዚኣ ተደልያ? ኖ፣ እሶም ተጋሩ ስለ ዝኾነ መንግስትና ኣይደለዮምን፣ ክንመልሶም ኢና። ንምንታይ ደኣ እንድሕር ዘይደለዮም ኮይኑ ኣብ መጀመርያ ኲናት ሳክት እቲኹሞ? እሳቶም መልእኽቲ ምስ ወያነ ተራኺቦም ሲ ምስጢራዊ ይሕልፉ ኣለዉ ተባሂሎም ኣለዉ። እቲ ኣስመራ ዝዓበየ ከም ኤርትራዊ ዝፈልጣ ንነብሱ ከማኻ ማለት እዩ። ርአ እቲ ክሕደት። ኩሎም እቶም ጀነራላት ትከላኸለሎም ዘለኻ ደቂ ሓማሴን ትብሎም ዘለኻ እሶም እዮም ነዚኣ ምሂዞማ። ካልእ ዝመሃዞ ሰብ የለን። ኢሳያስ ጸብጻቡ ጥራሕ እዩ ዝቕበል። ካብ ኣዘዝቲ ግንባር ዝመጸ እዩ። ካብ በዓል ፊሊጶስ ዝመጸ ሓሳብ ደኣ እምበር ካብ ኢሳያስ፣ ፕረዚደንት ኢሳያስ ወይ ካብ ላዕለዋይ ቤት ጽሕፈት ዝመጸ ሓሳብ ኣይኮነን። ተነጊሩና እዩ። ኣብ ወረ ከምዚ ሰታሪ ደብዳቤ መጸካ እዩ። መራሒ እንተኾንካ፣ መራሒ ጦር እንተኾንካ እንበበልካ እዩ። ደሓር በዓል ወዲ ዓላ ዝበሃሉ ነይሮም። እዚ ወዲ ዓላ መራሒ መስርዕ፣ መራሒ ጉጅለ ነይሩ፣ መራሒ መስርዕ ክዋጋእ መዓት ሓያል። እዚ ገዛ የእትዎን እዩ። ኣብ መጨረሻ ኦርኒክ ተመሊኡ ገለ ምስ ኣበለ ንዓ ተበገስ ተባሂሉ። ናበይ ክብገስ? ኣነ እኮ ኤርትራዊ እየ። ኤርትራውነተይ ኣሚነ፣ ዓሌተይ ሙሉእ ኣብዛ ሃገር እዚኣ ወዲቖም፣ ኣያታተይ ተሰዊኦምላ። ኣነ ወዲ ቴምበን እየ ኢልዎም። ኣቦይ ኣደይ ካብ ቴምበን። ኣብ ኤርትራ እየ ዓብየ ተወሊደ። ሃገራዊ ኣገልግሎተይ ኣገልጊለ። ኣብ ኲናት ተወጊኤ ኣዋጊኤ። ናበይ ክኸይድ ደሊኹም ሕጂ? ኣበየነይቲ ማፕ? እንታይ እያ ትግራይ ንዓይ ኢልዎም። ንዓ ጥራሕ ተበገስ ኢሎም መንጢሎም ወሲዶሞ። ወዲ ሓምቕን ቀልጢፎም በቃ ኣቢሎሞ። ከላስ እንታይ ትገብር ኢሎሞ። በቃ ኣነ ሰሪሐ ክበልዕ፣ ናብ ዝኾነ ወረቐት ሃብኒ ኢሎም። ርአ ስጋብ ክንደይ ነቲ ትግራዋይ ይገፍዕዎ። ወረቐት ሰሪሑ ንክበልዕ ከማን ኣየበልዎን። ንዓ ጥራሕ ውፃእ ኢሎም ንሱዳን ኣውፂኦሞ። ሕጂ እንታይ ክብለካ ደልየ ተሚ ሓወይ፣ እቲ ፅልኢ ኣብ ህዝቢ ሓማሴን ሕጂ ይኮነን ነይሩ። ወላ እታ ታሪክ ነጊረካ ንስኻ ትፈልጣ ትኸውን ኢኻ። ነቲ ሰሎምን መን እዮም ዝብሎ ሰብኣይ ዝነበረ ቀደም ኣብ ጥንቲ ኣብ 17 ድያ 10 ገለ ነንሕዶም ዓዜን ኳዜን ካርነሽም ላዕላይ ታሕታይ ነንሕዶም ዝበላልዑ ከለዉ ኣብ መጨረሻ ህዲሞም ንትግራይ ኣቢሎሞ። እዚ ታሪክ ነዚኣ እዮም፣ ካብዚኣ እዮም ዝብገሱ ሓማሴናውያን፣ ካብዚኣ እዮም ዝብገሱ። ንሓማሴንን እንዳመሓልካ እንዳጠሓልካ ንደርሆን ቆሎ እናሃብካ እቲ ጉዳይ ኢሎምስ ገበል ኣብሊዖሞ ዝብል ስነ ሓሳብ ኣለዎም ኣልዒል ኣቢሎም። ሕጂ እንታይ ክብለካ ደልየ፣ እዚ እዩ። ነዚ ንስኻትኩም፣ ንስኻ ንኣብነት መምህር ኢኻ፣ ብዙሕ መፅሓፍ ኣንቢብካ ኢኻ፣ እቲ ታሪክ ትፈልጦ ኢኻ። ንምንታይ ኢኻ ብቐል ዓለም ትገብሮ? ህዝቢ ሓማሴን ብፅልኢ ህዝቢ ትግራይ ዝተደኮነ ህዝቢ ይብለካ ኣለኹ ኣነ። That is my way. ኣነ ኣብታ ዓንተወይ ዝጠቐስካያ ዘረባ፣ ወዲ ኣስመራ፣ ኣብ ኣስመራ ኣዝማሪኖ ዝበሃል ወይ ድማ ወዲ ከተማ ዝበሃል፣ ከም ሓሪፍ ኩሉ ነገር ከም ዝኽእል ገይሩ ዝስምዖ፣ ንሃዘሞ እንድሕር መፂኡ ግን ወላ ሓንቲ ክገብር ኣይክእልን እየ ዝበልካያ፣ እቲ ወዲ ሃዘሞ፣ ወዲ ቀላይ በዓቲ ነስመራ ማእከል ኮምቢሻ ተመፂኡ እውን ከምኡ እዩ ዝኸውን። ስለዚ ዝኾነ ሰብ ንኸባቢኡ ኣፀቢቑ እዩ ዝመልኮ። ኣዝማሪኖ ኣነ ክትርጉሞ ከለኹ ከም ተመስገን፣ ኣዝማሪኖ ማለት ነገራት ቀልጢፉ ተረዲኡ ቀልጢፉ ፍታሕ ድህብ ማለት፣ ቀልጢፉ ነገራት ኣብ ግምት ኣእትዩ ቀልጢፉ ስጉምቲ ዝወስድ ማለት፣ ለዋህ፣ ሓቋፊ፣ ሓቀኛ ማለት እዩ። ናይ ሰብ ወፅዓ በደል ዘይርኢ፣ ሕማቕ ነገር ርእዩ ክሰግር ዘይክእል። እቲ ኣነ ናይ ደቂ ኣስመራ ዝረኣኽዎ ዝዓበኹሉ ባህሪ ማለት። ወዲ ኣስመራ ማለት ዓሌት የብሉን፣ ዘርኢ የብሉን፣ ምስ ኩሉ ተሓቋቒፉ ተሰማሚዑ ክነብር ዝኽእል ማለት። ኣብ ወዲ ኣስመራ ንሰባት ሓንሳብ ምስ ተላለየ እምነት የሕድር፣ ብእምነት ድማ ነዊሕ ግዜ ክቕፅል ዝኽእል እዩ። ዝዓበኹ ከባቢ ግን ናይ ነፍሲ ወከፍ ሰብ ባህሪ ስለ ዝፈላለ ከዓ ከመይ ተቐምጦ እዩ። ንኣብነት ኢሳያስ መጀመርያ ናፅነት ዝዝከረኒ ኣነ ቃለ መጠይቅ ክገብር ከሎ ኣብ ቺነማ ካፒቶል ኣነ ባዕለይ ዝነበርክዎ ማለት ሓደ እንታይ ኢሉ ሓቲትዎ፣ ኣዝማሪኖ ኢኻ ይብሉኻ እሞ ከመይ ኢኻ ትቕበላ ኣዝማሪኖ ኢልዎ። ወዲ ኣስመራ እዩ እቲ ዝሓተቶ። እሱ ግን ነታ ኣዝማሪኖ እንታይ ኢሉ ቀይርዋ? ኣስመራዊ ኢሉ ቀይርዋ። ኣስመራዊ ማለት እንታይ ማለት እዩ ኣስመራዊ? ሕጂ እቲ ሽዑ ዘቕረቦ ኣቀራርባ፣ እወ ኣስመራ ጥዑም እዩ፣ ኣስመራ ዝዓበኹሉ ከተማ እዩ፣ ኣስመራ ከምዚ ነይሩ፣ እሱ እዩ ዝፅበ ዘሎ እቲ ሰብ። እሱ ግን ከምኡ ኣይኮነን። እዚ ስቕ ኢልካ ብኣንነት ዝተላዕጠጠ፣ ኣብ ኣፍንጫኻ፣ ኣብ እዝንኻ እንተሰቒልካ ዝኸድካ ስካርባ ጌርካ ናይ ዝወልወልካ ኣይኮነን። ድንኩል ዘይተፍርስ እንድሕር ኮንካ፣ ዘሪእኻ ዓፂድካ እንድሕር ደኣ ክትፅሂ ዘይትኽእል ኮንካ፣ እንታይ እዩ ኣዝማሪኖ ኢሉ እዩ ክስታይ ገይሩ ኣቋሽሽዎ። ግን ኣዝማሪኖ ናይ ገዛእ ርእሱ መለክዒታት ኣሎ። ኣዝማሪኖ ማለት፣ ከምቲ ዓንተወይ ዝበልኩኻ ምስ ኩሉ ሓቢሩ ክነብር ዝኽእል፣ ልዕሊ ኩሉ ኸዓ ኣነ ከም ተመስገን ክትርጉሞ ከለኹ ነገራት ቀልጢፉ ተረዲኡ ስጉምቲ ዝወስድ ማለት እዩ። ኣብ ሰራዊት ኣብ ዝነበርናሉ ግዜ ዓንተወይ ኣልዒልካዮ ኣለኻ። ወዲ ኣስመራ ኮንካ፣ ወዲ ሃዘሞ ኮንካ፣ ምስ ኩሉ ሕብረተሰብ፣ ሓንቲ ናይ ሳዋ ጽቡቕ ነገር ንኤርትራ ኣብ ንእሽተይ ቦታ ኢኻ ትረኽባ። ዘይትፈልጦም ሰባት፣ ደቂ ሰምሃር መጹ፣ ደቂ ዓሰብ መጹ፣ ገለ መጹ፣ ኣብ ሓንቲ እያ ትእክበካ። ግን ኣብ ሰራዊት ምስ ተወዛዕኻ፣ ኣነ ዘይክእሎ ንሶም ዝኽእልዎ ኣሎ፣ ኣነ ዝኽእሎ ኸዓ ንሶም ዘይክእልዎ ኣሎ። ትመላላእ ኢኻ። ዝምድና ክትገብር ግን ኣባኻ እዩ ዝምርኮስ። ብዙሓት ደቂ ሹቕ ዝበሃሉ ምሳይ ዝዓበዩ ደቂ ኣስመራ ሽጋራ ስለ ዝሰተዩ፣ ስለ ዝሳዕስዑ ወይ ገለ ስለ ዝገበሩ ኣብ ሰራዊት ከለዉ ነቶም ደቂ ገጠር ደቂ ሓረስታይ ድማ ዘቋናጽብዎም፣ ነገራት ቀልጢፉ ስለ ዘይርድኦም፣ ንሳቶም ሕክያ ስለ ዝኽእሉ፣ ኣብ መንጎ ኣዋልድ ስለ ዝእከቡ፣ ናይ ጸወታ ክኢላታት እውን ስለ ዝኾኑ፣ ሰሓቕን ጆክን ስለ ዘለዎም ጥራይ ከም ብሉጽ ገይሮም ዝወስድዋ ንነብሶም ነይሮም እዮም። እዚ ግን ኣብ ነፍሲ ወከፍ ሰብ እዩ። እቲ ዝበዝሐ ግን ምስ ወዲ ገጠር ወዲ ገጠር ኮይኑ፣ ምስ ኩሉ ሕብረተሰብ ኣብ ዝኣተዎ ተሰማሚዑ ዝነብር እዩ። ምኽንያቱ ተመላላእ ኢኻ። ኣነ ሕጂ ዕንጨቲ ክንወፍር ከለና ዝከረኒ፣ ክንድኦም ኣግራብ ክቆርጽ ኣይክእልን እየ። ክንድኦም ጉንዲ ክስከም ኣይክእልን እየ። ዓጺድ ሳምናይት ኣብ ዝነበርናሉ እዋን ስምስም ክንድኦም ክኸውን ኣይክእልን እየ ኣነ ዓጺድ። ብተዛማዲ ግን ኣብታ ትርፊ ግዜ ግን እምህሮም ነይረ። ሰሌዳ ኣምፅኤ ባዕለይ ገለ ምሳይ ሒዘያ ዝጓዓዝ ሰሌዳ ነይራ። እምህሮም፣ መፅሓፍ እንብበሎም፣ ብዙሕ መፅሓፍታት የንቢበ ኣነ። እሱ ኸዓ ባህ ክብሎም ንሶም። ምሸት ነታ ኮሽፎም ተኸዲኖም ኣነ ከንብበሎም ከለኹ ብጣዕሚ ደስ ዝብሎም ሰባት ነይሮም። ደብዳቤ ክፅሕፉ ከለዉ ክፅሕፈሎም ዝተፈላለዩ። ሕጂ እናተሓጋገዝካ ኢኻ ትነብር። እቲ ህይወት ከምኡ ኢና ሓሊፍናዮ። እቶም ዝጠዓሙ ሰባት እንተልዮም ከዓ እቶም ደቂ ሓረስታይ እዮም ንዓይ። ማዕረ እቶም ደቂ ኣስመራ ኣብ ውሽጠይ ዘይርሳዕ ጦብላሕታ ዘለዎም ማለት እዩ። ኣብ ዝኸድናዮ ዓድታት ከዓ ከም ዝረኣኻዮ ኣብ ሰራየ፣ ብፍላይ ኣብ ቆላ ሰራየ ኣብ ብዙሕ ቦታታት ሰሪሐ እየ። ባይቶ ክገብሩ ከለዉ ጥቓ ቤተክርስትያን ደስ ይብለኒ ነይሩ ከይደ ኮፍ ኢለ ክሰምዕ። እቲ ቃላቶም ጥራይ ንባዕሉ ፍሉይ እዩ ንዓይ። ኣጣምራ ኣድጊ ሽዑ እየ ተማሂረ፣ ዓፂድ ሽዑ እየ ተማሂረ፣ መኼዳ ሽዑ እየ ተማሂረ። ብዙሕ ግን ሰብ ካብ ሰብ ይፈላለ እዩ። ስለዚ ኣነ እንታይ እየ ደልያ ዘለኹ፣ እዚ ኣልማማ ንሓደ ነገር ምሃብ ብውልቀ ሰባት ዝረኣኻዮ ጉዳይ ኣልማማ። ኦፍ ኮርስ ደቂ ኣስመራ ኣብ ውሽጢ ገጠር ምስ ከዱ፣ ንሳዋ ምስ ወረዱ፣ ኣብ ኲናት ምስ ኣተዉ ርኢኻዮም ኣለኻ። ግን ኣብቲ ጉዕዞ ናይቲ ህይወት ግን ሓደሽቲ ክኾኑ ይኽእሉ እዮም። ከምቲ ልክዕ ወዲ ገጠር ኣብ ኣስመራ መጺኡ ማለት እዩ። ስለዚስ ንሕና እንታይ ኢና ንብል ዝግባኣና መስለካ? ንዓና ከፊኡና ዘሎ ሕጊ ዘይብሉ፣ ስርዓት ዘይብሉ ሃገር፣ ኣብቲ ሰራዊት ምስ መጻና እውን በብዓቕምና መዚኑ ንኹልና ዘካትት ባይታ ስለ ዘይብሉ፣ እቲ ኣነ ኣብ ሰራዊት ከለኹ ዝሪኦ ዝነበርኩ ኣነ ኔበሎም እቶም ደቂ ኣስመራ ዝብሉ ሰባት ነይሮም። ሓለፍቲ። ወዲ ኣስመራ መጺኡ ሓሚሙ ተዛሪብዎም ዘይኣምንዎ ሓለፍቲ ነይሮም። ነቲ ወዲ ገጠር ዘየድሊ ሓይሊ እንዳሃብካ ነቲ ወዲ ኣስመራ ቀርቂርካ ምሓዝ፣ ኣብ ዝኾነ እዋን ዲሞራላይዝ ምግባር። ስለዚ ኣብ መጀመርያ ናብ መዝነት ክመፁ ከለዉ እውን እንዳመረፅካ በብከባቢኻ እንዳመረፅካ፣ እዚ እቲ ስርዓት ዘካይዶ ሕማቕ ተግባር ኣብ ግምት ከነእትዎ ኣለና። እንተዘይኮይኑ ንሕና ድሕሪ ሕጂ ኣብ ኤርትራ እንነብሮ ናብራ፣ ኣብ ኤርትራ ክንሰርዖ ክነቐምጦ ንደሊ ስርዓት ብዓቕምኻ ዝመዝን፣ ካበይ ተወሊድካ ብዘየገድስ ንሃገር ዝሰርሕ፣ ንህዝቢ መሰረት ገይሩ ዝሰርሕ ኣካል እንድሕር ኣቑምናዮ ፀገም ኣብ ዘይመፅእ። ስለዚ እቲ ስርዓት ትርስዖ ኮንካ ጆን፣ ስርዓት ኣይትረሳዓዮ። ኣብ ሓደ ፅዩቕ ስርዓት ከመይ ጌርካ ኢኻ ቁኑዕ ኣተሓሳስባ ዘለዎ ሓለፍቲ ክትረክብ ትኽእል? ከምፆም ከሎ እኮ እቶም ሓለፍቲ ኣነ ንባዕለይ ይብለካ ኣለኹ። ኣምልተሊ ንኤርትራ ተመሊሰ ፅባሕ ንጎ ንዓይነይ ክሪኦም ዘይደሊ ሓለፍቲ ነይሮም ኣለውኒ። ክሪኦም ዘይደሊ ዋላ ሽዑ ትሒዘ ተመሊሰ ክረኽቦም ዝደሊ ክሳብ ሕጂ እውን ብዓቕሚ በታ ዝኽእላ ዝሕግዞም ሓለፍተይ ዝነበሩ ከዓ ኣለዉ። ኣፎም ገዲፎም መንእሰያት ደድርሩ ማለት እዩ። ቅድሚ ዝውፈዩ ንጎ ተሲኦም ሰራዊቶም ኣብ ትሕቲኦም ዘሎ መራሕቲ ሓይልታት ኮይኖም ምስኦም ዘሎ ኣሃዱ ከይተደረረ ዘይድረሩ ሓለፍቲ ከዓ ፈልጥ ዘይንርስዖም ማለት እዩ። ንዖም ሒዝና ኢና ከዓ ነፍሲ ወከፍ ለይቲ ኣብ መትከልና ጠጠው ንብል ዝነበርና ማለት እዩ። እምበር እቲ ስርዓት ኩሉ ግዜ ክትርስዖ የብልካ። ስርዓት ፅዩቕ ስርዓት እዩ። ስለዚ መሳርሒ እንድሕር ረኺቡ፣ ሰባት እንድሕር ረኺቡ፣ ኩሎም እቶም ሕማቕ ዝበሃሉ ኣብ ሕብረተሰብና ዘየለዉ ነገር ክገብር ከም ዝኽእል ኣይትረሳዓዮ ክብለካ ኢለ። Go ahead. ኦኬ፣ ተሜ፣ ፅቡቕ። እቲ ትምልሶ ዘለኻ መልሲ ኣነ ዋላ ሓንቲ ፀገም የብለይን። ሓደ ሓደ ከማን ንዓይ ከም ትምህርቲ ኮይኑ ወይ ከም ተመክሮ ኮይኑ ንዓይ ከብለኒ ይኽእል እዩ፣ ንቐፃልነት ማለት እዩ። ሓንቲ ነገር ግን ክሓተካ እያ እዚኣ፣ ኣሕፅር ኣቢልካ ክትምልሰለይ፣ ምኽንያቱ ናብ ካልእ ክንከይድ። እቲ ኣዝማሪኖ ትብሎ ዘለኻ፣ ኣዝማሪኖ ኣብ ኤርትራ፣ ኣዝማሪኖ ኣብ ኤርትራ ዋላ ወዲ ከተማ ኮይኑ ለዋህ ይኹን፣ ዋላ ኣዝማሪኖ ኮይኑ ቀልጢፉ ቆብ ዘብል ይኹን፣ ካልእ ይኹን፣ እቲ ዝሓመቐ ንመሰሉ ክጣበቕ ዘይክእል ኣዝማሪኖ ወዲ ስመራ እዩ። ንኣብነት ክበካ ኸለ፣ ከምኡ ገይሩ ብእሳያስ ተቐጥቀጠ፣ ኣንታ ላምፐን እንዳተባሃለ ኣብ ቀዳማይ ዙር ይኹን ኣብ እስሪ ቤት ይኹን ከምኡ ገይሩ ተቐጥቀጠ ሕብረተሰብ የለን። እዞም ሎም ትሪኦም ዘለኻ ዳውን ዳውን እሳያስ ዝብሉ ዘለዉ ደቂ ሓረስቶት እዮም። ብማሕረስ ዝዓበዩ እዮም ኣዲኦም ትደፋእ። ኣንስቶም ብማሕዘል እሳቶም ሓንቲ ኣፍልጦ የብሎም። ኣብዚ መፂኦም ግን ንመሰሎም ይጣበቑ። እቲ ወዲ ስመራ ትብሎ ዘለኻ እቲ መታዓቢትኻ፣ እቲ ማስተር ማይንድ ትብሎ ዘለኻ ብኣንነትን ብሽርሙጥናን ብቴስታን ብካሶትን ኣብ እንዳበራ ጥራሕ ዝፈልጥ ንመሰሉ ዘይጣበቕ ኣብ ኣውሮጳ መፂኡ ርእሱ እኒኑ ዝነብር ዘሎ ሕብረተሰብ እዩ ወይ መንእሰይ። ሰብ ብኸመይ እቲ ናትካ ኣዝማሪኖ ዝበሃል ቀልጢፉ ቆብ ዘብል ኢልካዮ ነው? ቀልጢፉ ቆብ ዘብል ንነብሱ ተጨፍጢፉ ተቆጥቂጡ መፂኡ ኣብዚ እንታይ ዝብል ጭርሖ ኣሎ? ኣዝማሪኖ ዶ ቃወሚ? ኣነ እናተጨፍጨፍኩስ ኣዝማሪኖ ስለ ዝኾንኩስ ንመሰለይ ክጣበቕ ኣይክእልን? በል ክነግረካ፣ ኣዝማሪኖ ወዲ ስመራ ማለት ንነብሱ ክጣበቕ ዘይክእል ሽለት እዩ። ኣብ ኤርትራ እቲ ዝሓመቐ መንእሰይ ወይ ሕብረተሰብካ እቲ ኣስመራ ዝዕበየቶ ኣዝማሪኖ፣ ቀልጢፉ ቆብ ዘብል ዝበልካዮ፣ ለዋህ ዝበልካዮ፣ መምህር ዝበልካዮ፣ ንሰባት እወ መምህር ክኸውን ይኽእል እዩ። ንነብሱ ግን ተመስገን ካሕሳይ ካብ ኤርትራ መፂኻ ተቐጥቂጥካ ኣብዚ መፂኻ መጀመርያ ስለ መሰልካ ኢኻ ትጣበቕ ዘላ። መሰልካ ተጋሂሱ። መሰሎም ክጣበቑ ዘይክእሉ ደቂ ስመራ ኮይኖም ደድሕሪ ኢሳያስ ዝኸዱ ደቂ ስመራ ኣለዉ። ሽሕን ሚእትን ንፈልጦም። ስለዚ what do you want to say? ኣብዚኣ እንታይ ኣለካ እስኻ ተሜ? ያ፣ ወል ኣብዚኣ ዝውስኸላ፣ ወዲ ስመራ ደረጃታት ኣለዎ ከም ኩሉ ኤርትራዊ ደረጃታት። ሕጂ ናብ ደረጃ ቀያርካ ተሜ እወ፣ ክትሕመን ምክንያቱ ንምንታይ መሰልካ ኣፀቢቕና ክንሪኦ ስለ ዘለና ወዲ ስመራ 95 ካብ 100 ዓንተ ወይ ነጊረካ እየ። ኣብ ደንበ ተቃውሞ የለን። ኣብ ምድጋፍ ከዓ የለን። ፅባሕ ንጎ ግን ኣብ ኤርትራ ለውጢ እንድሕር መፂኡ እቲ ቀዳማይ ጫምኡ ዘወልውል ጨጉሩ ተመሺጡ ኣብ ኮምብሻተ ንረኽቦ ከዓ ንሱ እዩ። ኣብ ባርኪትካት ክንረኽቦ ኢና። ርግፀኛ እየ። እዚ እቲ ቁኑዕ መለክዒ ኣብ ሰዓት ዘለዎ እዩ። ግን ወዲ ስመራ ኩሉ ግዜ እዚ ኣማዕዲ ነዛ ዓዲ ዝሪኣ ዘሎ ኣብዚ ቃልሲ እዚ ኣትዩ ነይሩ እንተዝኸውን እመነኒ እዞም ንሪኦም ዘለና ሕብርታት ናይ ደንበ ተቃውሞ እውን ኣንበይ ምሃለዉ። እቲ ዝዓበየ ንዓና ዝጎድኣና ንሱ እዩ። ወዲ ስመራ ኣብዚ ቃልሲ እዚ ኣትዩ ነይሩ እንተዝኸውን እዞም ሓደ ሓደ ግዜ ብሃይማኖት ንሪኦም፣ ብኣውራጃ ንሪኦም መልክዓት ኣንበይ ምሃለዉ። ምክንያቱ ወዲ ስመራ ኣቀማምጥኡን ኣተሃናንፃ ኣካላቱን ካብዚ ነፃ እዩ። ስለዚ ነዚ ቃልሲ እዚ ዓብዪ ኣበርክቶ ምገበረ ነይሩ። ቅድሚ ሕጂ ዝክሮ ተኾንካ ቅድሚ ዓመት ደበገስናያ ነይራ ናይ ደቂ ኣስመራ። ምክንያቱ ከም ደቂ ኣስመራ መጠን ነታ ኣስመራ እንድሕር ደኣ ተጠርኒፍና ሰሪሕና፣ ወዲ መንደፈራ ወዲ መንደፈራ ኮይኑ ተጠርኒፉ ተሰሪሑ ኩለን ከተማታት ናይ ኤርትራ፣ ወዲ ቁርደት፣ ወዲ ባፅዕ፣ ወዲ ሰንዓፈ፣ ወዲ ስመጃና በቢ ከተምኡ ሰብ እንድሕር ተጠርኒፉ፣ ወዲ ኸረን ተጠርኒፉ ንኸረን ይኣኽላ እዩ። ደቂ ኸረን እንድሕር ተኣኪቦም ንኸረን ፈልጥዋ እዩ። መን ኣሎ ሓላፊ፣ መን ኣሎ ቤተሰቡ፣ መን ኣሎ ሓዎም። ደቂ ኣስመራ እንድሕር ተኣኪብና ኸዓ ነስመራ መእተዊኣን መውፅኣን ንፈልጣ እዩ። ደቂ ኣስመራ ኣብ ናፅነትን ኣብ ምምፃእ ዓድን ዝነበሮም ተራ ኣይትስሕቶን ኢኻ። ስለዚ እዚ እንድሕር ጌርና ክንሰርሕ ንኽእል ኢና ዝብል ደበገስናዮ ነይሩ ቅድሚ ሓደ ዓመት። ጀሚርናዮ፣ ግን ኣይቀፀለን። ዘይቀፀለሉ ምኽንያት ብሓፈሽኡ ወዲ ኣስመራ በይኑ ጥራይ ዘይኮነ፣ እቲ ኤርትራዊ ንመሰሉ ጠጠው ዝብል ህዝቢ ኣይኮነን። ንመንነቱ ጠጠው ዝብል ህዝቢ ኣይኮነን። እንድሕር ብሃገር ደረጃ ንመሰሉ ጠጠው ዘይብል ህዝቢ ኣሎ ኮይኑ፣ ከመይ ኢላ ኣስመራ ንበይና ንመሰላ ጠጠው ክትብል? ከረን ከመይ ጌራ ጠጠው ክትብል? እዞም ንሪኦም ዘለና 95 ካብ ሚእቲ ደቂ ኣስመራ ስቕ ኢሎም ነታ ዓዲ ዝርእይዋ ዘለዉ ከመይ ገይሮም ጠጠው ክብሉ? ካብኡ ናብኡ ግን እቲ ወዲ ገጠር ወዲ ሓረስታይ ኣብ ደንበ ተቃውሞ ሰላማዊ ሰልፊ በሎ፣ ኣብ ኩሉ ጉዕዞታት በሎ፣ ኣብ ይኣክል በሎ፣ ኣብ ፖለቲካ ፓርትታት ዘይፈተኖ ነገር የለን። እቲ ወዲ ኣስመራ ግን ካብዚ ኩሉ የለን። ሕሉፍ ሓሊፉ እቶም ዝፈትውኒ ንዓይ ደቕርቡኒ መተዓቢተይ ኣታ እንታይ ገደሰካ እዩ። ኣታ ኮስኡ ንምንታይ ህልም ዘይትብል ኣታ ሓወይ እንታይ እትወካ ኢኻ? እንታይ ኢልካ ኢኻ? ባዕላ ትፈልጥ ዝብለካ እዩ። ተስፋ ደቑርፀካ። ተኽኢሉ ከዓ ከምዚ ሓደ ወዲ ገዛውቲ ሓደ ግዜ ዝገበሮ ኣብ ኣኼባ መፂኡ ከዓ እንኳዕ ከማን ሓጢኣት ኣይነበረኒ፣ ሓጢኣትካ ክገልፅ እየ ዝደሊ። እዚ እንዲ ዝኣመሉ፣ እዚ እንዲ ተግባሩ። መጀመርያ ናፅነት ትስዕስዕ ነይሩ፣ ናፅነት ኣይተቐበልካ ምሽ ኣሎ። እንተኽኢሉ ከዓ በታ ዝፈልጠካ ክሕንኩለካ እዩ ዝደሊ። ብጀካ እቲ ብውሽጢ ውሽጢ ሕሹኽሹኽ ክብሎ ዝውዕል ማለት እዩ። እምበር ወዲ ኣስመራ ኣብዚ ቃልሲ እዚ ከም ኩሉ ኤርትራዊ ንመሰሉ ጠጠው ተዝብል፣ እዚ ዓዲ እዚ ስርዓት ኣብ ልዕሌና ዘሎ ከቢድ ስርዓት ኮይኑ ኣይኮነን፣ ሓያል ኮይኑ እውን ኣይኮነን። ሕመቕ ናትና እዩ ሓያል ዘምስሎ ዘሎ። ስለዚ እቲ ወዲ ኣስመራ ከምዚ ትብሎ ዘለኻ ብጣዕሚ እየ ኣነ ኩሉ ግዜ ዝወቕሶ። ነታ ዓዲ ስቕ ኢሉ ይሪኣ ኣሎ። ርግፀኛ እየ ነፅባሕ ንግሆ ከዓ ለውጢ ምስ መፀ ከዓ ቀዳማይ ነስመራ ኣትዩ ኣብ ኮምቢሽታቶ ጫምኡ ኣወልዊሉ ማኪያቶ ዝሰቲ ከዓ ቀዳማይ ንሱ እዩ። ስለዚ እዚ እዩ ክብል በዚ ኣጋጣሚ ግን ካብ ኣምፃእካዮ ደጊመ እውን ከዘኻኽሮም ዝደሊ ሰብ ንመሰሉ እዩ መጀመርያ ዝጣበቕ። ኣብ ውሽጢ ኤርትራ ጌጋ ግበር ኣሎ ጥራሕ ዘይኮነ እዚ ዝግበር ዘሎ ተግባር ካልእ ደም ይፈጥር ኣሎ ጎረቤት ዓዲ። እዚ ሕጂ እውን ወዲ ኣስመራ ኣብ ዘለዎ ከባቢ ኮይኑ ምእንቲ መሰሉ ጠጠው ብምባል ዓገብ ክብል ክኽእል ኣለዎ። ብዓቕምኻ ብኩሉ ነገር ግድን ከምዚ ናተይን ናትካን ኣብ ደገ ወፂኻ ነብስኻ ቀሊዕኻ ኣብ ሓደጋ ኣቲኻ ምቅላስ ጥራይ ኣይኮነን ዘድልዮም። ብገንዘብ ምሕጓዝ ኣሎ፣ ብሓንጎል ምሕጋዝ ኣሎ። እቶም ደቂ ኣስመራ እንድሕር ኦርጋናይዝ ኮይና ነስመራ ንኽእላ ኢና። መን እዩ ኣበይ ኣሎ ንፈልጦ ኢና። መስመር ከፊትና ከዓ ብዙሕ ነገር ክስራሕ ይከኣል እዩ። ስለዚ ኣብዚ ብፍላይ ሓድሽ መድረኽ ኣቲናዮ ዘለና ካብዚ ዝኸፍእ ነገር የለን። እዚ ፅባሕ ንግሆ ዝግበር ዘሎ ተግባር ሎሚ ፅባሕ ንግሆ ሕነ ምፍዳይ ክመፅእ እዩ። ፅባሕ ንግሆ ኣብ ልዕሊ ህዝቢ ኤርትራ ዘይወፅእ ፅልኢ ክመፅእ እዩ። እሱ ንኸይመፅእ በብዓቕምና በዚ ኣጋጣሚ ካብ ኣልዓልካዮም ክፅውዖም ደሊ ኣበርክቶኦም ክገብሩ። Thank you። ክልተ ሕቶ ተሪፈና ኣለዋ። እዚኣ ሕቶ ዝሓተካ ብጣዕሚ ክትምልሰለይ ፅቡቕ እዩ። ምኽንያቱ ስለ ታሪኽ እየ ዝሓተካ። ኣብ መንጎ ታሪኽ ሰውራ ህዝቢ ትግራይን ኣብ መንጎ ታሪኽ ሰውራ ኤርትራን እዩ። ኤርትራ ካብ 1961 ብረታዊ ቃልሲ ጀሚራ ብዙሓት ሓያላት ጀጋኑ ከፊላ ናፅነት ዝበሃል መፂኡ። እቲ ናፅነቱ ግን ህዝቢ ኤርትራ ኣይረኣናዮን። ህዝቢ ኤርትራ ኣይረኣዮን። ብዙሓት ቀያሕቲ ግን ከፊልናሉ ኢና። ስለዚ ነዚ ናፅነት እዚ ንስኻ 30 ዓመት ተቓሊሶም ዘምፅዎ ናፅነት ህዝቢ ኤርትራ ቅድሚ ናፅነት ሕጂ ከፊእዎ ኣሎ። ዋላ ኣብ ስደት ተሪኢኻ፣ ዋላ ኣብ ምቕታል፣ ዋላ ኣብ ምጭዋይ ተሪኢኻ፣ ካብ ደርጊ ዝቐተለና ኢሳያስ ዝቐተለና በዝሒ። እዚ ናፅነት እዚ ንህዝቢ ኤርትራ ናፅነት ድዩ ኣይኮነን? እዚ ናፅነት እዚ ብርዑን ናፅነት ዶ ወይ ከዓ ናፅነት ሙሉእ ናፅነት ኢና ንብሎ? ከመይ ርእይቶ ኣለካ ኣብዚ? መጀመርያ እታ ሓንቶይ ነጥቢ ዘልዓልካየን ኣብ መንጎ ክልቲኦም ኣብ ቃልሲ ህዝቢ ትግራይን ቃልሲ ህዝቢ ኤርትራን ሓደ ድዩ ዝበልካዮ፣ ክልቲኡ መበገሲኡ በበይኑ እዩ። Thank you ፋጋ ሓወይ፣ የቐንየለይ። ንግዚኡ ኣበጋግስኡ በይኑ እዩ። ቃልሲ ህዝቢ ኤርትራ ንናፅነት እዩ። ናይ ህዝቢ ትግራይ ቃልሲ ከዓ ብሄራዊ ጭቆና እዩ። ይኹን እምበር ንክልቲኡ ሓደ መሰረታዊ ነገር ኣለዎ። ንስኻ ንፍትሒ ክትቃለስ ከለኻ መጀመርያ ፍትሓዊ ክትከውን ኣለካ። ሰውራና ፍትሓዊ ስለ ዘይነበረ እኳ እዩ ቃልስና ሎሚ እውን ፍትሓዊ ዘይኮነ። ኣብ ህዝቢ ትግራይ፣ ኣብ ኤርትራን ኣብ ክልቲኡ ዝነበረ ሰውራ ብመሰረቱ ብመንፈስ እውን ኣይራኸብን። በበይኑ እዩ። ቀዳማይ ፍልልዮም፣ እቲ ኣብ ኤርትራ ዝነበረ መሪሕነት ሰውራ ዝመስረተ ብጀካ ሓደ ውድብ ካልእ ውድብ ሜዳ ኤርትራ ክፀውር ኣይክእልን ኢሉ ዝደምደመ እዩ። ብጀካናስ ካልእ ሓይሊ ክህሉ የብሉን ኢሉ ካብ መጀመርያ ዝዓፀወ እዩ። ሽዓ ምስ ዓፀዋ ናይ ግዜ ሕቶ 30 ዓመት መስዋእቲ ከፊልና፣ ከቢድ ነገር ተኸፊሉ ሃገር መፂኡ እምበር ብጀካይ ካልእ ሓሳብ ዘለዎ ሰብ የለን ኣብ ምባል በፂሑ። እቲ ኣብ ትግራይ ዝነበረ ግን ምስ ኩሎም ፖለቲካዊ ሓይልታት ሓቢሩ ክሰርሕ ክፉት መድረኽ ነይርዎ። እቲ ንክቃለስ ኢሉ ንሜዳ ዝወፀ ተጋዳላይ ድማ ሙሉእ መሰል ነይርዎ። እንተፈትዩ ይጋደል፣ እንተዘይተፈትዩ ኸኒ ብረቱ ኣቐሚጡ ንዓዱ ክኸይድ ይኽእል። የፋንውዎ ከማን። ኣብ ኤርትራ 15 ዓመት ዝተጋደለ ሰብ ይፈልጥ ኣነ። ኣብቲ እዋን እቲ ብፍላይ ኣብ ሰብዓታት ኣብ መሪሕነት መርሓ ሓይሊ ደረጃ ዝበፅሐ ወዲ ገዛውተይ ነይሩ። ሓንቲ ዓይኑ ነቋሪ ረኪሰ ብልዎ ብሳጓ፣ ምናልባት ከምኡ ዓይነት ሓያል ተጋዳላይ እዩ ነይሩ። እዚ ሰብ እዚ ን14 ዓመት ኣብ ከበድቲ ውጥረት እቲ ሰውራ ዝነበሮ ዓቢ ስራሕ ዝሰርሐ ሰብ ሓንቲ ጉድለት ገይሩ። በታ ጉድለት እቲኣ ድማ ናይ ህይወት ፈተናን መከራን ስለ ዝመጾ ከዓ እንታይ ገይሩ? ሓንቲ ዘላቶ ምርጫ ነቲ ሰውራ ገዲፍዎ ብለይቲ ሃዲሙ ኢዱ ሂቡ ማለት። ኣብቲ እቲ ሰውራ ብመሰረቱ ግበር ኣይትግበር እዩ። ሎሚ ከዓ ኤርትራ ግበር ኣይትግበር እዩ። ስለዚ ኣብ መሰራርታና በበይኑ። ኣብ ናይ ሰውራ ኤርትራ መፂኻ ግን ከመይ ትግምግሞ ዝበልካና፣ ኣነ ኣብ ሰለስተ ነገር እየ ዝሪኦ። እቲ መሪሕነት ፈልየ እየ ዝሪኦ ኣነ። ህዝብን ሰራዊትን ግን ፈልየ እየ ዝሪኦ። ክልተ ነገር፣ ህዝብን ሰራዊትን፣ ተጋዳላይ ህዝባዊ ግንባር ይኹን ተጋድሎ ሓርነት ኤርትራ፣ ህዝቢ ኤርትራ፣ ሓፋሽ ህዝቢ ኤርትራ ንናጽነት ገይሩ እዩ። ከምዚ ዓይነት ሓያል ህዝቢ ኣብ ቀርኒ ኣፍሪቃ ኣይተፈጥረን። ሓያል እንተዘይከውን ኣብ ጸሊም ኣፍሪቃ ነቲ ዝሓየለ ሓይሊ ኣይምሰዓሮን። እሱ ጥራሕ ኣይኮነን። እቲ ሰውራ ኣብ ውሽጢ 10 ዓመት ዘይመልእ ግዜ ናይ 77 ምዝላቕ ንረኣዮ። ብዘይ ጉድኣት ሰራዊትካን ንብረትካን ህዝብኻን ሒዝካ ከተዝልቕ ካብ ከባቢ ኣስመራ ንሳሕል መን ይኽእሎ? እሞ ብቕድሜኻ ማዕበል ዝኾነ ሰራዊት እናተበገሰ፣ ነፈርቲ ዘለዎ፣ ብለይትን ብቐትርን፣ ቀትሪ ትኽልኽል ውዒልካ ለይቲ ከተዝልቕ፣ ሓደ ሰብ ከይጎዳእኻ ንሳሕል ክትምለስ ኣየናይ ህዝቢ እዩ ዝኽእሎ? ጸዋዓለይ፣ ሓደ ህዝቢ ኣብ ኣፍሪቃ ጸዋዓለይ። እዞም ሎሚ ሱዳን ሃገር ኣለና ኢሎም ዝዛረቡ ዘለዉ፣ ንታሪኽ እንድሕር ተመሊስና፣ እንግሊዝ ክገድፎም ከሎ፣ ነጻነት ውሰዱ ክብሎም ከሎ፣ ባዕደል ፍጡር እዮም ኢሎም። ቅድም ክንቆርስ ኢና እዮም ኢሎም። እታ ቁርሶም ከይትጎድሎም፣ ነታ ናጽነት ድሕሪ ቁርሲ ተቐቢሎማ። This is story። ንሕና ግን ከምኡ ኣይኮነን። እቲ ሰውራ ኣብ ውሽጢ 5 ዓመት እንድሕር ገምጊምካዮ፣ ኣዝሊቑ ወዲኡስ፣ ዳግመ ስርርዕ ገይሩስ፣ ኣብ ውሽጢ 10 ዓመት ከኒ መካናይዝድ ኮይኑስ፣ ኣብ ውሽጢ 15 ዓመት ፋብሪካታት ዝሰርሐ ሰውራ እዩ። ሓይሊ ናይቲ ተጋዳላይ፣ ሓይሊ ናይቲ ህዝቢ መዳርግቲ የብሉ። መሪሕነት ግን ብላሽ። መሪሕነት እንድሕር ሕማቕ ኮይኑ ኸኒ፣ ዝኣከብካ እንተኣከብካ ዋጋ የብሉን። ኣቦኻ ሓርገጽ ክኸውን ይኽእል፣ ጅግና ሰራሕተኛ፣ ሓያል ሓረስታይ ክኸውን ይኽእል። ኣዴኻ ነቲ ሰሪሑ ዘምጽኦ እንድሕር ደኣ ብጥንቃቐን ብጽፈትን ብግቡእ እንድሕር ደኣ ሒዛቶ ግን ኣቦኻ ኩሉ ግዜ ድኻ እዩ። ትሕቲ ሰብ እዩ። እቲ መሪሕነት ናይ ብምሉኡ ህዝቢ ኤርትራ ሓይልን ጉልበትን ተወፋይነትን ጅግንነትን ሒዙ ኣብ ማይርኳ ዘእተወ ስርዓት። ሕጂ ንሱ እኮ ኢለካ፣ ውፅኢቱ እኮ ኢለካ ኣነ። ስለዚ ኣብ ሕጂ ውፅኢቱ ክንዕቅኖ ከለና ተጋዳላይ ዝገበሮ ጉዕዞ እዞም ጠቐስኩልካ ኩሎም በብዓመቱ እንድሕር ግዜ የብልካን እምበር ምተንተናዮም ነርና። ኣነ ብፅሑፍ ኣቐሚጠ እየ። ኤቭሪ 5 ይርስ ሰውራ ኤርትራ ዝተጓዓዘ ጉዕዞ፣ ተጋዳላይ ዘሕለፎ መኸተ፣ እቲ ህዝቢ ዝገበሮ ዋጋ፣ እዘን ሎሚ ሰብ ክፀርፈን ዝውዕል ዘሎ እቲ ስርዓት ከዓ ባዕሉ ዘዋረደን ኣዴታት ዓዲ ጥልያን ሙሉእ መዓልቲ ሰሪሐን ብለይቲ ለይቲ ዝገብርኦ ነበራ። ሰውራ እኮ ቀሊል ነገር ኣይኮነን። ሰብ መኺንሉ፣ ሰብ ደኺሉ እዩ። ዝነበሮ ዘጥፍኣሉ እዩ ሰብ። ሰለስተ፣ ኣርባዕተ፣ ሓሙሽተ ኣሎ። ግን ኣብ መወዳእታ ናይዚ ኩሉ ሓይሊ ኢሳያስ ጠጠው ከብሎ እንተኸኣለ እውን ጠጠው ኣብ ዘይብለሉ ደረጃ ኣብፂሑስ ሃገር ኣምፅኡ። ካብኡ ግን ክቕፅል ኣይከኣለን። ምኽንያቱ ድሕሪ ሃገር ምምፃእ ሰራዊትን ህዝብን ናይ ምምሕዳር ጉዳይ እዩ። ናይ ምምሕዳር ጉዳይ እዩ። ኣብ ምምሕዳር ጉዳይ እንድሕር መመሊሱ ዝጎድኣካ ኮይኑ፣ ቀያሕትኻ ዘጥፍእ ኮይኑ፣ ምሁራት ብዝወፅዎ ዘይመልስ ኮይኑ፣ ሃገር ዘምፅኡ ቀቢሩ ዝቕመጥ እንድሕር ኮይኑ እንታይ ኢኻ ክትገብር ትኽእል? ስለዚ ነቲ ህዝብን ነቲ ሰራዊትን ፈሊኻ ክትሪኦ፣ ህዝቢ ኤርትራ እውን ንዑ ክሪኦ ኣለዎ። እዚ ሓይሊ እዚ ካልኣይ መዳርግቲ ዘይብሉ፣ ኣብ ዓለም ኣብ ኣፍሪቃ መዳርግቲ ዘይብሉ እዩ። ካብዚ ፍርቂ ሕብረተሰብ እዚ ደቂ ኣንስትዮና እየን። ኤርትራዊት ጓል ኣንስተይቲ ካብ መጀመርያ ኣብ ከተማታት ዝግበር ዝነበረ ስራሕ፣ ኣብ ደገ ኮይነን ዝገብርኦ ዝነበረ ኣበርክቶ፣ ኣብ ከተማታት ኮይነን ዝሰርሕኦ ዝነበራ ስራሕ፣ ሜዳ ኣትየን ከዓ ኩሉ ተፈጥሮ ተፃዊረን ዝገበረኦ፣ ምናልባት ደቂ ካምቦድያ ኣብቲ ካብ ዘንበብክዎ መፅሓፍታት ድምስጠኒ፣ ደቂ ካምቦድያ ደቂ ኣንስትዮ ዝገበረኦ ምእንቲ ሃገረን ምናልባት ክዳረግን ይኽእል። ኣብ ቬትናም ዝነበራ ደቂ ኣንስትዮ እንተደይ ኮይኑ ኤርትራዊት ጓል ኣንስተይቲ መን ክወዳደራ ይኽእል? ስለዚ ንሕና ሕጂ እሞ እዚ እኮ ዛንታ እዩ። ነበረያ ነበረ እኮ እዩ ኮይኑ። እዚ ኩሉ ሕጂ ንዝንትዎ ዘለና፣ ንኣብነት እቶም ኣብ ህግደፍ፣ ተሜ፣ እቶም ኣብ ህግደፍ ዘለዉ ነዚ ንስኻ ሕጂ ትዝንትዎ ዘለኻ ዛንታ ንዕኡ ኣብ ግምት ብምእታው እኮ እዮም። ኢሳያስ እንታይ ከም ዝገብር ዘሎ ኣይርእዩን እዮም። እሳቶም ኣበይ እዮም ዝኸዱ ዘለዉ መሲልካ? ኣብ ኣፈ ታሪክ እቲ ቀደም ዝነበረ ዛንታ ሰብዓታት ንስኻ ትገልጾ ዘለኻ ንዕኡ ሪኦም ንኢሳያስ መን ምዃኑ ብዓብዪ ብዓብዪ ሓደ ነገር ክነግረካ ኣብ ሰውራ ኤርትራ ዮሃንስ፣ ምስ ብዙሕ ይቕሬታ፣ ንሶም ኣይኮኑን ንጋገዩ ዘለዉ። ንጋገ ዘለና ንሕና ኢና። ንሕና ነዚ ፈሊና ክንሪኦ ኣለና። እቲ ሓይልና ንርኣዮ። እዚ ክብርታትና እዩ። ዝተጓዓዝናዮ ጉዕዞ እዩ ከም ሃገር። ነዚ ንሓዞ። እቲ ጸላኢ ኸኣ ነዚ ከም ዘይመስል፣ ነዚ ክዕኑ ዝሰርሕ ከም ዘሎ ኸኣ ነርእዮም። እቲ ስርዓት ነዚ ብምሉእ ኣብ ማይርኳ ስለ ዘእተዎ፣ ንሕና እውን ተመሊስና ነቶም ኩሎም ነገራት ጻማ ስለ ዘይተረኽቦም ከም ዘይተገብሩ እንድሕር ነቕርቦም ኮይና፣ ንዕኦም ነቶም ሕማቓት ኢና ዕድል ንህቦም። ኖ፣ ኖ፣ ከም ዘይተገብሩ ኣይኮነን ዘዛርበኒ ዘሎ ንዓይ። እሱ ኣይኮነን፣ ተሜ፣ እሱ ኣይኮነን። ብልክዕ። ታሪኽ ታሪኽ እዩ። ንታሪኽ ክትቅይሮ ኣይትኽእልን ኢኻ። ምኽንያቱ ክንደይ ጀጋኑ ዝሓለፉሉ ዓለም ምሉእ ዝፈልጦ ክትቅይሮ ኣይትኽእልን ኢኻ። ሰውራ ኤርትራ ክንደይ ጀጋኑ በሊዑ መጺኡ፣ ክንደይ ጅግንነት ተሰሪሑ። ኣብ ኣፍሪቃ፣ ኣብ ጸሊም ኣፍሪቃ ሲ ንመንግስቱ ሃይለማርያም ኣብ ቀርኒ ኣፍሪቃ ሓደ ከምዚ ጸሊም ወተሃደር ወይ ከዓ ፍሉይ ወተሃደር ተባሂሉ ንመንግስቱ ዝወዳደሮ ኣካል ዘይነበረሉ እዋን ሰውራ ኤርትራ ስዒርዎ። ስዒርዎ መጺኡ። ድሕሪ ናጽነት እንታይ ገይርዎ? ጽቡቕ። ሕጂ ናይ ድሕሪ ናጽነት ኣይኮንናን ንርኢ ዘለና። ኣብ ሰውራ ከሎ ኢሳያስ ኣፈወርቂ ነቶም ጀጋኑ ንሃገር ኢሎም ዝወጹ ብሓሳብ ስለ እተፈለየ ካብ ኢሳያስ ቅተልዎ እንዳበሎም ከሎ ኣሕዋቶም ኣቕቲሎም ዝወጹ ህዝባዊ ግንባር እዮም ዘለዉ። ንሓዉ ንኢሳያስ ኣብ ገድሉ ከሎ ብሕጊ ሒዞሞ ተዝኾኑ ነይሮም፣ ድሕሪ ናጽነት ኢሳያስ በታ ሕጊ ካብ ሰውራ ዘምጽኣ ሃገር ምተኸለ፣ ጀጋኑ ኣይምጠለመን። ኣብ ሰውራ ከሎ ግን ንዓኻ ተመስገን መራሕ ሓይሊ መራሕ በርጌድ እንታይ ጨጓር ዳንጋ እቶ እንዳበለ እትዩካ ብሓሳብ ስለ ተፈለየ በታ ስለያ ገይሩ የቐብለካ። ከዳዕ ሃገራዊ ትበሃል ሽዑ ንስኻ። ዋላ እቲ ተጋዳላይ እታ ርእሱ ናይ ኢሳያስ ጥራሕ፣ ኢሳያስ ዝበላ፣ ኢሳያስ ዝበላ፣ ኢሳያስ ዝበላ መዝሙር እንዳዝመረ እንዳዘመረ መጺኡ ኣብ መጨረሻ ሕጂ ረኣዮ። ካብ ሳሕል ሒዝዋ ዝመጸ ክዳን ሚላኖ ከይቀየረ ተጋዳላይ ኣብ እርጋኑ ናይ ኢሳያስ ባዝላ ክቕይር ይውዕል ኣሎ። ሸም። ሕቶ ናተይ ናባኻ እታ ቀንዲ ክትኩሰለይ ደልየ ዘለኹ፣ ሕልምታት ሰውራ ኤርትራን ሕልምታት ሰውራ ትግራይን ኣየናይ ሽቶ ወቂዑ? ነዚኣ ክትሃርመለ እየ ደልየ ዘለኹ። ያ፣ እወ፣ ንሳ ዓንተ ወይ እውን ጠቒሰያ ነይረ እንዴ። ኣብ መሰራርትኦም እንድሕር በበይኑ ኮይኑ፣ እቲ ኣብ መወዳእታ ዝመፅእ ውፅኢቶም በበይኑ እዩ ዝኸውን። ስለዚ ተጋደልቲ ህወሓትን ተጋደልቲ ህዝባዊ ግንባርን ኣብቲ ዝገበርዎ ጉዕዞ ቃልሲ፣ ኣብቲ ዝገበርዎ ኣካይዳ ኣይኮነን እቲ ፀገሞም። ፀገሞም ኣብ መሪሕነቶም። ስለዚ ኣብ መጨረሻ ኮሊፍካ እምበር ከምፃ ዝሓሰብኩ፣ ኣብ ህወሓት ዝመፀ መሪሕነትን ኣብ ህዝባዊ ግንባር ዝነበረ መሪሕነትን ግን እቲ ፀገም ትፍልይ ናቶም እዩ። ነቲ ብምሉእ ለውጢ ምፅእዎ። ስለዚ ተጋደልቲ ህወሓት ካብ መጀመርያ እቲ መሪሕነቶም ምእንቲ ህዝቢ ኣተኪሩ ብሕግን ብስርዓትን ኣብ ሓሳብ ናይ ሰባት ኣሚኑ፣ ኣብ መጎተን ኣብ ክትዕን ኣሚኑ፣ ብሓሳብ ዝተፈለየካ ብኣካል ከም ተፈለየካ ዘይኮነ ንሓሳብ ብሓሳብ ምቕታል እንዳተለማመዱ ስለ ዝመፁ፣ ድሕሪ ለውጢ ምስ መፀ እውን እዛ ዝረኣናዮ ን27 ዓመት ምስ ኩሉ ፀገማታ ንኢትዮጵያ ክሃንፅዋ ከለዉ፣ ኣብ ኤርትራ ብተዛማዲ ክንመፅእ ከለና ግን ብሓሳቡ ዝተፈለየ እንዳቐንፀሉ ስለ ዝመፁ ድሕሪ ናፅነት እውን ንሱ ይቐፅል። ስለዚ እቲ ህዝብን እቲ ሰራዊትን ዘይኮነ እቲ ፍልልይ ኣብ መሪሕነት እዩ ትፈልል። እቲ መሪሕነት ግን ኣብ ኤርትራ ነቲ ህዝብን ሰራዊትን ዝተጓዕዞን ዝኸፈሎ ዋጋ ብምሉኡ ጨቢጡ ኣብ ውሽጢ ሓደ ማይርኳን እትይዎ። ሕጂ ንሕና ነይን ኢና ክንጥምት ዘለና። እታ ሃገር መፂ እዩ። እታ ሃገር ዝመፀ ብኢሳያስ ኣይኮነን። ስለዚ ኢሳያስ ይኹን ስርዓት ህግደፍ ንኤርትራን ንህዝቢ ኤርትራን መዐቀኒኦም ኣይኮነን ዘብለና ዘሎ ንሱ እዩ። ተቃውሞና እኮ መሰረቱ ንሱ እዩ። ስለዚ ናይ ህወሓት እንድሕር ርኢኻዮ፣ ምናልባት ሎሚ ዝኾነ ትግራዋይ እውን ሓሲብካዮ፣ ትማሊ ቅድሚ ዓመት፣ ቅድሚ 6 ወርሒ ኩናት ቅድሚ ምጅማሩ ዝንየተሉ ዝነበረ ኣካይዳ መራሕቱ ክነቕፈሉ ርኢና እኳ ኢና። ምክንያቱ እቲ ዝነበሮም ተፃዋርነት፣ እቲ ዝነበሮም ናይ ፖለቲካ ኣፈላላይ፣ እቲ ዝነበሮም ሓያል መሪሕነት ኣብ ዘይከውን ቦታ ውዒሉ ንዓና ኣይጠቐመናን ዝብል ሓይሊ እውን ወፂኡ ነይሩ እኮ እዩ። መፂኡ እኮ እዩ። ግን ካብኡ ናብኡ ክትሪኦ ከለኻ ትግራይ ተቐይራ፣ መነባብሮ ህዝቢ ተቐይሩ፣ ዩኒቨርሲታት ተሰሪሑ፣ ብቁጠባ ዓብያ፣ እቲ ዘማርሩሉ ዘለዉ ማዕረ እቲ ክኾንዎ ዝግብኦም ስለ ዘይኮኑ እምበር መሰረታዊ ነገር ሃኒፆምሎም እዮም፣ ገይሮም እዮም፣ ሰሪሖም እዮም። ውፅኢት ናቱ ከዓ ናይቲ መሪሕነት ውፅኢት። ኣብ ኤርትራ ዝነበረ መሪሕነት ግን እንዳቐንፀለ እዩ መፂኡ፣ ክሳብ ሕጂ ከዓ እንዳቐንፀለ እዩ ዝኸይድ ዘሎ። ስለዚ በዚአን ክልተ መልክዕ ጥራይ እየ ዝሪኦ። ኣብ ህዝብን ኣብቲ ሓፋሽ ህዝብን ኣብቲ ተጋዳላይን ፍልልይ የለን። ኣብ መሪሕነት ርኡይ ፍልልይ ብምርኣይ ግን ክልተ በበይኑ ህይወት ንነብር ኣለና። ሎሚ ከዓ እቲ ንዓይን ንዓኻን ዝቐተለና መሪሕነት ንዓዶም ኣትዩ፣ ከምቲ ንዓይን ንዓኻን ዘድከየና ከድክዮም ብወራር ንዓዶም ኣትዩ ኣብዚ በፂሕና ኣለና። ኣረ፣ ቴንክ ዩ። እታ ናይ መጨረሻ ዝምድና ህዝቢ ኤርትራን ህዝቢ ትግራይን፣ ብፍላይ ክፋል ህዝቢ ኤርትራ ኣብ ልዕሊ ህዝቢ ትግራይ ዝኸደ ጀኖሳይድ፣ ሞት፣ ፅንተት፣ ዓሌታዊ፣ ኩሉ ነገር ኢዱ ሓፍ ኣቢሉ ምስ ኢሳያስ ሓፍ ኣቢሉ ኢዱ ሞት ናይ ህዝቢ ትግራይ ተመንዩ። ነባሪ ህዝቢ እምበር ነባሪ መንግስቲ የለን። ትፈልጥ ኢኻ ንስኻ፣ ዓለም ከዓ ትፈልጥ እያ። ስለዚ ህዝቢ ትግራይ እዚ ሕጂ ዝኸዶ ዘሎ ፅባሕ ንጎ ብደሙ ዓወቱ ተጓናፂፉ ሓንቲ ሃገራዊት ሃገር ትበሃል ትግራይ ክምስርት እዩ። ምስ ህዝቢ ኤርትራ ዘለዎ ዝምድና ግን እንታይ ክኸውን እዩ? ምክንያቱ የወጋ ሲረሳ የተወጋ ኣይረሳም ዝበሃል መስላ ኣምሓራ ኣሎ። ሓቂ ኢኻ። ንስኻ ንዓይ ምስ ወጋኻኒ ክትርስዓኒ ትኽእል ኢኻ። ቁስለይ ግን ጋንግሪን እዩ። ኩሉ ግዜ ረጂኖ እዩ። ህዝቢ ኤርትራ ኣብ ልዕሊ ህዝቢ ትግራይ ንዝፈፀሞ ገበን 50% እየ ዝብለካ ዘለኹ፣ ብዘይ ቀልዓለም። ዝፈፀሞ ገበን ቀሊል ኣይኮነን። ብደቁ እዚ ኩሉ ንብረትን ካልእን፣ ሕሉፍ ሓሊፎ ኣዴታት ተጋሩ ኣብ ብልዕተን ሓፂን ኣእትዮምለን ደቆም ኤርትራዊ እዩ ነዚ ገይርዎ፣ ንብረቱ ወሪሱሉ። ሕጂ ህዝቢ ትግራይ ነዚ ክርስዖ ኢልካ ትኣምን ዶ? ዝምድና ህዝቢ ኤርትራ ንመጻኢ ህዝቢ ትግራይ ሲ ክመዓራረ ይኽእል እዩ ዝብል እምነት ኣለካ? እዚ ናይ ሓዋሩ ፍታሕ ክርከበሉ እንድሕር ኮይኑ፣ ህዝቢ ትግራይን ህዝቢ ኤርትራን፣ ብፍላይ ድማ ህዝቢ ኤርትራ ኣብ ልዕሊ ህዝቢ ትግራይ ፈጢርዎ ዘሎ ኣተሓሳስባ ክቕይሮ። እቲ ኣተሓሳስባ እቲ ክሳብ ዘይተቐየረ እቲ ፀገም ኣይቅየርን። እታ እንኮ ፍታሕ ድማ ሎሚ ህዝቢ ትግራይን ህዝቢ ኤርትራን ሓቢሩ ተፀሚዱ እንተሰሪሑ ጥራይ እዩ እቲ ፍታሕ ዝመፅእ። ነዚ ካብ መጀመርያ ኣትሒዝና ብዘይ ውልውል መርገፂ ወሲድና ኢና። ኲናት ከይተጀመረ ከሎ ቅድሚ 2 ዓመት እቲ ዝመፀ ዘሎ ምዕባለታት ንዛረበሉ ነይርና። ቅኑዕ ዘይኮነ ዘይቅዱስ ዝምድና እዩ ንብል ነይርና። ኣብ መወዳእታ ኸ ኲናት ቶግ ምስ በለት ሰራዊት ኤርትራ ወራሪ እዩ ኢልና ኢና ቀሚጥናዮ። እታ ቀዳመይቲ ንሰላም ትወስድ መንገዲ ድማ ነቶም ዝተገብሩ ነገራት ከም ዘለዎም ምቕባል እዩ። ኤርትራውያን ሽዑ እንታይ ኢሎምና? ኣይኣተናን እዮም ኢሎምና። ክሒዶሞ እዮም። ምስ ኣተዉ ከዓ ገበን ኣይገበርናን ኢሎም። ውፅእ ምስ ተባህሉ ከዓ ሕጂ እውን ክንወፅእ እንድሕር ኮይና ውሕስነት ይወሃበና ዝበሃል ዘረባታት ይመፅእ። ሕጂ እንታይ ክብለካ ደልየ፣ መጀመርያ ነዚ ጉዳይ እዚ ህዝቢ ትግራይ ክርስዖ ካብ ዘለናዮ ረኽሲ ክንወፅእ እንተኮይና መጀመርያ ከም ዝወረርናዮም ክንኣምን ኣለና። ንሓደ ዘይትደልዮ ሕብረተሰብ ገዝኡ ይትኸዶን ኢኻ፣ ዓዱ ይትኸዶን ኢኻ፣ ገዛኻ ኢኻ ትዓፁ፣ ዶብካ ኢኻ ትሕሉ። መጀመርያ እምበኣር እዛ ነገር እዚኣ ናብ ሰላም ክትከይድ ተኮይና፣ እዘን ዝጠቐስካየን ኣብ ልዕሊ ህዝቢ ትግራይ ዓለም ሙሉእ ዝመስከሮ ጄኖሳይድ ተግባር ክትፍለጥ ተኮይና ወራሪ ምኳንና ክንኣምን ኣለና። ሰራዊት ኤርትራ ብመሪሕነት ኢሳያስ ናብ ትግራይ ወሪሩ ኣትዩ። ወሪሩ ኣትዩ ከዓ ወራርኻ ኩሉ ነገር እዩ ዝገብር። ከም ፀላኢ ርእይዎ፣ ከም ፀላኢ፣ ከም ጎረቤት ኣይኮነን፣ ከም ፀላኢ። ካብ ኣምሓራይ ካብ ካልእ ሓይሊ ብዘይፍለ መንገዲ፣ እኳ ደኣ ብዝገደደ መንገዲ ከም ፀላኢ ኣጥፊእዎ። እዚ መጀመርያ ህዝቢ ኤርትራ ክኣምን ኣለዎ። እዚኣ ምስ ኣመነ ከዓ ሓላፍነት ክስከም ኣለዎ። ኣብዛ ሕጂ ሰዓት እዚኣ ግን ነዚ ተፈጢሩ ዘሎ ኩነታት መፍትሒ ክትከውን ትኽእል፣ ምስዚ ዝብደል ዘሎ ህዝቢ፣ ምስዚ ኣብ ዓዱ ዝራሰ ዘሎ ህዝቢ፣ ምስዚ ዝቕተል ዘሎ ህዝቢ ብወያነ ብህወሓት ከተመኽንየሉ የብልካን፣ ክትጉልብቦ የብልካን። እዚኣ እንድሕር ጌርካ እታ ፀልኢ ክትቅፅል እያ፣ እታ ረኽሲ ክትቅፅል እያ። እዚ ጉዳይ እዚ ኣብ ልዕሊ ህዝቢ ዝተፈፀመ ምዃኑ ኣሚንና ምስዚ ህዝቢ እዚ ፅምዶ ክንፈጥር ኣለና። ካልኣይ፣ እዚ ክርስዖ ኣይክእልን እዩ ንብሎ ዘለና ከቢድ ኩነታት፣ ሶሪ፣ እዚ ሕጂ ክርስዖ የብሉን ወይ ድማ መፂኡ ተፈጢሩ ዘሎ ኩነታት ከመይ ገይሩ ክርስዖ ክእል ንብሎ ዘለና ንዓና ጥራይ ኣይኮነን፣ ንዓለም ሙሉእ ዘስደመመ ጉዳይ፣ ንዓለም ሙሉእ ዘስደመመ ጉዳይ። ግን ካብዚ ዘለዎ ደረጃ ንቅድሚት ክኸይድ ተኮይኑ እታ እንኮ ዘላ ናይ ስቃይ እዚ ኣካሉ ንኹን ሓላፍነት ንሰከም። ምእላይ ኣብ ኢሳያስ ከዓ ምስዚ ተበዲሉ ዘሎ ህዝቢ ማዕረ ማዕረ ክንቃለስ ጥራሕ እዩ ዘለና። ብድሕሪኡ ለውጢ ክመፅእ እዩ። ለውጢ ምስ መፀ ከዓ ህዝቢ ኤርትራ ሓላፍነት ወሲዱ ነዚ ኣብ ልዕሊኦም ወሪዱ ዘሎ ብካሕሳን ብይቕሬታን ክድቅስ ዝኽእል እየ ዝብል ኣነ። ስለዚ እሱ እዩ እቲ Thank you። የቐንየለይ ተሜ ሓወይ። ኣንተ ኣዳልየ ዝነበርኩ ሕቶታት ሳተን እየ። ማይ ገለ ተደሊኻ ኣብ መስመር ኣለዉ ሕቶታት ዘዳለዉ ወይ ከዓ ሕቶታት ኣለና ዝበሉ ሰባት ኣብ መስመር ኣእትዮም ኣለኹ። ሓራይ። ንኺድ። ሚካኤለ፣ እንታይ እዩ ዘሎ ሕቶኻ? ሚካኤለ መብራህቱ። ኦኬ። ድገምን ጆኒ? ናትካ እንድያሞ ጥራሕ፣ let's go። ኣነ ደኣ እንታይ እሞ ገይረ? ሓራይ። ትሰምዖ ኣለኻ ዲኻ ተሜ? እወ፣ ሰምዖ ኣለኹ። Let's go። መምህር ተመስገን ሰላም፣ ከመይ? መርሓባ ሚካኤል፣ ከመይ ኣለኻ? እግዚኣብሔር ይመስገን ሰላም እዩ። ሰናይ ሰናይ። መጀመርያ ብትገብሮ ቃልሲ ብጣዕሚ እንደ ዝሕበነልካ ዘለኹ፣ ብጣዕሚ ቀጽሎ። ኩሉ ግዜ ዳርጋ ኣብ ጎንኻ ኣለና። Thank you። ኦረዲ እቲ ቃልስኻ ቃልስና እዩ። ነዊሕ እንዲኻ ገሊጽካ፣ ሕጂ ናይ ብሓቂ እየ ዝብለካ፣ ኣብዚ ኣብ ሓሳብ ትጥሕለሉ ትንተና ምስ በጻሕካ፣ እቲ ኣርእስቲ ናይ ዓንተወይ ዳርጋ ከምዚ ንእሽተይ ኮይና ተሰሚዓትኒ፣ ክተግራ እውን ዳርጋ ትግደድ። ምክንያቱ እቲ ናይ ኢትዮ ኤርትራ ዘጋጠመ ህዝቢ ኤርትራ ክሕደት ኣብ ልዕሊ ህዝቢ ትግራይ ገለን፣ ኣብኡ ትንታነ ምስ በጻሕካ፣ እታ ናይ ዓንተወይ ኣርእስቲ ዳርጋ ክገድፋ ይግድደካ እዩ። ግን ንዓይ ኢለ ስለ ዝመጻኹ ግን ብለካ ክትብል እያ፣ እታ ናይ ኣብዚ ማሪኖ ትብል እያ፣ መምህር ተመስገን። እዩ መምህር ተመስገን፣ ኣብዚ ካምፕታት ኮነ ኣብ ስደት ኣብ ኩሉ ብዙሕ ኢና፣ ብፍላይ ምስ ደቂ ኣስመራ ንራኸብ። ሕጂ ዘይመቃለሲኦም ምክንያት እንታይ እዩ? ሕጂ እንታይ ይብሉ ሱዳናውያን፣ ከምዚ ናይ መስላሓ ብሉካ፣ ከምዚ ናይ ረብሓ ሰባት እዮም። ደናቑር ከይትብሎም፣ እቲ ካብ ኤርትራ ዝተኣላ ትበሃል እታ ትርከባ ብንእሽተይ ብዓቕማሲ ካብ ዝሓሸት ምዕባለ ዘለዋ ታሽም እያ። ምዕቡላት ኢና ዝብሉ ባዕሎም ክፅውዑኻ ከለዉ እውን ፋራ ኢሎም ዝፅውዑኻ። ንስኻ መምህር ተመስገን ሽግር ናይ ኣስመራ ክትፈትሕ ኢልካ ምስ መፀኻ፣ ናይ ብሓቂ ንሕና እውን ከስተንትኑ ከለዉ ደንጊፅና ድሮ እታ ሓቁ መሻክል ክንብል እንዳጀመርናስ፣ ወላ እቲ ስርዓተ ነጥቢ ከምዚ ንስኻ ትዛረቦ ከማን ኣይኮናን ዝዛረቦም። ፋራ ኣይኮነን በዲልና እኮ እንዳበሉ ሲ፣ ፀገምናስ ፋራ ኣይኮነን በዲልና ንሕና እዚ እንዳበሉ ይቕፅሉ። ሕጂ ንባዕሉ እቲ ኣብ ልዕሊ እቲ ድንቁርኖም፣ በቲ ድንቁርኖም ይሕበኑ ኮይኖም፣ እቲ ዝሕዝነኒ። ብውሎም እቶም ኣርቲስት ከዓ ረእዮም። ብውሎም እዞም ልንቅን ኣብ ጎድኒ ሰራዊትና ዶ ልኡላዊት ሃገር ዝብሉ ዘለዉ በዓል ቴኖ ድዩ ዝበሃል፣ በዓልቲ ሲራ ገለመለታት ፅሒፎም ዝብሉ ፌስቡክ ሕሉፋት ሃገራውያን ክኾኑ ፖለቲካ ይፈልጥዎ፣ ግን ድማ ትሪኦ ኣለኻ ሰብኣውነት ዘይብሎም። ኣብ ጎደቦ እንዳማቶም ኮይኖም ኪድ ጎደቦኻ ኢሎም ግጥሚ ዝሰርሑ። ካብ ኩሉ ሰብኣውነት ዜሮ፣ እቲ ብስለት ከዓኒ ኣብ ምዕቡል ካባና ኣብ ዝሓሸ ዓብዮም ከብዑ፣ ግን ድማ ድሕረትን ድንቁርናን ብድዐን ኣንነትን ተበላፅነትን ከምታ ዝበልካዮ ጽባሕ ኣብ ኣስመራ ቅድሚና ፀኒሖም ጫሞም ወልዊሎም፣ ናይዚ ቃልሲ እዚ ተቋደስቲ ቀንዲ ሰብ ይኮኑ ንምንየሎም እውን። ግን ኣብዚ እዋን እዚ ግን ወዲ ኣስመራ ይቃወመኒ እዩ ገለ እንዳተባሃለ ኣብ ካልእ ዓለማት እቲ ርእሰ ከተማ ዝዓበየ ወዲ እዩ ንቃልሲ ዝቕልሶ፣ ንሕብረተሰብ ዘንቅሕ። ኣብ ኤርትራ ከዓ እቲ ወዲ ኣስመራ ንድሕሪት ዝጎተካ፣ ኣንፃር ሓቂ፣ ኣንፃር ተፈጥሮ ከዓ ይኸይድ። ስለዚ መምህር ተመስገን፣ ናይ ብሓቂ ብውልቅኻ ስነ ስርዓት ዘለካ፣ ናይ ብሓቂ ትምህር፣ ብዙሕ ትሕግዘና ዘለኻ ኢኻ። እንተኾነ ግን እቲ ኣትብላ ዘለኻስ እዎ፣ እታ ናይ ኣዝማሪኖ ክከላኸለሎም ፈትዩ። ስጋሲ መሬት ተዓሊባ ሓመድ ሒዛ ትስእ ዝዓይነት እንዲ ከምኡ እዩ ዝገብር ዘሎ መምህር ተመስገን። የቐንየልና ትሜ። ሚካኤለ ግን ኣነ ሕቶ ኢለካ ኣብ ርእይቶ ኣቲኻ ነው። እዎ፣ ንሱ እንዲሞ እዚ መምህር ተመስገን ዝብሎ ዘሎ ሲ ኣነ በዚ ክገልፆ ዘለኹ መንፅር እዩ፣ ኣይተዋሓጠለይን ኣሎ እየ ዝብል ዘለኹ፣ ጆን ሓወይ። Thank you, thank you ማይክ፣ thank you። ኦኬ፣ ንኺድ፣ ጣዓመ፣ ካልኣይ ሕቶ ድያ ጣዓመ? ናባኻ ጣዓመ፣ ጣዓመ ተስፋይ። እወ፣ ሕቶ ኣለኒ፣ ሕቶ ኣለኒ። ኦኬ። Thank you ጆን፣ የቐንየልና። ሰላም ንመምህር ተመስገን ከዓ። Thank you። እንኳን ደሓን መጻእካ ኣብዚ መደብ። ጽቡቕ እምበኣር፣ ሓደ ክልተ ሕቶ ክሓትት እየ፣ ማለት ከም ዝመስሎ ንሱ እውን ክምልሶ። እታ ቀዳመይቲ ሕቶይ ዝሓታ፣ ኣብ ግዜ ታሴራ ክንወሃብ ከሎ ብህዝቢ ኤርትራ ተጋሩ በብዓዱ ብሽማግለታት ጌርካ ንክኽልከሉ ተገይሮም እዮም። ደቆም ዘሰውኡን ክንደይ ዝተቃለሱን ኣብዚ ኣጋጢሙ እኳ ዶ ነይሩ? እንተዘየጋጢሙ እኳ ከ ሰሚዕካዮ ዶ? እንተጋጢሙ እኳ ኮይኑ ከዓ ንምንታይ ኮን ተደልዩ ይኸውን ኢልካ ትግምት ትብል ሓንቲ ክሕዘለይ ይደሊ። ቀፂለ ከም ካልኣይቲ በዓል ሰገድ መሓርን በዓል ፍስሃን ነቲ ናይ ኣስመራ ክገልፅዎ ከለዉ ሓድጊ ጥልያን ይብልዎ እዮም። ኣብዚ ትሰማማዕ ዶ ምስኦም? ከም ካልኣይቲ ማለት እዩ። ኣብዚኣስ ትሰማምዐላ ዲኻ? ምክንያቱ ካብቲ ሓማሴን ኣይትበል ትብል ነርካ፣ እቲ ምስ ኢሳያስ ደው ኢሉ ዘሎ ከዓ ኣብቲ ከባቢ ስለ ዝኾነ መን ኢልና ክንፅውዖ? ሓደ ምስቶም ሓማሴን ክንብል ኣለና፣ ሓደ ከዓ እቲ ሓድጊ ጥልያን እዩ ኣብ ኣስመራ ዝተኣከበ ትብል፣ ምስ በዓል ሰገድ ትሰማማዕ ዶ ትብል እያ። ኦኬ። ከም ሳልሰይቲ ኖ፣ ኖ፣ ኖ። ካብ ክልተ ሕቶ ንላዕሊ ኖ፣ ኖ፣ ኖ። ፕሊዝ። እዚኣ ምስታ ናይ ሕጂ ከም ሕቶ እታ ካልኣይቲ ሕቶ ድገመለይ በሎ። ንፅርቲ እኮ። ካልኣይቲ ሕቶ ከነፅረልካ እየ ተሜ። ንጆን ብላክ ሲ ደንቢያ ኣይትበሎም ትብሎ ነርካ። እንድሕር ደንቢያ ክብሎም እንተዘይደልዩ ነቶም ከባቢኡ ዘለዉ ሲ እሞ ዘርኢ ወይ ውላድ ጣልያን ዶ ንበሎም ይብለካ ኣሎ። ሓድጊ ጥልያን ሓድጊ ጥልያን። እዮም በዓል ሰገድ መሓሪ፣ በዓል ፍስሃ ዝበሃሉ ኣለዉ፣ ከምኡ ዝገልፅዎ ማለት እዩ። እወ፣ ናብታ ሳልሰይቲ ዶ ክሰግር? ኖ፣ ኖ፣ ክልተ በቃ። ምክንያቱ መስመር ኣለዎ ድዩ? ክልተ፣ እሱ ከዓ ደኺሙ እዩ ዘሎ፣ ሙሉእ መዓልቲ ሒዘ እየ። ኖ፣ ሕጂ ተን ክልተ ሕቶ እኹላት። ኣብታ ናይ ናይ ኣስመራ ከይትተርፈኒ ብታ ደቂ ኣስመራ። ኣይ ደቂ ኣስመራ። ኖ። ሃቦ ዕድል ደሓን። ኦኬ፣ እስኩት ንኸይድ በል። ኦኬ፣ ጽቡቕ። ደቂ ኣስመራ ለዋሃት እዮም፣ ሓቀኛታት እዮም ኢልካ ገሊጽካዮ ነርካ። ንዓይ ካብ ተመክሮ የለን ይብል የለኹን፣ ደቂ ኣስመራ ጥዑያት የለውን ኣይኮንኩን ዝብል ዘለኹ፣ ግን ብኣቨረጅ ክሪኦ ከለኹ ወዲ ኣስመራ መደናገርን እንታይ ገደሰካ ክትዛረብ ደሊኻ እውን ኣፍካ ዝዓጹ እዩ። ወዲ ኣስመራ ዶ ይቃወም ይብል እዩ። ከም ካልኣይ ኣብ መሰልካ ክትሓትት ከለኻ እውን እንታይ ገደሰካ ፋራ ዲኻ ገለ እንዳበለ እዩ ናብ ባርነት ዘእትወካ። ብኸመይ ኢኻ ነዚኣሲ ለውሃት እዮም ጥዑያት እዮም ክትብለና ፈቲንካ ክብል እየ። የቐንየለይ። ቴንክ ዩ። ንኸይድ፣ የቐንየልና ጣዕመ። እወ ክከላኸለሎም ድዩ ውዒሉ እታ ስጋ እኮ እያ። ንኸይድ በል ተሜ። ሕራይ ኣብታ ቀዳመይቲ ታሴራ መጀመርያ ክዕደሉ ከለዉስ ወይ ሰሚዕካ ዶ ከምኡ ኣጋጢሙካ ዶ ዝብሉ፣ ኣነ ክሳብ ዝፈልጦ ብድሌት እዩ ነይሩ። ኤርትራ ክኸውን ድሌት ዝነበሮም ብፍላይ ተጋሩ ኮይኖም፣ ዋላ ቦቦኦም በዲኦም ተጋሩ ኮይኖም፣ ግን ኤርትራውያን ኮይኖም ኣብ ኤርትራ ተወሊዶም ዝዓበዩ መሰሎም ስለ ዝኾነ ተደልዮም ከይዶም ይቕበልዎ፣ እንተዘይደልዮም ጥራዮም ኢትዮጵያውያን ዝኾኑ ነይሮም። ኣብ መስመር ጽናሕ። ኣብዚኣ ንጽርቲ ክትከውን ኣለዋ። ንስኻ ኤርትራ ክትከውን ኢልካ ዝኸደ ሰብ ኣይፈልጥን እየ፣ ኢንክሉድድ ሚ። ኢትዮጵያዊ ክትከውን ግን ትኸይድ ነርካ። ስለዚ እቲ ዝበዝሐ ሰብ ኣብ ኣስመራ ተወሊዱ ዝዓበየ ካብ ትግራይ ዝተወልደ፣ ኖ ኣነ ኤርትራ የድልየንን እዩ ኢትዮጵያዊ ክኸውን እየ ኢሉ ኤምባሲ ከይዱ ብጫ ታሴራ ዝወስድ ነይሩ እምበር፣ ኤርትራዊ ክኸውን መሰኻኽር ሒዙ ኤርትራዊ ክኸውን ኢሉ ዝኸደ ሰብ ኣይፈልጥን እየ፣ ኣይነበረን። ስለዚ እዚኣ ክትዕረ ኣለዋ። ኤርትራዊ ክኸውን ዘይደለየ ግን ናብቲ ናይ ኢትዮጵያ ኤምባሲ ከይዱ ኖ ኣነ ኢትዮጵያዊ እየ ኤርትራዊ ክኸውን ኣይደልን እየ ኢሉ ዝወሰነ ነይሩ። ብዙሓት ሰባት ኣብቲ መጀመርያ እንዳ ዜግነት ቀልጢፉ ናይ ረፈረንደም እውን ስለ ዝነበረ ኣብቲ ኣገልግሎት ጀሚሮም። ደሓር ግን ምስ ረኣይዎ ሳዋ ዝበሃል ነገር ምስ መፀ ከዓ ኢትዮጵያውነቶም ኣገዲስዎም ናብ ኢትዮጵያዊ ዜግነት ይሕሸና ኢሎም ነቲ ናይ ኤርትራ ዝገደፍዎ እምበር ኤርትራዊ ንክኸውን መሰኻኽር ሒዙ ከይዱ ኤርትራዊ ዝኾነ ሰብ ኣይፈልጥን እየ፣ ኣይነበረን። እዚ ኣሎ ሓደ። ካልእ ዳርጋ ንመብዛሕትኡ ሰብ ከማን ኣብ ሰራዊት ዳሕራይ ካብ ትግራይ ትውለዱ ዝብል ኦርኒክ ምስ መፀ ኣነ እኳ ኣይረከብኩን ሽዑ ተጣይሰ ነይረ። ደሓር ብድሕረይ ከም ዝሰማዕኩ ኣብቲ ዝነበርኩ ኣሃዱ እውን ከምኡ ዝበልዎም ሰባት ነይሮም። እዚ ንባዕሉ ዓቢ ክትዕ ኣልዒሉ ነይሩ ሽዑ። ስጋብ እታ ዕለት እቲኣ ግን ኤርትራዊ ንክትከውን ተባሂሉ ዝተቐረበ መሕተት ወረቐት ይኹን ካልእ ኣይነበረን። ካልእ እታ ዘልዓልካለይ ነጥቢ ኣብ እስኻ ከብርሃልካ ኢልካኒ ነርካ ጆን ብላሽ፣ ጆን ብላክ እንታይ ኢልካ? ከብርሃልካ እየ ባዕለይ ኢልካኒ ነርካ። እታ ናይ ኣብ ኤርትራ ሲ ንኣብነት እዞም ህዝቢ ሓማሴን ሲ ደንቢያ ኢና ንፅውዖም፣ ብፍላይ ካብቶም ደገፍቲ ናይቲ ስርዓት ኣብቲ ከባቢ ዘሎ ብምልኦም ንሶም እዮም። ሕጂ እታ ደንቢያ ዋላ ተደሚሳ ሲ ዘርኢ ጣልያን ወይ ከዓ ትውልዲ ዘርኢ ናይ ጣልያን ኢልና እንተፀዋዕናዮምስ ከመይ እዩ ኮይኑ ዘብለካ? ሕጂ እታ ናይ ደንቢያ እዩ ከይዱ ዘሎ። እቶም ኣብቲ ከባቢ ዘለዉ ብምልኦም እቶም ደገፍቲ እዮም። ዋላ ንዓኻ እቲ ምስሊ እንተዘይተረኣየካ እቶም ኣብቲ ከባቢ ዘለዉ ግን ብምልኦም ንሳቶም ደገፍቲ እዮም። ሕጂ እቲ ናይቲ ዓይነት ስታስቲክስ እዩ ሕጂ ንዑ ዝሓተካ ዘሎ። እወ፣ ኦኬ። ስለምንታይ ደንቢያ ዝብል ሳጓ ተዋሂብዎም ኣይርድኣንን እዩ ንዓይ። ምክንያቱ ካብ ደንቢያ ዝመፁ ዓድታት ኣለዉ፣ ካብ ደንቢያ ዘይመፁ ዓድታት ኣለዉ። ስለዚ እቲ ደንቢያ ዝበሃል ዘሎ ንባዕሉ እውን ኣይርድኣኒ። ስለዚ ብናተይ ኣጠማምታ ተረፍ ጥልያን ይኹን ደንቢያ እውን ዘብል ምክንያት የብልካን። ሳጓ እንድሕር ኮይኑ ድላይካ ሳጓ ክትቦ ትኽእል ኢኻ፣ ንዓኻ ዝመስለካ። ግን ንዓይ ብወገነይ ተረፍ ጥልያን እውን ኣይምልከቶምን እዩ፣ ደንቢያ እውን ዝብል ንዕኦም ዝገልፅ ኣይኮነን እየ ዝብል። ዓመፅ እንድሕር ኣሎ፣ ዓመፅቲ ተኮይኖም ምስቲ ስርዓት ኣባላት ህግደፍ ክንብሎም ንኽእል ኢና። ዓመፅቲ ቀተልቲ ተኮይኖም ቀተልቲ ክንብል ንኽእል ኢና። እንተዘይኮይኑ ግን ከምዚኦም ዝኣመሰሉ ቅፅል ሰማት ምሃብሲ ንዓይ ከም ተመስገን ብዙሕ ትርጉም የብሉን። እቲ ደንቢያ እውን ንባዕሉ ከመይ ኢሉ መፂኡ ኣይርድኣኒ። ኣብ ታሪክ እንድሕር መፂና ክንትንትኖ ንኽእል ኢና። ኣየኖት ዓድታት እየን ካብ ደንቢያ መፂአን? ንሙሉእ ሓማሴን ከይምልከት ካብ ትግራይ ዝመፃ ዓድታት ስሩክሶ ኣለዋ፣ ደቂ ዘራእቲ ቀጭ ኣለዉ፣ ካብ ኣገው ዝመፁ ኣለዉ፣ ካብ ዝተፈላለየ ሰብ እዩ ዝመፅእ ኣብ ኤርትራ። ስለዚ ሲ I don't know ኣብኡ ኣቲና ተዘይተዛረብና ብዙሕ ኣነስ ኣገዳሲ ኮይኑ ይስማዓኒ ጆን ሓወይ፣ I'm sorry። ኖ፣ እቲ ፀገም የለን። ምክንያቱ ስኻ ፖለቲካዊ ኢኻ። ፖለቲካዊ ረብሓኻ ንምድላብ ትጥቀመሉ ኩሉ ግዜ ሕብረተሰብ ብልክዕ ኣማፃፅኡ ክትገልፆ ኣይትኽእልን ኢኻ። ከመይ ጌርካ ፖለቲካ ከሲብካ ነቲ ህዝቢ ኣብ ሓደ ኣምፂኻ ትዕወት ስለ ትደሊ ኢኻ። ካልእ ኣይኮነን። I know that። ኖ፣ ኖ፣ ደሓን ግደፎ፣ ግደፎ። ሕጂ ንኣብነት እዞም ኣገው ትብሎም ዘለኻ ሲ፣ ብታሪክ ኣገው ትብሎም ዘለኻ ሲ፣ ኣገው መዓስ ከይዱ ካብ ሰኒሒት ንሓማሴን ቀሪቡ፣ ደሓር ከ መዓስ እዩ ተመሊሱ? እንታይ ትውልዲ ኣለዎ? ኣብኡ መፂኻ ሕጂ ምሳይ ክትካታዕ ኣይትኽእልን ኢኻ። ስለዚ እንታይ ኢሉካ እሱ ብንፁር፣ እቶም ኣብ ሓማሴን ዝቕመጡ ካበይ ይምፁ ካበይ ብዘየገድስ ኢሉካ። ካበይ ይምፁ ካበይ ብዘየገድስ፣ እዚኦም ደምድያ እዚኣቶም ነቲ ኣብ ኤርትራ ዘሎ ሕብረተሰብ ሲ 90 ፐርሰንት ደገፍቲ እዮም። ነዚ ስታቲስቲክስ ንስኻ ሲ ከም መምህር ስለምንታይ ዘይተረኣየካ ኢሉካ። ብዛዕባ ደምድያ ኣይኮነን ዝዛረበካ ዘሎ። እሞ ኣነ ከዓ እኮ ይገልፀሉ ኣለኹ። እንታይ እየ ዝብለካ ዘለኹ? ኣነ ደምብያ ስለ ዝበልካዮም ተዘይበልካዮም፣ ተረፍ ጥልያን ስለ ዝበልካዮም ተዘይበልካዮም ሲ ኦረዲ እዞም ሰባት እዚኦም ንዓመፅ ድግፉ ስጋብ ዘለዉ ካብኡ ንላዕሊ ክገልፆም ዝኽእል ቃል የለን። ከምኡ ብምባልካ ሲ ተምፅኦ ለውጢ እንታይ እየ ዝብለካ ዘለኹ? እንታይ እዩ እቲ ለውጢ? ኖ፣ ኣነ ዳ እታ ንዕኦም ትሕሞም። ምክንያቱ እንታይ ይመሲሉካ? እሱ መምፀኢ ምክንያት እሱ ኣለና። ኣነ ንኣብነት ንዓኻ ትግራዋይ ክብሉኻ እንተኮይኖም ወይ ዓጋመ ክብሉኻ እንተኮይኖም ኣማፃ ሕብረተሰብ ናቶም፣ ኣማፃ ናቶም ከዓ እሶም ክፈልጡ ክኽእሉ ኣለዎም። መን እዮም? ዶክተር በረኸት ገሊፅዎም እዩ። ዓሌቱ ፋሜሉ እዞም ባህራት ኤርትራውያን ኮይኖም ንኤርትራውነት ክሃርሙ ዝውዕሉ ዘለዉ ዓጋመ ገለ እንዳተፃረፉ እቶም ናቱ ዓሌት ካበይ ከም ዝመፁ መፅሓፍቲ ናቱ ኣሎ። ኣብቲ ዩቱብ ከይድካ ስማዕ እዩ ካበይ ከም ዝመፁ። ስለዚ እንታይ ዝብለካ ዘለኹ ኣነ፣ ቀልዓለም ዝበሃል ነገር የለን። ቀልዓለም ዝበሃል ነገር የለን። እኮ ኣይኮነን። እዚ እንታይ መስለካ? ንባዕሉ ሲ ንሕና፣ ዶክተር በረኸት ንገዛ ርእሱ መፅሓፍ ኣንቢበ ባዕሉ ዝገለፆ እውን ርየ። ፕሮፌሰር በረኸት ሃብተስላሴ ሙሉእ ሓማሴን ካብ ደንብያ መፂኡ ይብል። ካብ ደንብያ ዝመፁ ዓድታት ኣለዉ፣ ብዙሓት ዓድታት ኣለዉ። ስለዚ ንሕና ንባዕልና ሲ፣ ኣነ ንባዕለይ ክዛረብ እንድሕር ኮይነስ፣ እዚ ንስኻ ትብሎ ዘለኻ ፖለቲካዊ ረብሓ ገለ ኣይርድኣኒ እዩ። ካብ ዓመፅቲ ንላዕሊ፣ ካብ ቀተልቲ ንላዕሊ፣ ካብ ኣረሜናት ንላዕሊ ክገልፆም ኣይክእልን እየ ንስርዓት ህግደፍ ዘገልግልዎ ዘለዉ ሰባት። እዞም ሰባት እዚኣቶም ከዓ ኣነ ኣብ ኤርትራ ሕጊ ተኺለ ብሕጊ ክሓቶም እየ ዝደሊ እምበር፣ ዝተፈላለየ ቅፅል ስም ናይ ዝሃብክዎም ንዓይ ዝወስዶ መቐረት የብለይን እየ ዝብለካ ዘለኹ። ንዓይሲ ትርጉም የብሉን ንተመስገን። ኦኬ፣ ቴንክ ዩ። ኣብ መስመር በል ኣለውና ክልተ ሕቶ። ንዓ ሓንቲ ሕቶ ወሲኽልካ ነይሩ፣ ናይ ደቂ ኣስመራ ሓንቲ ኣቕሪቡልካ ነይሩ። ሕጂ እውን ደጊመ ነግረኩም ኣለኹ። እወ፣ ሳራ ሓንቲ እኮ መሊስካ ሃተም ያከ። መሊስና ኢና ንዑ። ስለዚ ኣብኡ ይንደጋገም። ደቂ ኣስመራ ኣብዚ ቃልሲ እዚ ኣትዮም ኣበርክቶ ምእንቲ ወፁዕ ህዝቦም ክቃለሱ ኣለዎም ዶ? እወ። ኣይተቃለሱን፣ ተበለፅቲ እዮም። ብኣጥራይ ነቐምጣ። Go ahead. ኦኬ፣ ቴንክ ዩ፣ ቴንክ ዩ ተሜ። ንኺድ ክፍለ ብርሃን ምላሽ። ኦኬ፣ ሰላም፣ ሰላም መምህር ተሜ፣ ጆን ብሓበራ ከመይ ኣለኹም? ኣነ ክፍተ ብርሃን ምላሽ እየ ካብ ሆላንድ። ክልተ ሕቶ እየን ዘሎ። ቅድሚያ ዘላ ክልተ ሕቶይ፣ ሓደ፣ ኣብዚ ሕጂ ግዜ ብሰንኪ እቲ ህግደፍ ኣብ ውሽጢ ትግራይ ዝፍጽሞ ዘሎ፣ ብዙሕ ዘረባ ይዝረብ ማለት እዩ። ሕጂ እዚ፣ ንኣብነት ብኣሕዋትና ተጋሩ ብገለገለ ኤርትራውያን ናብቲ ናይ ኤርትራዊ ክንፊ ነቲ ኤርትራውነት ምህራም ብጻዕቂ ንርኢ ማለት እዩ። እዚ ህዝቢ ናይ ኤርትራ ንኣብነት ብክልተ ሸነኽ ይጉዳእ ኣሎ። በቲ ስርዓት ህግደፍ ዝፈጠሮን ከምኡ ድማ በዚ ሕጂ ዝገብሮ ዘሎ ኩነታትን ብክልተ ንህረም ኣለና። ስለዚ እቲ ርእሲ ንምድናን ዝግበር ዘሎ ነቲ ኤርትራዊ ነቲ ሃገራዊ ተሓሳስባ ወይ ከዓ ከም ኤርትራ ከም ሃገር ንኸይትቕፅል ዝገብር ተሰኪፉ ንክኸይድ ዝገብር ኣተሓሳስባ ንኣብነት ኣብቲ ኩናት ናይ ዝሓለፈ ኣበጋግስኡ ብዘየገድስ ማለት እዩ ብክልቲኡ ኣብ ልዕሊ ክልቲኡ ህዝቢ ዝተፈፀመ ገበን ኣሎ። ግን ክረአ እንከሎ ሚዛናዊ ዘይኮነ ነቲ ሓደ ከም ፃድቕ ነቲ ሓደ ከዓ ከም ሓጢኣተኛ ጌርካ ይቐርብ እዩ። ትኽክል ድዩ? ንኣብነት ሰላማዊ ህዝቢ ተቐቲሉ እዩ፣ ንብረቱ ተዘሚቱ እዩ። ዚንጎት ኣነ ወዲ ፀረና እየ ከም ኣብነት ወዲ ሃዞመ ጸሮና ብቐረባ ይፈልጥ። ዚንጎታትን ማዕጾታትን ከይተረፈ ከይዱ እዩ ማለት እዩ። ናይ መን? ስለዚ ናይ መን? ወሲዱ እዩ ናይ ኤርትራ። መዓስ? ኣብ 2000። ሕራይ። ሓንቲ ተረፈን በቃ ዝተረፈ የለን። ከም በዓል ምስራር እውን ከይተረፈ እቲ ብዙሕ ምቅፃል እውን ነይሩ ማለት እዩ። ብዕለት እታ ጉንበት 26፣ 7 ከባቢ እዩ ዝነበረ። ሕጂ በደላት ተፈፂሙ እዩ። ክሳብ ርሑቅ ከይከድና ከም ኣብነት ደጎል ንጉሰ ዝበሃል ወዲ ዓዲ ኳላ ኣባል ራብዓይ ዙርያ፣ ራብዓይ ዙርያ ሃገራዊ ኣገልግሎት ወዲ ኢትዮጵያ ምስ ከደ ክሳብ መሰንከሊ መርፍእ መደንዘዚ ተወጊኡ ምስ ተምሃሮ ዩኒቨርሲቲ ናይ ኤርትራ ኣብ ኣዲስ ኣበባ ዝነበሩ ምስኦም ከዓ ከም ዝፋኖ ገይሩ ወላዲቱ ብዲሲ እውን ኣጋጣሚ ብሬድዮ ናይ ቪኦኤ ዝተዘረባሉ ግዜ ይዝክር ማለት እዩ። ኣስመራ እውን ናይ ሓገዝ ኣካውንቱ ከፊትዎ ዝነበረ ከም ኣብነት ይጠቅስ እየ፣ ይዝክር። ብዙሓት ሲቪላት እዚ ብዙሕ ዕንወት ኮታ መፂኡ፣ ጋሽ ባርካ በሎ ካልእ በሎ ብዙሕ ማህሰይታት መፂኡ እዩ። ግን ሕጂ ንክመፅእ ምናልባሽ ኣነ ንዑ ከልዕሎ ዝደለኹ ኩሉ ግዜ ብተጋሩ ወይ ከዓ ብወያነ ወላ ሓንቲ ከም ዘይተፈፀመ ጌርካ ይቀርብ። እቲ እዚ ኩሉ ናይዚ ሳዕቤን ኣብዚ ደረጃ እዚ ቂምታን ፅልእን መፂኡ ገለ እዚ ኩነታት እዚ ንዕኡ ዘጋድድ ኮይኑ እዩ ዝስምዓኒ። ግን ብትክክል ሚዛናዊ ድዩ? ነቲ ታሪክ ከም ዘለዎ ክቀርብ ትክክል ዶ ኣይኮነን? ፅናሕ፣ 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 ፅናሕ። ንዓ ክሓተካ እያ፣ ንዓኻ ክሓተካ። ኦኬ። ቀፅል። እስኻ ባዕልኻ ኣባል ናይ ውድብ ኮይንካ ኣብ ኢትዮጵያ ብወያነ ዝግበር ዘሎ፣ ብኣብይ ዝግበር ዘሎ ግፍዕታት ባዕልኻ ፀብፃብ ተሕልፍ ዶ ነርካ ን2 ወርሒ ሙሉእ? ብርግፅ። ጆን፣ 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 ነዚ ወዲ ጆን፣ ሓንሳብ ዕድል ሃበኒ፣ ጆን። ፅናሕ፣ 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 እንታይ ዕድል ክበካ? ንዓኻ እንታይ ምልከተካ? ኣነ እየ ዝሓተት ዘለኹ። ሓተት ተሊኮ፣ ሃስኻ ትሓቶ ብናትካ። ቀፅል። ኣይኮንካን፣ ኣይኮንካን። ኣነ ብጭቡጥ ነዛ ዝፈልጣ ዘለኹ ምልሰሉ እየ፣ ጆን። ኖ፣ ንዓኻ ይምልከተካን ይብለካ ኣለኹ። እዚ ንባዕሉ መሰል ምግሃስ እዩ። እንታይ ምልከተካ ንዓኻ? እንተዘይካ ርእይቶኻ ትህብ። ኣነ ሓቶ ኣለኹ፣ ስለ ትፈልጦ ሓቶ ኣለኹ ኣነ። ናይ ዕድል ዘይትህቡኒ። ኣይሓዝካን፣ ኣይሓዝካን። ኣንታ ሒዘካ ኣለኹ፣ ሒዘካን ፈረቓን። ይደፎ ባዕለይ ክምልሰሉ እየ። ስለዚ እንታይ ኢኻ ትገብር ዘለኻ ንስኻ? ትማሊ፣ ትማሊ ንስኻ መልእኽቲ ተሕልፎ ዝነበርካ ኣብ ዩቱብ፣ ኣብ ፌስቡክ ቢዚ ኮይንካ ኣብ ኣዲስ ኣበባ ከምዚ ገይሩ፣ ኣብ መቐለ ከምዚ ገይሩ ኢልካ ተሕልፍ ነርካ ዶ ኣይነበርካን? ብርግፅ። Thank you። ስለዚ ናይ 1998 ስጋብ 2000 ዝነበረ ኩናት፣ ሕጂ ወያነ ኣብ ልዕሊ ህዝቢ ኤርትራ ዝፈፀሞ ገበን ነይሩ እዩ እሞ፣ ምስዚ ሕጂ ስለምንታይ ኢኹም ኣብ ናይ ትግራይ ጥራሕ ፀገም ከም ዘሎ ትፈልጡ? እቲ ናይ ቀደም ከረሲዕኹሞ ዲኹም ትብል? እዚ ልኽብጥና እዩ። ንዓይ ከም ጆን ብላክ። ፅናሕ፣ ፅናሕ፣ ኣወዳእኒ፣ ኣወዳእኒ። ምኽንያቱ እንታይ ዝርእየካ ዘለኹ፣ ሓደ ነገር ስለ ዝኸሰርካዮ ነገር ስለ ዘሎ እዩ። ዝኸሰርካዮ ነገር ስለ ዘሎ፣ ሕጂ ናበይ ትምለስ ኣለኻ መሲልካ? እታ ናይ ቀደም ዝነበረት ናይ 98 ኩናት ብኣካል ኣነ ዝፈልጦ፣ ኣብ ልዕሊ እዚ ትብሎ ዘለኻ ናይ ጸሮና፣ ኣብ ጸሮና ግደፎ። ኣብ ልዕሊ በዓል ህዝቢ ተሰነይ፣ በዓል ዓናጉለ፣ ቢምቢና ሻምብቆ፣ ህዝቢ ኩናማ ተፈጸመ ገበን ነይሩ እዩ። ተዛሪብናሉ ኢና። ሕጂ ስለምንታይ ኣምጺኻ እዚ ጉዳይ? ጽቡቕ። ኣነ እቲ ሕቶ እንደ መልሲ ክመጽእ ነይሩ፣ ካልእ ምናልባሽ ግዜ ኖ፣ ብሪቶ ስለ ዘምጻእኻ እምበር እንተመስገንኩ ሕቶ ሓቲትካ ኣለኻ፣ ምልሰልካ ይተመስገን። ግን እንታይ እዩ፣ እስኹም ናይ ብሓቂ እዮም ተደምፁ፣ ናይ ብሓቂ፣ ናይ ብሓቂ። ውድብ ኣለካ ብኡ፣ ኖ፣ ምንቅስቃስ ኣለካ። ምንቅስቃስካ ሕጂ ኣዲስ ኣበባ ተጎቢጡ ከም ስለ ዝበለ ንዑ ምንጋር ክትመፀው፣ እዚ ደሮ ፃሕቲራ ትፈልጦ ሽጣራ ሒዝኩም ኣብዚ ትምፁ። እዚ ማስ ሜድያ ናይ ጆን ብላክ እዩ። እቲ ርእስኹም ዘሎ ሚሞሪ ኣነ ፅቡቅ ገይረ እየ ትፈልጦ። ዮን፣ ገላ ግደፉና። መጀመርታ ካብ ስምዒት ውፃእ። እንታይ ኣብ ስምዒት እያ ግደፈና እያ። ብዝኾነ፣ ርእይቶ ንዓኻ ጥራይ ትክክል። ናብቲ እንታይ ሽሙ እታ መልሰይ ክኣቱ ማለት እዩ። እንታይ መልሲ ኣለካ? ሕቶ ሓቲትካ ኣለኻ፣ ተሚኻ ምልሰልካ እዩ። ኦልሬዲ ርእይቶ እኮ ሂበካ እኮ እየ። ሰሚዐካ እኮ እየ። ሓቲትካኒ ግን ኣይመለስኩን። እንታይ ክትምልስ? ከመይ ጌርካ ክትምልስ? ኦልሬዲ እኮ I know, I know። እንታይ ትገብር ኣለኻ? ናበይ ትኸይድ ኣለኻ? ስለምንታይ እዛ ርእይቶ እዚኣ ኣምፂኻ እኮ ፈሊጠካ ኣለኹ። I got you ፅቡቅ ገይረ። ናይ ባዕልካ ትንተና፣ እንድሕር ደኣ ናይ ባዕልካ ትንተና ካልእ ነገር እንድዩ። ብዝኾነ ደሓን ናብቲ ናብ ሕቶኻ ተፀበዮ፣ ሕቶ ክምልሰልካ እዩ። እተን ዝሓተትካዮ ሕቶ እምበር ርእይቶኻ ሰሚዐካ እንደ። ናብ ካልኣይቲ ሕቶ እዩ። ኣነ ብናተይ ሜድያ እውን ክድርጉሞ ክእል እንደ ጆኒ። ግን እቲ ትኽክል መንገዲ ምናልባሽ ሓፅር ቢለ ኣነ ክሓቶ። እንታይ እሞ ክልተ ሜዳ፣ ኣብ ሜዳኻ እንድሕር ኣለካ ደኣ ላይፍ ኣትያ ትዛረበሉ፣ ዋላ ሓንቲ ፀገም የለን። ዘይኮ ኩላትና ረርእይቶና ኢና ንዛረበሉ። ዕድል ስለ ዝሃብካኒ ሲ ኣነ ሓቲተ ከብሎ ማለት እዩ። ብዛዕባ ርእይቶይ ግን ድላይካ ሕተት። ሓቲትካ ከዓ ክልተ ሕቶ ኦረዲ ሒዙካ ኣሎ ክምልሰልካ እዩ። ርእይቶኻ ግን ተዛሪብካ ኢኻ። ሓቀይ? ደሓን ኣይገለፅኩን እንዴ ናይ ርእይቶ ኣይኮነን። ኣነ ንሕቶ እየ ምናልባሽ መብርሂ ነታ ሕቶ ገይረላ። ካልኣይቲ ሕቶ ተወሳኺት ግን ነይራ ማለት እዩ። ሒዝካያ ኣለኻ ተሜ እታ ቀዳመይቲ ሕቶ? እወ፣ እታ ቀዳመይቲ ሕቶ ክልቲኤን ሕቶ ሒዘየን ኣሎ። ኸላስ ንዓበል። ያኽ ምስዚኦም እስኹም ሲ ምስዚኦም ኣይትበል። ባ የንፀፈና ያኽ ትማል ትማል እንታይ ሪፖርት ትበን ኣለካ? ፋይል እኮ ኣለኒ ኣነ፣ ዶኩሜንታሪ እኮ ኣለኒ፣ ሒዘ እኮ ኣለኹ ናትካ ፀብፃብ ምሳይ እኮ እዩ ዘሎ። ፀብፃብ ሕዝ ኣይትሕዝ ኣነ ጆን ዕድል ሃበኒ ነዚ ወዲ ኣነ ክምልሰሉ ብለካ ኣለኹ። ትክክል ኣይትበል። እንታይ ኢልካ ኢኻ ትምልሰሉ? እስከ መልሰሉ ሕራይ። ኦኬ፣ መጀመርታ ይቐኒየለ። እዚኣ ምስራር ዝበላ ብኣካል ኣነ ዝነበርኩ ቦታ እዩ ኣብ ሳልሳይ ወራር። ኣብ ምስራር ኮይና እንዳተዋጋእና ከለና ኣብቲ ማእከል ዓዲ ብታንኪ ገይረን ነቲ ገዛውቲ ክሃርምኦ፣ በዳፍዕ ገይረን ክድብድብኦ ባህርያዊ። ስለዚ ምስራር ብኣካል ኣቃፂሎሞ ዝብል ዘሎ ዝወዲ ጌጋ ዝኾነ ሓበሬታ ንህዝቢ ተሕልፍ። ሕራይ ጌጋ ዝኾነ ሓበሬታ ናብ ኣወዳ ህዝቢ ኣወዳ ኣወዳ ኣለዎ ምሽ ኣወዲናካ ንዓ ቀፅል የማነ። ስለዚ ኣብ ምስራር ባዕለይ ካብቶም ኣብ ምስራር ዝዋግኡ ዝነበሩ ኣካል እየ። ኣብቲ ማእከል ዓዲ ኮይና ንዋጋእ ስለ ዝነበርና ከዓ ታንኪ ገይረን ክሃርማና ባህርያዊ። እንታይ ክገብር ኣደል ዝወዲ እዚ? ስለዚ እዛ ናይ ምስራር ብጭቡጥ ዝነበርክዎ ቦታ፣ ዝተዋጋእኩሉ ቦታ፣ ሰማእታት ዝኸፈልኩሉ ቦታ እዩ። ዘይክውንነት ሓበሬታ፣ ሓሶት ዝኾነ ሓበሬታ ንህዝቢ እንዳሃብኩም ንህዝቢ ምትላል ይኣክል። ተፋሊጥና እኮ ኣለና። ናይ ጾረና ልዕሊ ወያነ ዝሰበሮ ባዕሉ እቲ ኣብኡ ዝነበረ ኣሃዱ ዝሰበሮ ይበዝሕ። ብዝኾነ ናብ ሕቶይ ክቕፅል። ኦኬ፣ ናብ ተሜ ሒዝካ ኣለኻ እተን ክልተ ሕቶ ናቱ ምሽ ናይ ሳልሰይቲ ዶ ክበካ ናይ የማነ ክሳኒ? ኦኬ። የማነ ሓፅር ኣቢልካ ሓንቲ ሕቶ ፕሊስ። ኦኬ፣ መጀመርታ የቐኒየለይ ቅድሚ ሰላምታ ናብ ዘረባ ኣትየ መምህር ተመስገን ይኹን ጆን ንሰማዕትን ኣነ ዝሓቶ ንመምህር ተመስገን እቲ ፅቡቕ ነገር ናይ ተጋዳላይ ከም ዘለዎ ከሎ ብፍላይ ነቲ ንስለ ኤርትራ ዝተኸፍለ ህይወት ብጣዕሚ ክቡርን ኣዝዩ ኣገዳስን እዩ ነይሩ። ግን ስነ ሓሳብ ናይ ተጋዳላይ ናይ ዝህልው ተጋዳላይ ስነ ሓሳብ ናይ ዝህልው ተጋዳላይ ካይተሳዕረ ብኣካሉን ብስነ ሓሳቡን ካይተሳዕረ እታ ንደልያ ኤርትራ በዚ ንኸዶ ዘለና ከነምፅኣ ንኽእል ዶ? ንኣብነት እቲ ጭቡጥ ስነ ሓሳብ ናይ ተጋዳላይ ዘሎ ብኣካል ንሪኦ ዘለና ኣብ ልዕሊ ህዝቢ ትግራይ ከቢድ ፅልኢ ዘለዎ፣ ካልኣይ ዋላ ኣብ ጎረባብትና ኣብ ሱዳን ኣብ ጅቡቲ እዚ ብጭቡጥ ንዕኡ ከራጉድ ዝኽእል ከዓ ዓሌታውን ሃይማኖታውን ትንታነቲ ስርዓት እውን ከምዘይ ንተኣኻኸብ ገይሩ ዝሰርሐሉ ነዚ መንገዲ እዚ በየናይ መንገዲ ክንስዕሮ ንኽእል? ኦኬ፣ ንኺድ ተሚዓ። ኦኬ፣ ወሰን ውረድ በዓልኻ ወሰን። ተሚዓ ከይ፣ ሶሪ፣ ኣብ ክሳይ ጌርናካ፣ ምኽንያቱ ነቲ ወዲ ፅቡቅ ገይሩ ስለ ዝፈልጦ እንታይ ይብል ነይሩ ቅድሚ ሰለስተ ኣርባዕተ ወርሒ። ከበደ ብርሃን ንፋለጥ ኢና፣ ብዙሕ ስራሕ እውን ብሓንሳብ ሰሪሕና ኢና። ኣብ ዝሓለፈ እዋን ፀቢቐ ፈልጦ እየ። ንዓይ እዚ ዓይነት ኣረኣእያ ሓድሽ እዩ። ካብ ከበደ ብርሃን ጽበዮኒ ኢንጀነራል። ምኽንያቱ ግን ከም ሕቶ ስለ ዘቕረቦ ኣነ እውን በቲ ዝርዳእኒ ዓቕሚ ክምልሰሉ። ሰባት ኣብ በብእዋኑ መርገፂታቶም ክቕይሩ ርኢና ኢና። ሓደ እዚ ኲናት እዚ ዝፈጠሮ እዞም ከምዚኦም ዝኣመሰሉ ነገራት እዮም። ከፈተ ብርሃን ሓደ ካብቶም ንለውጢ ዝቃለስ ብኣካል ኣብ ሜዳ እውን ኣካል ስለ ዝነበሩ ብብዙሕ መንገዲ ንተሓጋገዝ ነርና ኢና። በቲ ዓቕመይ ንዓይ እዚ ሓድሽ ከም ሰብ እዚ ኣተሓሳስባ እዚ ሓድሽ ኣተሓሳስባ እዩ ብቕንዕና። ናብቲ ሕቶኡ ክምለስ ግን ብወገን ኣብ ኢትዮጵያ ዝነበረ ኢህወደግ ስርዓት ወይ ከዓ ህወሓት ወይ ወያነ ጌጋ ኣይተገብረን እዩ። ጌጋ ኣይተገበረን ዝበለ ሰብ እዩ። እዚኣ መጀመርያ ክንሕዛ። ኣብ ዝሓለፈ 20 ዓመት ኣይ ሰላም ኣይ ኲናት ዝወሰድዎ መርገፂ ንህዝቢ ኤርትራ ቀቲልዎ እዩ። ኣብ ሰዓቱ ተዛሪብናሉ ኢና፣ ነጊርናዮ ኢና። ኣብቲ ሰዓት እቲ ኣብ ጉዳይ ዶብ ናይ ኤርትራ መፂኻ ኢሳያስ ቀታሊ ዓማፂ ዘይሕጋዊ ስርዓት ምዃኑ፣ ፍፁም ዲክታተርሽፕ ምዃኑ ከም ሓደ ነገር ይቀመጥ። ኣብ ጉዳይ ዶብ መፂኡ ወሲድዎ ዝነበረ መርገፂ ግን መጀመርያ ፋይናል ኤንድ ባይንዲንግ እዩ። ካብ ተፈረደ ቦታ ይውፁ ንፅባሒቱ ዘተ ሰላም ክንገብር ዝብል ኣምር ግን ሓቅነቱ ብዘየገድስ እታን ዘቕረበን ሓሳብ ግን ቅቡላት እየን። ኢሳያስ ኣብ ጉዳይ ዶብ ሒዝዎ ዝነበረ መርገፂ ንዝሓለፈ 20 ዓመት ኣነ ደጊፈ እየ። ነቲ ስርዓት ድግፎ ነይረ ማለት ኣይኮነን። ኣብ ጉዳይ ዶብ ዝነበሮ መርገፂ ምክንያቱ ናተይ ኣጠማምታ እንታይ እዩ? ሎሚ ብሂወት ዘየለ ፕራይም ሚኒስተር መለስ ዜናዊ ነቲ ውዕል ክፍርሞ ወይ ኣይነበሮን፣ ምስ ፈረመ ድማ በቲ ውዕል ክቕየድ ነይሩ። ቦርደር ኮንፍሊክት ሪዞሉሽን ኣሎ። 166 ክፀንሐት ዝምጣዳ እንተኮይኑ ተቐይሩ። ሓሳብ ኣብ ሰዓቱ ነጥቢ ብነጥቢ ኣቕሪበ እያ። ስለዚ ኩሉ ንኣተገባብርኡ ዝምልከት ዲሊሚቴሽን ኣብቲ ወረቐት ኣሎ። ግን ስለምንታይ በቲ ውሳኔ ኣይተቐየዱን? ከዓ ድሒሮም ከም ዘብርህዎ ጉዳይና ጉዳይ ዶብ ኣይኮነን። ዶብ ፈቲሕና ሽግርና ንፍታሕ ኣይኮነን እዩ። እዚ ካብ ግልፂ ቀሚጦም እዮም። ስለዚ እቲ ኣይሰላማዊ ኩናት ተኸተልዎ ፖሊሲ ንህዝቢ ኤርትራ፣ ንኢሳያስ ዘይኮነ ንህዝቢ ኤርትራ በቲንዎ፣ ቀቲልዎ፣ ኣዳኺምዎ እዩ። ንኢሳያስ ከዓ ጉልባብ ኮይኑ። ብተዛማዲ ማዕረ ህዝቢ ኤርትራ ከዓ ንህዝቢ ትግራይ እውን ኣሰዲድዎ፣ ወታደር ገይርዎ። መሬት ትግራይ ከዓ መዓስከር ኮይኑ ን20 ዓመት ከዓኒ ኣብ ሓለዋ ከም ዝፀንሕ ገይሩ። ስለዚ ተኸተልዎ ፖሊሲ ንኤርትራ ብዓብዩ፣ ብተዛማዲ ከዓ ነቲ ህዝቦም ወላ ተዛማዲ ዲሞክራሲን ምዕባለን የምፅሉ እምበር ነይሩ። ተዛሪብናሉ ኢና። ከተብርሃን ሕጂ ጋሻ ትኾነኒ ኣለኻ ንዓይ። ትሓተኒ ከለኻ ጋሻ ይኾነኒ። ኣብ መወዳእታ እዚ ትማሊ ኣብ ኢትዮጵያ ዝመፀ ለውጢ እኮ ውድበት ምሕደራ ተጋሩ እዩ። ናይቲ ኢህወደግ ዝበሃል ሓይሊ ንኢትዮጵያ ክመርሕ ዝፀንሐ ጉድለት ናቱ እዩ። ክሕዝዎ ይከኣሉ። ድሕሪ መለስ ክቕፅሉ ይከኣሉ። እዚ ሎሚ ህዝቢ ትግራይ ድሕልፎ ዘሎ መከራ ከዓ ጠንቂ እኮ ንሱ እዩ። እዚ ሕጂ ንተጋሩ እዩ ዝምልከት፣ ግን ልዕሊ ኩሉ ንተጋሩ ዘድንቆም ኣብ ሰዓት እዚ ከዓ ህዝቢ እዮም። ሰብ መንነት፣ ሰብ መትከል እዮም ዝብሎም ከዓ ነዚ ኩሉ ቃንዛ ቀቢሮም ንህላውነቶም ደው ምባሎም እዩ ከዓ ኣብ ዓለም ከዓ ፍሉይ ዝገብሮም። You're right. ስለዚ ጠንቂ ናቱ ኣብ ኢትዮጵያ መፂኡ ሪፎርም ዝበሃል መፂኡ። ሪፎርም እኮ ፈትዮም ኣይኮኑን ኣምፂኦም። ስለዚ ሪፎርም ምስ መፀ ኣብይ ናብ ስልጣን ኣምፂኦሞ። ክሳብ ሽዑ እቲ ላዕለዋይ መሪሕነት ኢህወደግ ሕጊ ተኸቲሉ፣ ኮንስቲቱሽን ተኸቲሉ፣ ኣብ መወዳእታ ከዓ ተጋጊና ኢና ኢሉ ተናሲሑ ሓድሽ መሪሕነት ኣምፂኡ። እቲ መሪሕነት ምስ መፀ ሓደ ካብቲ ብድሆታቱ ኣብ ደብረ ዘይቲ ዝነበረ ብግልፂ ዝተዘርበ እዩ። ሓደ ካብቲ ኣጀንድኡ ጠንቂ ናይቲ ፀገም እቲ ናይ ኤርትራ ጉዳይ ዶብ ክፍታሕ ኣለዎ እዩ። እዚ ከዓ ብዘይ ቅድመ ኩነት ክንወፅእ ኣለና፣ ዶብ ክሕንፀፅ ኣለዎ ኢሎም ወሲኖም እዮም ኣብ ደብረ ዘይቲ ባዕሎም ከለዉ፣ ኣብ ስልጣን ከለዉ። ጌታቸው ኣሰፋ ናይ ሙሉእ ናይ ፀጥታ ናይ ኢትዮጵያ ሓላፊ ከሎ ኩሎም ፈሪሞምሉ እዮም። ኣብ ግን ነዚ ሒዙ ሪፎርም ምስ መፀ ንብምሉኡ ጠሊሙ ምስ ኢሳያስ ውዕል ፈፂሙ ናይ ባዕሉ መንገዲ ኸይዱ። እቲ ናይ ባዕሉ መንገዲ ከዓ ነቲ ጉዳይ ሓላሊኹ። ሕጂ ብዚኣ ክትሕዘኒ ዝግባኣካ ከፈተ ኣነ ጠፊእካ ይብልን እየ። ካባይ ንላዕሊ ፖለቲካዊ ትንታነ ትህብ ሰብ ኢኻ። ኣብ ብዙሕ መንገዲ ከዓ ከም ኣሕዋት ብዙሕ ተቃሊስና ኢና። ናይ እዚኣ ሕጂ ሓዳሽ እያ ንዓይ። ዘይቀልዓለም ንዓኻ ሕጂ ክነግረካ ኣይኮንኩን ኣነ። ግን ልክዕ ብዘይ ቅድመ ኩነት ካብ መሬት ኤርትራ ክንወፅእ ኢና፣ ነቲ ኣብ ኣልጀርስ ዝተፈረመ ውዕል ከዓ ክንትግብሮ ኢና ምስ በለ ብምሉእና ኢና፣ ሙሉእ ህዝቢ ኤርትራ እዩ ተስፋ ገይሩ። ይኣክል ብዓብዩ እውን ድሓር ዝመፀ ሰለስተ ነጥቢ ልዒሉ እዩ። ሕጊ ይተግበር፣ ዶብ ይተሓንፀፅ፣ እሱራት ይፈትሑ እዩ። ስለዚ ዶብ ንኢሳያስ ጉልባብ ስለ ዝኾኖ ካብኣ ትዓቢ ነገር የላን። ኢሳያስ ክልተ ሰለስተ ሰሙን ሰብ ተጸቢዎ። እቲ ኣመነኛ ስርዓት ግን ሰባት ልኢኹ ቃል ኪዳን ኣሲሩ። ካብኡ ኢና ንሕና መርገጺና ቀይሩ። ከመይ ጌርና ኢና ብድሕሪኡ ዝተገብረ ጉድለት ከነልዕል ንኽእል ከፈተ ትነግረና ዘለኻ ሕጂ? ከመይ ጌርና ኢና ከነልዕል? ብፍላይ ከዓ ሎሚ ኣእዳውና ብህይወት ተጋሩ ተጫማሊቑ ከሎ ከነልዕል። ነቶም ትማሊ ምሳና ይኣክል ኢሎም ክቃለሱ ዝጸንሑ፣ ነዚ ንትግራይ ዝኣተወ ሰራዊት ሰራዊትና ምስ ዝብልዎም ሰባት ጸላእትና እምበር ከመይ ጌርና ኢና ከነልዕል? ከመይ ኢልና ከነልዕል? ኣነ ካባኻ ይጽበየን እየ እዚ። ካብቶም ሓደ ክልተ ኣብ ካንሸሎ ህግደፍ ኮይኖም ኮለል ከብሉና ዝጸንሑ ይጽበየ እየ። ድሮ ተፈላሊና ኣለና ምስኦም። ካባኻ ግን ኣይጽበዮን እየ። ድሓር እዚ ናይ በዓል ሰርሓ ትብሎ ዘለኻ ኣነ ኣብቲ ከባቢ ይነበርኩን። ዛላምበሳን ሰንዓፈን ግን ብኣካል ነይረ እየ። ንሕና ኢና ኣዕኒናዮ። ዚንጉ ቀንጢጥና፣ ዓንድታቱ ኣፍሪስና፣ ተጻዒኑ ከይዱ። ሕክምና ናይ ሰንዓፈ ክትፈርስ ከላ ኣነ ብኣካል ኣለኹ። ንሕና ኢና ኣፍሪስና። ንሕና ዘዕነናዮ ይበዝሕ። ኩሎም ሕተቶም ብሓንሳብ ዝነበርና። ስለዚ ሎሚ እዚ ዓይነት ቃል ካባኻ ክሰምዕ ኣይጽበዮን እየ። ብጣዕሚ ከዓ ዘሕዝን እዩ። ኦኬ። እታ ናይ ወሳኒ የማነ ተጋዳላይ፣ ገዲም ተጋዳላይ ወሳኒ የማነ እንታይ ኢሉካ? ወሳኒ የማነ ንኣፍልጦ ንዓኻ ተሜ ሓወይ፣ እዚ ሰብ እዚ ካብ ተራ ስጋብ ኣዛዚ ሓይሊ ላዕሊ ዝበፅሐ ናይ 80ታት ገዲም ተጋዳላይ፣ ብዙሕ ዓይነት ኩናት ዝረኣየ፣ ነቲ ሰውራ ግን ጥልመቱ እምበር ወላ ሓደ ዘይረኣየ ማለት እዩ። ሕጂ እንታይ ይብለካ ዘሎ ብካልእ ኣዘራርባ? ተመስገን ከም መምህር፣ ሰውራ ኤርትራ ሲ ርእሱስ ሓንቲ እያ ኢሉካ። ወላ ናብቲ ህዝቢ ከማን ሓንቲ እያ ኣሕሊፎ። እሳያስ ዘሕለፋ ሚሞሪ ተልያቶ ኮይና፣ ንሕና ንሱ ካልእ ዋላ ሓደ ወለዶ ይጥፋ እያ። ሕጂ ሲ እዚ ዓይነት ኣተሓሳስባ እዚ ንክጠፍእ ሲ እንታይ ክሰርሕ ኣለካ? ስቕ ኢልና ንርኣዮ። ምክንያቱ ነቲ ታሪክ ክትከላኸል ስለ ዝረኣየካ ዓንተወይ ማለት እዩ። እወ፣ ኣነ ሕጂ እንታይ ይመስለካ? ሕጂ እውን ምስ ኩሉ ኣኽብሮት ናተይ ኣጠማምታ፣ እቶም ግዜ ዝበልዑ፣ ህይወት ዝበልዑ፣ ግዜ ዘጥፋእናሎም፣ ኣሽሓት ህይወታትን ገንዘብን ዝበልዐ ጉዕዞ ንናጽነት ክቡር እዩ። እዚ ብክብሪ ንሓዞ። ብዛዕባ እቲ ትብሎ ዘለኻ ግን ንሕና ሓድሽ ነገር ኢና ቀይርና። ቅድሚ ሃገር ዝበሃል ዘረባ የለን። ቅድሚ ህዝቢ። ብዛዕባ መስመር ጉዳይ ህዝቢ ኢና። ሙሉ ብርሃን፣ ኣብ መስመር ጥራሕኒ። ብዛዕባ ጉዳይ ህዝቢ ኢና ንሰርሕ። ስለዚ ከመይ ጌርና ኢና ከምቲ ንሶም ዝዝምርዎ እንዳዘመርና ግንባር ዓዲ ሽሩም እዮም ዘልዕሉልካ ነው። ናይ ውቃው እዚ እዮም ዘምፅኡልካ። ኣይነበርዎን ከዓ እኮ እቶም ዝብሉኻ። ወፍሪ ባሕሪ ነጋሽ ይትረፍ ወፍሪ ባሕሪ ነጋሽ ክነብሩ፣ እቲ ትማሊ ንሕና ዝበልናዮ ናይ በዓል ዓዲ ሃኪን ምሳና ከማን ኣይነበሩ። ኣይፈልጥዎን እዮም። እቶም ሎሚ ኣብ ደገ ኮይኖም ወይጠት ዝሰርሑ ዘለዉ ሓደ ካብኦም ኣይነበረን ምሳና። ስለዚ ነቲ ታሪክ ምኽንያት ገይሮም ጉልባብ ስለ ዝጥቀሙ፣ እቲ ስርዓት ከ ኣብኡ ዝነብር እሞ ከመይ ጌርና ኢና ንቃለሶ ዝበልካኒ፣ ቅድም ሃገር ዝበሃል ነገር ከነጥፍኦ ኢና፣ ቅድም ህዝቢ ኢና ነቐምጥ። ብራቮ። መሬትን ጎቦን ናብ ዝኸዶ የብሉን፣ ባሕሪ ኤርትራ ናብ ዝኸዶ የብሉን። ንሕና ከፊእና ዘሎ ህዝብና እዩ። ስለዚ ብጉዳይ ህዝቢ ኤርትራ ክንሓስብ ኢና፣ ብጉዳይ ህዝቢ ትግራይ ክንሓስብ ኢና። ጉዳይ ህዝቢ ትግራይን ጉዳይ ህዝቢ ኤርትራን ኣጸቢቑ ስለ ዘገድሰና ኸዓ ሓድሽ ተበግሶ ጀሚርና ኣለና። ምስ ላዕለዋይ መሪሕነት ሓይልታት ምክልኻል ትግራይ ዝምድና ተመስሪቱ፣ ርክብ ተፈጢሩ፣ ህዝብታት መሰረት ዝገበረ ቃልሲ ክንቃለስ ኢና። እዚኣ እታ ቀዳመይቲ መድሃኒት ንኢሳያስ እያ። በዚኣ ጥራይ ኢና ንሓልፍ። እዚኣ ሕፅር ኣቢለ ብኣገልፀልካ። እዚ ግን እቲ ንስኻን ካልኦትን ኤርትራውያን ዝኸፈልኩሞ ዋጋ ከም እንደገና ክደምቕ እምበር ክሃስስ ኣይንደልዮን ኢና። ስለዚ ካልኣይ ገጽ ናይ ኢሳያስ ኮይና ክንቅጽል ድሌት የብልናን ክብለካ እየ ደሊ። Thank you። እወ፣ ተሜ ሓወይ፣ ተረዲእካ ተሊ እንተኾይኑ፣ ታሪክ ክንከላኸል ክንብል ወለዶ ነጥፍእ ኣለና እዩ ዝብለካ ዘሎ። ብጽሞቕ እታ ትግርኛ ናቱ። ታሪክ ክንከላኸል ክንብል ወለዶ ነጥፍእ ኣለና። ምኽንያቱ ታሪክ ህዝባዊ ግንባር ኦረዲ እታ ዝበልካያ መሬት ሓደ ግዜ መጺኡ። መሬት መጺኡ። ሕጂ ኣነ ንስኻን ተመስገን ብዛዕባ ጠፍኡ ዘሎ ሕብረተሰብ ኢና ክንቃለስ ዝግባኣና። እምበር እምባ ተኾይሎ ናተይ ሃዘሞ ኣብኡ እዩ ዘሎ። ተወቂጡ እዩ ዘሎ። ንዘንተ ተፈጥራዊ ዝቕይሮ ሰብ የለን። ተረዲእካ ኣሎ ተሜ? ሕጂ እንታይ ኢና ክንገብር ዘለና? ሕብረተሰብ ኢና ክንምህር ዘለና። እንታይ ኢሉካ ወሳኒ? ታሪክ ህዝባዊ ግንባር ክንዕቅብ ክንብል ወለዶ ኣፅኒትና ንሕና ከም ተጋደልቲ ከም ገዳይም ዓበይቲ። ንስኻትኩም ከ ነቲ ንዑ ሒዝኩም ዲኹም ትከዱ ብለኩም ኣሎ። እዚኣ እያ እታ መልእኽቲ። ታሪክ ክትከላኸል ክትብል ወለዶ ትፅንት። እቲ ታሪክ ኣብ ቦትኡ ሃልዩ ነቲ ሚሞሪ ናይ ገድሊ ዘሎ ሕብረተሰብ ግን ክትቅይሮ ኣለካ። እቲ ታሪክ ኣብ ቦትኡ ሃልዩ ኣብኣ ንፅርቲ መታን ክትኮነሉ ንዓንዲ ደግማ ዘለኹ ህዝብና ኣብ ምንታይ ደረጃ ኣሎ ኢልና ኢና ተሲእና ዘለና ንሕና። ታሪክ ክንትንትን ኣይኮናን ተሲእና ሕጂ። እቲ ታሪክ ተገይሩ እዩ። እቲ ዋጋ ተኸፊሉ እቲ ዓዲ መፅያ። ናይ ዓዲ ኮነ እንደዛርበና ዘሎ ሕጂ። እስከ ፅናሕ እሞ ተሜ፣ እስከ ሕራይ ሕተቶ። ሙሉ ብርሃን፣ መጀመርያ ሓንቲ ነገር ክነግረካ፣ እስኻ ንዓይ ሓወይ ኢኻ፣ ፈትወካ እየ። ኣብዚ ላይፍ ክኣቱ ከለኹ ክንደይ ግዜ ወዲእካኒ ኣለኻ? ኣነ ብሎክ ገብረካ ኣይደልን እየ። ምክንያቱ እዞም ሰባት ይፅሕፉ እዮም። ንዓይ ዝኾነ ሰብ ክፅሕፈለይ ከሎ ጆን ክድውል ዶ ግዜ ኣለካ ድዩ ከምዚ እዮም ዝብሉ። ንስኻ ግን ዳይሬክት ደዊልካ ተውድቐኒ ኣለኻ። ምክንያቱ ጋሻ ኣለኒ፣ ክልተ ግዜ ክወድቕ እየ። ስለዚ ሕቶኻ እስከ ናብ ሕቶኻ እስከ ሕራይ፣ ተሃዊካ ኣለኻ። ሕቶኻ ኺ። ኣርየ ንመምህር ተመስገን። ንህለካ፣ ንህለካ መምህር ተመስገን። መርሓባ። ከመይ መምህር ተመስገን፣ መጀመርያ ክቡረት ኣለኒ ዋኻ። ሕጂ ሎም መዓልቲ ልክዕ ጆን ኣነ ፎቶ እየ ከምቲ ዝብለኒ ዝፀንሐ ማለት እዩ። ናይ ብሓቂ ከዓ ሰብኣይ እዩ። እስኻ ከዓ ናይ ብሓቂ ናይ ሓንጎል ናይ ብሓቂ መምህር ኢኻ ብሓቂ ኣዴ ማርያም። ተረዲኣኒ? ኣነ ወዲ ኣለቃ ይበሃል፣ ሙሉ ብርሃን መሓሪ ገብረ ጊዮርጊስ ዓቆ ጎርዞ ሜጃና ሰንዓፈ ኣኮሎ ግዛ ኤርትራዊ። ኣንበሳ። ዝያዳ ትኸውን ንሌላ ማለት እዩ። ብዝያዳ ከዓ ፅቡቅ ገይሮም ፈልጡን እዮም እቶም ዝሰምዑኻ ዘለውን ዋላ እቶም፣ ሎም መዓልቲ ግን ሓደ ነገር ኣሎ፣ ሓደ ነገር ኣሎ ማለት እዩ ክነግረካ። ንሕና እቲ ሰውራ ኤርትራ ዝበሃል ብጀካ ጓሓፍን ደቂ ጓሓፍን ዘፍረየ እምበር ካሊእ ዘሎ ነገር ኣይኮነን። ካልኣይ ከዓ ሎሚ ኣነ ጆን ብጣዕሚ ዝተሓጎስኩላ መዓልቲ ምሳኻ ዘተ ዝገበረ ክንደይ ሓድነትና ዝብሉ ኣሕዋትና መሲሎም 5 ዓመት 6 ዓመት ደድሕረኦም ክንከይድ በዛ ሎም መዓልቲ ጆን ምሳኻ ስለ ዝገበረ ሕጉስ እያ። በቃ ለኣኑ ህይወት ማለት እዚ እዩ። ህይወት ማለት ልክዕ ኣብ ኣውሮጳ መፂኻ ትረግፆ በረድን ኣብ ዓድና ዘሎ ኣየርን በበይኑ ተረዲኻኒ? ህይወት ከዓ ልክዕ ከምቲ ዝጥዕመካ ጌርካ ክትነብር ከለኻ እዩ ዝሓቂ ማለት እዩ። ሕጂ ኣነ ክነግረካ ተመስገን፣ ኣነ ብጣዕሚ ክቡረት ኣለኒ። ማለት ሰብኣይ ስለ ዝወለደኒ ኣብ ሰብኡት ዓዲ ዝፈረዩ ዓዲ ስለ ዝተወለድኩ ስጡም ዝኾነ ሓሳብ ክበካ ደሊ። Thank you። በዚ ነገር ክትቅፅሎ ኩሉ ግዜ ሕጂ እቶም ቀንዲ ነገር ማለት እዩ፣ ቀንዲ ነገር ክነግረካ ካብዛ ዝበልክዋ ወዲ ዓቆ ጎርዞ ዓደይ ማለት ሽመጃና እንዳ ኣቡነ ኣንበስካ ደብረይ ወይ ከዓ ሆይለ ዝዓበኹሉ ኣብዚኣ መፂኡ ንዓይ ክገልፀኒ ዝኽእል ጥራይ ሽሙ ገሊፁ ጥራይ ክገልፀኒ ኣለዎ። ተረዲኻኒ? ሙሉ ሕጂ ስዋ እንዳ ኣቡነ ኣረጋዊ ሰቲኻ ንዓይ ጠቕ ኣይተብለኒ ኢኻ፣ እታ መልእኽትኻ ኣሕሊፍካዮ ስለ ዝኾንካ ሕጂ ኣኽለካ እዩ። ኣደይ ማርያም፣ ኣደይ ማርያም፣ ኣደይ ዕድል ሃቦ፣ በጃኻ፣ በጃኻ፣ ዕድል ሃቦ። ሓንሳ፣ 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 ሓንሳ። ኦኬ። ቀጥል በል። ሓንሳ፣ ሓንሳ፣ ሓንሳ ጆን፣ እዛ ገዛ እኮ ብኣኻ ኮይና እምበር ገዛ እኮ እዩ፣ እዚ ገዛ እኮ። ኧረ ንኸይድ በል። እሞ ዛርበኒ። ተዛረብ። ሓሳብና እስኪ ፋሕ ኣይተብለና። ሕጂ እንታይ ኣሎ መሲልካ ተመስገን ሓቢቢ? እዚ ኣብ ህዝቢ ኤርትራ ማለት እቲ ኣብ ኤርትራ ኮይኑ ዝነብር ዘሎ እዩ። እዚ ተሰዲዱ ዝነብር ዘሎ ግን ጓሓፍ ዓለም እዩ። እዚኣ ከስምረላ ሓደ ማለት እዩ። ሕጂ ንዓይ ዝፈልጡኒ ኣለዉ ኣብዚ ጥቃይ ማለት እዩ። ኣብዚ ላይፍ ከ ኣለዉ። ኦኬ፣ መፂኦም ኣነ ጓሓፍ ደ ይበሉኒ እሞ ሕጂ እዛ ዘለኹዋ ምስ ደቀይ ኮንኩ ዘለኹ ወፂአ ዘለኹ ኣብዚኣ ምፁ ሕጂ። ኦኬ፣ ኤርትራዊ ማለት ተሰዲዱ ዝነብር ጓሓፍ ዓለም ጥራይ እዩ። እዚኣ ሓደ። ኣድሓነት ሰበይቲ ኮይና ሲ ተረፍ ዓሳ ኢላ። ተረፍ ዓሳ ዳ እሞ ጸጋ ኣለካ እንዲ ህይወት ኣለካ ማለት እኳ እዩ። ትነብር ኣለካ ወዲ ሓሳዊ። እቶም ኣብ ዓሳ ዝሞቱ ኣብ ማእከላይ ባሕሪ ግን ስጋብ ሕጂ ኢታል ኣለዉ። ወይ ናይ ወጻእተኛ ስደተኛታት ተባሂሎም ከዓ ኣብዛ ሓሳዊ ኤሪ ቲቪ ትበሃል ማለት እዩ። ሕጂ ኤርትራዊ ኣነ ባቃ፣ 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 እዚ ከዓ ጓሓፍ ዓለም ኢኻ ይብለካ ኣሎ። ኤርትራዊ ዝብል መንነት ጓሓፍ ዓለም ጥራይ። ኤርትራዊ ዝብል ዜግነት ከዓ ስናዕ ጥራይ። ና፣ ና፣ እዛ ወዲ እዛ። ነዚ ብሕጊ እንተዘይሒዝካዮ ፈጺሙ ክሳይ የብሉን፣ ኖ? ፈልጦ እየ፣ ምስኪን እዩ። ብጣዕሚ እዩ። ተሜ ዓርከይ ኣብታ ናይ ክሳይካ፣ ክሳይ ጌርናካ፣ ኮንፊዝ ጌርናካ፣ ኣብታ ናይ መጨረሻ ናይ ዝሓተካ ኣብኣ። ኣለኻ ዶ ተሜ? ኣለኹ፣ ሰምዓካ ኣለኹ። ኣብታ ናይ መጨረሻ ወሳ፣ ናብታ ናይ መጨረሻ ዛዝማ እታ ሕቶ ዝሓተካ እሱ ናይ ክስታይ ማለት እዩ። ንሳ መሊስና ኢና። እቲ ዝበሎ ሓቂ እዩ። ነቲ ታሪክን ነቲ ዝተገብረ ከም ምክንያት እንዳገበረ መማሳመሲ ክጥቀመሉ ፀኒሑ። ለውጢ ከነምፀ እንተኮይንና እንታይ ንሕና ህዝቢ ማእከል ጌርና እንተተቃሊስና ጥራይ ኢና ለውጢ ነምፅእ ጠቂስና። ኣማኑኤል ፀጋይ ሕቶ በጃኻ ፕሊስ ኣብ ሕቶኻ እቶ፣ ምክንያቱ ወዲ ደኺምኒ ኣሎ። ፅባሕ ንጎ ካልኣይ ግዜ ተምፅኤኻ ከይኣብየኒ ምእንታን ሕትታ ብሎ ቀልጢፍኩም ክስታይ ይገብሩ። ኦኬ ጆኒ፣ ቴንክ ዩ ዝሃብካኒ ዕድል። ሰላም መምህር ተመስገን። ግን ሓንቲ ሕቶ ክሓተካ፣ ኩሉ ግዜ ካብ ነዊሕ ትዕዝብቲ ሲ ዝኾነ ዕቃበታት ኣለካ። ንህዝብና ከዓኒ ከምዚ ዕቃበታት ኣኽብሮት ዘይኮነ ዘድልዮስ ሓቂ እዩ ዘድልዮ። ስለዚ እቲ ሓቂ ከይነገርካዮ ዝኾነ ይኹን ፍታሕ የለን። ንባዕልኻ ሓርነት ኣይወፃኻን ኣለኻ ዝብል ኣረኣእያ እዩ ዘለኒ። ምናልባት ንህዝቢ ሓርነት ትጣበቕ ኢኻ ይፈልጥ እየ። ንህዝብና ቀዳምነት ግን ሰብ ንነብሱ እዩ ሓርነት ከውፅኣ ዘለዎ። ስለዚ ከይብሉኒ ከየብሉኒ እንዳበልካ ብዙሕ ዕቃበታት ስለ ዘለካ እቲ ሓቂ ኩሉ ግዜ ካብ መደባትካ ክትገልፀልና እየ ብክብሪ ዝዕድመካ ማለት እዩ። ፅቡቅ ገበርካዮ። ኣብዛ ማለት እዩ ሓጒስካኒ ሕጂ ሪኢኻ። ኣብነት ሃበኒ። ኣብነት ብለካ ኣለዎ። ኣብነት ብለካ ኣለዎ። ኣብነት። እወ፣ ክእረመላ መታን እሞ ከዓ በዚ ትብሎ ዘለካ መልክዕ መታን ከቕርቦ ኣብነት ሃበኒ። እንታይ እዩ እቲ ሓቂ ኣይትነግሩን ኢኻ ነቲ ህዝቢ ክትብለኒ ከለኻስ እንታይ እየ ክብሎ ዘለኒ ንህዝቢ ኤርትራ? ኦኬ፣ ገለ ካብቲ ብዙሕ ካብቲ ውልቃዊ ሓርነት ናትካ ዝበልኩኻ እውን ንኣብነት ደንቢያ ኣይትበል፣ ደንቢያ ኣይትበል ክትብሎ ፀኒሕኻ ንጆን። ንዓኻ ከይተረፈ ግን ልዕሊ ማንም ስራሕካሉ ሃገር ዓጋመ እንዳተባሃልካ፣ ዓጋመ ባይዘወይ ፀርፊ ኣይኮነን ግን ከምኡ እንዳተባሃልካ እንከለኻ ሕጂ ነቶም ሰባት ዕቃበታት ክትገብረሎም ምፍታንካ ንባዕሉ እዚ ምስሉይነት እዩ። ምስናይ ቅሬታ። ገለ ካብቶም ብዙሓት ቅሬታ ግበረለይ። ንሳቶም ንዓይ ብዘርእይ ምፅውዖም ወይ ብዓሌተይ ምፅውዖም እንተ ደኣ ጌጋ ኮይኑ ከምቲ ትብሎ ዘለኻ ቆራፂቦም ስለ ዘልዕልዎ ገለ ስለ ዘልዕልዎ ንምፍላይ ኢሎም ዝገብርዎ ንምንኣስ ኢሎም ዝገብርዎ ስለ ዝኾነ ጌጋ እንድሕር ኮይኑ እቲ ጌጋ ከመይ ገይረ ክእርሞ ኣለኒ? ደንቢያ እንዳበልኩ ድየ ድእርሞ? ኣባይ ተረዳእተኒ። ንሳ እያ ሕጂ እታ ንዓይ ከቢዳትኒ ዘላ እምበር ትእርማ እንተትኾን ኣነ እውን ደንቢያ እምበልኩ ደድሕሪ ዮሃንስ። እሱ ይኮነን ተሜ፣ እሱ ይኮነን። ኣነ እዛ ናይ ኣማኑኤል ክስታይ ክገብራ ሓንሳብ ዮሃንስ ንዑ ከዛርቦ። ኦኬ፣ ኦኬ። Go ahead። ስለዚ ኣነሲ ምስሉይነት እዩ ክትብለኒ ከለካ ንዓይ እንታይ እየ ክገብራ ዘለኒ? በታ ዝሃቡኒ መስፈርቲ ክህቦም ኣለኒ ድዩ? ዋላ ሓንቲ እቲ ናቶም ዝበሃል ዘሎ መንነት ደንቢያ ትብሎም ዘለኻ ናይ ፍሉያት ዓድታት እዮም ገለ ትብሎም ኣለኻ ምሽ? ንስኻ ኣይኮንካን ትብሎ ዘለኻ። ናቶም ሓውና ዝብልዎ ኣብ ማስ ሜድያ ወፂኡ ኣብ ዩቲዩብ ተሰኒዱ ዘሎ ሓቂ እዩ። እሳቶም ደኣ መን ኮይኖም እዮም እሞ ንዓኻ ከምዚ እንዳበልካ ከለዉ ንስኻ ከዓ ዝኾነ ከተናሕስየሎም ትፍትን እንተ ደኣ ሃሊኻ ኮንካሲ እዚ ንባዕሉ ፀገም እዩ። ብዛዕባ መን ኢና ንዛረብ ዘለና? ንሕና ንዛረብ ዘለና ብዛዕባ ነዚ ዓማፅን ቀታልን ንህዝቢ ኤርትራ ኣብዚ ኩሉ ሽግር ዘውደቆ ስርዓት ኢና ንዛረብ ዘለና። ብዛዕባ እቶም ንዕኡ ዝሕግዝዎ ዘለዉ ስርዓት ኢና ከዓ ንዛረብ ዘለና። ካብ ቀተልቲ ንላዕሊ፣ ካብ መጥፋእቲ ዓዲ ንላዕሊ፣ ካብ ዓመፅቲ ንላዕሊ ታሪኽን መጻእን ዕድል ናይ ህዝቢ ኤርትራ ኣብ ምልክት ሕቶ ዘእትዉ ካሕዳማት ጠላማት ንላዕሊ ድያ ትኸብድ ኮይና እታ ደንቢያ? እንታይ እያ ኮይና? ካብኡ ንላዕሊስ እንታይ ኢና ክንብሎም ንኽእል? ነዞም ትብሎም ዘለኻ ተኮይኑ። እንተዘይኮይኑ ግን እዚ ንስኻ ትሓስቦን ትደልዮን ዘለኻ ኣነ ክብሎ እንድሕር ኮይነ ንስኻ ጥራይ ክኸውን ዘለኒ። ሕጂ እዚኣ እታ ንዓይ ብዙሕ ግዜ ዘይትርዳእኒ ዘላ። ሰባት ንስኻ ገና ነፃ ክትወፅእ ኣለካ፣ ነፃነት ክትዛረብ ተኾንካ ክትብለኒ ፀኒሕካ። እንታይ እየ ነፃ ክወፅእ እንታይ እየ ክገብር ዘለኒ? ክፃረፍ ኣለኒ? ብዝሃቡኒ መስፈርቲ ድየ ክህቦም ዘለኒ? ወይስ መፃኢ እቲ ዝሓሸ መንገዲ እየ ንህዝቢ ከርኢ ዘለኒ? ስለዚ እዚ ቁሩብ እቲ ኣረዳድኣና ይፈላለ እዩ። ያ፣ ሓሳብካ ሰብ ሊሚት ኣለዎ። ኣነ ማለት ንስኻ ኣይኮንካን። ንኣብነት ተሜሲ ጆን ብላክ ክትከውን ኣይትኽእልን ኢኻ። ዋላ ብሕብርና ዋላ በተዓብያና ሓደ ክንኮን ኣይንኽእልና፣ ሊሚት ኣለዎ ሰብ። ኣነ ግን ንስኻ ፖለቲካዊ ስለ ዝኾንካ ኣይተብሎን ኢኻ። ሕጂ ንኣብነት ተሜ ዓርከይ ብዘይ ቀልዓለም ክንዛረብ፣ ከም ህዝቢ ሓማሴን ገይሩ ንህዝቢ ኤርትራ ዘጸለመ ሕብረተሰብ we never find it, never ever። ኣከሎ ግዘታይ ተመጠ ጽናሕ ኣወዳእኒ፣ ጽናሕ ኣወዳእኒ ተሜ፣ ብጽነ ተሜ ኣወዳእኒ ፕሊዝ። ኖ፣ ስቕ ኢለ ይሰምዓካኒ፣ ምኽንያቱ መን እዩ ህዝቢ ሓማሴን ንገረኒ። ህዝቢ ሓማሴን እንዳተ ሓማሴን፣ ህዝቢ ሓማሴን እንዳዚ ሕጂ ሎሚ ክፀርፈካ ዝውዕል ዘሎ፣ እዛ ዓጋመ፣ ወዲ ዓጋመ ዝብለና ዝውዕል ዘሎ ስም ህዝቢ ሓማሴን፣ ካልእ ሓማሴን ኣሎ። ህዝቢ ሓማሴን እዩ ዝፀርፈኒ ዘሎ። መን ዳ ዝፀርፈካ ዘሎ? እንታይ ነገር ሓደ ተምፃለይ፣ ኖ፣ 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 ጽናሕ፣ ጽናሕ። ሓደ ተምፃለይ ኢኻ ስኻ። ካብ ኣከሎ ግዛ ይኹን ካብ ሰራየ ተመስገን ዓጋመ ዝብለካ ሰብ ወይ ተመስገን ከምዚ ስነ ሓሳቡ ዝብለካ ሓደ ሰብ እኳ ኣይተምፃለይን ኢኻ። ሓደ። You never find it. Never ever. ኣብ ሓቂ ክንዛረብ። ምኽንያቱ እዞም ሰባት እዚኣቶም ንዓኻ ፈትዮምኻ ዘይኮኑ፣ ካብ ዓጋመ ከም ዝውለዱ ዘርኢ ከም ዘለዎም ወይ ጎረባብቲ ዓጋመ ምዃኖም ይኣምኑ እዮም። እቶም ኣከሎ ግዘታይ ይኹኑ፣ እቶም ሰረወታይ ይኹኑ። እቲ ብኣንነትን ትምክሕትን ተባዓጠ ነብሱ ዘይፈልጣ ሕሉፍ ኤርትራዊ ሓማሴናይ ዝበሃል ግን ኣብ ናተይ ናትካን ሽም ምጽላም እዩ ዝነብር። ነዚኣ ኢኻ ስኻ ትብዓት ዘይረኸብካላ ዘለኻ፣ ፖለቲካዊ ክትኮን ትደልያ ዘለኻ። ኩንካ ጎን ጸገም የብለይን ኣነ። ከምኡ ኣይኮነን። ስምዓኒ፣ ኣነ ህዝቢ ሓማሴን ክትብል ከለኻ ንዓይ ከቢድ እዩ። ብጣዕሚ ከቢድ እዩ ንዓይ። ኣንታ ብራዘር፣ ብምንታይ እየ ከረድኣካ? እዋ፣ ህዝቢ ሓማሴን ንባዕሉሲ፣ ሓማሴን ንባዕሉሲ ብጣዕሚ ሰፊሕ መሬት እዩ። ሓማሴን መሬት ሓማሴን፣ መሬት ሓማሴን ደገፊ ኢኻ መሬት ኣከሎ ጉዳይ። ኖ፣ ኖ፣ ብዛዕባ ስፍሓት መሬት ኣይኮነን። ወሞ ሰፊሕ ኣይትበል፣ ኣይ ናይ ሰፊሕ። እቲ ሕጂ ምስ ጾመይ መሬት ገቢቶሞ ዘሎ ጋሽ ባርካ ከይዶም ዓጢቶሞ ዘሎ ንዑ ግምት ከይተእትዎ። መሬት ሓማሴን መሬት ካብ ስድሪ፣ ካብ ስድሪ ናብ ስድሪ፣ ካብ ቦታ ናብ ቦታ፣ ኣበይ ካበይ ናበይ፣ ኣነ ጽቡቅ እየ ዝፈልጦ። ምስ መሬት ኣከሎ ጉዛይ እንድሕር ኣድካ ሓደ ሲሶ መሬት ኣከሎ ጉዛይ ኣይውንን እዩ። ስማዕ ዮሃንስ፣ ብዛዕባ ስፍሓት ኣይኮናን ንዛረብ ዘለና። ንሕና ንዛረብ ዘለና ህዝቢ ሓማሴን እዩ ክፀርፈካ ድውዕል ዘሎ ትብል ቃል ኢና ንዛረብ ዘለና። ህዝቢ ሓማሴን ክፀርፈካ ውዕል ኣሎ ክትብል ከለኻ ንዓይ ክርዳእኒ ይክእልን እዩ ይብለካ ኣለኹ። ቀዳይ፣ ካልኣይ፣ ንዓይ ኣብ ማስ ሜድያ ዝፀርፉኒ ሰባት መን ምዃኖም ኣይፈልጦምን እየ። ኣይትፈልጦምን ኢኻ? ሓንሳብ ሞ ብኒክኔም እዮም ዝፀርፉኒ። መን ምዃኖም ኣይፈልጦምን እየ፣ ኦርኒክ የብለይን። ካልኣይ፣ ብናተይ ኣገማምታ እቶም ዝበዝሑ ንዓይ ዝፃብኡንን ዝቃወሙንን ናይ ኣጋዝያንን ናይ ትግራይ ትግርኝን ስነ ሓሳብ ዘለዎም ሰባት እዮም። በቦይ ካብ ትግራይ ስለ ዝውለድ ዝያድኦም ክሰርሕ ስለ ዝፅበዩኒ እዮም። ናተይ ግምት እዩ እዚ። ምኽንያቱ ኣብ ፕሮፋይሎም ኣትየ 90 ካብ 100 ቸክ ገይረዮም ትግራይ ትግርኝን ኣጋዝያንን ስነ ሓሳብ ዘለዎም ሰባት እዮም። ንስኻ ኣነ ኣይኮንከን ብዛዕባይ ክትነግረኒ ትኽእልን ኢኻ። ያ። ኣነ ብዛዕባ ዮሃንስ ኣይፈልጥን እየ። ስለዚ ህዝቢ ሓማሴን ንተመስገን ዝፀርፍዎ እዮም ዝበሃል ዘረባ ንዓይ ክርዳእኒ ይክእልን እዩ። መስፈርቲ የብለይን ብራዘር። It's too much to me. So please፣ ኦኬ። እዚ ዓይነት ነገር ክሰምዖ እውን ኣይደልን እየ ኣነ። ኖ፣ ጸገም የለን። You have to say whatever to say። ኦኬ፣ ንኣብነት ንስኻ ኣጋዝያን ትብሎም ዘለኻ፣ እወ፣ ኣጋዝያን እወ። ትብሎም ዘለኻ፣ ኣጋዝያን ጌጋ፣ 70 ፐርሰንት ወዲ ሓማሴን እዩ ተመስሪቱ። እሶም እዮም ካብ ጌጋ፣ ዝውንኑ። ጌጋ እዩ፣ ጌጋ እዩ፣ ጌጋ እዩ። ደሓን፣ ደሓን ይኹን፣ ናብ ካልእ ሕቶ ንኸይድ። ንዓስ ከታ ተኽለ ብርሃነ ኢልካ ዘለኻ፣ ዎ፣ እቲ ጭቕጭቕ ኣለኻ ድያ? ኣለኹ፣ ኣለኹ፣ ይስማዕ ኣለኹ ድየ? ንዓባ በጃኻ ፕሊስ፣ ጫው ጫው በዚ። ይስማዕ ኣለኹ ድየ? ኣለኻ እወ፣ እንዲያም ሕጂ ሕቶ ተሊካ ሓንቲ ሕቶ ፕሊስ። ይስማዕ ኣሎ? ኣሎ፣ ኣሎ። ትሰምዖ ኣለኻ ተሜ? ሰማዕ። ሰላም፣ ሰላም፣ ጆን፣ መጀመርታ ንዓኻ ሰላም፣ ንክቡር ጋሻና መምህር ተመስገን ካሕሳይ። Thank you። ሰላም። ኣነ ዘለኒ ሕቶ መጀመርታ እንታይ ክብል ደሊ፣ ካብዚ ዘለናዮ ክንወፅእ ሲ እንታይ ክንገብር ኣለና? መጀመርታ ሕቶይ። ካልኣይ ሕቶ ኸ፣ ንሕና ከም ህዝቢ፣ ንሕና ከም ህዝቢ ምስዚ ኣብ ትግራይ ዝካየድ ዘሎ ገበናት፣ ዓመፅን ኩሉ ነገር፣ ብሰራዊት ኤርትራ ዝግበር ዘሎ፣ ምስ ተጋሩ ኣሕዋትና ብኸመይ ክንሰርሕ፣ ብኸመይ ነዚ ነገር እዚ ክንምክቶ ኢልካ ትሓስብ እንዳበልኩ፣ በዚ ኣጋጣሚ ትገብሮ ከዓ ኩሉ ነገር ጽቡቕ ኢኻ ዘለኻ፣ ቀጽሎ። እቶም ዝጸርፉኻ የሕዋትና እዮም። ኣነ እቶም ዝጸርፍዎ መብዛሕትኦም፣ ተመስገን ካሕሳይ ደቂ ኮሎጉዛይ እየ ዝርኢ። ሓደ ወዲ ኮሎጉዛይ ኣይተምጸለይን ኢኻ ክትብል ጸኒሕካ ጆን። ከም በዓል ኣረጋይ ሓጎስ ደቂ ኮሎጉዛይ እዮም። ክጸርፍዎ ዝውዕሉ ንሶም እዮም ከኣ። ብዝኾነ የቐንየለይ ዕድል ዝሃብካኒ። ያ ግን ሓደ ኣኮሎጉዛይ ንኣረጋይ ሓጎስ ስለ ዝረኸብካ ኣኮሎጉዛይ ኣይትበል ንስኻ። ንሓደ ኣረጋይ ሓጎስ ስለ ዝረኸብካ ኣረጋይ ሓጎስ ዘይኮነሲ ብብዝሒ ይብለካ ኣለኹ። እስከ ኣምጻለይ፣ ኣምጻለይ እስከ፣ ኣምጻለይ እስከ። ፍሉጣት እዮም። ኣብቲ ኣሜሪካ፣ ኣብ ኣሜሪካ ክዛረብ መሰሉ ታሽሙ ከብል እንከለ መብዛሕትኦም ኣብኡ ዝነበሩ ደቂ ኮሎጉዛይ እዮም ኣንጻሩ ጠጠው ኢሎም ዝነበሩ። ብዝኾነ ደሓን ጸገም የለን። ኣነ እቲ እሱ ከማን ኮ ኢሉ፣ ኣነ እስኻ ኣይኮንካን፣ ንዑ ጸርፋ ጽቡቅ ገይሩ ፈልጦም እዩ፣ ጸገም የለን። ግን ኖ ማጆሪቲ ተምጻለይ ኢኻ ንስኻ ብለካ ኣለኹ እኮኒ። ኣነ ምስ ተመስገን ካሕሳይ ኣነ ብጭቡጥ ከምጻልካ ኸደ። ተመስገን ካሕሳይ ሓደ እዋን ጋሻ ኣብ ዝመጸሉ እዋን ዝክር፣ ኣነ ተመስገን ዝክር ዶ ሓደ እዋን ጋሻ ኣብ ናይ ተፈታዊ ሾው ይመስለኒ። ሓደ ግዜ መጺኻ ምስ ኔርካ ተሜ? ሽዑ ዝመጻኻሉ እዋን እዚ ሕጂ ዝዛረበካ ዘሎ እቶም ኣብታ፣ ምኽንያቱ ነዊሕ እዋን ልዕሊ 14 ዓመት እየ ዝፈልጦም እዞም ሰባት እዚኣቶም። ኣብ ፓልቶክ ክፈልጦም፣ ኣብ ፌስቡክ ክፈልጦም፣ ኣብ ካልእ ክፈልጦም። እቶም ሽዑ ተመስገን ኣብቲ ዝለዓለ ዳርጋ 90% ንዓኻ ዓጂቦምኻ ዝመፁ ንሳቶም እቶም ደቂ ኣኮል ጉዛይ ዓብዮም ከዓ ኣብ ናይ ተፈታዊ ሾው ተዛሪቦምሉ፣ ኣብ ናይ ካልእ ተዛሪቦምሉ ኩሎም። እዚ ሕጂ ዝብለካ ዘሎ ተኽለ በርሀ እንድሕር ንኣረጋይ ሓጎስ ሓደ ኣቢሉ ንህዝቢ ኣኮል ጉዛይ ወይ ንመንእሰይ ኣኮል ጉዛይ ኣብኡ የእትዎ ኣሎ እንተኮይኑ that's wrong። ኖ፣ ኣነ ሕጂ ሓንሳብ ጆን ብላክ ሓደ ተምፅእ ንኻ ስለ ዝበልካዮ ሓደ ኣምፅኤልካ እምበር እሱ ባዕሉ ኣብቲ ዝነብረሉ ላይቭ ስለ ዘመሓላልፎ ዝነበረ እቶም ዝዛረቡ ዝነበሩ ንፈልጦም ሰባት ይፃብእዎ ነይሮም እዮም። ሕጂ ኣነ ናቱ ይኮንኩን ሓደ ተምፅእን ስለ ዝበልካዮ ኩሉ ሰብ ይፀርፎ ነይሩ። በዚ ታሽሙ ይኮንኩን ኣነ። ዝኾነ ኦኬ፣ ሓፈሻዊ ኢና ንዛረብ ዘለና እምበር ሓደ ሰብ ደኣ ክመፅእ ይኽእል እኮ እዩ። ዝኾነ እንዲያሞ ተኒ ሓወይ እዛ ቢሉካ ዘሎ። Thank you። የቐንየለይ። እታ ዝበልካያ እታ እንኮ ፍታሕ ትኸውን፣ ሓይሊ ክነጥሪ ኣለና። ሓይሊ ክነጥሪ ኣለና። ነዚ ሓይሊ ገይሩ ንትግራይ ኣትዩ ዘሎ ሓይሊ ምስዚ ዝቃለሶ ዘሎ ኣብ ባይታ ሓይሊ ክመጣጠን ዝኽእል ሓይሊ ክንፈጥር ኣለና። ኣብ ባይታ ኤርትራዊ ሃገራዊ ሓይሊ ተዘይተፈጢሩ ነዚ ጉዳይ እዚ ክንስዕሮ ኣይኮናን። ሓይሊ ተዘይብልና ብዘረባ ዝሰዓር ኣይኮነን። ንዑ ንክንገብር ድማ ብዝከኣለና መጠን በብዓቕምና ጉልበት ዘለዎ ጉልበት፣ ሓንጎል ዘለዎ ሓንጎል፣ ገንዘብ ዘለዎ ገንዘብ ከበርክት ኣለዎ። ስለዚ ኣብ ዝሓፀረ እዋን እዚ ሓይሊ እዚ ክጠሪ ኣለዎ። እዚ ሓይሊ እዚ ክፍጠር ኣለዎ ጥራሕ ኣይኮንኩን ዝብለካ፣ ሓያል ኮይኑ ክወፅእ ኣለዎ። ኤርትራዊ ኣብ ሙሉእ ዓለም ኣብ ዝተፈላለየ ኣብ ይኣክል ይሃሉ፣ ኣብ ግሎባል ይሃሉ፣ ኣብ ፖለቲካል ሓይሊ ይሃሉ፣ ኣብ ሲቪካዊ ማሕበር ይሃሉ፣ ኣብ ዝሓፀረ ግዜ ነዚ ሓይሊ እዚ ከዕብዮ ኣለዎ። እቲ ሓይሊ ድሮ ተፈጢሩ ኣሎ። ኣብ ሓፂር ግዜ ክዓቢ ሓያል ኮይኑ ክወፅእ እንተዘይክኢሉ ግን ፅግዕተኛ ክኸውን እዩ። ፅግዕተኛ ንኸይከውን ነብሱ ክኢሉ ሓያል ኮይኑ ክወፅእ እሞ ፅምዶ ፈጢሩ ድማ ንመትከል ፈጢሩ ናይ ሓባር ፀላእቱ ክድምስስ እንድሕር ኮይኑ ኣብ ሓፂር ግዜ እዚ ሓይሊ እዚ ክዓቢ ኣለዎ። እዚኣ እታ መፍትሒት እያ። እታ ካልኣይቲ ምስ ህዝቢ ትግራይ ማይን ፀባን ዶ ርኢኻ ኣለኻ? ምስ ህዝቢ ትግራይ ማይን ፀባን እንተዘይኮይና ኤርትራ ኣይትቕፅልን እያ። ኣይትቕፅልን እያ። እዚ ህዝቢ ኤርትራ ፀቢቑ ክፈልጦ ኣለዎ። እቲ ቀዳማይ ሽግር ንኤርትራ ዕንክሊል ደብላ ዘሎ ምስዚ ህዝቢ እዚ ማይን ዘይትን ስለ ዝኾነ ጥራይ እዩ። ኣብ ቀርኒ ኣፍሪቃ ምስዚ ተፈጢሩ ዘሎ ጂኦፖለቲካዊ ለውጥታት እውን ሓያላት ክንከውን እንድሕር ኮይና ብዘይ ሓንቲ ፐርሰንት ጎደሎ ምስ ህዝቢ ትግራይ ፅምዶ ክንፈጥር ኣለና። እዚ ህዝቢ እዚ ምስኡ ዘለና ቅርበት ስጥመት ናይ ማይን ናይ ፀባን እንተዘይኮይኑ ክንቅፅል ክኸብደና እዩ። ኣይንቕፅልን ኢና። ስለዚ እዚአን እተን ክልተ ነጥብታት እየን፣ እዚአን ክስገራ ዘይብለን። ኣብ ሓፂር ግዜ ሓይሊ ክነጥሪ ኣለና፣ ሓይልና ከዓ ክዓቢ ኣለዎ። ሓይልና እንተዘይዓቢ በዛ ዘላትና ዓቕሚ እንድሕር ከይድና ሕጂ እውን ፅግዕተኛ ኢና ክንከውን። ሓራ ፖለቲካዊ መስመር ጌርና ሃገርና ከነድሕን፣ ህዝብና ንዓዱ ክምለስ ባይትኡ ክተክል፣ ህዝቢ ተኮር ዝኾነ ሕጋዊ ሃገር ክንሰርሕ እንድሕር ኮይና ግን ኣብ ዝሓፀረ ግዜ እዚ ሓይሊ እዚ ክዓቢ ኣለዎ። ኩሎም ፖለቲካዊ ሓይልን ኩሎም ድማ ኣርእዮሞ ዘለዉ ተወፋይነት መንገዲ ዝፈጥር ኣብ ባይታ ዋላ ንእሽተይ ትኹን መንገዲ ተፈጢራ ስለ ዘላ ነዛ ተፈጢራ ዘላ ከነዕብያ ኣለና ኣብ ሓፂር ግዜ። ምስ ህዝቢ ትግራይ ዘለና ምቅርራብ ዝምድና ከዓ ናይ ማይን ናይ ፀባን ክኸውን ኣለዎ። ብዘይ ዝኾነ ይኹን ነገር ኣብ ቅድሚት ብምእታው ፕሪኮንዲሽን ማለት እዩ። እዚ ከም ሃገር ክቕፅል። ኣብ ክስታይ ዘለኹ ሰብ ኣጋሻ ኣለኒ፣ ሃይ ዘይትብለኒ ተቐዳዲምካ ሳክስ ኢልካ ድው። ኦኬ፣ ቴንክ ዩ ተሚ ሓወይ። ኦኬ፣ ሕቶ ኣለካ ድዩ? እስከ በል ሕቶኻ፣ ድምፅኻ ውስኽ ኣብለሉ። ንተመስገን እየ ክሓቶ ደልየ ዘለኹ። ሕቶይ ከዓ እንታይ መሲልካ? እስኻ፣ ካልኦት ከምኡ ንዓኻ ዝመስሉ፣ ስለምንታይ ኢኹም ትግራዎት ንስኹም ብዛዕባ ኤርትራ ትዛረቡ? ምክንያቱ እስኻ ብኩሉ እንትናኻ ትግራዋይ ኢኻ። ትግራዋይ ምዃንካ ኣብ ዝኾነ ይኹን ፀገም ክኸውን ኣይክእልን እዩ። ኤርትራዊ ተመሲልካ ኣንፃር ኤርትራን ህዝቢ ኤርትራን ትሰርሕ ግን ስለምንታይ? ወል ደሓን ክንሓቶ፣ ትግራዋይን ኤርትራውን ፍልልዩ ንገረና። ኦኬ። ሓንሳብ፣ ኖ፣ ኖ፣ እታ ሕቶ ጥራይ ኣቕርበሎ ፕሊስ፣ ከይትትንክፎ። እታ ሕቶ ብለካ ኣሎ፣ እስኻ ትግራዋይ ኢኻ። ትግራዋይ ስለ ዝኾንካ ሲ ብዛዕባ ኤርትራ ፖለቲካ ኣቲኻ ንክሰርሕ መን ሓላፍነት ይህብካ? ምክንያቱ ኣንፃር ኤርትራውነት ኢኻ ትኸይድ። እዚ ሲ ንዓኻ ከመይ ኢኻ ትሪኦ? ዮሃንስ፣ ኖ፣ ኖ፣ ቀፃል እታ ሕቶ ስምዓያ። ኤርትራውን ትግራዋይን ፍልልይ ንገረና እሞ፣ ሆ፣ ንሕና ኤርትራውያን ኣይኮንናን ተጋሩ ኢና ክንብል። ወይ ኖ፣ ኖ፣ ንሕና ኤርትራውያን ኢና ሳሙኤል፣ ሳሙኤል። ፍልልየን ንገረና። ኤርትራውነትን ትግራውነትን ፍልልነቱ ንገሮ እሞ ድሓር ናብቲ ሕቶ ከኣቶ። ሳሙኤል ኣለኻ ዶ? ሳሙኤል፣ ሳሙኤል ወልዱ። ሄሎ፣ ሄሎ። ኤርትራውነትን ትግራውነትን ፍልልነቱ እሞ ንገረኒ ብለካ ኣሎ። ድሕሪ ናብቲ ሕቶ ከኣቶ ብለካ ኣሎ። ጽናሕ እስከ፣ ድምፂ እስታይ ኮይኑ ኣሎ? ድምፂ ጽቡቕ ኣሎ፣ ጽቡቕ ኣሎ ድምፂ። ሌትስ ጎ ጥራሕ። ሕጂ ሰምዓካ ኣለኹ። እንታይ ኢልካኒ? ጠፊእኻ። ኤርትራውነትን ትግራውነትን ፍልልነቱ ንገረኒ ይብለካ ኣሎ። ኤርትራ በበይነን፣ ትግራይ ክልል ናይ ሓንቲ ኢትዮጵያ እያ። ኤርትራ ርእሳ ዝኸኣለት ሃገር እያ። ትግራይ ኣይበልናካን ንሕና። ንሕና ንብለካ ዘለና ነቲ መሬት ዲኻ ትነግረና ዘለኻ? መሬት እንድሕር ኮይኑ፣ ሓንሳብ መሬት እንተኮይኑ ሓቅኻ ኣለኻ። መሬት ትግራይ በይኒ፣ መሬት ኤርትራ በይኒ። ህዝቢ ኢና ንብል ዘለና። ንስኻትኩም ተጋሩ ከለኹም ሲ ከመይ ጌርኩም ብዛዕባ ኤርትራውያን ትዛረቡ ኢልካና ግን ኤርትራውን ትግራዋይን ፍልልዩ እንታይ? ሓንሳብ፣ ሓንሳብ ኤርትራዊ ትግራዋይ ተኾነ፣ ክልቴና ትግርኛ ንዛረብ ተኾና በበይንና ሃገር ኣለና፣ በበይንና ከዓ ኩሉ ነገር ኣለና። ተረዲኻኒ? ሓደ ቋንቋ ስለ ተዛረብና፣ ሓደ ናብራ ስለ ዝነበርና ሓደ ክንከውን ኣለና ማለት ኣይኮነን። ኣነ ሕቶይ ግን ድሕር ብንጹር ሰሚዕካዮ፣ በቃ እስኻ ንኩሉ ንትግራይ ዘበለ ክትኩሕል ትውዕል፣ ንኤርትራ ዘበለ ኩሉ ነገር ጸለሎ ክትለኪ ትውዕል። ኣብ ሓደ ኣጋጣሚ ሚሳኤል ኣብ ዝተኮሰሉ እዋን ኤርትራ መሬት ትገምጠል ከም ዝበልካ ኮመንት ጽሒፈልካ ብሎክ ጌርካ ነርካ። ኣነ ሲለ እንዴ ቃልቃል ትበል፣ ቃልቃል ትበል። ኣነ ሲለ እንዴ ቃልቃል ትበል። ኦኬ፣ በል ደሓን ክዛረቦ። ንሕና ስማዓኒ፣ ንሕና ምስ ህግደፍ ዝምድና የብልናን፣ ርክብ የብልናን። ንሕና ንህግደፍን ኣይንመሳሰልን ኢና። ምስ ህግደፍ ዘራኽብ ክንዲ ፍረ ኣድሪ ትኸውን ነጥቢ የብልናን። ብዛዕባ ህዝቢ ኤርትራን ሃገር ኤርትራን ግን ዝፈላለ ነገር የብልናን። ህግደፍ ኮንካ እንዳተዛረብካ ንኤርትራ እንድሕር ኣታ ስማዕ፣ እቲ ኣበይ ሃሊልካ ስማዕ፣ ሓቲትካ ይምልሰልካ ኣሎ ወይ ከውርደካ፣ ወይ ከውርደካ። ስማዕ እንዳ ሓተካ እስከ ሳሚ፣ ጽናሕ እሞ፣ ተሚ ዓርከይ ክበካ ንዓኻ። እስካ ሓተካ ንዓኻ ሳሙኤል። ሓደ ኣብ ኤርትራ ዓብዩ ተወልደ፣ ሃገራዊ ኣገልግሎቱ ግቡኡ ዝፈጸመ፣ ዋላ በቡ፣ ኣወዳኒ፣ ኣወዳኒ፣ ዋላ በቡ ትግራዋይ ይኹን፣ ዋላ በዲኡ ትግራዋይ ይኹን፣ ወረኤቨር፣ ግቡኡ ነታ ሃገር ኣገልጊሉ እዩ። ካባኻ ዝፈልዮ ምኽንያት እንታይ እዩ? ስለምንታይ ኢኻ ንስኻ ልዕሊ ተመስገን ሕሉፍ ኤርትራዊ ትኾን ዘለኻ? እንታይ ስለ ዝገበርካ? ኣስተውዕል፣ ኣስተውዕል። ከምኡ ኣይበልኩን። መሰል ዝሃቦ ኤርትራዊ ክኸውን ይኽእል። ይወለድ፣ ወላ ዘይተወልደ፣ ወላ ካብ ስግር ባሕሪ ዝመፀ ኤርትራዊ ክኸውን ይኽእል። ኣብኡ ኣይኮነን ዝፀገም። ኣነ ዝብለካ ዘለኹ፣ ኣብ ትሕቲ ዝኾነ ይኹን ኣነ ንህግደፍ ፀሊአ፣ ተረዲኻኒ? ንህግደፍ ስለ ዝፀላእኩ ኤርትራ ትቃፀል፣ ህዝቢ ኤርትራ ይቃፀል ኣይብልን እያ። ተረዲኻኒ? ህግደፍ ኣበየነይቲ እየ? ሕጂ ጆን በጃኻ ኖ ኖ ኣይትስደዶ ኣይትስደዶ። ህዝቢ ኤርትራ ይቃፀል ዝበልኩላሲ ኣበየነይቲ እያ? ኣለካ ድዩ ብባይዝ ኣለካ ድዩ ገለ ተቕርቦ መርትዖታት ኣለካ? ኤርትራ ትቃፀል፣ ህዝቢ ኤርትራ ይቃፀል ዝበልኩሉሲ ኣለካ ድዩ? እስኪ ንገረኒ። ኣንብባ። እታ ኣነ ዝፀሓፍክዋ ኣፀቢቐ እንድየ ዝፈልጥ። እታ ዝፀሓፍክዋ ኣንብባ። ኤርትራ ህዝቢ ኤርትራ ዘይከብረላ ኤርትራ እንተኮይና ኢልካ መሬታን ህዝባን ይቃፀል ኢልካ። ኣነ እንታይ ኢለ ኣለካ ድሞ ኣለካ ቪድዮታት መርትዖታት ኣለካ ክተስምዓና ትኽእል? ጆን፣ one second please ጆን። እስከ ስምዓና ሕጂ እታ ቪድዮ ስምዓና እስከ። ኖ ኖ ቪድዮ ኣይኮነን፣ ቪድዮ ኣይኮነን፣ ፅሑፍ እየ ፅሒፈ። እንታይ ኢልካ መስለካ? ሓንሳብ ሞ ክልተ ነገር ኢኻ ተዛሪብካ። መጀመርያ ህዝቢ ኤርትራን ሃገር ኤርትራን ይቃፀል ዝበልካ ኢልካ። ንሕጂ ኸ እንታይ ትብል ኣለካ? ህዝቢ ዘይከብረላን ዝዋረደላን እንተኮይና ኤርትራ ክትቃፀል ኣለዋ ኢልካ ትብለና። ክልቲአን በበይነን እየን ትርጉመን። ኣየነይቲ እያ? እታ ዳሕረወይቲ ዲኻ ትብለኒ ዘለኻ እታ ቀዳመይቲ? I think ኮለል ይገብለና ዘሎ እዚ። እዋ ካልኣይ እንታይ መስለካ? ንኩሉ ህዝቢ ኤርትራ ንዑ ደሓን ግደፎ። ንካልእ ብዛዕባ ኢትዮጵያ እንድሕር ዛሪብካ ፀገም የብለይን። ብዛዕባ ኤርትራ ክትዛረብ ከለካ ግን እሞ ከዓ ንህዝቢ ኤርትራ ደይተሓሊ፣ ንኤርትራ ደይተሓሊ እስኻ ሎቕመፅመፅ ጥራሕ ኢኻ ትብል ዘለኻ፣ ካልእ ወላ ሓደ። ንዓይ ዲኻ? ንዕኡ ምሳኻ ዝዛረብ ኣለኹ፣ ንዕኡ ንተመስገን። እስኻ ንባዕልኻ እብለካ ኣለኹ፣ እስኻ ንባዕልኻ ሕሉፍ ኤርትራዊ ኮይንካሲ ብዛዕባ መሬት ኤርትራ ኣወዳእኒ። ኣነ ኣይኮንኩን፣ ኣታ ስማዕ ኣስተውዕል፣ ኣይኮንኩን ሕሉፍ ኤርትራዊ ዝበለካ ሰብ የለን። መን ፅኢልካ ለለለ ይትበል። ዋ ኣንታ ጽን ኢልካ እንዳ ስምዓኒ ወደል ኣብ ጸርፊ ከይተወተኒ ማዘፋከር። ሰምዕ ተኾንካ ስማዕ፣ ዘይትሰምዕ ተኾንካ ምልቕ ኢልካ ውጻእ። እሱ ደኣ እሞ መዕበይኻ እንዲ እንታይ ክትገብር ተዋሂብካ እንዲ። ኦኬ ጽቡቕ ተዋሂብኒ ጽቡቕ። ስማዕ ጽን ኢልካ ስማዕ። እስኻሲ ንህግደፍ ይጸልየ ትብል። ህግደፍ ኣህዛብ ሙሉእ እንዳበልዐ ከሎ ትግራይ ህይወቶም እንዳሓለፈ ከሎ ንሕና ኤርትራውያንና ኤርትራውያን ኤርትራውነት ዝብል ጭራ ሒዝካ ኢኻ ትኸይድ ዘለኻ። ስለዚ እንታይ እዩ? ኣወዳእኒ። ብዛዕባ ትግራይ ኣይኮነን። ትግራይን ስርዓትን በበይኑ እዩ። ስርዓት ህግደፍ በይኑ እዩ፣ ህዝቢ ኤርትራ በይኑ እዩ። ደናቁር እርዳእኩም ድዩ? ኣብ ኣዲኻ ፈላሊኻ ኣይትፈልጥ ማተፋከር። ኣዲኻ ናይ ኢሳያስ ስእሊ ኣምሊኻ ኣይኮነትን ሞክና ትመውት ዘላ። ሕጂ ዝመጻኻ ትወራዝት ዘለኻ ሓሳዊ መዳነገሪ ሎቕማጽ ጨራርማዊ ከሓዲ ኣብዚ መጺኡ ህግደፍ በክነ ህግደፍ። እዋ ንህዝቢ መታን ግልፂ ክትከውን እታ ዝፀሓፍክዋ ኣፀቢቐ እንደ ፅሒፈያ። እንታይ ኢለ? ነስመራ ሮኬት ተደርቢሉ ኩሉ ሰብ ብፍላይ ኣብ ደንበ ተቃውሞ ነቲ ኣብ ትግራይ ኦልረዲ ካብ ዕለት 4 ጀሚሩ ዕለት 11 ናብ ሶሪ ናብ ዓዲግራትን ናብ ውቕሮን በፂሑ ዝነበረ መካናይዝድ ኣሃዱ ዝገብሮ ዝነበረ ግፍዕታት ብምርሳዕ ነቲ ሮኬት ተደርቢሉ ኩሉ ሰብ ተሲኡ። ሽዑ ዝመላእናዮ ቪድዮታት ኣሎ። ሻዕታ ፅሕፍቲ ፅሒፈያ። ብዛዕባ ሮኬት ምድርባይ ሰብ ዝዛረብ ነይሩ። ብዛዕባ ሮኬት ምድርባዩ ኣይኮነን ግን ንዓይ ኣዛሪብኒ። ህዝቢ ኤርትራ እታ ፅሕፍቲ ዝነበረት ህዝቢ ኤርትራ ዘይከብረላ፣ ህዝባ መዓልታዊ ዝቕተለላ፣ ክነብረላ ዘይክእል እንተኾይና ብሮኬት ኣይኮነትን ክድምሰስ ኣለዋ ኢሉ። ምክንያቱ መሬት ዝገብሮ የብሉን። ንዓና ዘቃልሰና ዘሎ ህዝቢ እዩ። ህዝቢ ዘይከብር እንድሕር ኮይኑ ንዓይ ጎቦ ዝገብረለ የብሉ፣ ባሕሪ ዝገብረለ የብሉ፣ ወርቂ ዝገብረለ የብሉ፣ ዓሳ ዝገብረለ የብሉ። ኣይገበረለይን ከዓ። ኤርትራ ሃፍቲ ኣለዋ ኢሉ ዝሓስብ ኤርትራ እኮ መዓት እዩ ብድኽነት እንዳነበረ። ስለዚ እቲ መሬት እቲ ባሕሪ ኣስመራ ተደብዲባ ገለ ኣይኮነን። ህዝቢ ድሃልቕ ዘሎ ብሚልዮናት ተቆፂሩ ዘሎ ህዝቢ ኤርትራ መን ዝዝክሮ? ስለዚ ህዝቢ ዳ ኢና ክነቐምጥ ዘለና እምበር ዓዲ ተደብዲቡ ሮኬት ወዲቑ ይኮነን ዘዛርበና ዘሎ እያ እታ ፅሕፍቲ። ስለዚ ህዝቢ ኤርትራ ክድብደብ ኣለዎ። ኤርትራ ስምዑ እንዶ ምስሉይ ኮይኑ ሳሚኤል እምበር ኤርትራውያን ዝብሉ ሰባት ረሳሕ ህዝቢ ንህዝቢ ኤርትራ ኣብ ቃልዕ ወፂኦም ብዘይ ዝኾነ ይኹን ሕፅብፅብ ዝፀረፍዎ ኤርትራውያን እንዲ ሓቂፍዎም ዝኸይድ ዘሎ ሳሚኤል። ሪኦ ኣለኹ ኮብቲ ናቶም መደብ ብራቮ ጎሚዳ ክብል እኮ ሪኦ ኣለኹ። ንህዝቢ ኤርትራ ዝሓሊ እንድሕር ኮይኑ ንህዝቢ ዝፀረፈ ሰብ እንድሕር ደኣ ኣጆኻ ክብሎ ዝውዕል ኮይኑስ ንዓይ መፂኡ ክዛረበኒ ኣነ ኣይኮንኩን ምስሉይ፣ ንሱ እዩ ምስሉይ። ስለዚ ምናልባት ሰባት ከይደናግር ተዘይኮይኑ ጎሄድ እሞ ስለ ሓቂ ክትዛረብ መምህር ተመስገን፣ ስለ ሓቂ ክንዛረብ ትግራዋይ እንዳጠፍአ ከሎ ዘይኮነ ህዝቢ ኤርትራ ፅቡቅ ኣለካ ኣይቃተልን ተቐጠጠ ውስኮ ሰብ ዝሓግዝ ዘሎ ህዝቢ ዘይኮነን። ስለ ሓቂ ዘይምዛረብ እንድሕር ህዝቢ ክተኸብር ተኾንካ እኮ ህዝብኻ ንህዝብታት ከኸብር ክኽእል ኣለዎ። ህዝብኻ ክትንከፍ ከሎ ኢድካ ሓፍ ተብል። ህዝብኻ ባህልን ብሂልን ዘይብሉ ኣብ ልዕሊ ህዝቢ ትግራይ ዕሸላት ቆልዑት ኣብ ጋህሲ እንዳኣተዉ ከለዉ፣ ኣዴታት ኣብ መዓኮረን ኣብ ብልዕተን ሓፃው እንዳኣተውለን ከለዉ እምባሕ ዝበለ ካብ ዓለም ሙሉ ህዝቢ ኤርትራ እዩ። እዚ ታሪክ ዘይኮነ ናበይ ኢና ንኸይድ ዘለና? እንታይ ኢና ስለምንታይ ንፖለቲካ ጥራሕ ንርኢ ዘለና? ኣነ በል ክነግረካ እንታይ ኢለ ሽዑ ንስኻ ግዳይ ብቐሊል ኢኻ ገሊፅካዮ። ኣስመራ ሲ ሚሳይል ክኣትዋ ዶ? ኣስመራ ኣነ ክነግረካ ኣስመራ it was my dream። ሚሳይል ተዝኣትዋ ልክዕ ኣብ ምድረ በዳ እንተትቕለጥ ዘሎ ህዝቢ ልክም ተዝብል ሓዳሽ ሃገር ኣስመራ ዘይኮነሲ ቶራቦራ ትብል ከተማ መውፃና ነርና እውን ተትቃፀል እየ ኢለ ኣነ። ተረዲእካ ኣሎ? እዚ ህዝቢ እዚ ክብረት ኣይፈቱን እዩ። ንዓይ ኣርጊ ዝገበረኒ ኣነ እየ ዝገብሮ። እዚኣቶም እዞም ሕሉፋት ከዓ ትሪኦም ዘለኻ፣ እዞም ሕሉፋት በዓል ጥባሕ ጥባሕ በዓል ኣባጃማ ገለገለ ኣብታ ሃገር ኤርትራ ትበሃል ሃገር ቀደም ሓንቲ መሬት ንጣብ ደም ዘየፍሰሱ እዮም ኣብ መፅኦም ዝወራዘዩ ዘለዉ። ኣነ መን ምዃነ ይፈልጥ እየ፣ ብጣዕሚ እየ ዝፈልጥ። ስለዚ እንታይ ዝብል ዘለኹ መሲልካ? ተመስገን ብኸምዚ ዶ ኣይኮንካን ዓቢኻ? ንሕና ኤርትራውያን ሓደ ካምቻና ፅሩይ፣ ሓደ ልቢ፣ ሓደ መዓንጣ ዶ ገለ ዶ እዚኣ ዘይኮነትን ኣዕብያትና። ኣብ መጨረሻ ግን መን ክዳን ናይ ፀፅኻ ኣይኮንካን ኤርትራውነት ዝበሃል። ሚመሪ ክህልወካ ኣለዎ፣ ልቦና ክህልወካ ኣለዎ፣ ሂማን ራይት ክህልወካ ኣለዎ፣ ሕልና ክህልወካ ኣለዎ። ናይ ብሓቂ። ሕልና ዘይብሉ ሕብረተሰብ ኣብዚ ዓለም እዚ ካብ ሕልንኡ ወፂኡ ዓዲ ገዲፉ ዝተሰደደ ናይ ጸዓዱ ባኑ ክልምን ተገደደ፣ ግን ከዓ ጨካን ህዝቢ ኤርትራ ይክንገረካ ብዘይ ቀልዓለም። ነምሓራ በይ ይፈልጦ ህዝቢ ኤርትራ ምስ ትግራዋይ ዘይኮነን ዓብዩ ኣብ ቃልሲ ኣብ ኩሉ ተሪኢናዮ። ንህዝቢ ትግራይ ግን ንሞት ፈሪድዎ። ኣነ እንታይ ኢለካ ይርስዕዎ ዶ ኸውን ህዝቢ ትግራይ ነዚ እየ ዝበልኩ ሕቶ ከዓ እዚ እዩ። ምክንያቱ ንሳቶም ህዝቢ ትግራይ ተጋሩ ኣነ ኣብ ሕልነቶም እንታይ ሪአ መሲልካ እቲ ናቶም ርእሲ ኣይርስዑን እዮም። They never forget nothing። እቲ ሚሞሪ ናቶም ሓያል እዩ። ሎንግ ተርም ዝኸይድ እዩ። ምሽ እዚ ሕጂ ኣብ ልዕሊ ኤርትራዊ ኢሳያስ ምስ ኤርትራውያን ኮይኑ ዝፈፀሞ ገበን ኣምሓራ ኣብ ሰብዓታት ቀደም ሰማንያታት ዝፈፀሞ ገበን ስጋብ ሕጂ ከም ዶኩሜንታሪ ሒዞም ይካትዕሉ ኣለዉ እቶም ምሁራት። ምሽ እዚ ሕጂ ስለዚ ተሜ ነዚኣቶም ሓቂ ጌርካ ኣዘዞም ኣብ ካልእ ከይዶም እንታይ ይዛረቡ ገለ ንርኢናዮም ኣለና ማለት እዩ። ቴንክ ዩ። ንቕጽ ዳዊት የሱፍ ኢልካ ዘለኻ። ሰላም ጆኒ፣ ከመይ ኣምሲኻ? ሰላም፣ ኣብ ሕቶኻ ኪድ ፕሊዝ። እንታይ ኢኻ ሓተት ኣነ መሲልካ? መጀመርያ እቲ ዝነበረካ ፍልልይ ምስ መምህር ተመስገን ኣብቲ ጽቡቅ እዋን ናይ ብሓቂ ዓገብ ስለ ዝበልኩም እቲ ዝነበረኩም ፍልልይ ኣፅቢብኩም ኣብ ሓደ ኣብ ህዝቢ ትግራይ ወሪዱ ዘሎ መዓት ፍትሓውያን ነቲ ህዝቢ ዓገብ ስለ ዝበልኩሞ ኣብቲ ህዝቢ ወሪዱ ዘሎ ስለ ዝተኻታዕኩምሉ ወይ ከም ነብስኹም ስለ ዝረኣኹሞ እቲ ሰብ ዝበሃል እቲ ሓቀኛ ሰብ ዝበሃል ንሱ እዩ ማለት ኣብ ፅንኩር እዋን ተፈቲንኩም ኣብ ጎኒ እቲ ውፅእ ህዝቢ ስለ ዝኾንኩም በዚ የመስግነኩም መጀመርያ። ቀፂለ እንታይ እየ ክብል፣ መምህር ተመስገን እንታይ ኢልካ ንኤርትራ ነታ ዘላ ኤርትራ ትበሃል ሃገር ብመን ኢኻ ትዕቅና? ኣነ ከም ዝመስለኒ መቸም ኣብ ግዜ ደርጊ ኣርኪብካያ ኢኻ እታ ኤርትራ ትበሃል ሃገር ኣብ ኣስመራ ስለ ዝነበርካ ርኢኻያ ኢኻ። ኣስመራ ዩኒቨርሲቲ መሊኡስ ናብ ኣዲስ ኣበባ እዮም ዝኸዱ ነይሮም ደቂ ኣስመራ ማለት እዩ። ሕጂ ኣብ ግዜ ደርጊ ስለ ዘርከብካላ እታ ሃገር ጽቡቅ ጌርካ ስለ ትፈልጣ ኣብዛ ዘላታ እዛ ኤርትራ ትበሃል ሃገር ዘላታ ኣብዚ ሕጂ እዋን ናይዚ 30 ዓመት ሙሉእ በቲ ዘሎ ስርዓት ብምምሕዳር ናይ ህዝባዊ ግንባር እያ ኣነ ዝገምግማ። እንታይ ኢኻ ክትብል ሰሚዐካ? ህዝባዊ ግንባር ካብ ኣዝሊቑ ስጋብ ገለመሊኡን ሒዙ ንሳሕል ማይ ከምዚ ገይሩ ዋ እንታይ እዩ እሞ ገይሩ? ሰላም ሰላም። ናብ መስመር ጽንሓኒ። ሓደ ቃልሲ ሓደ ቃልሲ ውፅኢት መደምደምታ ናይቲ ቃልሲ ናይ ዳንኤል፣ ፕሊስ፣ እዚኣ ርእይቶ እያ። ኣይ ቲንክ ሶ። ፕሊስ ኣብታ ሕቶ። እሱ ይደክም ኣሎ፣ ግዜ ይኸይድ ኣሎ። ፕሊስ ኣብ ሕቶ፣ ሓንቲ ሕቶ ፕሊስ። ኣብ ሕቶ ክመፀካ፣ ኣብ ሕቶ መፅእ። ስለዚ እንታይ እየ ዝብለካ ዘለኹ መሲልካ፣ ፅቡቕ ናይ ህዝባዊ ግንባርን ሕማቕ ናይ ህዝባዊ ግንባርን ዝበሃል ነገር የለን። ብኸመይ ኢኻ ትሪኦ ነቲ ህዝባዊ ግንባር ዝበሃል ሲ? ብመሰረቱ እቲ ህዝባዊ ግንባር ዝበሃል ንሕና ብገልግሎት ነርና ኢና። እዚ ህዝብታት ዝረኽቦ ዘሎ እውን ንሪኦ ዘለና ፅቡቕ ናይ ህዝባዊ ግንባር ኢኻ ትገልፅ ፀኒሕካ ነው። ስለዚ እዚ ኢሳያስ ወሪዱ ድዩ ነዚ መንእሰይ ህዝብን መንእሰያትን ድጭፍጭፎ ነይሩ? ከምታ ዝበላ እቲ ኣቐድም ኣቢሉ ሓውና ናይ ተጋዳላይ ዝበሃል ሓሳብን ኣካልን ክሰዓር ክኽእል ኣለዎ። ኣብኡ ዲኻ ትኣምን? ንሱ ምስ ተሰዓረ እቲ ናቱ ዝፈጥሮ ሓሳብ እቲ መንእሰይ እዩ ክቕልሶ ዘለዎ። ከምኡ ዲኻ ትብል ወይስ በቲ ዘለዎ ክኸይድ ኣለዎ ኢኻ ትብል? ኦኬ፣ ቴንክ ዩ። ካልኣይቲ ሕቶ፣ እስኻ ጎበዛይ ዶ ገለ ኢልካ ኣቲኻ ዘለኻ፣ ጎበዛይ እምባየ ገለገለ፣ እንታይ እዩ ሕቶኻ? ሰላም ሰላም ጆን፣ መጀመርታ እንኳዕ ንናፅነት፣ ኣይ ኣቲ ካብዞም ለፍለፍቲ ኢኻ ከዓ ትመስል፣ ክትሕመና ኢኻ። ተሚ ዓርከይ ክሕመና እዩ፣ ካብኣቶም እዩ ዝመስል። በል ሕራይ ክንሰምዓካ እንዲያሞ። ኣጆኻ ኣጆኻ፣ እንታይ ኮንካ ትሓምም? ሕቶኻ በል ቀፅል። ኣይተማርር። ብዝኾነ እቲ ናፅነት እንታይ እዩ ፀገም መስለካ? እቲ ሓደ ሓደ ግዜ ሲ እቲ ክሕደት ኣይንክሓዶ፣ ነቲ ሓቂ ግን ክንዛረበሉ ግቡእ እዩ። ህዝቢ ትግራይ ኣብ መከራ ኣሎ ብርግፅ፣ ዋላ ህዝቢ ኤርትራ ማለት እዩ። ስለዚ ሲ እቲ ክንገብሮ ክንሰርሖ ዘለና ዘቀራርብ ንኩሉ ሕብረተሰብ ክንሰርሖ ኣለና እምበር። ኣለኹ ድየ ኣብ መስመር? ፕሊስ ሕቶኻ፣ ሕቶ ባ ኣቕርበለይ፣ ርእይቶስ ድሓር ክበኩም። ኦኬ፣ ርእይቶ ይበል ናተይ ዳ። ርእይቶ ርእየካ እንድያ፣ ዋላ ካብቲ ዓፍራ ተውፅኦ ዘለኻ፣ እቲ ስእልኻ ገለ መታት ካብቶም ደንብያ እንዲኻ ኣገራርማ ወይ ዘይሳከት ጋሻ ተሜ ከይቅየመኒ እንዳበልክ እምበር፣ እዞም ዝመፁ ዘለዉ ስኢሎም ሓስኻ ርእሶም ዋላ ሓንቲ ክስታይ ዘይብሎም እዮም። ናይ ኢሳያስ ኣብ ፕሮፋይል ጌርካ ብዛዕባ ናፅነት ዶ ህዝቢ ትግራይ ገለ ንኸይቲ። ተሜ፣ እዚ መጨረሻ ዳንኤል ዝበለካ ሰሚዕካ ክትከውን ተስፋ። ናይ ዳንኤል፣ ዳንኤል ንህዝቢ ኤርትራ ብኸመይ ኢኻ ትዕቅኖ እያ ትብል። ንህዝቢ ኤርትራ ምእንቲ ሃገሩ ብዝኸፈሎ ዋጋ እዩ ዝዕቅኖ። ሕጂ ኣጠማምታና ኣረኣእያና ምስቲ ዘሎ ሕጂ ኩነታት ኩሉ ግዜ ተዓንተወይ ጠቐስኳ እሳ እያ። ህዝቢ ኤርትራ ንሃገር ደልዩ ክቡር ዋጋ ከፊሉ ከም ህዝቢ። ግን እቲ ተጋዳላይ ኣብ ሜዳ ዝነበረን እቲ ኣብ ውሽጢ ዓድን ኣብ ደገን ዝነበረ ሓፋሽ ህዝቢ ኤርትራን ሕቶ ናፅነት መሊስዎ እዩ። መሪሕነት ግን ካብ ዝፈለየ እዩ ዝርኢ። እቲ መሪሕነት ካብ መንካዕ ጀሚሩ እንዳቐተለ ይመፅእ። እቲ ተጋዳላይ ግን ምስዋእ ኣይገደፈን፣ ቃልሲ ገደፈን። ህዝቢ እውን ኣበርክቱ ይገደፈን። ዘለዎ ኩሉ ነገር ገይሩ ይምፅእ። ኣብ መወዳእታ ሃገር መፅያ። ናይቲ ኩሉ ቃልሲ ግን ፃማ ኣይተረኽቦን። ሕጂ ናይቲ ኩሉ ቃልሲ ፃማ ዘይተረኽቦ መስዋእቲ ስለ ዘይተኸፍለ ኣይኮነን፣ ዋጋ ስለ ዘይከፈልና ኣይኮነን፣ ግዜና ስለ ዘጥፋእና ኣይኮነን፣ ኣብ እስር ቤት ኣቲና ስለ ዘይሓቐቕና ኣይኮነን፣ ስለ ዘይተሰደድና ኣይኮነን። እቲ መሪሕነት ከምታ ቀደሙ ኣብ ሜዳ ዝለመዳ ነታ ዝለመዳ ስለ ዝቐፀላ ጥራይ። ካብ ዘሕዝን ከዓ ነቲ መሪሕነት ሒዝዎ ዝመፀ ኣብ ትሕቲ ህግደፍ ዘሎ ስርዓት ከዓ መጋበርያ ናይቲ ሓይሊ ኮይኑ ከዓ ንህዝቢ ኤርትራ ካብ መግዛእቲ ንላዕሊ ኮይኑ። ሕጂ ንዓና ከቢዱና ዘሎ እኮ ዝኾነ ጉዕዞ ብውፅኢት እዩ ዝዕቀን። ይትረፍ ከማና ዝመሰለ ሕጊ ዘይብሉ፣ ባይቶ ዘይብሉ፣ ዝነበሮ ዘጥፍአ ህዝቢ፣ ህዝቢ ትግራይ ንባዕሎም ምስዚ ኩሉ ዲሞክራስን ምዕባልን ምስዚ ኩሉ ዝነበርዎ ለውጥን ነቲ ዝነበረ መሪሕነት ይወቕስዎ ነይሮም እዮም። ኣሜሪካውያን እውን ይወቕስዎ እዮም። ባይደን ምስቲ ዝገብሮ ዘሎ ኩሉ ይውቀስ፣ ትራምፕ ከምኡ። ኣባና ግን ንቡር ዝበሃል የለን። ንህዝቢ ኤርትራስ ንብሙሉኡ ነቲ ዝገበሮ ተግባር ናብ ማይ ርኳን ዘእተወ ስርዓት እዩ። ማይ ርኳን ክትሰትይ ትኽእልን ኢኻ ኣይኮነን። ዘራእቲ ጌርካሉ ከማን ከተብቁለሉ ይትኽእልን ኢኻ ማይ ርኳን። ስለዚ እቲ ትብሎ ዘለኻ ይርድኣኒ እዩ። ግን ሕጂ እውን ፈላሊና ክንሪኦ እንድሕር ዘይክኢልና፣ ኤርትራ ከም ሃገር ናይ ምቕፃላ ዕድል ፀልማት እዩ። ሕጂ እንታይ ኢና ንብል? ኤርትራ ምእንቲ ኤርትራ ድዩ ዋጋ ክኽፈል ኣይነበሮ ንብል ዘለና? ሕቶ ናፅነት ከነልዕል ኣይነበረና እንዲና ንብል ዘለና? ወይስ ነቲ ዝኸፈልናዮ ዋጋ ኣብ ማይ ርኳ ነእትይዎ ኢና ንብል ዘለና? ኣነ እኮ ሎሚ ጉንበት 24 መዓልቲ ናፅነት ኢለ ቪድዮ ክሰርሕ ብዛዕባ መዓልቲ ናፅነት፣ መዓልቲ ናፅነት ኮይኑ ኢለ ኣብ ዘይስዕስዓሉ ደረጃ በፂሑ። ስለዚ እዚ ዝገበረ ስርዓት እዩ። ነታ ኤርትራ ትበሃል ካብ ልበይ መንቁሱ ውፅእዋ። ስለዚ እሞ እንታይ ትኹን ኤርትራ ትበሃል ነገር ትደምሰስ ንብል ዘለና ወይሲ ዓብ ስራሕ ዝሰርሐ ፕሮጀክት ገይሩ ብደገን ብውሽጥን ከም ንፀንት፣ ዓድና ከም ንፀልእ፣ ተመሊስና ከም ዘይምለሳ፣ ከም ንቐብፃ ዝገበረና ስርዓት ኢና ክንቃለሶ ዘለና። ኤርትራ ፈቲና ፀሊእና ሎሚ ክንዛረብ ከለና ኣብ ኒውዮርክ ኣብ ውድብ ሕቡራት ሃገራት ልኡላዊት ዓዲ እያ፣ ሕጋዊት ዓዲ እያ። ንሕና ንቃለስ ዘለና ነቲ ተሓሳስባ እዩ። እቲ ኤርትራውነት ዝበሃል ሰንኮፍ ኣተሓሳስባ ኣብ ፅልኢ እተነደቐ፣ ትማሊ ኸዓ ጌም ኦቨር እንዳበለ ዝተስአ፣ ንሃገር ደይሰርሕ፣ ህዝቢ እንዳጥፍአ ጎቦታት ዘድንቕ፣ ህዝቢ እንዳጥፍአ ገድሊ ዘድንቕ ስርዓት ክንኣልዮ ኣለና። ሕጊ ክንተክል ኣለና። ህዝቢ ኤርትራ ግን ዓዱ ክምለስ ኣለዎ። ስለዚ እቲ ንቡር ዝነበሮ ህዝቢ እቲ ሰውራ ብደገ መፂኡ ውሒጥዎ። ነቲ ውሒጥዎ ዘሎ ህዝቢ ናብ ንቡር ንምለሶ። ስለዚ ነየን ኢና ጌጋ ንብሎ ዘለና፣ ነየን ኢና ጌጋ ኢና ንሓስቦ ዘለና። ስለዚ ኣብዚ ዘሎ ምናልባት ኣብዚ ሰዓት እዚ ይርዳእኒ እዩ። ኣብ ብዙሓት ኤርትራውያን ኤርትራ ካብ ልቦም ወፅያ። ብዛዕባ ትማሊ ተገብረ ኣብ ኤርትራ ጉዳይ ከተልዕል ኣብ ዘይትኽእለሉ ደረጃ በፂሑ እዩ። ስምዒት ተቐይሩ እዩ። እዚ ግን ናይ ኢሳያስ ፕሮጀክት እዩ። ናይ ኢሳያስ ፕሮጀክት እዩ። ስለዚ ንሕና ኣብ ሰባት ኣተኪርና ሕጂ እውን ደጋጊመ ነግሮ ኣለኹ። ትማሊ ናይ ምዝራቕ ክዝክሮ ከለኹ ዝሓለፈ ካብኡ ንላዕሊ ናይ ሰሊና ካልኦት እውን ተጋዳላይ ብኣካል ዝወዓሎም ውዕሎ እዮም። ኤርትራ ሕቶ ናፅነት ንኽምልስ ዝኸፈሎም ዋጋ እዩ። ሕቶ ናፅነት ወይ ክንወፍር ዲ ዘይነበረና? 30 ዓመት ዋጋ ዲና ክንከፍል ዘይነበረና? ክንእሰር ዲ ዘይነበረና? ኣለም በቃኝ ዲና ክንኣቱ ዘይነበረና? ክንመክን ዲ ዘይነበረና? ኣብ ጎደናታት ክንቅተል ብቀይ ሽብር ዲ ዘይነበረና? ሕጂ ንዓይ ከቢድኒ ዘሎ እዚ ኩሉ ተኸፊሉ ዝመፀ ግን ፃማ ኣይተረኽቦን ልክዕ። ስለምንታይ ኢና ናይ ኢሳያስ ፕሮጀክት ነተግብር? ኢሳያስን እቶም ባሃማት ኣገልገልቱን እኮ ሰኣን ፍልጠቶም ሰኣን ልቦም ነቲ ናቱ ፕሮጀክት እዮም ዝሰርሕዎ ዘለዉ። ኢሳያስ መዓልቲ ናፅነት ከብዕል ኣይደልን እዩ። ንሕና እውን ከነብዕል የብልና እንዲና ንብል ዘለና? ወይ ድማ ናፅነት ናፅነት ኣይኮነን ዲና ንብል ዘለና? ወይሲ ናይቲ ቅድሚ ፌደሬሽን ዝነበረ ንቡር ዲና ንመለስ ንብል ዘለና? ወይ ድማ ዘይነበረ ቅድሚ ሕጂ ሓድሽ ኣተሓሳስባ ኣምፂና ኢና ክንገብር? ኣብ ምንታይ ኢና ንህዝቢ ኤርትራ ነቐምጦ ዘለና? ስለዚ እቲ ሓንቲ እንኮ ኮይና ትስምዓና ንዓይ እቲ ኤርትራውነት ዝበሃል ብፅልኢ እተነደቐ ቅድም ሃገር ዶ ገለ ዶ ባንዴራ ዶ እንዳበለ ዝመፀ ኣተሓሳስባ ነልግሶ። ህዝብና ግን ንኣክቦ፣ ዓዱ ንምለሶ፣ ባይቱ ይትከል፣ ዓዱ የመሓድር። ሰለስተ ደቁ ዝኸፈለላ ዓዲ ይኽፈታ እታ ማዕፆ። ካብ ስደት ንዓዲ ይመለስ። ምስ ህዝቢ ትግራይ ዘለና ናይ ፅልኢ መንደቕ ኣፍሪስና ከም ማይን ፀባን ሓቢርና ንቃለስ። ፅባሕ ንጎ ከዓ ዶብና ኣብ ዘይረኣየሉ መንገዲ ሓያል ከባቢ ንፍጠር። ናብ ኮንፌደሬሽን ክንሰግር ዲና? ናብ ፍፁም ውህደት ክንከይድ ዲና? ንህዝቢ ኤርትራ ንህዝቢ ትግራይ ንግደፈሉ። እዚአን ክትርድኡለይ ይደሊ። ኣነ ዝቃለሰሉ ዘለኹ ዕላማ እዚ እዩ። እቲ ዝነበረ ጉዕዞ ጉዕዞ እዩ። ነፍሲ ወከፍ ደቂቕ ዋጋ ተኸፊሉሉ እዩ። እዚ ሕጂ መፂ ዘሎ ንዑ ዝምጥን ኣይኮነን። ኣነ ብኢሳያስን ብህግደፍን ሲ ንኤርትራ ክጥምታ ኣይደልን እየ። ኣነ ህዝቢ ኤርትራ ምእንቲ ሃገሩ ብዝኸፈሎ ዋጋ እየ ክጥምቶ ዝደሊ። እንተዘይኮይኑ ካብ ሶሻል ሜድያ ካብዚ ቃልሲ እውን ክርሕቕ ይሕሸኒ ንዓይ። እዚኣ ናይ መወዳእታ ክትኮነለይ ተስፋ ይገብር። ቴንክ ዩ። ቴንክ ዩ። እስኻ ጴንጤ ደቂስኩም ተምስዩ፣ ድሓር ኣብ መጨረሻ ምውዳእና ሕቶ ትብልና። በል ኺድ ሕቶኻ፣ ሓንቲ ሕቶ ኣለኒ ይብለካ ኣለዉ። ናይ መጨረሻ ድሕር ኣብል። ሰላም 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 ጆኒ፣ ሰላም መምህር ተመስገን። ኣነ ሙሉብርሃን ተስፋዝጊ። ተደጋጋሚ ይሓቱኻ ኣለዉ ካብ ንስኻ ተልዕሎ ዘለኻ እውን መምህር ተመስገን። እቲ ልኡላውነት ዝብል ናይ ኤርትራ ኦረዲ እቲ ህግደፍ ኣፍሪስዎ፣ ኣብ ልኡላውነቱ ጥሒስዎ፣ ኣብ ከይዱ ትግራይ ብዙሕ ፍጻሜታት ክፍጽም ንሪኦ ኣለና። እዚ ቃልሲ ናይ መንነታዊ ሕቶ ዶ ትብሎ ወይስ ከመይ ትሪኦ? በርከ ንሪኦ ኣለና እዚ ሕብረተሰብ እዚ፣ እቲ ናይ መንነት ገሊኡ ኣንጻርቲ ክልተ ትግርኛ ንኸይራኸብ እዩ ዝቃለስ ዘሎ፣ ገሊኡ ከዓ ነቲ ትግርኛ ዝበሃል ንክምለስ። ሓፈሻዊ ግን ኣብዚ ኩነታት ዘለናዮ ናይ መንነታዊ ነገር ዝተመልሰ መስል እሞ፣ ሕጂ መምህር እቲ ኣቐዲሙ ሓደ ቁሩብ ዕቃበታት ኣለካ ዝብለካ ዝነበረ ንዓይ ኮይና ትስምዓኒስ፣ ሕጂ እውን ንሳ እያ ክሓተካ። ዕቃበታት ለውጢ ናይዚ ቃልሲ እቲ ናይ መንነት ሕቶ ኢሎ ትብሎ እንታይ መንነት ንምስራሕ እዩ 30 ዓመት ክፅበቐና ፀኒሑ ስርዓት። ሕጂ እዚ ናይ መንነት ብኸመይ ክፍታሕ ትብሎ ትኽእል ወይ ከዓ ናይ መንነት እዩ ዝብሎ ኣነ እዚ ቃልሲ እዚ ንስኻ ከመይ ይርዳእካ ወይ ከመይ ክትገልፆ ትኽእል? ኣብዚኣ እንታይ ዕቃበታት ኮይና ትስምዓኒ ንዓይ መምህር? የቐኒለይ። ሕራይ፣ ኣነ ናይ ህዝቢ ሕቶ እየ ዝብሎ። ህዝቢ ትግራይ ከም ህዝቢ፣ ህዝቢ ኤርትራ ከም ህዝቢ፣ ናይ ክልቲኦም ህዝብታት ሕቶ እዩ። እዚ ህዝቢ እዚ ከመይ ገይሩ ናብ ሰላም ይመለስ እዩ እቲ ሕቶ። ኣብ መንጎ እዚ ክልቲኡ ህዝቢ እዚ ዝተተኽለ ፅልኢ ኣሎ። እሱ ዘበገሶ ከዓ ጥፍኣት መከራ ናይዚ ህዝቢ እዚ ናይ ክልቲኡ። ስለዚ ሕቶ ናይቲ ህዝቢ ንምልስ፣ ናይ ክልቲኡ ህዝቢ ቃልሲ ሕቶ ህዝቢ እዩ። እዚ ሕጂ ኣበጊስናዮ ዘለና ኩነታት ካብቲ ናይ ቅድሚ ሕጂ ዝነበረ ናይ ሰውራ ናይ ክልቲኡ ህዝብታት ቃልሲ ዝተፈለየ እዩ። ምስቲ ሓሳብካ ዝሰማማዕ እየ። ህዝቢ ትግራይ ሎሚ ዝገብርዎ ዘሎ ቃልሲ ናይ መንነት ቃልሲ እዩ። ከም ህዝቢ ከመይ ገይሮም ንቐጻሊ ይነብሩ እዩ። ናይ መንነት ቃልሲ እዩ። ኣብ ኤርትራ ድማ ህዝቢ ኤርትራ ናብ ንቡር ከመይ ገይሩ ይምለስ እዩ ደቃልሰና ዘሎ። ስለዚ ህዝባዊ ግንባርን ህወሓትን ኣብ ሜዳ ሓቢሮም ተቃሊሶም እዮም። ግን ክቃለሱ ከለዉ እቲኦም ኢትዮጵያውያን ክኾኑ ንሕና ኸ ኤርትራውያን ክንከውን ኢና ተቃሊሶም። እዚ ሕጂ ንገብሮ ዘለና ቃልሲ ብኣካል ግን ተፈለየ እዩ፣ ተፈለየ እዩ። እሶም ኢትዮጵያውያን ክኾኑ ይኮኑ ዝቃለሱ ዘለዉ። ሓንቲ ትግራይ ትበሃል ሃገር ክሰርሑ እዮም ዝቃለሱ ዘለዉ። ምክንያቱ እቲ ኢትዮጵያዊ ስለ ዝኸሰሮም ድዩ ወይ ስለ ዝኸሓዶም ድዩ? ናቶም ስለ ዘይኮነ፣ ናቶም ኣይኮነን። ኢትዮጵያ ናቶም ኣይኮነትን። ልዕሊ ሰለስተ ግዜ ፅዒሮምላ ዝኸሓደቶም ዓዲ እያ። ስለዚ እዚ ሕጂ ንገብሮ ዘለና ምስኦም ኣብ ባይታ ቃልሲ ንሳቶም ተጋሩ ክኾኑ እዩ፣ ንሕና ድማ ኤርትራውያን ክንከውን እዩ። ኣብ መንጎ እዚ ክልቲኡ ህዝቢ ዝግበር ቃልሲ ከዓ ነቶም ክልተ ቀተልቲ ሓይልታት ምስ ኣለናዮም እዚ ክልቲኡ ህዝቢ እዚ ብዘይ ዝኾነ ይኹን ከም ማይን ፀባን ሓቢሩ ክነብር ጥራሕ ስለ ዘዋፅኦ ካልእ ምርጫ ስለ ዘይብሉ ክንቃለስ ኢና። ብዛዕባ እዛ ሕጋዊት ዓዲ ልኡላውነታ ህግደፍ ኣፍሪስዎ እዩ እንድሕር ኢልካ ንህግደፍ ትኣምን ኢኻ ማለት እዩ። ንሕና እኮ ንህግደፍ ንቃወሞ ዘለና ልኡላውነት ኤርትራ ከፍርስ ኣይክእልን ኢና ንብል ዘለና። ንዕለት 21 ብዓለም ደረጃ ዝግበር ዘሎ ሰላማዊ ሰልፊ ኣብ ጉንበት 24 መልእኽቱ እንታይ እዩ? ልኡላውነት ኤርትራ ህግደፍ ክቕይሮ ከሽርፎ ዝገብሮ ዝኾነ ይኹን ውዕል ኣይህሉን እዩ። ኤርትራ ናይ ኤርትራውያን እያ ንብል ኣለና። ስለዚ ልኡላውነት ኤርትራ እኮ ህግደፍ ኣፍሪስዎ እዩ ተልካኒ ብህግደፍ ትኣምን ኢኻ ማለት እዩ። ኣነ ኸ ህግደፍ ሓላፍነት የብሉን፣ ቀታሊ ስርዓት እዩ። ኣብ ጉዳይ ህዝቢ ኤርትራን መጻኢ ዕድል ናይዚ ሃገር ዝን ክውስን ኣይክእልን ይብለካ ኣለኹ። ነቶም ሃገር ዘምፁ ሰባት ቀቢሩ ንሃገር ናብ ኢትዮጵያ ንክምሕላቓ ዝገበሮ ጉዕዞ ኣይቅበሎን ይብለካ ኣለኹ። ስለዚ ኖ ኖ ልኡላውነት ኤርትራ እኮ ኦሮማይ ፈሪሲ ምክንያቱ ወይ ህግደፍ ኣፍሪስዎ እዩ ተልካኒ ብህግደፍ ኣሚንካ ኣለኻ፣ ህግደፍ ተቐቢልካዮ ኣለኻ። ህግደፍ ትቃወሞ ተሊኻ ህግደፍ እንተ ደኣ ልኡላውነት ተፍርስ ኮይኑ ልኡላውነት ከየፍርስ ጠጠው ክትብል ኣለካ። ዓደቦኻን መሬትካን ባይቶኻን ከይዕረኻ ባይቶ እንዳማትካ ከዓ ከተዕሪ ከም ዘይትኽእል ከዓ ደጊመ ክነግረካ ደሊ። መጀመርያ ሰብ ገዚኡ እዩ ደዕሪ። ዓድኻ እታ ክስታይ ከማን ሊሚት ትሓተኒ ኣላ፣ እታ ልዕሊ 3 ሰዓት ኢና ጌርና መስለኒ። ስለዚ ንሳ እያ ክብሎ ደሊ። ሕጂ እውን ንፁር እዩ መንገድና። ሓደ ናይ ናፅነት ሕቶ ልዕሊ 30 ዓመት ዋጋ ከፊሉ ዝተመለሰ ሕቶ ኣለና። ዲክታተራዊ ስርዓት ኣለና። ኣብ ኢትዮጵያ ከዓ ፍፁም መላኺ ተላዒሉ ኣሎ። እዚ ሓይሊ እዚ ከዓ ክንቃለስ፣ እዚኦም ፅምዶ ፈጥሩ ኣለዉ። ንሕና ከዓ ምስቲ ምእንቲ መንነቱ ዝቃለስ ዘሎ፣ ምእንቲ መሬቱ መፃኢኡ ዝቃለስ ዘሎ ህዝቢ ትግራይ ክንቃለስ ኢና። ማይን ፀባን ኮይና ፅባሕ ንጎ ከዓ ሓያል ከባቢ ክንፈጥር ኢና። ኣብ ፅልኢ ህዝቢ ትግራይ እትድኮን ኤርትራ ግን ኣይክትህሉን እያ ድሕሪ ሕጂ። I can guarantee ኣብ ኤርትራ ዝመፅእ ሕጊ ንማንም ሰብ ብተፈጥሮኡ፣ ብትውልዱ፣ ብዘርኡ፣ ብሕብሩ፣ ብቀለሙ ዘየቆናፅብ ሕጊ ግን ክንተክል ኢና። እዚ ከዓ ዝነበረ ሕግና እዩ። ስለዚ ሕጂ እውን ነቲ ዓትዒቱ ሒዝዋ ዘሎ ነቲ ዓዲ ሰይጣናዊ ስርዓት ንእለዮ። ምስ ህዝቢ ትግራይ ጠጠው ኢሉ ዝቃለስ ዘሎ ሓይሊ ድማ ፅምዶ ንፍጠር፣ ብዘይ ዝኾነ ይኹን ዕቃበታት። ኣብዚ ባሕሪ ዶ መስመር ዶ ዶብ ዶ ገለ ዝበሃል ኣየድልዮን እዩ ሰዓት። ኣብዚ ሰዓት እዚ ቀተልቲ ስርዓት ኣለዉ፣ ንቃለሶም። ፅባሕ ንጎ ንህዝቢ ንግደፈሉ። ሰብ ረብሓ እንተቐሚጥካሉ ረብሓና ከራኽበና እዩ። ንዑ ከዓ ክንፅዕረሉ ኢና። ፅልኢ ክጠፍእ ምዃኑ ግን ተኣማሚነ ክነግረካ ይደሊ። ፅልኢ ተዘይጠፊኡ ክንነብር ከም ዘይንኽእል ከም ሃገር ግን ክንፈልጦ ኣለና። ዶብና ሓደ ሕጂ ዝገበርና ጌርና ንሓደ ሕብረተሰብ ናብርኡ ጥፊእናሉ ባላሽናሉ ዶብና ሓንፂፅና ክንነብር ኢና ከም ኤርትራውያን ኣይከውንን እዩ፣ ክቕፅል ኣይክእልን እዩ። ስለዚ እቲ ቀዳማይ ዕላማና ነዚ ዘይንቡር ዝገብር ዘሎ ስርዓት ንእለዮ፣ ሓቢርና ከም ማይን ፀባን ንቃለስ፣ ለውጢ ነምፅእ፣ ተረፈ ንህዝቢ ንግደፈሉ። Thank you. Thank you ተሜ ሓወይ፣ ሙሉእ ምሸት ኣምሲና። ብጣዕሚ ኣነ ካባኻ ዝወሰድኮ ብዙሕ ነገር ፅቡቅ ኣሎ። ብዙሕ ነገር ከዓ ብሕጂ ካልኣይ ግዜ ክንዘራረበሉ ወይ ከዓ ክንካትዓሉ ዝመፅእ ኣጀንዳታት ብዙሕ ነገር ኣሎ። By the way ግን ኣብቲ ቀደም ዝነበረ ዓንቶይ ገሊፅካ ነርካ፣ ኣብ ናተይ ናትካን ዝነበረ ቁሩብተይ ምፍሕፋሕ፣ ኣነ ፖለቲካ ክሪኦ ከለኹ ብጭቡጥ ማለት እዩ መንደቕ ኣይኮነን። ፖለቲካ ካብ ግዜ ናብ ግዜ ዝቀያየር እዩ። መትከል እዩ ዘይቅየር። ኣነ ንስኻን ብመትከል ኣይኮናን ተፈላሊና ነርና፣ ፖለቲካ ኢና ተፈላሊና ዘለና። ሕጂ ግን ኣብ መትከል ኢና ተራኺብና ዘለና። ኣነ ነዚ ናይ ትግራይ ብሂወት እየ ዝኸዶ። ምክንያቱ ፖለቲካ ረብሓ እንተኮይኑ ንህዝቢ ትግራይ ብክልተ እየ ዝሪኦ። በቲ ሓደ ፖለቲካዊ ረብሓ ሪኦ፣ በቲ ሓደ እቲ ዝቐረበ ሓወይ ሲና እዩ። ኣነ ዓዲ ኣምሓራ ከይደ ኣምሓራ ጡብ ኣደይ ዝቆረፀለይ ዳ እምበር ናይ ኣምሓራ ቋንቋ ይፈልጥ፣ ባህሎም ኣይፈልጥ፣ ክብሮም ኣይፈልጥ። ኣነ ምስ ተጋሩ እየ ዓብየ። ተጋሩ ንዓይ ኣሕዋት እዮም። ኤርትራውነቶም ኣሚኖም ዝሓለፉ ተጋሩ ኣነ ፈልጥ፣ ኣብ ባፅዕ ተሰውኡ ዝሰንከሉ ፈልጥ፣ ንዖም እየ ዝፈልጥ። ኣነ ንዖም ክሒደ ንጎንደር ገጃም ከይደ ትፈይ ዝልሕሰሉ ኣብነት የብለኝ። ጆን ብላክ ዝበሃል ከዓ ነብሱ ኣሚኑ ዝኸይድ ምሽ ኣለካ፣ ከምዚ ኣንነት ዘይኮነ ኣያታተይ ነዛ ሃገር እዚኣ ሓሊፎም ነዛ ሃገር እዚኣ ቢሎም ዘኽቲመ ዝነብር ዘለኹ ሰብ እዩ። ተረዲካ ኣሎ? ሕጂ ትግራዋይ ስለ ንትግራዋይ ትግራዋይ ከይትበሃስ ሓደ ወዲ ሰንዓፈስ ትግራዋይ ከይበሃልሲ ካብ ደቂ ሰንዓፈስ ወዲ ሓማሴን ይቐርበኒ ኢሎም ዝዛረቡ ሰባት ኣለዉ። ብጣዕሚ እዩ ዝገርመካ። ውፋራ ከይበሃል ወይ ወዲ ሃገር ዘበ ይበሃል እሞ ከዓ እቲ መንነት እቲ ታሪክ ኣብኦም እዩ ዘሎ፣ ኣብቲ ህዝቢ ሰንዓፈ እዩ ዘሎ እምበር ህዝቢ ኣስመራ ከም ዝበልካዮ ካብ ዝተፈላለየ ቦታ መፂኦም ዝቕመጥዋ ደኣ እምበር ገለ ባህሊ ካብ ባህሊ ዝወፁ ጣልያናዊ እንግሊዛዊ ሓዋዊሶም ዝዛረቡ ሰባት ሕብረተሰብ እዮም ዘለዉ። I'm sorry to say that፣ ምክንያቱ ዛዕባ ካልእ ስለ ዝኾንካ ክትንከፍ ኢኻ። እቲ ሓቂ ናተይ እሱ እዩ። ሕጂ እንታይ ክብለካ ደልየ ተሜ፣ ንሕና ህዝቢ ትግራይ ክዕወት እዩ። ህዝቢ ትግራይ፣ ህዝቢ ኤርትራ ኣብ ህዝቢ ትግራይ ዝመሃር። ህዝቢ ኤርትራ ኣብ ኣንነትን ትምክሕትን ተባዓጠ። ንሕና ንሱ ኣነ ከምዚ ዶ ሱዳናውያን ጀልፋፋት ዓጋመ ተጋሩ እንዳበለ ዝኸደ ኣብ መጨረሻ ኣብ 21 ክፍለ ዘመን እቲ ዝሓሰረ ጉልባቡ ተቐልዐ ዓዱን መሬቱን መረበቱ ገዲፉ ዝሃደመ ኣብ ኣውሮጳ መፂኡ ባኒ ፃዓዱ ዝምን ተገደደ ሕብረተሰብ እዩ። ሕጂ እንታይ ህዝቢ ኤርትራ ካብ ህዝቢ ትግራይ ክመሃር ክኽእል ኣለዎ። ህዝቢ ትግራይ ማለት ኣብ ዓለም ኣብ ኣፍሪቃ ግደፎ ኣብ ዓለም ሰነዳት ሒዙ ዘሎ ሕብረተሰብ እዩ። ምስ ሰለስተ መንግስቲ ተዋጊኡ ተጋሩሲ ነንሕዶም ኣብ ፖለቲካ ፈላለዩ ነይሮም ምስ ቅድም ወያነ ከሎ ሓንቲ ኣደ ትግራይ ምስ ተተንከፈት ብዛዕባ ትግራይ ምስ መፀት ከም ንህቢ ኣብ ሓደ መፅኦም። That's it. That is the way it is. ህዝቢ ዝበሃል እዚ እዩ። ህዝቢ ኤርትራ ካብዚ ክመሃር ክኽእል ኣለዎ። ስለዚ እንታይ ዝብለካ ዘለኹ፣ ተመስገንሲ ንእሳያስ ስለ ተቃወምካ ዘይናትካ ሽም ህቡኻ። ኣነ ዘይናተይ ሽም ህቡኒ። ሓንሳብ ኣፍጋኒስታን ሰዱኒ፣ ሓደ ሓንሳብ ኣቦኦ ሊስትሮ እዩ። ሃዘሞ ከይደ ኣነ ኣዳዕሪ ሓሪሰ ዝበልዕስ ንስሮ ክኾን ኣቦ ኢልካ ክትኣምን መሬት ናይ ኣቦታተይ መሬት መረበትን ኩሉ ጣቂዕታት ዘለኒ ሰብኣይቲ እንታይ ኣለኒ ኣነ ንስሮ ዝኾንኩ? ስለምንታይ የለካ ኣነ ህዝቢ ኤርትራ ዓማፂ ስርዓት፣ ዓማፂ ህዝቢ፣ ዓማፂ መንግስቲ ይፈጥረሉ። ኢድ ፀናሒ ፀናሒ ህዝቢ ኤርትራ እዚ ሕጂ ወሪድዎ ዘሎ ውርደት ኢዲ ኢዲ ሓረስታይ ዝዞሮ እዩ ዝሓፍስ። ህዝቢ ኤርትራ ኣብ 30 20 ዓመት ንሕና ልቢ ንሕና መዓንጣ እናበለ ከይዱ ንህዝቢ ትግራይ ኣንተ ዓጋመ ኣንተ ከም ህዝቢ ትግራይ ማለት ወያነ ክልተ ሚሞሪ እዩ ሰሪሑ። ሓደ ሚሞሪ ርእሲ ሰሪሑ፣ ርእሲ ንዕኡ ትክእዎ። እቶም ወየንቲ 10 ፐርሰንት ከይዶም በሎም፣ ጠፊኦም በሎም። ግን እቲ ወያናይ ዝበሃል ርእሲ ገዲፎም እዮም ከይዶም። ንህለካ እዚ ሕጂ ዝዋጋእ ዘሎ እዩ። ንሕና እንታይ ተሰሪሑ? ኣንነት፣ ትምክሕቲ፣ ኣያታቱ እንዳቀተሉ መፅኦም፣ ንእሳያስ ስእሉ እንዳምለኹ መፅኦም፣ በዓል ሽዱሽተ ፍርንጭት ዶ እሳያስ ንሕና ምስ እንዳበለ ከይዱ ኣብ መጨረሻ መሬቱ ክከላኸል ኣይከኣለን። ስለዚ እታ ናይ መጨረሻ ዝብለካ ቴንክ ዩ። ኣብ ቀፃሊ ኣለና። ህዝቢ ትግራይ ክዕወት እዩ። ኣብ ልዕሊ ህዝቢ ትግራይ ዝተፈፀመ ገበን ግን ኣነ ከም ኤርትራዊ ክነግረካ፣ ከም ጆን ብላክ፣ ኣብ ልዕሊ ህዝቢ ኤርትራ ዝተፈፀመ ገበን ብህዝቢ ኤርትራ፣ ብፍላይ ካብ በቲ ከፊል ህዝቢ ሓማሴን ይኹን ካልኦት፣ we never forget። ኣነ ንፅልኢ እየ ዝምህር፣ ንፅልኢ። ኣነ I'm no politician፣ ኣነ ፖለቲካዊ ኣይኮንኩን። ኣብ ልዕሊ ኣከለ ጉዛይ፣ ኣብ ልዕሊ ህዝቢ ትግራይ፣ ኣብ ልዕሊ ህዝቢ ኣከለ ጉዛይ ዝፈፀምዎ ገበን ኣለዎም። ቅንፀላ ብመልሓስ፣ እዞም ዓጋመ ዶ፣ እዞም ቆማላት ዶ፣ እዞም ከምዚ እናተባሃለ፣ we never forget that። ስለዚ ፅባሕ ንግሆ ንዓይ ኣነ ሓንቲ ነገር ክነግረካ፣ ካብ ህዝቢ ሓማሴን ህዝቢ ትግራይ ንዓይ ዝቐርበኒ። ህዝቢ ትግራይ የኽብረኒ። ህዝቢ ትግራይ ፀገም ኣለኒ፣ መሬቱ ይሂበኒ፣ ንታሪኸይ ይኣምነሉ፣ ንስዋኣት ኣሕዋተይ የኽብረለይ። እሱ እቲ ንዓይ ዝቐረበ ንመፃኢ ወለዶ መንፀፍ ዝኾነኒ ሕብረተሰብ ህዝቢ ትግራይ እዩ። ብዘይ ቃል ዓለም እየ ዝዛረበካ። ኣነ ካብ ነስመራ ዝኸይድ በዚ ገይረ መቐለ ገይረ ኣብ መቐለ ዓንዲረ ብዛላምበሳ ገይረ ኣከለ ጉዘታይ ቀረባ ዓቴተይ ድቕድቕ እብል። እንታይ ኣለን እታ ኣስመራ ዝኣትዋ? ሰይኻ እያ ንዓይ። ኤርትራ ትበሃል ንዓይ ሰይኻ እያ፣ ሰይኻ በቃ፣ ከምዚ ኣለርጂ ገይራትለይ። ምክንያቱ ኤርትራዊ ብኤርትራውነት ጥራሕ ነብር፣ ብኣንነት፣ ብትምክሕቲ፣ ፍትሽ ተቢልካዮ እታ ልቡ ግን ዋላ ሓንቲ ዘይብሉ። ዋላ ሓንቲ። ስለዚ እዚ እዩ ምኩ ሕብረተሰብ ጥፍኣት እዩ ዘቐድም። ዓማፂ ሕብረተሰብ ዓማፂ ስርዓት ፈጥረሉ። ህዝቢ ትግራይ ክዕወት እዩ። ህዝቢ ትግራይ ንዓና ፀላኢና ኣይኮነን። እዛ ብፅልኢ ህዝቢ ትግራይ ዝተደኮነት ኤርትራ ከዓ ክትፈርስ እያ፣ ፈሪሳ እያ ከዓ። ሽማ ከማን ክትቀየር እያ። ብፍላይ እታ ኣስመራ ትበሃል ክትቀየር እያ። ተራበራ፣ ጎቦ ተራበራ ክንዳ ኢና። እዞም ኣንነት ኣብኡ ዘለዉ፣ እቶም ሕብረተሰብ ኣብኡ እዮም ዘለዉ። ስለዚ የቐንየለይ ተሜ ሓወይ፣ ሰሰናይ ንዓኻ፣ ግርም ተታንቲና፣ ዝኾነ ነገር ተሪፍካ ግን ክበካ። ቴንክ ዩ። ኣብ መወዳእታ ንኣሽቱ ነጥብታት ከቐምጥ ደሊ። ህዝቢ ኤርትራ ሓንቲ ምኽሪ ኣላትኒ ንዓኻ። ካብቶም ናይ ሓሶት ሓድነት ክሰርሑ ዝፍትኑ ሰባት ተጠንቀቕ። ኣስላማይን ክስታናይን ብምእካብ ሓድነት ኣይስራሕን እዩ። መታሕትን ከበሳን ብምእካብ ሓድነት ኣይስራሕን እዩ። ሓድነት ኢልካ ስለ ዝዘመርካ ሓድነት ኣይስራሕን እዩ። ስለዚ ሓድነት ማለት ንናይ ሓባር ረብሓ ብሓባር ምጉያይ ማለት እዩ። ስለዚ ካብቶም ናይ ኢሳያስ ብዘይፍለ መንገዲ ናይ ስርዓት ህግደፍን ብሙስሊነት ሓድነት ዝሰርሑ ሰባት ክትጥንቀቕ ኣለካ። ስለዚ ረብሓኻ ኣብ ትረኽበሉ ዓቕምኻ በርክት ክብሎ ደሊ። ካልኣይ በዚ ኣጋጣሚ ክገልጾ ዝደሊ ንህዝቢ ኤርትራ እንተልዩ፣ ንሕና ምስ ህዝቢ ትግራይ ሓቢርና ክንቃለስ ኢና ንብል ዘለና። ነቲ ህግደፍ ዝበሃል ስርዓት ይቃለስዎ ስለ ዘለዉ ኣይኮናን። ምስ ህዝቢ ትግራይ ሓቢርና ክንቃለስ ኢና ንብል ዘለና ምኽንያት ኣብ ቀጻሊ ናይ ሓዋሩ ሽግርና ክፍታሕ እንድሕር ኮይኑ ሓቢርና ክንነብር ስለ ዘለና ጥራሕ እዩ። ስለ ዘይንፈላለዩ። ኣብ ህግደፍ ዘለኹም ኤርትራውያን፣ ኣብ ኢሳያስ ተመርኪስኩም ትኸዱ ዘለኹም ኤርትራውያን መራግእቲ የብልኩምን። ፈጺሙ መራግእቲ የብልኩምን። ኣብዛ ሃገር እዚ ጽባሕ ንግሆ ዝኾነ ነገር ተዛሪብኩም ጥብቅና ክወጻልኩም ዝኽእል ስነ ሓሳብ የብልኩም። ካብዚ ዝኸፍእ ተርእዮ የለን። ህዝቢ ኤርትራን ህዝቢ ትግራይን ድማ ክስዕረኩም። ነቶም ብህይወት ዘርከብናልኩም ኣብ ሕጊ ከነቕርበኩም ኢና። ነዚ ብምሉእ እትርእይዎ ዘለኹም ተግባርኩም ድማ ማዕረ እዩ ዝኸውን፣ ተመጣጣኒ ክትፍረዱ ኢኹም ኣብ ቅድሚ ክልተ ህዝቢ። ስለዚ ሕጂ እውን ብትምክሕትን ፈኸራን ዝኸይድ የለን፣ ብግብሪ ክስራሕ ኣለዎ። ብግብሪ ክንሰርሕ ተበጊስና ኣለና። ነዚ ብግብሪ ክሰርሕ ተበጊሱ ዘሎ ሓይሊ ድማ በብዓቕምና ንሓግዞ። ኣብ ሰዓት እዚ እትርእይዎ ኣለኹም፣ ህዝቢ ትግራይ ከም እንኮ ከም ዑንቂ ብኩሉ ተኸቢቡ ግን ከዓ መኪቱ ዝወፀ ፅንዓት ስለ ዘለዎ እዩ። ከም ወትሩ ሕጂ እውን ፅንዓት ንግበር፣ ሓቢርና ንቃለስ፣ ናይ ሓባር ከባቢ ናይ ሓባር ውሕስ ቦታ ክንሰርሕ ድማ ክንሰርሕ ክላበወኩም እደሊ። ልዕሊ ኩሉ ደጊመ ደጋጊመ ካብ ኣጉል ሓድነት ተገላገሉ። ናይ ኣጉል ሓድነት ረሓቑ። እዚ ባንዴራ ሓዊስካ፣ ሙዚቃ ሓዊስካ፣ ብሄራት ሓዊስካ ዝግበር ሓድነት ሓድነት ኣይኮነን። ሓቀኛ ሓድነት ውሕስነት ህዝብን መጻኢ ዕድል ናይ ህዝብን ናይ ሓባር ረብሓን ምስ ተቐምጥ ጥራሕ እዩ። ናይ ሓባር ረብሓ ዘይብልካ ብሓንሳብ ስለ ዝሳዕሳዕኻ ሓድነት ፈጢርካ ማለት ከም ዘይኮነ ክንመሃር ኣለና። ኩሉ ግዜ እናተጓዳእና ንነብር ከዓ ንሳ እያ። ሕጂ እውን ሓድነት ናይ ማእኸል ሓበራዊ ረብሓ እዩ። የቐኒየለይ ጆን ሓወይ፣ ዝሃብካኒ ዕድል ደጊመ የመስግን። ቀጻሊ ክንራኸብ ተስፋ ገብር። ብዓብዩ ኣብቲ ግብራዊ ስራሕ ብሓደ ኣለና። ፍልልያት ክህሉ ንቡር እዩ። ዋና ነገር ግን እዚ ክልቲኡ ህዝቢ ከመይ ገይሩ እዩ ኣብ ቀርኒ ኣፍሪቃ ሰላም ረኺቡ ቤቱ ሒዙ ባይቱ ሒዙ ሓቢሩ ይነብር፣ ሓያል ህዝቢ ኮይኑ ወፅእ ክንሰርሕ ኢና። ናይ ኩልና ቃልሲ ፅቡቅ ኣጋጣሚ እዩ። ቴንኪዩ፣ የቐኒየለይ። በዚኣ ኣይ ሆፕ ተሜ ሎማዓንቲ ተሓጒስካ ክትኮን ተስፋ ኣለኒ። ፅቡቅ መደብ ነይሩ። ብጣዕሚ። ቴንኪዩ፣ የቐኒየለይ። ቴንኪዩ ሶ ማች። ደሓን ዋዕል። ቴንኪዩ፣ ቴንኪዩ ተሜ። ቴንክስ። ኦኬ፣ እሞ እዚኣ እያ ነይራ ናይ ሎማዓንቲ። ኣብ ቀጻሊ ስጋብ ንራኸብ ጆን ብላቲኖ ዘማሳዊሎ እዚኣ ክጋብዘኩም እየ። ሰሰናይ ንዓኹም ሰንበት እዩ ሎማዓንቲ። ኢንጆይ ክትገብሩ ምእንታን ህዝቢ ትግራይ፣ ህዝቢ ትግራይ። ህዝቢ ትግራይ ክበሃል ከሎ ውሽጢ ትግራይ ወረ ንብሬ ልባይ ታሕጓስ ትግኢራ። ወዲ ትግራይ ክበሃል ከሎ ትናንትና ወረ ንብሬ ልባይ ታሕጓስ ትግኢራ። ህዝቢ ትግራይ ነጋሲ ነጋሲ ኣማእዚንካ መራሕን ገና ሞርማ ውሕድን ብግስና ሃለኻ ኮንካ ድንፋስ ሽንኳይ ንሰብጉ ኣለኒ። ህዝቢ ከም ሓደ ሰብ ሓደ ይፅዋዕ፣ ከም ሓደ ይሕሰብ ሓደ ይሕሰብ። ዕረ ተኣምርን ማዕርነት ክብሩ ሕልፊ ዘይደልን ወይ ክንሕልፍ ዝገብር ንኸይከብድ ካን ተኣምር ንዝፈልጦ ሕልፊ መሪት ናይ ማዕርነት ብዕሪ። ንትንቢተ ኦሪት መላኣዩ ኣፉ ደጊመ ይሓልፍ ዘየምሕላፍ ኣይገርፈና ሎሚ ከይተማርቀና መን ሞሒዙ ክኸድ ሰዋና ኣለና። ሕሉፋት ኤርትራውያን ጋሕ በሉ፣ ጋሕ ትበሉ ኢኹም፣ ጋሕ ማዘር ፋካ። ንስኻትኩም ዝሕለፍናዮ ግዜና እንታይ እዮም ዝኸውን? ውሽጢ ትግራይ ወረ ልባይ ታሕጓስ ትግኢላ። ወዲ ትግራይ ክበሃል ከሎ ትናንትና ወረ እታ ሸታቲት ዓድኹም ከዓ ተወቀጥዋ ስንኹም። ኤርትራ፣ ኤርትራ፣ ኤርትራ ክንብል ዕድሜና ሙሉእ ከይና ባዶ፣ ባዶ ተሪፍና፣ ባዶ። እንግዳ ሓሲብና ነፈልማዊ ወበቃል ታሪክ ዝተዛባዊ ማይ ፈለግካ ጥበብ ያረዳዊ ከይፈለጥካ ዘርኣይ ኣይቆማዊ መረባኻ ይነጥሮ ሊቅነት መዓድኻ የኸውን ጅግንነት። ቀያሕትን ጸለምትን በዓል ገሬ በዓል መሓመድን በዓል ገሬ በዓል መሓመድ እንሀሎ እንደዛ ምትቕብስ። ህዝቢ ከም ሓደ ሰብ ሓደ ይፅዋዕ፣ ከም ሓደ ይሕሰብ ሓደ ይሕሰብ። ዕረ ተኣምርን ማዕርነት ክብሩ ሕልፊ Thank you, thank you, thank you ሙሉጌታ ካሕሳይ። የቐንየለይ ጽን ኢልኩም ምሳይ ዝወዓልኩም ሰንበት ሎማዓንቲ ኢንጆይ ጌርኩም ክትኮኑ በዚ ኣጋጣሚ I hope ሎማዓንቲ ተሓጒስኩም ክትኮኑ። ተመስገን ካሕሳይ ምስ ቻለንጅ ክንገብሮ ዝወዓልና ማለት እዩ። ኣብ ቀጻሊ ከምዚ ኢና ክንርኢ። ካብ ሎሚ ሙስሊነት ዝበሃል ክተርፍ ክኽእል ኣለዎ። ንዓና ዘርብሑና ሕብረተሰብ ክንጽጋዕ ኢና። እቶም ዘየርብሑና ከዓ ከምቲ ንሳቶም use and throw ከምዚ ኮንዶም ተጠቒሞም ደርብዮምና ኣያታትና ኣብ ጎቦታት ሳሕል ተሪፎም ኣማውትና እዮም ነይሮም ኣያታትኩም ኢሎምና ኣለዉ። ዳዚ ተማሂርና ኣለና። ካብ ሎሚ ብዛዕባ እዛ መበለት ሸርሙጣ ዝኾነት ሃገር ኤርትራ ትበሃል ኩሉ ዝሸነላ ሓሳብ ዝበሃል ነገር የብለይን። ዓሌተይ ባዕለይ ዝጎየኹላ እሾኽ ጋባት ተወጋኹላ ሓመድ ዝለሓስኩላ ሕሉፍ ሓሊፎም ሎሚ ሕሉፋት ኤርትራውያን ኮይኖም ንሳቶም ደቀባት ንሳቶም ደቀ ንሕና ከዓ ኣብ ጓኖት ዝመፃና ሎም ብዛዕባ እዛ ሃገር እዚኣ ዝሓትወሉ ኣብነት የብልን። ኦረዲ ፈሺላ እያ ኤርትራ ወዲቓ እያ። ቀደም ኣብ መሳባ ኣብ ህዋ ትነብር ነይራ፣ ሎሚ ግን ኣብ ቀያ እያ። ንሕና ብዛዕባ ህዝቢ ኢና ንሓስብ። እቲ ዝመርፆ ሕብረተሰብ ከዓ ህዝቢ ትግራይ፣ ህዝቢ ትግራይ ንዓይ ጎረቤተይ ጥራሕ ዘይኮነ ናይ መፃኢ ሓወይ፣ ኩሉ ነገር ንመፃኢ ንገብሮ ነገር እዩ። ስለዚ እዚ ቀልዓለም ትግራዋይ ከይብሉኒ ትግራዋይ እንታይ ዲኻ ክትረኽቦ ማዘፋከር ትግራዋይ ስኻ ክትረኽቦ ሎሚ ትግራዋይ መንነት ትግራዋይ ክትረክብ ስኻ ኤርትራዊ ዜግነት ሒዝካ መንነት ክትረክብ ትግራዋይ ትግራዋይ ማለት ኣብ ሓደ ርእሲ ክልተ መልሓስ ዘይዛረብ እንዳረስሐ እንዳቆመለ ሃገሩ ዝትክእ ንመንነቱ ዝወድቕ እዩ። እስኻ ኸ ስፓጌቲ ናይ ጣልያን እንዳበላዕኻ ቋንቋኻ ብዕሊ ቋንቋኻ ክትመልኽ ዘይከኣልካ ማዘፋከር ኣብ ሓደ ርእሲ ክልተ መልሓስ እንዳተዛረብካ ትነብር ዝነበርካ ኣብ 21 ክፍለ ዘመን ንሃገር ኣይኮነን ነውራጃ ኣይኮነን ነታ ቃጢዕ ዓድኻ ክትከላኸል ዘይትኽእል ሕብረተሰብ ኢኻ። ኣብ ኣንነት ትምክሕቲ እዩ። ንሕና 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 መጨረሻ እዚኣ ኮይና ውድቀትካ። ስለዚ ጽንዓት ሃብካ ህዝቢ ኤርትራ ጽንዓት ሃብካ። ብፍላይ እቶም ደንቢያውያን ብፍላይ እቶም ደንቢያውያን everybody knows መን ኢኹም ንስኹም ስለምንታይ ከምኡ ጌርኩም ሎሚ ኣብ 21 ክፍለ ዘመን ፈሺልኩም እዩ። ኣብ ተብፅሖ ነገር የለን። እታ ሓንቲ ጠልጠል ርእስኹም ኣዴታትኩም ንእሳያስ ኣምሊኸን ሞት ክናና መይተን ንስኻትኩም ከዓ ፎሎወርስ ናታ ኢኹም ናይ ኣዴታትኩም እዮም። ኣሕዋትኩም ከዓ ኣምሓሩን ገለን ፃወትሉን ኣለዎም። እንተ ንሕና ግን ውልድ ክንብል ከለና ካበይ ናበይ በዓል መን ኢልና ስለ ንሓተን ጥንቅቕ እየን ዝብላ። ከምዚ ናትኩም ኣይኮናን። ጅማተን ተበትኻ ጅማት ኣይኮናን ንሕና። ምስ መን ንኸዳ፣ ምስ መን ንቐርባ፣ they know that። ስለዚ እተን ጅማተን ተበትኻ ርእሲ ዘይብለን ኣዴታትኩም ኣሕዋትኩም ምስ ኣምሓሩ ክናፋነፋ እዮም። ካብ ቀደም ንፍኑፋት ኢኹም። ደንብያ፣ ረ፣ ናናይ፣ ረ፣ ናናይ፣ ናናናናይ። ሓንቲ ክዕለኩም እዩ። ሓንቲ ደንብያዊት እያ። ትግርኛ፣ ኣምሓርኛ ኣይትኽእልን እያ። ካብ ዝገርመኩም ኣምሓርኛ ዝበሃል ኣይትኽእልን እያ። ሕጂ እንታይ ኢላ መሲልኩም? ፍቕሪ ገለ ምሂርዋ እዩ። ሓንቲ ናይ ብዙነሽ በቀለ ደርፊ ኣብቲ ገዝኡ ወሲዱ ንይኽ ሓድራ እሞ፣ ሕጂ እታ እሱ ኸዓ ዓብዪ እዩ፣ ብዕድመ ዓብዪ፣ ወዲ 40፣ ኖ፣ ኖ፣ ወዲ 60 ገለ ዓመት እዩ ዝኸውን። ሕጂ ናይ ቀደም ደርፊ ዝሰምዕ፣ እሳ ኸዓ ደንብያዊት እያ። ኣብ ዞባ ዓንሰባ ታሕታይ ጋሽ ባርካ በጊዕ ገለ ኢላ ዝዓበየት እምበር ኣምሓርኛ ዋላ ሓንቲ ኣይትፈልጥን እያ ካብ ዝገርመኩም። ሕጂ እንታይ ወሊዕላ? ብዛዕባ ፍቕሪ እንተተረድኣ ኢሉ እዩ። ከምዚ ኣዝማሪኖ፣ ከምዚ ማለት በዓል ጆን ብላክ ርእሲ መሲልዎ ይመስለኒ። ኣምሓርኛ እንታይ ወሊዕላ? ናይ ብዙነሽ በቀለ፣ እኔን ሳላስበው ውጥን ሳይኖረኝ የሚያስለቅስ ፍቅር በድንገት ያዘኝ። እኔ ሳላስበው ውጥን ሳይኖረኝ። ሕጂ ከም ትኽእል ኮላ፣ እንታይ ትብል ኣላ? እቲ ቋንቋ ኣይትፈልጦን እያ። እቲ ሙዚቃ ጥራሕ እያ ትሰምዖ ዘላ። ዝሓወይ፣ እዛ ደርፊ ድምፃ ክትጥዕም እንታይ እያ ትብል ዘላ? ሕጂ ትራንስሌተር ሓንቲ ትግርኛ ትዛረብ ከም ጓል ዓንሰባ፣ እዘን ሳዕሪ ብላዕ ዝኾነ መልሓሰን ሓንቲ ምፅያ፣ እሳ ቁሩብ ኣምሓርኛ ትኽእል እያ። እኔ ሳላስበው ውጥን ሳይኖረኝ የሚያስለቅስ ፍቅር በድንገት ያዘኝ። ኣነ ከይተረድኣኒ ከሎ፣ ዘንብዕ ፍቕሪ ሒዝኒ ገለ መታት እዩ ዝብል ዘሎ እሞኒ፣ ኣፍቂርክዮ ዲኺ ነዚ ትራንስ? ዋይ! ተውሳኻይ! ንደቂ ዓደይ ጋሽ ባርካ ከማን ኣየፍቀርኩን፣ ምሽ ነዚ ድርባይ ኣምሓራይ። ኣነስ ቆልዓ ኢለ እየ ኣትየ፣ ተልይዎ ግን ዘለዎ ከዓ የብሉን፣ ጥንቁቕ እዩ ገለ ኢላ ገዲፋቶ ከይዳ ንብለኩም። ስለዚ እንታይ እየ ዝብል ዘለኹ ኣነ? እቲ ናይ ኣምሓራ ተውልድ፣ ምስ ኣምሓራ ክትናፈነፋ ተደሊኽን go on፣ ፀገም የለን። ኣባና መፂኽን ግን ንሕና ምስ መን ንፋረ፣ ምስ መን ንዋለ ስለ ንፈልጥ፣ ሓቲትካ ሓታቲትካ እዩ። ስለዚ ሎማዓንቲ የቐንየለይ ጽን ኢልኩም ሰማዕኹምኒ። ሰሰናይ ንዓኹም። ኣብ ቀጻሊ ኸዓ ሓደሽቲ ጋይሽ እንዳምጻኹ፣ እዚ ኤርትራውነት ኣብ ትምክሕቲ፣ ኣብ ጽልኢ ህዝቢ ትግራይ ዝነበረ ኤርትራውነት ሎሚ ክስበር ኣለዎ። ዳርጋ ኦረዲ ሰይርና ኢና፣ ጸላእትና ኣፍሊጥናዮም ኣለና። ካብ ሕጂ we are not thinking about land. I'm thinking about my people. ኦረዲ እዛ ሃገር እዚኣ ከይዳ እያ ሕጂ ተሰኒዓ፣ ስንዕቲ ኮይና፣ ምርኩስ ሒዛ ከም ኢላ ተሪፋ እያ። እዚኣ እንዳበልኩ ሰሰናይ ንዓኹም። ጆን ብላኪኖ from ማሳዊኖ። ቲስ ቲስ፣ ኣብ ቀጻሊ የራኽበና።